السلام عليكم ورحمة الله وبركاته. أيها الأشراف والأحرار. ሕፉንት፣ ها؟ ሕፉንት፣ ሕፉን። أنا بكل وضوح تتهاجم، بكل وضوح، بكل وضوح. عليكم السلام ورحمة الله وبركاته. عقبة أبتس. بكل وضوح ክዛረብ يعني. ኣነ ወዲ ሓጂ ንዓይ ዝምልከት እዩ፣ ርእይቶ እየ ክህብ። ኣነ ሓራ ግዜ ክህብ እየ፣ ሓደን ክልተን ክንብል ኢና። ብትግርኛ እየ ክዛረብ። ትግርኛ እየ ዝዛረብ። ትግርኛ እየ ክዛረብ። عليكم السلام والرحمة والبركة. የሕዋት፣ ምስልምና ኩን፣ ክርስትና ኩን፣ ቤንጠ ኩን፣ ተዋህዶ ኩን፣ ከኒሻ ኩን፣ ኻትሚ ግባእ፣ ወለላ ገብኣካ ግባእ። ኤርትሪ እንታ ምሽ፣ ኣብ ኤርትርያ ንተሃገየቱ። ኣብ ኤርትርያ ንተሃገየቱ። ኣነይ ኣብ ሓድነት ህዝቢ ኤርትራ፣ ኣብ ሓድነት ይኣምን እየ። ግደፎ ህዝቢ ኤርትራ ገለ ከይኣተና። ኣብ ሓድነት ይኣምን እየ። ኣብ ሓድነት ይኣምን እየ። ኣብ ጉጅላዊ ተጠርንፎ፣ ጉጅላዊ ተጠርንፎ ከምዚ ናይ ተስፋጽዮን ወይ ከኣኒ ከምዚ ሕጂ መጺኦሞ ዘለዉ ጉጅለታት ኣይኣምንን እየ። ኣይኣምንን እየ ኣነ። መጻሕፍቲ ኣንቢብና ወዲናዮ፣ በቃ ክትንኮስ ደሊና፣ በስ ክንትኮስ ደሊና። ሻይዝ። ሃገር ናይ መን እያ ኤርትራ? ናይ መን እያ? ትፈልጥ እንዲኻ ናይ መን እያ? ተማም፣ ናይ ክልቲኡ ሃይማኖታት እያ። ጽቡቕ። ይስማዕ ኣለኹ መጀመርታ? ይስማዕ ኣለኹ ዶ? ይስማዕ ተለኹ ትስማዕ ኣለኻ፣ ሓደ ሓደ ጸሓፉለይ። ሃገር ናይ መን እያ ክትፈልጥ ኣለካ መጀመርታ። ቅድሚ ጉዳይ ናይ ሃገር ምስራሕካ፣ ሃገር ናይ መን እያ፣ እንታይ ዓይነት እዩ ዝነብር ኣብኣ ክትፈልጥ ኣለካ። ሽክራን ዓቕባት ኣብቴስ። ሼር ግበርዎ፣ ሼር። ኣባጽሕዎ ኩሉ። ወዲ ሓጂ ሎሚ ዝበላ ጽባሕ ዳግማይ፣ ድሕሪ ጽባሕ ዳግማይ፣ ከምኡ እንዳበልኩ ቅጽል እየ። ሃገር ናይ ክልተ ሃይማኖታት እያ። ጽቡቕ። ያኽ ንሕና ከም ናይ ህንዲ 800 ሃይማኖት ተዝህልዋና እንታይ ምገበርና? እንታይ ምገበርና? 800 ኣይምነበርና ንሓንቲ ሰዓት እውን። ኮፍ ኣይንብልን ኣብታ ሃገር። ንሓንቲ ሰዓት ትኸውን። ንሕና ታሪክ ኣለና። ታሪክ፣ ሕሉፍ ታሪክ ኣሎ። ኣብ ጀብሃ ክወስደኩም እየ ሕጂ። ብዙሕ ከይተዛረብና። ኣብ ጀብሃ ክንከይድ ኢና። ተማም። ጀብሃ መጀመርታ እንታይ ነይሮም? ኣስላም ጥራይ ኣይነበሩን። እዎ፣ ጀመርታ ኣስላም እዮም። ግን መን ነይሩ ምሳ? ክርስትያን ነይሮም። ክርስትያን ነይሮም። ኣቦይ ኣነ ጀብሃ እዩ ነይሩ፣ ጀብሃ። ኣኮታተይ ግን ኣንጻር ናይ ጀብሃ እዮም ነይሮም። ህዝባዊ ግንባር ነይሮም። ሕጂ እውን ከምዚ ኣይቅርቀር ኣለኹ ኣነ እውን። ሕጂ እውን ከምታ ናይ ቀደም መቀርቀሪት መጺኣትኒ ኣላ። በዚ ጉጅለታት ወፂአን ኣለዋ። ኣነ ኣብ ከምዚ ሕብዕብዕ ዝብል ሰብ ኣይኮንኩን። እታ ኤርትራዊ እንዴ? ኤርትራ ንሓደ ናይ ክልተ ወይ ሰለስተ ኣርባዕተ ጉጅለ ኮይንካ ንዓኻ ጥራይ ኣይኮነትን ትምልከት። ኤርትራ ንኩሉ ነፍሲ ኤርትራ፣ ዝኾነ ኤርትራዊ ናቱ እያ። ናቱ እያ። ዝኾነ ኤርትራዊ ናቱ እዩ፣ መሰሉ እዩ ክዛረብ ኣብ ኤርትራ። ኣብ ኤርትራ ድላይ ክዛረብ መሰሉ እዩ። ጽቡቕ። ንምንታይ ንሕና ኣብ ሃይማኖት ንእትዎ ኣለና? እቲ ጉዳይ ናይ ሃገርሲ ንምንታይ ኣብ ናይ ሃይማኖታት ፍልልያት ንገብር ኣለና? ስለምንታይ እዩ? ንምንታይ ኣድልዩ? እንታይ ዕላሙ? ብዘየገድስ። ተስፋጽዮን። ጽቡቕ። ተስፋጽዮን እንታይ ዕላሙ? ምቕጥቃጥ ምጥፋእ እዩ። ንኣስላማይ ምጥፋእ እዩ። ፈሊጥናዮ ኣለና። ንሰርሓሉ ከ ኣለና። ናይ ኣስላም ኢልካ ትጥርንፍ፣ ኣስላም ጥራይ ክጋደሉላ እታ ሃገር። የለን፣ ከምኡ ዝበሃል የለን። ከምኡ ዝበሃል የለን። ከመይ ገይሩ ክህሉ እሞ? እታ ሃገር ናይ ኣስላምን ክርስትያንን እያ እንዳበልካ፣ ኣስላማይ በይኑ ክጋደል። ኣበይ ዓዲ ተራእዩ? ኣነ ከም ርእይቶ እየ ናተይ ይዛረብ ዘለኹ። ንዝኾነ ሰብ ኣይውክልን እየ። ንነፍሰይ ጥራይ ዝውክል። ንነፍሰይ ኣነ ክውክል እየ። በስ፣ ጽባሕ ንግሆ ጉድጓደይ ኣነ በይነይ ጥራይ ዝኣትዋ። ምሳይ እቲኦ፣ ምሳይ ዝኣቱ ሓላፊ የብለይ፣ ምሳይ ዘብል የብለይ። በይነይ ክኣትዋ እየ። በይነይ ከኣ ክሕተተላ እየ። ያክ ዋላ እቲ ሃይማኖት ናትና እንታይ ይብል? እቲ ምስልምና ኣስላማይ ኣነ። እወ ኣስላማይ። እቲ ሃይማኖት ናተይ እንታይ ይብል ኣነ? ኣስላማይ መምራርሓ ኣለዎ ናይ ቁርኣን። ንክርስትያን ቅተል ኣይብልን እዩ። ኣብ ክርስትያን ከማን ንኣስላማይ ቅተል ዝብል እቲ ሰብኣይ ኣምፂኡ በርቂቑ ካብ ወንጌል ካብ ገለ ኣይፈልጣን እየ፣ ሽዑ እየ ፈሊጠ። ሕጂ ብዙሓት ሰባት ተዛሪቦምላ እንዲዮም። እዚኣን ጉጅለ ወፂኣን ዘለዋ ብዙሕ ሰብ ተዛሪቡላ። ክርስትና ብፍላይ ማለት እዩ። ንምንታይ ከምዚ ይግበር ኣሎ? ንምንታይ ከምዚ? ፅቡቕ። ኣነ ከም ወዲ ሓጂ ክዛረበላ እንተኮይነ፣ ኣነ ኣብዛ ቅድሜኻ ትሪኣኒ ዘለኻ ደቂ ሓወቦይ ደቂ እኮ የለውን ክርስትያን። ኣስላማይ ኣነ፣ እወ ኣስላማይ። ሕራይ ኣነ ኣብተን ናይ ኣስላም ተጠርኒፈ ከም ወዲ ሓጂ። ከምዚ ወፂአን ዘለዋ ተጠርኒፈ ኣለኹ ኣብተን ናይ እስላም። ምሳኻ ተጠርኒፈ እናኸድኩ ከለኹ ንወዲ ኣኮይ ወይ ንወዲ ሓወቦይ ክትቀትሎም ክትመፅእ ከለኻ ከመይ ክኸውን እየ ኣነ? ንዓኻ ክቅንፅለካ ማለት እዩ። እወ፣ ከምኡ እያ ክትከውን ማለት እዩ። እዋ፣ ምቅታል ማለት እኮ እዩ። ናይ ጀብሃ፣ እቲ ታሪክ ናይ ጀብሃ ካልኣይ ግዜ ክድገም እዩ ማለት እዩ። ከምኡ ዝገበርዎ ማለት፣ ከምኡ ዝሓሳብ ዝነበሮም ማለት እዩ። እምበር ናይ ጀብሃ ኩሎ ነይሩ። ሓንቲ መዓልቲ ግዜ ረኸብኩን ምስዚ እንታይ ሽሙ እምበር ኣደይ ፍረወይኒ ኣላ። ኣደይ ፍረወይኒ ከምፅኣልኩም እየ። ከመይ ከም ዝነበረት ጀብሃ ክርስትያን እስላምን ብሓንሳብ መጀመርታ ሶም ጀሚሮም እወ። ድሕሪኡ ግን ክርስትያን ደቂ ሃገር ምኳኖም ስለ ዝፈልጡ ምስኦም ኣእትዮሞ። ሕጂ ኣነ ዝብላ ዘለኹ በይንኻ ተጠርኒፍካ ኣከለጉዛይ ዶ ሰራየ ዶ ፅቡቕ እዩ፣ ግን ዕላማኻ እንታይ እዩ? ኣከለጉዛይ ሲ ወላ ሰራየ ወላ እዚኦም መፂኦም ዘለዉ ጥርናፋት ናይ እንታይ ሽሙ እንታይ ሽሙ ንምንታይ እዩ? እንታይ እቲ ዕላማ ናትካ? እስኹም ነንባዕልኹም ዲኹም ክትቃተሉ ነንባዕልኹም ትደልዩ ኣለኹም? ወላ እንታይ እዩ? እንታይ እዩ ሽግርኩም? ሽግርኩም እዚኦም ኩሎም ጉጅለታት ትገብሩ ዘለኹም ሲ፣ ኣነ ሕጂ ከምዚኣ ወዲ ሓጂ ጉጅለ ዝበሃል የብለይ። የብለይ። ጉጅለ ኣነ ንዓ ዝምጉስ ጉጅለ ንክልቲኡ ሃይማኖታት ሒዛ ትኸይድ ጉጅለ ጥራይ ንዓ እዩ ምስኣ እዩ ዝኸይድ። ምስኣ እዩ ዝኸይድ። ንክልቲኡ ማዕረ ሪኣ ትኸይድ፣ ምስኣ እያ ትኸይድ። اسكت كذاب ثم كذاب ساكت ما تتكلم. ክትከለም ኣነ ኤርትሪ። ውፃእ፣ ውፃእ ይንዓል ኣብ ኣቡክ። ውፃእ። ፈርትክ። ሻይዘ። ኣነ ኤርትራዊ እየ፣ መሰለይ ክዛረብ እዩ። በስኻ ዝበልካዮ ወላ ካልእ ሰብ ዝበለ ኣይከይድን እየ ኣነ። ኣነ ኣይከይድን እየ። ናተይ ኣለና፣ ኣነ ሓሳብ ናተይ ኣለኒ፣ ኣነ ናተይ ሓሳብ ኣለኒ፣ ናተይ ኣረኣእያ ኣለኒ። ሱቕ ኢልና ሕጂ ኣረኣእያ ክቕይር ኣይኮን። ቀደም እወ ታርጌተይ መን እዩ ክትፈልጥ ኣለካ። ትግርኛ ናይ ኤርትራ ዘይኮንካ ታርጌተይ ኣነ ኩሉ ግዜ ሕጂ እውን ኣጋዝያን። ንኣጋዝያን እናቀተልኩ ከለኹ፣ ንኣጋዝያን እናደብደብኩ ከለኹ፣ ሓደ በዚ ክመፀኒ እንከሎ፣ ኣነ እውን ማለት ወገንነት ዝበሃል የብላን። ሃገር ወገንነት ዝበሃል የብላን። የብላን። ወገነይ ወገንካ ዝበሃል ማፊ ኣይሰርሕን እዩ። ወዲ ዓደይ ወዲ ዓድኻ፣ ወዲ ቀቢላይ ዝበሃል ኣይሰርሕን እዩ። ሃገር ናይ ኩሉ እያ። ብምሉእ ልቢ ዝሰርሓላ ዝተቃለሰላ ከዓ እሱ እዩ ዝረኽባ። ኣምላኽ ይሕግዞ እዩ ከማን። ኩላትና መጠረሽኡ ካብ ኣዳም ኢና ተወሊድና። ሱቕ ኢልና ሕጂ እንታይ ሽሙ ኣይንበር። ካብ ኣዳም ተወሊድና፣ ተማም። عندك شنو في إريتريا؟ حنين في القربة الأفقراكاتو. عندك شنو في إريتريا؟ أنت عندك شنو يا زول؟ أنا دب قدم كدب لا يفقر قل كاليكو وبشؤون وطنية هاقل ليكو كن. كن تهاقل ليكو. መን እዩ ነቲ ሓወይ እስላማይ ዝቀተሎ? መን እዩ ትፈልጥ? ነቲ ሓወይ እስላማይ ዝቀተሎ ህግደፋዊ ስርዓት እዩ። ምስዞም ከዓ ዝሕግዝዎ ዘለዉ ማለት እዩ። ተማም። ህግደፍ እናቀተሎ ከሎ ኣነ ሕጂ ኣነ ዝገበርክዎ ነገር ሓወይ ድዩ ዝሕመላ? ኣነ ዝሰበርክዎ ቤትሮ ናይ መኪና ሓወይ ድዩ ዝሕተተሉ? መን እዩ ዝሕተተሉ? መን እዩ ዝሕተተሉ? መን እዩ ዝሕተተሉ? ኣነ ጥራይ ዝሕተተሉ። እዞም ትግርኛ ከዓ ንብሎም ዘለና ኩላና ኣይንጥርንፎምን ኢና። ኣብታ ጉጅለ ህግደፍ ዘለዉ መራሕቲ ሃይማኖትና ቀዚፎምልና። ክስታናይ ካልእ ንብል የለና። መን እዩ ሓሰውቶም ባዕልና ንፈልጦ። መን እዩ ሓሳዊ፣ መን እዩ ኣቢሉ ንሕና ንፈልጥ ኢና፣ ፅቡቅ ጌርና ንፈልጦም ኢና። መን እዩ እቲ ዝሓሰወ? እቲ ሓላፊ ላዕሊ ዘሎ ክርስትያን እዩ። መን እዩ ግን ጅምጭት ዘሎ? መን እዩ መመሪፁ ዝወስድ ዘሎ? ወዝሕብር ዘሎ መን እዩ? እቲ ሓውና ንዓና እዩ፣ ሓውና። በዝን በዝን ንፅባሕ ንጎ ኣነ ይብለኩም እዩ። ባይነይ ክኣቱ እየ ኣብታ ጉድጓድ። በይነይ ክኣቱ እየ፣ በይነይ ክኣ ዘብለላ። ንፈልጥ ኢና መን እዩ ዝሕስወልና ዝነበረ፣ ንመራሕቲ ሃይማኖትና ዝወሰዳልና ንፈልጥ ኢና። ብኡ ኣመሳሚስካ፣ ብኡ ኣመሳሚስካ እንታይ ሽሙ ክትገብር? ንዓይ ክትጸልኡኒ ኢኹም ሎሚ። መጀመርታ ኣየቅረብኩዋን እምበር ኣነ መርገጺ ናተይ ክነግረኩም እየ በስ። መርገጺ ናተይ ኣነ ኣብ ክልቲኡ። ክርስትያን እንታይ እዩ? ኣበይ ዓዱ? እዚኦም ክርስትያን ናይ ኤርትራ ኣበይ ዓዶም? ታሪክ ተመሊስና ብሓንሳብ ኢና መጺና ከምዚኣ። ኣይትቀድመኒ ይቀድመካ። ብሓንሳብ መጺና። ተማም። እንታዎት ኢና ንሕና? ኤርትራውያን ኢና። ክንደይ ሃይማኖት ኣለና? ክልተ ሃይማኖት። ወዲና። ክልቴና ክንቃለሰላ ኣለና። ክልቴና ክንቃለሰላ ኣለና። ኣነ እንታይ ሽሙ እየ በስ እታ ትስምዓኒ ከውፅኣ እየ በስ። ንዓኻ ዘብሎ የብለይ። መጀመርታ እንታይ ኢኻ ትገብር? መጀመርታ ገዛኻ ኢኻ ተፅሪ። ገዛኻ ምስ ኣፅረኻ ናይ ካልእ ገዛ ከይድካ ኢኻ ተፅሪ። ዓቕሚ ተለካ ማለት እዩ። ገዛ የፅረኽዋን ኣነ ገዛ የፅረኽዋን ፋሕ ኢላ ኣሎ። ከመይ ገይረ እንዳ ካልእ ከይደ ከፅሪ? መጀመርታ ሰብ ንነፍሱ ኸውን፣ ድሕሪኡ ንስድርኡ ኸውን፣ ድሕሪኡ ንሃገሩ ኸውን። ግድነት ኣይኮነን ሃገርካ ክትከውን። መጀመርታ ነፍስኻ ትኽእል፣ ነፍስኻ ተብል። ሕጂ ኣነ እንታይ ዝብል ዘለኹ? ኣነ ምስቲኦም ከም ህዝባዊ ግንባር ንኤርትራ ዘውፅእዋ ከማይ ዝኸይድ። ኣኮታተይ መይቶም እንድዮም። ንምንታይ መይቱ? በረ ፃዕዳ መይቱ። ኩሎም መይቶም። ወዲ ዓፋ መይቱ፣ ገለ መይቱ። እዚኦም ጉጅለታት ተዝህልዎም ነይሩ። እስያስ ኣነ ኩሉ ግዜ ይብለኩም እየ። እስያስ ሓንቲ ፅቡቕቲ ዝሰርሓ እዚኣ እያ። እዚኣ እያ ፅቡቕቲ ዝሰርሓ እስያስ። እንታይ ገይሩ እዚኣ? ወዲ ዓደይ ወዲ ዓድኻ ዝብል ዝነበረ ኣብ ኣንኮሎ ኣብሪስዎ። ኣከለጉዛይ ሰራየ ሰንሒት ኣምፂኻ ዝነበርካ ኣብኡ ናይ ኣውራጃታት እስያስ ባሕቂቁካ። እዚኣ ከዓ ፅቡቕቲ እያ። ከማይ ትመፅእ ናፅነት ሓደ ኢድ ክትከውን ኣለካ። ንምንታይ እዮም ከምዚ ተተሓሒዞም ዘብሉልካ ኩሉ ግዜ? ሓድነት ኣብ መንጎ ኣስላማይን ክርስትያንን ዝፍጠር እዩ። ንበይኑ ኣስላማይ ከዓ ንበይኑ ክርስትያን ዝምልከት ኣይኮነን። ኣብ ሃይማኖት፣ ሃይማኖት ናተይ እዩ፣ ንዓይ እዩ፣ ንዓይ እዩ ዝምልከተኒ። እስኻ ኪድ ቤተክርስትያንካ፣ ኣነ ከዓ መስጊደ ይኸይድ። ከምቲ ቀደም ተኸባቢርካ ምኻድ። ተስፋጽዮን እዚ ግደፎ፣ ናይ ተስፋጽዮን ሽግር የለን። ስለዚ ንሕና ንኤርትራ ክንሰርሕ እንድሕር ኮይንና ኩላትና ኢና ክንሰርሓላ ዘለና። ጉጅለታት በዚሖምና፣ ተበጽቢጽና እኮ። በዚ፣ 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 በዚ ክትኣቱ ኣይትኽእልን ኢኻ። እዚኣ ናጽነት እብለኩም ኣለኹ፣ ኣነ ብህይወት እንተለኹ ክሪኣ እየ። ተሓሊፈ ብህይወት እዚ ቪድዮ ክጸንሕ ስለ ዝኾነ፣ ክርስትና በይንኻ ተጠርኒፍካ፣ ኣከለጉዛይ በይንኻ፣ ሰራየ ሓማሴን ኩለኹም በበይንኹም ተጠርኒፍኩም፣ ጉጅለታት ናይ ሙስሊሚን ናይ ክርስትያን በበይንኹም ተጠርኒፍኩም ትኸዱ ዘለኹም፣ ወላሂ ልዓዚም ኣነ ኣብዚኣ ለይቲ ኣየሕድረኒ። በስ ናጽነት ተመጽአት ዘበት፣ ዘበት ትመጽእ ናጽነት። መጀመርታ ንባዕልኹም ክትወዳድኡ ኢኹም። እስያስ ከኣ ኣብ ናትኩም ምውድዳእ እዩ ክነብር ማለት እዩ። ኣብዚ ንሕና ንገብሮ ዘለና ፋሕ ጭንግራሕ፣ እቲ በቲ ናቱ ይብል፣ እቲ ናቱ ኩሉ ንምንታይ ኣነ ክነግረካ እየ። ኩሉ ዝቃለስ ዘሎ ንስልጣን። ከም ወዲ ሓጂ ጋህ ናይ ልበይ ከፊተ እየ ዝዛረበካ ዘሎ። ኩሉ ዝጎይ ዘሎ ምእንቲ ስልጣን እዩ። ስልጣን ክብሕት። በስ እዚኣ እዩ ዝሰርሕ ዘሎ። ወላ ሓንቲ ስራሕ የብሉን ካልእ። ንስልጣን እዩ በስ። ስልጣን ከኣኒ ንስልጣን ትሰርሕ ዘለኻ ዝኾንካ ኩን፣ ኣስላማይ ኩን፣ ክርስትያን ኩን፣ ኣከለጉዛይካ ኩን፣ ደንከልካ ኩን፣ ሰምሃርካ ኩን፣ ዝኾንካ ኩን፣ ንስልጣን ትጓየ ዘለኻ፣ ወላሂ ልዓዚም ስልጣን ኣይትረክብ፣ ስልጣን ኣይትረክብ። ስልጣን ናይ ህዝቢ እያ ዞ፣ ማ ተዕምል ለይ ሓረካት። ስልጣን ናይ ህዝቢ እያ፣ ብህዝቢ ትቅመጥ ከምዚኣ። ህዝቢ እዩ ዝመርፅ። ንዝተጋደለ ይምረፅ፣ ንዘይተጋደለ ይምረፅ፣ ህዝቢ ባዕሉ ናቱ ኣረኣእያ ኣለዎ። መን እዩ ክመርሓኒ ዝኽእል ኢሉ ህዝቢ ባዕሉ እዩ ዝመርፅ። ወላ ከምዚኣ ናይ ህግደፍ ክትድገም ትደልይዋ ኣለኹም። ማፊ፣ ሕዚ ኩሉ ተማሂርናሉ ኢና፣ ንሰርሓሉ ኣለና። ናይ ቀደም ዲክታቶራት ንዖም እናንበብና ብከመይ ክፈሽል ይኽእል፣ ብከመይ እዩ ምስ ረኣና ከኣ ክፈሽል ዝኽእል ሓድነት ኣብ ክልቲኡ ሃይማኖታት ተጠርኒፍካ ምቅላስ ጥራይ እዩ። ኣነ ኣብዚ ኣብነት ኣለኹልካ፣ ከማይ ከኣ ብዙሓት ኣለዉ። ኣዲኦም ክርስትያን ኣቦኦም ኣስላማይ ማእለያ የብሎምን ኣብ ኤርትራ። እዚ ከኣ እስያስ ዝገበሮ እዩ። እስያስ ዝገበሮ ኣሎ፣ ፍቕሪ ዝገበሮ ኣሎ፣ ካልእ ነገራት ዝገበሮ ኣሎ፣ ናይ ሓደ ክልተ መዓልቲ ጌጋታት ዝተፈጸመ ኣሎ። ኣቦኡ ክርስትያን ኣዲኡ እስላማይ ዝኾነት ንምንታይ ትቕርቅሮ ኣለኻ? ጉጅለታት እናምጻኻ ትፈናጭሎ ዘለኻ እዚ ሰብሲ ብኣይ ዘንብን ቁቲለት ይብል ኣብ ቁርኣን ናትና። ኣብ ምንታይ ዝኣበሶ ነገር ስለ ዘለዎ እዩ ሰብዚ ኣብ መንጎ ክልቲኦም ዝቕርቀር ዘሎ? ኣይ ኣብ ኣዲኡ ኣይ ኣቦኡ ዝኸውን ዘሎ። ደቂ ሓወቦኡ በቲ ብጉራደ ክመጽዎ እዮም። ደቂ ኣኮኡ ከኣ ብጉራደ ክመጽዎ እዮም። እዚ ሰብ ኣብ መን ይኺድ? ኣብ መን ይኺድ እዚ ሰብ? ኣብ ኣቦኡ ይኺድ እምበር። ኣብ ኣቦኡ ከይዱ ከመይ ገይሩ ክጻወሮ እዩ ኣኮታቱ ክቕርዘፉ ከለዉ? ኣኮታቱ ክዝበጡ ከለዉ ከመይ ገይሩ ክፃወሮ እዩ? ወይ ድማ እንዳ ኣኩኡ ይኹን ምስ እንዳ ኣዲኡ ይኹን እንዳ ኣቡኡ እንዳተፀርገፉ ከለዉ ከመይ ገይሩ ክሪኦ እዩ? ከመይ ገይሩ ክፃወሮ እዩ ሰብ እዚ? ኣይክእልን እዩ። ፍፁም ከቢድ እዩ። ከቢድ ከብ ኮነ ብሰላም ዘይንነብር ኩላትኩም ኣብ ሓንቲ እንድሕር ዘይመፀኩም ዋን ኔሽን ዶም ዝብልዋ ዋላ ክልተ ኔሽን ኣይፈልጥን፣ ኣብ ሓንቲ እዚኣ ከይተጠርነፍኩም ኣብ ሓንቲ ከይተጠርነፍኩም፣ ኣብ ሓንቲ ከይተጠርነፍኩም ወላሂ ልዓዚም ናፅነት ኣይትመፅእ። ኣብዚኣ ነንባዕልና እንዳተባላዕና፣ ነንባዕልና እንዳተባላዕና ኣብታ እንዳ ኣረግቶት ክነምርሕ ኢና። ኣነ ሕጂ ከላስ ከምኡ ይርኢ ኣለኹ ምሽ? ከላስ ኣብቲ ናይ ኣረግቶት ተመዝጊበ ኣለኹ። ተመዝጊበ እየ፣ ዞ ቦታ ከይሕዙለይ ተመዝጊበ ኣለኹ። ቦታ እሳ ምዃና ስለ ዝፈልጥ። ንሕና ሓቂ ኩሉ ግዜ ይዛረበኩም እየ። ሓቂ እየ ዝዛረበኩም ዘለኹ። ዝረኣኽዎ እየ ዝዛረበኩም ዘለኹ። ኣነ ኣብ መንጎኦም እየ ዝነብር ዘለኹ ኣብዚ። በስ ኣስላማይ ምስ ኣስላማይ ይከይድ፣ ክርስትያን ምስ ክርስትያን። ወዲ ሓጂ ከዓ ንክልቲኦም ገዲፍዎም። ንክልቲኦም ገዲፈዮም ኣነ። በይነይ ይኸይድ፣ በይነይ ይመፅእ። ወዲኦ ኣለኹ። ክሳብ ሓደ ዘይኮነት በይነይ ይኸይድ። ዘራኽበና ግዜያት ኣለና። ዘራኽበና ግዜያት ኣሎ። ኣብቲ ግዜያት ዘራኽበና ኣብኡ እየ ዝራኸብ ምስኦም። መን እዩ ዝድውለለይ ዘሎ? ይቅበለካ። ሕጂ ክትጸልኡኒ ኢኹም፣ ብዙሓት ኣስላም ክትጸልኡኒ ኢኹም። ኣብታ ሓቂ ጽልኣኒ እያ ዞር፣ ጽልኣኒ መረክ። ክትፈትወኒ ኢለ ድየ ኣነ ኣብዚ ዝመጽእ ዘለኹ? ፍቕሪ ናይ ሃገረይ ደሪኹኒ እየ ዝመጽእ ዘለኹ እምበር፣ ፍቕሪ ናትካ ሒዙኒ ኣይኮነ ኣብዚ ዝመጽእ ዘለኹ። ዝረኣኽዋ ከምቲ ሓውኻ ወዲ ሓጂ ዝረኣያ ዝሰምዓ ከስምዓካ እየ መጽየ። እሂን ሚን ክንበሃል ኢና መጽየ። እሂን ሚን ሽግርና ኣብዚኣ ከለና ሓደን ክልተን ኢልና ብዝከኣለና መጠን ክንገብር፣ ተዘይከኣል ኮይኑ ከዓ ኣብ ኣምላኽ እዩ፣ ረብል ዓለሚን ዝበሎ ይኸውን ማለት እዩ። ኣነ እንታይ ዝብለኩም መስልኩም? ሃይማኖት ኣብኡ ብዙሕ ክንኣቱ የብልናን። ንስኻ ክርስትና፣ ኣስላማይ ሽግር ኣለኩም፣ ሽግር። ኣልሓምዱሊላህ፣ ኣነ ምዚ ሽግራት እዚ ኣይዓበኹን። ኣነ ናይ ክልቲኡ ፍቕሪ እናተቐበልኩ እየ ዓብየ፣ ኣልሓምዱሊላህ። ስለዚ ብዙሕ ዘዛርብ የብልናን። ኣብ መንጎ ክልተ ኣቲኻ ዝዛረብ ነገር የለን። እዚ ክርስትያን እዩ ዶ፣ እዚ ሙስለማይ ድዩ፣ እዚ ቆላ ከበሳ ደጋ ወይነ ደጋ፣ እዚ ሓማሴን ንመንሽሙ ይጸሊ፣ ንኣከለጉዛይ ይጸሊ፣ ኣከለጉዛይ ንሰራየ ይጸሊ። ንሕና እውን ከምኡ ኣለና። ወዲ ሓጂ ኣልማዳ እንድሕር ኮይኑ ንኣስፋዳ ጸሊ፣ ኣስፋዳ ንጻውራ ጸሊ። ከምዚ እዩ ዘለና። ትፈልጥዎ እንዲኹም። ኣታዕሙሉና ዝዓይ። ከምዚ እናበልካ እንድሕር ኮይና እታ ናጽነት ካብ ሓንሳብ ስለ ዘለና ክንርኢ ኢና ማለት እዩ። ክንርኢ ኢና ብሓንሳብ ስለ ዘለና ጸገም የለን። ትመቓቐሉ። ዋላሂ ኣነ ከብዲ ናተይ ከምዚ ኪድ፣ ኣብ ከምዚ ኪድ፣ ኣብ ከምዚ ኣይትኪድ ኣይብልን እየ፣ ኣይናተይን እየ። እስኻ ዝኣመንካሉ እተወሉ። ናይ እስላም ኣሚንካላ ኣለኻ ምሽ? ጠዋል ኣብታ ናይ እስላም ትኸይድ። ሓቢብና ሓኒን ኣብ ቁርኣን እንታይ ይብል ናትና? قل يا أيها الكافرون لا أعبد ما تعبدون أنتم عابدون ما أعبد ولا أنا عابد ما عبدتم لكم دينكم ولي دين። ናትኩም ሃይማኖት ኣለኩም፣ ናትና ሃይማኖት ኣለና። ንስኻ ቤተክርስትያንካ ተኸይድ፣ ኣብ ቤተክርስትያን መጽየ፣ ቤተክርስትያን ኣይትእቶ ኢለ ወዲ ሓጂ ኣብታ ኣፍ ደገ ቤተክርስትያን ጸኒሑ ክጽርግፈካ ኣይኮነን። ሃይማኖት እዚ ክትኣምነሉ ዘለካ፣ እዚ ካብ ሰማይ ዝመጸ ሃይማኖት ክትኣምነሉ እዩ ዘለካ። ፈቲኻ ጸሊእኻ። ናይ ዒሳ እዮም ዝኣምኑ፣ ዒሳ ከማን ንሕና ንኣምነሉ ኢና። ሕጂ ኣብ ሃይማኖት ኣይኣቱን እየ፣ ኣብኡ ትወስዱኒ ኣለኹም። ማፊ ኣይከይድን እየ። ናጻ ኮይነ ክዛረብ እየ ኣነ በቲ ዝካየድ ዘሎ። ኣነ ኣንጻሮም ኣይከይድን እየ። ወላሂ ሓሽ ኣሕዋተይ እዮም። ኣሕዋተይ እዮም ያዞ። ምጥርናፍ ናቶም ኣይጸላእክዎን ኣይድግፎን ኢኻ። ኣይድግፎ ኣይጸልኦ። ላንጋ ላንጋ። በስ። ሕጂ ከዓኒ ምስ ክርስትና ክትጥርነፍ ደሊኻ ተጠርነፍ፣ ምስ እስላም ክትጥርነፍ ደሊኻ ተጠርነፍ። ወዲ ሓጂ ግን ምስ ክልቴኹም ክጥርነፍ እዩ። ምስ ክልቴኹም ጉጅለ እንድሕር እስላማያን ክርስትያንን ብሓንሳብ ኮይኖም ምስኦም ክጥርነፍ እየ ኣነ። ምስኦም እየ ጥርነፍ፣ ምስኦም ከዓ ንጋደል ኣለና። ኣብዚ ኣብዚ ዳውን እዩ ወላ ኣኬባታት ድዩ ምስኦም ኮይና ኢና ንሕልፎ ዘለና። እቶም ኣስላም ውሑዳት እዮም ኣብኡ፣ ብቁፅሮም ውሑዳት እዮም። ንሕና ውሑዳት ኢና። ኣበይ ኣለኹም ኣንቱም ኣስላም እንታይ ደኣ ኢኹም ክብሉኻ ከለዉ ፅፍርኻ ትኣቱ። ሰው ትብል ድሕሪኡ ኣብ ካልእ ሓሰውሰው፣ ገለ ኣብ ካልእ ከም ዝዝንብሉ ትገብሮ። ትግረ ይትሃገየኒ፣ ትግረ ተሃገ ትብለኒ ኢኻ፣ مع احترام لك ትግረ ይትሃገየኒ። إلا لغتنا እኔታ وأنا باقي تهاجيت. فهمتني إن شاء الله تقبي. ትግረ لغة أبويتا وجبر، ትግርኛ لغتشيتا يعني. وهي الرئيستان، عربي وትግርኛ ترى رئيسة إريتريا. عربي أنا تهاجايا، لكن ما ይብለካን ከምሰል ትግርኛ ግሩም ተሃጋያ ይብለካን عربي لأنه እዚ ዲብ لغة ገነቴ ኮን እንታ ትፍህም ኤርትሪ እንታ ዲብ ኤርትሪ ዓልካ ትግርኛ ተኣምር፣ ትግርኛ ተኣምር። በስ ንሳምኛላ ተኣምር ቤልኮ ካለ ከረን እንታ ተኣምር፣ ግንዳዕ እንታ ተኣምር ኣዮ፣ ናፋ ተኣምር። ናፋ ሓተ ብዙሕ ይኮን ላኪን ለኣምሩ ኣክተሮ። ድብ ዓስከርየት ምትዓለምካ ዓሳክር ንሕና ትብሎ ድብ ዓስከርየት ምትዓለምኩም። عربي ወድያ وትግረ ወድያ وሳሆ ወድያ وዓፈር ወድያ። أنا حاليا እስክ هذا اليوم تتهاجى በረሌ ድብ ኤርትርያ بواقعية أنا تهاجى ትግርኛ ልትሃገ ውሎ ድብ ኤርትርያ ምሽ ድብ መካትብ ምትሃገ ትግርኛ ምነ برنامج ተፍግሩን ይቀራእኩም ንዘ ትግርኛ ልትሃገ ኣትመም ኮለ ኣርባዕ ነጥቢ፣ ኣርባዕተ ነጥቢ ወዲና ኣለና። ይቀራእኩም። ሕጂ ድላይኩም ግበሩ፣ ድላይኩም። ናፃ ሰብ ኢኹም፣ ኤርትራውያን ናፃ ኢኹም፣ ኣብ ዓዲ ናፅነት ኣለኹም። ድላይኩም ክትገብሩ መሰልኩም እዩ። 73፣ 74፣ 75፣ 76 እንድየን ዘለዋ፣ 100ን ገለን እንዳተሃንደደ እዩ ዝመፅእ ዘሎ፣ እናተወሰኸ እምበር እናፀበበ እናበለ። እቲአን ሰለስተ ኣብ ሓንቲ ክጥርነፋ ንሓስበን ዝነበርና፣ እተን ክልተ ከዓ ኣብ ሓንቲ፣ እተን ኣርባዕተ ሓሙሽተ ኮይነን ዘላ ኣብ ሓንቲ፣ ዳሕራይ መጠረሹ ኣብ ሓንቲ። እሱ ነይሩ እቲ ሓሳብ፣ ግን ሕጂ ፋሕ እዩ፣ ፋሕ እናበለ እምበር ሓንሳብ ሓንሳብ ትጠራጠር ዛቱ። እዚ ህዝቢ እዚ እስያስ ድዩ ልኢኽዎ? እዚኦም በዚ ናይ ክርስትያን ዝገብሩ ዘለውስ ፈሊጥናዮም። እዚ ናይ ኣጋዝያን ጭርሕኡ ፍሉጥ እዩ። ኣጋዝያን ገብራይና ኢሉ። እዚኦም ግን ከምኡ ይኮኑን ናቶም። እዚኦም ምስኦም ዋላ ሓንቲ ሽግር የብልናን። ምስ ትግርኛ፣ ምስ ክርስትና ዋላ ሓንቲ ሽግር የብልናን። ከም ቀደምና ክንነብር ኢና። ግን ናይ ኣስላም ሓቂ የዛረበካ ዘለኹ፣ ናይ ኣስላም ክንገብር ኢና ይብሉ ኣለዉ። ገይሮም ከ ኣለዉ። ክልተ ጉጅለታት ወፂአን ኣለዋ፣ ገይሮም ኣለዉ። ናይ ኣስላም ኣስላማይ ተለኻ ከይድካ ኣብኡ ጠዋል ትምዝገብ፣ ኣብኡ ትኣቱ ብናትካ ድሌት ማለት እዩ። ንዓይ ግን ወዲ ሓጂ ኣብ ከምዚኣ ምሳና እቶ ዶ ገለ ዶ ኣይትብለንን ኢኻ። ኣይኣቱ ኣይኣታቱ ኣይኣቱን እየ። ወከማን ንምንታይ ከምኡ ገይሮም ኣይብልን እየ፣ ኣይምልከተንን እዩ። ኩሉ ሓደ ናፃ ኣይድላይ ክገብር። ወዲ ሓጂ ከማን ኣብዚኣ 10 ሰባት ኣምፅእ ጉጅለ ገይረ፣ ጉጅለ ኤረትራ እንድያ ዘላ፣ እታ ኤ ር ብትግርኛ ፅሒፈ፣ ት ራ ከዓኒ ብዓረብ ፅሒፈ፣ ናይ ክልቲኡ ሃይማኖታት ኢለ ከምፅኣልካ እየ። ከምፅኣልካ እየ። ብከምዚ ከምፅኣልካ እየ ማለት እዩ። እታ ኤረትራ ሪኢኻ ሸኪለ ሸካኪለ ብዓረብ እተን ኣርባዕተ ፊደላት እተን ክልተ ብትግርኛ ፅሒፈ፣ እተን ክልተ ብዓረብ ፅሒፈ ኣሕዋት ኢና እናበልኩዎን ኣነ ጉጅለ ናተይ ከምፅኣልካ እየ። እሽ ረኣየ። ከምኡ እዩ ዘሎ። ከምኡ እዩ ዘሎ እቲ ወረ። ከምኡ እዩ ዘሎ እቲ ወረ። ሕጂ እንታይ ይደሊ ኣለኹ ኣነ? ተጠርነፉ። ኣብ ደስ ዝበለካ ኤርትራዊ፣ ከለጉዛይ፣ ሰራየ፣ ጽቡቕ እዩ። በስ እስኻ ላንጋ ላንጋ ኣይትኹን። ካብ ኩሉ ኣይትውጻእ። ኣብ ሓዲኡ ክትጥርነፍ ኣለካ። ተጠርነፍ ኣብ ሓዲኡ። ጽባሕ ንግሆ ናይ ኣምላኽ ነገር ተተዓወትካ ኣይፍለጥን እዩ። ሕጂ ተጠርነፍ በስ እስኻ እሞ ደሓን ክንርኢ ኢና። ብምጥርናፋት ብገለ ገለ ገለ ዝመጽእ ናጽነት እንተሎ ብሓንሳብ ኣለና ኣብዚኣ። እዛ ኢደይ በይና ከምዚ ተጣቅዕ እንድሕር ኮይና ክሪኣ እየ ማለት እዩ። እዚኣ የላ ምሳ በዚኣ በይና ተጣቅዕ ተኮይና ኣብ ሓደ መስመር ኣለና ክንሪኦ ኢና ማለት እዩ። ካብ ወዲ ሓጂ ግን ኣነ ኣይድግፎን እየ ኩሉ። ኣጋዝያን ኣወል ሶም ኣፍሊጦም እዮም። እሶም ንጹጋት እዮም፣ ብትግርኛ ይኩን ብክርስትያን ይኩን ብኩሉ ፍንፉናት ሰባት እዮም፣ ውጹኣት እዮም። እሶም ገዲፍናዮም። ሕጂ ኣብዚ ትበዝሑልና ዘለኹም ግን ረቢ ጥራይ ይሓግዝኩም። ናጽነት ኣምጽዋ። ኣነ ይምነየልኩም እየ ናጽነት ክትመጽእ፣ ኣነ ታንጥየላ ኣለኹ። ናጽነት ምስ ኣምጻኹማ ኸዓ ወይ ከኣ ተሰማሚዕኩም ሓደ ነገር ተገይርኩም ኣነ ከማን ክጥርነፍ ምሳኹም። ተሰማምዑ መጀመርታ። ምስምማዕ እዩ ዘድሊ። ከይተሰማማዕካ ዝመጽእ ነገር ወላ ሓንቲ የለን። ትግርኛ ኣይንኣምኖምን ኢና ዶ ገለ ገለ ጸገም የለን። እሶም ከማን ኣይኣምኑኻን እዮም። ከምኡ ክብሉ እዮም። ንሕና እውን ኣይንኣምናካን ኢና ክብሉኻ እዮም። ኣብ ከምዚታት ከይተባጽሓና ክልቴኻ ኮፍ ኢልካ ዓበይቲ ሓለፍትታት ኮፍ ኢሎም ይዛተዩ። ወረቐት ምስቶም ዓበይቲ ሓለፍትታት ፍሉጣት ኣብ ሃገራት ዘለዉ ወላ እምባስታት ይኹኑ ገለ ፍሉጣት ሰባት ኣብ ወረቐት ይሕተም። እቲ ናትካን ናቶምን ምርድዳእ ይሕተም ያዞ። ማሕተም ይግበረሉ። በዚኣ መሰረት እዚኣ ትጋደል። ሽዑ እስኻ ትደልዮ ክትረክብ ኢኻ፣ እሱ ዝደልዮ ይረክብ። ኣማ እስኻ በይንኻ መታሕት ከይድካ፣ እሱ ኸዓ በዚ ከበሳ ከይዱ፣ ገለ ዶ ከይዱ፣ እንታይ እዩ መጠረሹ? ኣይተሰማምዑን ኢኹም። እቲ ናጽነት ከምጽእ ንዓኻ ከጥፍኣካ እዩ መጀመርታ። ከምዚኣ ናይ ጀብሃ ማለት እዩ፣ ጀብሃን ህዝባዊ ግንባር። እቲ ናጽነት ከምጽእ እንተደልዩ ነንባዕሎም ክጠፋፍኡ ኣለዎም መጀመርታ። ክጠፋፍኡ ኣለዎም። በስ፣ እዚኣ ካባይ ውሰዳ። ትጠፋፋእ፣ ድሕሪኡ እዩ ሓዲኡ ዝኸውን። መጀመርታ ሕጂ ንጠፋፋእ ንሕና። ኢሳያስ ከኣ ክነብር እዩ። ክሸነልካ ኣብ ርእስኻ ያዞ። ኣብዚ ምጥርናፋት ደስ እዩ ዝብሎ እሱ። ብኣ እዩ ዝነብር። ማለት ትትቀየር። ጀብሃ ተኣሲሳ ሳውራ፣ ካብ ጀብሃ ከኣ መቂሎማ፣ በዓል ወዲ መድህን በራድ መቂሎማ፣ ንዑ ዝኣመነሉ ከማን ኣሚንሉ፣ በዓል ረመዳን፣ በዓል ኣሚን ሓመድ ስዒድ፣ በዓል ገለ፣ በዓል ኩሎም ያዕኒ ካብ ጀብሃ ወፂኦም እዮም ናብኦም ከይዶም። ኣብ መትከሎም ዘለዉ ሓደ ክልተ ከም በዓል ኣብራር ዑስማን ገለ ዝነብሩ ዘለዉ ማለት እዩ። ኣይ ሃገር ኣይረኸቡ ኣይ ገለ። እሶም ምገበሩ ነይሮም ምጥርናፋት። በዓል ኣብራር ሓያላት ሰባት እዮም። ቀደም ናቶም ምጠርነፉ ነይሮም። ብከምኡ ስለ ዘይኣምኑ እዩ ግን። ብከምኡ ስለ ዘይኣምኑ እዩ እቲ ሓቂ ማለት እዩ። ሕጂ እንታይ ደልየ ዘለኹ? ክልተ ተለፎናት ዕድላት ክህብ እየ። ክልተ ክህብ እየ። ሓደ ዝምጉስ ንጉጅለታት ንሓማሴን፣ ኣከለ ጉዛይ፣ ሰራየ፣ ገለ ወናየ፣ ክርስትያን በይኑ ክኸውን፣ ኣስላማይ በይኑ ክኸውን፣ ተዋህዶ በይኑ ክኸውን ዶ፣ ከኒሻ በይኑ፣ ኮቶሊክ በይኑ ገለ ዝምጉስ ምስኦም ዝኸውን ጽቡቕ ኣለዉ ዝብል ሓደ። ካልኣይ ድማ ንዕኦም እዚ ጽቡቕ የለውን፣ እዚ ሕማቕ ኢሉ ዝብል ሰብ ኣብዚኣ መደብ ክትዕ ንክልቴኩም እየ ዝደልየኩም። ኣብዚኣ ናትኩም ኣረኣእያ ክሰምዕ እየ ኣነ። ሕጂ ናብ መን ክድውል እየ ኣነ? ሓደ ካብዚኦም ደገፍቲ ተትድውለለይ ጽቡቕ ነይሩ። ካብዚ ነዚ ናይ ሓማሴን ዶ እንታይ ሽሙ ዶ ገለ ዝምጉስ ማለት እዩ። እዚኣ ከዓ ኩን እንታይ ሽሙ ባትሪ ጠፊኡ። ደሓን ጸገም የለን። በብሓደ ዘየዛርበኩም ከ። በብሓደ ከዛርበኩም። ክልቴኹም ብሓንሳብ እንደ ከምጻኩም ደልየ ቻርጅ ከ እዚኣ ከይረኣኽዋ ጸኒሐ ቻርጅ ወዲኣ ማለት እዩ። ሕጂ ደሓን ኣብዚኣ ክድውል እንደ፣ ሪጎ እስኪ ክንድውለሉ ኢና። ኣነ ምስ ኩለኹም የለኹን፣ መጀመርታ ክትፈልጦ፣ ወታ ሕጂ ዋላ ሓንቲ ዝበሃል የብሉን። ክሳብ ሓንቲ ካብ ክልቲኡ ሓድነት ናይ ክልቲኡ ትቃለስ ተረኺበ ጥራይ ክኣቱ። ሪጎ ክንድውለሉ እስኪ። ሰና ሳሚ ክድውለልኪ። شنو يا حبيبنا يا أخي؟ مرحبا. يا زعيم. تمام والله، الحمد لله. كيف أخبارك؟ تمام والله. صوت، صوت، صوت. ما قاعد تسمعني؟ سمعني اللي قال؟ هذا تمام هلا، تمام هلا، واصل. حبيبي، أخبار شنو؟ تمام والله. بلوك ودي كان عندي. لا، لا، دبل بلوك وديكو كان، أنا قفلكوا ولا مسنجر من كله مسحكوا. عند أتو فقرة عبوني بلي، بو قفلكوا. ወዲ ሓጂ ብሎክ ይወዴኮ ካን። ባደማ ደይገባት ምና ወዲ ሓጂ። ወዲ ሓጂ ብሎክ ይወዴኮ ካኒ ለመሰንጀር መሳሕክዎ ኣና ብሎክ መስለካ ኣላ ግልካ መሳሕቱ መሰንጀር ኣና። ሲሪየስ? ኣይ ወላሂ መሳሕኩ ነፈር ለተስለ ለሙን ምን ይመስሑን እትለ ወየገሰውኒ ብእትሳላቱ በዘ እንተ ረኣይካ ሃብ ድብል እንተ ውሕደት ተኣምር ወላ ብተፈሩቀት ብተፈሩቅ። ውሕደት፣ ውሕደት። ኣይወ፣ ከፎቅ ልግባ ብዲ ብጠይ ውሕደት ኣነ መፈሃመ ሳንኮል ከፈሙን ይብል ይፍማ ይለ ይኮነን። ማሚት መስለካ ሓተ ዘድለየና ክተጣቕዕ ትቐድር። حنين في القربة. ኣሜሪካላ? ኣይዋ። ሓተ ዘግል በይና ክተጣቕዕ ትቐድር። تمام. لازم ካልኣይ ክትጽንሕ ግላ يعني ውሕደት ዓኾማ اجتماع እንደጋእካ يعني ጀማዓት እንደጋእካ مرحلة ተሓስቦ ሊኻ ክትብጽሖ ትቐድር። ኣምካን تمام. يعني اتحاد تمام، اتحاد سبب، اتحاد تقول تقرب لقدام تريد لك. Whatever it is, you know. لا هلو سني تمام عايش له سبات ما اتحدوا. طيب مقني ده بدينا ريغو مقني ده بدينا حق وحدات نبل لنا وحدات نحزل لنا كفوق تبقى بدي على وحدات. وحدة ولا مش مو يعني ارتين ده أنا نحن كلنا أفارقة يعني دبا حدود لتراخبنا للسودان، إثيوبيا، جيبوتي، يمن. لا زمن اللي لا لا نحن مثل صنحانا ريغو مثل إثيوبيا ومثل جيبوتي اتحاد قنيدة يكون قرحنا نوصل من اتحاد سانا ملينا نحن أقل نحن اتحاد سانا ملينا تنا إلى عدنا نتهاجد تنا إلى ليه نعربون ليه قدرتو لبنان اللي إلى عدنا اتحاد كفو متسي እስሌማይ ወክስቴናይ ከፎ ምስል እንደገባው ሐቴሁ ወዱ ወላ ንፈረቅ እንተ መሲሕ እንተ ንበል ወእንተ እስሌማይ እንተ ያኒ ክን ንግባእ። اللي مثل مسلك لا ود حاجة اللي أز زمان لما تصل الله تنبر نحن دي بعد ناس يعني ده مشاكل على قلون فاهم كان اللي كاس اللي ما كما يعني الدين قل ربيت في النهاية ما كان لك قدام كان انت ديانة ودي فاهم كان. So بعدنا ندلنا نحن خمسة له حساب على ديبونا أي نفر يعني خمنا اللي عايش يعني شلون نفر تق أبدينا عايش وسلام عايش على لكن من عاد برا فقر قدام قبل. ከጠይብ ተስፋጽዮን ክንቃትለኩም ትቤሌና ንሕና ከማን ናትና ናይ ሙስሊሚን ደውዴና ንቃትለካቱን ይበሉ እሊ ለእትሓድ ለሃላ ባህለቱ ክኒት ለእትሓድ ለሃላ ወላ ለመሲሒን ማ ሓቆ ክንትብሎም ያኒ ምሴው ኩሉ ጠርነፉ ዲብካቱ ለአኑ እንተ ሓቆ ናትካ ትወዴ ወአና ናይ ሙስሊሚን ተላ ነፈሪ አቴ ንጊስ ምኘ ሪም ምኘ ትብሉ أنا بدير مثلنا على كنيتات لكن ما من فائدة ريكاو من قبي اتحاد إلى ودي كان أنا حمس الحوكات تقاتلت يعني تقاتلوا تقاتلوا ما تعيطنا. لا مسلك لا نفر يعني أبا حتى مرت لحسبه ويعني ممكن تسفاتين ما تصير نحن عجازنا وين نحن وكله كله كله ممكن يعني رأيها يبصر فاهم كان ممكن يعني أيوة. كم أنفار فلو كله دو قدر فاهم كان أكيد يعني 90% دام يعني اللي حسب اللي خبط يا أبو قيس مالتي جبان ولا مسيون دقا عن الفيسبوك دبا يا خانت نحن مسيكا لنا ولا اللي بالومبر كان لك دبا رياليتي إنما تسيكا لكن حتى اللي دو يقدرون. نحن ممكن نبلوكا يعني كم من مئة تقابل المسيحيين بس اللي هم تقولون لك 50-50 نبلوكا لكن مو 50-50 جبان كان لك. 50-50. لا ما نتحدوا لا ما نجمعوا حتى اللي دو يقدرون لكن نحن برأينا يعني قدام سلام بالعيش قاعد اتحاد سنيتو لكن يعني مسلمان تتحد بينك حق وقباك لوطن بينك يكونين لهليك ديبا تو ما حق بديبا متوطن مقتي دا يوم انت بينك وتوم دب أرد تعوم انت قصو انت بينك انت قاتلك وانت بيلك لأرد أمسيك هانبل انت قد حكمت بينك بينك قد حكمت انت كم سنة سياسة ودي لهلا. لا بينك ده يجب أصل. እስያስ ሙፈትሕቱ እስያስ ሙፈትሕቱ ምወዴካ ለሙስሊሚን ብቀደም ቀደም ኣምፅኦም ኩሎም ለባዝሑ ሚኒስተራት ሙስሊሚን ቶም ኣገሰዮም ላኪን እስያስ ስለሸቁ ኢለ ሽቁል። ኣነ ግል ዓዳወት ናይ ሓውዮ ላ ዓዳወት ናይ ሓውዮ ለመፀኒ ፈተ ዲባ ግለ ትሕድ ብዲቡ ላኪን ምስልመን ለትሕድ በይኑ ለሙስሊም እጅትማዕ በይኑ ሓቆ ገባ ለኤርትሪያ ናይ እስሌማይ በስ ገብሌት ኣው ለክስቴናይ ሓቆ በይኑ ለትሕድ ለኤርትሪያ ናይ ክስቴናይ በስ ገባህሌት። እቶም ንብሉካ ለጉልካ ንጠርግፈካ እቲ ትሸቀቡን ሓቆቱ ከምሰሉ ቤለቶማ ለመሲሒን ዘብጥዎ ሎምሴና ኢላ ንብሎ ወናይ ልቦም ትብሉኑ ብዙሓም ናይ ልቦም ሓታ ኣነ ናይ ሊብየ ረቢ ለኣምሮ ይተኣምረኒን እንተ ክትረ ላይፍ ተሃጌኮ ናይ ሊብየ እንተ ክተኣምሩ ይኮኒ ናይ ሊብየ ናይ ሊብየ ምስል ሲቸ ለትመየኮ ዲባ ሲቸ ክንረ ክኒቱ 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 ክልበለካ ትሓዘኒ ላ እቱ ካስ። ኣባንካት ላኪን ምና መስለካ ወዲ ሓጂ እሊ ንሕና ናይ እስያስ ዲና ለሙሉ ፋምካ። ያዶር እና እስያስ እንሸቀለና ንሕና እስያስ ለመፍተወቱ ቡ እንሸቀለና። حبيب الدين لمول እሱ يعني خلاص لا الدنيا قيس منا لا يعني منا سلطان كرم نقبل كل كل لا الدنيا يلا ريكا. ኣነ ግሊግስ ይሓዝዩኒ ብቀደም ዓመ ብልሌኮ እስያስ ድብለ ውቃትና ግልሙት ማዳዩ ሌሽ የሙት እግል መ መይት እግል መን ግለሙት መይት እግልና ግለሙት ተሓወ ሞታ እግልና ግሕድ ግለ ቃትልቱ ምትብል ሌካ እንተ ሓማሴን ግናብ ግሩት ወከለጉዛይ ግን ንፅበጣት ኣሪ ዝብሉ ለው ወሓውየ የኒ ንሕና ግን ንፅበጣት ዝብሉ ለው እሳ ድብሕት ወላዓት ይወላዓት። خليه سياسي شوية زقلب الزق. هذا قل له موت أبونا، شكلك تفوق له قدام اللي خليه يقعد فيها مكانه. ምን መስለካ ሓቢቢ፣ ሓተ ዲብ ስልጣን ለህለ ነፈር፣ ያኒ ዘይ ንዛም ቀዛፊ ረአ ወላ ኣሳድ ረአ፣ ኩሎም ኣይ ሓክም፣ ያኒ ዲክታተር ነፈር በደን ለህለ ርኢካ ሊካ፣ ዓድ እንደለከማት ኮይስ። በስ ኣነ ብላካ ኣለኮ ማሚ፣ ኣነ ብላካ ኣለኮ ሪጎ ስምዓኒ። ኣነ ዋላ ብላካ ኣለኮ ኣይ ዲክታቶር ቁምቡላ ዙርያ ብዲቡ፣ ቁምቡላ ቀባኢልያ ብዲቡ፣ ላ ቁምቡላ ትላ በይና ካርያቱ ኣምር ሌካ ዶላ ለንትሄ ለኣምረ ለነፍሱ ከምሰል ቀዛፊ እንደ ለንትሄ ረኣያ፣ እሊ ናይ ዕራቅ እንደ ሰዳም ሕሴን እንደ ነፍሱ ከም ገርብ ረኣያ ሙ ወደ ለቁምቡለት ተኩስዋ ሓቅዋ። ለቁምቡለት ከም ተከሰት የኒ ሓቆሁ ከም ይሰክብ ትወዴካ። እግሉ እንደ ሞታ እግሉ ትዘክር ትወዴካ። እግሉ ከም ዘክር ትወዴካ። ወእግል ተክስዎ ዲብካቱ እስያስ ቀርበት ሌት ናይ ኣላሁ የዕለም እግል ግረብ ገብአ ምን ገቢ ያኒ፣ ኸላስ እግል ተኩሳቱ ወድብሕት ግንቅነሱ። ኣነ ትላ ኣነ የኒ ምግሪ ድየት መስለካ። ኣነ ሓቆ ድብሕት ቀንጸው የኒ ትላ ኣልማንያይን ደገሴኮ እብል ቪድዮ ናይ ፌስቡካት እንደርእዮም ወእንደ እብሎም ወዓጀድ ኣካን ግሩም እንዳምጽኤኮ ኸላስ ተዓዛባ ይገቢ። ቅኒት ግልሚ መይት ለይኮ ብዘይ ነፍዕ ሓጀ ኣክላና ምኑ በዲር። መስለካ እሊ ወላ ግል በለካ ወዲ ሓጂ እሊ ዲብ በረ ህላ ኩሉ ዲብ ኢሮብ ለላ ዲቡ كلام الناس بدو اتصل ديبك. ምሰለካን እኪድ ሓጀት ሳደፈት እንደ ቤልካሁ ኤሪትሪያ እንደ ጌሳ ያኒ እልግል እዩ ፋመይ ካላ እሊ ነፈር እሊ እሙ ወአቡሁ ወሐዉ ውላዱ እንደ ሓድጋ እንደ ሃርባ ዲብ ኢሮባ ዓይሽላ ሰላም እንደ ለዓይሽ ድብላስ እኪድ ግል ረግል ላቅብልካ የለቃብሉኒ ሶሻል ሜድያ ላኪን ኩሉ መረት ሜድያ ትዳም ጠረጴዛት እንደገሻ ድልየቱ ግል ተሃገ ንሕና ክን ሊድየት ንሕና ክን ንግባቱ ተስፋጽዮን ትሪኦ እንደለካ ሙ ግል ሓረብ ግለ ህግያ ልትሃገ እንደላ ርኢካ ሌካ ሶፍቲ ያኒ ለሃፈት ግል ሃፈት ገብ ኮንፊደንስ ለበደ። ተስፋጽዮን ናይ ጉሩሽ ቱ ተስፋጽዮን ምባልዕቱ ተኣምር ተስፋጽዮን ናይ ኢሎም መረድ ናይ ኤሪትሪዩን ለህለው መረድ ናይ ኤድስ ለብድዮም ጉሩሽ ናዮም ባልዕቱ እግሎም ግንንድኦ እንደ ቤለም ስለ ሙነዘማት ተዓሉ ተሓት በዓል ለጉሩሽ እሉ ባልዓ እሊ ነፈር እሊ ዘመን ሐዲስ ግለ ተኣምኖም ብለ ሓጀት ለማጽኦም ለው ጉሩሽ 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 ተልቡ። ሓቲ ግል ቀይር ይቀድርኒ ግል ትሃገ ከም ሰለዳም እኮ ዓዲ ግል ትሃገ ይቀድርኒ ትርእዮ ንህብ ድባሓት ክሊፕ ቪድዮ ወደ እንደህላስ ግላበት ግላበት ከም መረት ያዕኒ ረኣሱ ለሓንስስ ትርእዮ ወሊ ዓዲ ልትሃገል ለሊ ነፈር ሜድያ ቱ ሜድያ ልትሃገል ኣብ ኣካል እንደገሳስ ያዕኒ ጀማዓት ግል ምራሕ ወጀማዓት ነጸርጠ ግልእትን ካን ሓስብ ነፈር ሓስብ ይቀድርኒ። لكن عند النهاية سمعني يقدرني እንደ بيناتهم كني بل لرسالة في النهاية لرسالة أبصحيا النفر لرسالة جيست لي. يا حبيبي ንሕና ምን ላመስለካ ወዲ ሓጂ ሓቲ يا زول دب ألمانيا بلك عليكو أجازي عدد لبوم بلك عليكو ونحنا ما لهم لو الدول هلو ليدو لكن مثل مسيحيين لدب اللي هلو الاتحاد اللي تمتصوا قلت ተስፋጽዮን እዩ ተቀትሉ ተስፋጽዮን ኣስሉ ማ ግልከ ናቅ ኣንስቱ ግልከ በይንካ ስሌማ ግሊ ዴካ ጠርንፈካ ወመሲሒ በይኑ ግልግባ ክኒ ዝል ሓሰል ሃላቱ ሓቆ ወላ ወዴና ግሉ የተ ግለ ስተፊቱ ግለ ስተፊት ተኣምር ሌጋ። ኣይ። ኣልማንያ ብላካ ለኮ ጁጆ ማጁጆ ክብትል። ወዲ ሓጂ ሓቢቢ ምላ መስለካ ኣለ ትብል ንሕና ያኒ ኩልና ኣወል ንሕና ለሙስሊሚን ርኢካ ሌካ ያኒ ሓተ ክልመት ያኒ ሓተ ክልመት ተግነት ጀምዓና ፋሚካ ኣላ ሓተ ክልመት ለክልመት ላኢላሃ ኢለላህ ሙሐመድ ረሱሉላህ ሹፍ ዲብ መከት ዲብ ከዓበት ሱዴስ ለሰለም ንህላ ኣስቶ ወስተቂም ንብሎም እንደለ ኣዳም ርኢካ ውሰት ምን ሓተ መረት ንሕና ሓጀት ዲብ ደያነትና ለትመጽእ ክኒ ግትምጻኣት ኣልትባል እንደላ ኣዳም ሸሃደት ንጸብጠቱ ተልተኣከብ ዲብ ኣዛ ሓተ መረት ሓተ መረት ሓተ መረት ኣነ ግትሃጌ ጽንሓኒ ዘ ኣስምዓኒ ዘ ኣነ ብትግርኛ ክዛረብ እየ ትግርኛ ዘለኹም ክትፈልጡ ትሰምዑ። ተስፋጽዮን እወ ኣለኹም ትዋግእዎ ኣለኹም ከኣኒ ደድሕሪኡ ትኸዱ ማለት እዩ። እቲኦም መሃይም ማለት እዩ ሓንቲ ኣፍልጦ ዘይብሎም በይኖም ዝኸዱ ኣለዉ ማለት እዩ። ግን ፈቲኹም ጸሊእኩም ንሕና ኣስላምን ክርስትያንን ኤረትራ ብክልቲኦም እያ ናጽነታ ናይ ህግደፍ ዝረኸበት። ናጽነት ህዝቢ ኤርትራ ዘይኮነ ናጽነት ህግደፍ ዝረኸበት ብሰንኪ እዚኦም ክልተ ጉጅለታት ክልተ ሃይማኖታት ማለት እዩ። ወሕጂ እዚኦም ዘብሉ ዘለዉ ኣነይ መጀመርታ ቅድሚ ንሃገር ምክልኻለይ ንሓወይ እየ ክከላኸለሉ ዘለኒ። ኣነይ ከ ክርስትያን ኣሕዋት ኣለዉኒ ኣግሂደ እነግረካ ኣለኹ። ክከላኸለሎም እየ። ኣቦኦም ኣስላማይ እዩ ኣዲኦም ክርስትያን እዩ። ጸቡቕ። ኣነ ሕጂ እንዳ ናኮታቶም ክቀትለሎም ከለኹ ይቅበሉኒ ዶ ትብል? ይቅበሉኒ ዶ? ኣይቅበሉንን እዮም። ወንዳ እንዳ ኣቦኦም ከይኮኑ ድማ እቶም ኣኮታቶም ክደልዮም፣ እንዳ ኣቦኦም ተኮይኖም ናቦኦም። ንምንታይ ንመቃቅሎ? እዚ ሰብ እዚ እንታይ ገበረ? ብዙሕ ክንዛረበሉ ይኮናን ሕጂ። ዋስል ሪጎ፣ ሪጎ ዋስል። ወላሂ ከምነ ትብለለካ المهم يعني ነፈር ወላ እቶም ዝሕሰቡ ሓሳብ ዝሕሰቡ። ክድውለልካ ሕጂ ከሊሞ መንቱ حق وقيا بك أنصار اتصل دي بلنا لا ورا بزح كاتبة يلا عشان نتصل فيه. ኦኬ ኦኬ ጠዋሊ። ሳና ሳሚ ከዓኒ ቅድሜካ ነይራ፣ ንዓ ክድውለላ እየ መጀመርታ። ሓቢብ ብካ ላ ትብሉ። ወላሂ ኣነ ምላ ምስለካ ሓተ ግልበላ ቀድር ከማ ለቢልኩካ ኩሉ መረት ኣና ረኣይናየ ኣዳም ረኣዩ ፍናይ ፋምካን ረኣይናየ ኩሉ መረት ንሕና ሓተ ዩኒት እንደገኣና ዩናይትድ እንደገኣና ምዕያሽ ግንዕሽ ብና ፋምካን ሌካ ውልብስ ንሕና ሙ ትግረ ለልታገ ጥራይ ልስምዖ ለቀድር ለህግ ያሉ ኩሉ ወላ ዓረብ ልታገ ድዩ ወላ እሊ። ሳኒ ሳሚ ሕጂ ክድውለልከ። ንሕና ሓተ ለጀምዓና ዩኒት እንደገኣና ፋምካን ሌካ ኣብ ህይወት ሓንቲ ላይ ላትና ሰብ ሰብ ደብሎ ቅንዕና ማኑ ኩላትኩም ኣሕዋት። ኣይ في القربة كمان قد تصل دي ብሓንሳብ ኮይና ሓቢርካ ትነብራ ሃገር እያ። ኩለኩም ግላ ፍትሓት ኢልኩም ትረ ፍርሳት ሓሙስ ኣዛ ብግልካ ብዙሕ ደቂቃት ሃብኮካ ላኪን ምን ኣዘ ልተስል ሰዓት ሸሸለት 5 ደቂቃት ኣው 7 ደቂቃት ግል ሃቦምቱ ኣትመምካ ሓቢቢ ሪጎ። خلاص حبيبي. تسلم تسلم، رأيك مقبول. Thank you حبيبي. مرحبا أبشر. ሳና ሳሚ ናባክ ክድውል እየ። ዳሕራይ ከዓ ናብ ከሊም፣ ከሊሞ መን እዩ? ከሊም ናስ ላይገድም ናባኻ ከዓ ክድውል እየ ጠዋል ናብ ክልቴኩም። ሕጂ ሳና ሳሚ ቅድሜካ ነይራ ኣብኣ ክድውለላ እየ። ሳና ሳሚ ኣለኺ ምሳይ ኣባዳማይ ዶ? ክርእየኪ እስኪ። ሳና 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 ኣዋልድ ከምዚ የድልየና ኣሎ ዛት። ኣይወ ረኺበኪ ኣለኹ፣ ይድውለልኪ ኣለኹ። ሄሎ ወዲ ሓጂ። መርሓባ ጓል ሳሚ። ከመይ ደሓን ዶ? ሰላም እዩ ሰላም። ብኣኹ ወገንከ? ጽቡቅ ጽቡቅ፣ ኣማን እዩ፣ ኩሉ ኣማን እዩ። ስማዕ እንዶ እንታይ ኢኹም እዚ ናይ ኣጋዝያን እዚ ተስፋጽዮን ድዩ ዋላ ገለ ሽሙ፣ እዚ ተስፋጽዮን ንኩሉ ክርስትና ድዩ ንኩሉ ሃይማኖት ናይ ክርስትናን ሃይማኖት እዚ ቋንቋ ትግርኛን ዝውክል ኣይኮነን። ስፔሻሊ ኣብ ኤርትራ ኩላህና ንቃወሞ ንሕና ኤርትራውያን ኢና። ተረዲካኒ? ሕጂ እዚ ንቲኦም ቶም ኣጋኣዝያን እዚ ናይ ኣጋኣዝያን ዝበሃል ካብ ትግራይ ዝመፀ እዩ። ናይ ትግራይ ወኪሉ ዝመፀ እዩ። እዚ ተስፋጽዮን ትብሎ ዘለኻ እንድሕር ርኢኻዮ ናቱ ቪድዮታታት ይብል ኣነ ኤርትራዊ መን ኢልኩም ኣነ ትግራዋይ እየ እዩ ዝብል። ኦኬ እዚ ክትፈልጥዎ ኣለኩም ቀዳምነት። ንሕና ኸ ኤርትራውያን ከዓኒ ኣነ ተቃዋሚት ኣይኮንኩን ደጋፊት እየ። ግን ኩሉ ግዜ ኣይትመርኮሱ ኣብ ናይ ኣጋእዝያን። ንሕና ኣብ ኤርትራ ኣጋእዝያን ዝበሃል የብልናን። እዚ ክትፈልጥዎ ኣለኩም። ንሕና ኤርትራውያን ኣስላምን ክርስትያንን ትውክል ዓዲ ኣላትና። ኣብ ኤርትራ ሓደ ኮይንና ናጽነትና ኣምጺና ወሓደ ኮይንና ከዓኒ ንነብር ኣብ ኩሉ ሃገር ኣብታ ኤርትራስ ኣብ ኩሉ ዓድታት ማለት እዩ። ሕጂ እዚ ናይ ኣጋእዝያን ብዙሕ ኣይትብልዎ እየ ዝብል ኣነ፣ ብዙሕ ኣይትመርኮስሉ። ለኖ ኣጋእዝያን ናይ ትግራይ እምበር ናይ ኤርትራ ከም ዘይኮነ ክትፈልጡ ኣለኩም። ካልኣይ እቲ ናትኩም ተቃወምቲ ኢለ ኣነ ንምንታይ ትቃወሙ ክብለኩም ኣይክእልኒ። ኣብ ኩሉ ዓለም ተቃዋሚ ኣለዋ ሓንቲ ሃገር፣ ተቃዋሚን ደጋፍን ኣለዋ። እቲ ተቃዋሚ ክቃወም ናቱ መሰል እዩ፣ እቲ ደጋፋይ ከዓ ክድግፍ ከዓ ናቱ መሰል እዩ። ሕጂ ኣነ እቲ ኣስላምን ክርስትያንን ሓደ ሓደ ኣለዉ የሕዋትና ሙስሊሚን ነቲ ክርስትያን ብዙሕ ይምርኮስሉ፣ ክርስትያን ከምዚ ክርስትያን ከምዚ። እዚ እንድሕር ርኢኹሞ እዚ ክርስትያን ኣህሊ ኪታብ እኳ እዩ። እንድሕር ብዓረቢ ትፈልጦ ኮንካ ረብል ዓለሚን ደውረዶ እግዚኣብሔር ደውረዶ ባይብል እዩ። ቁርኣን ኣውሪዱ፣ ብሉይ ኪዳን ኣውሪዱ። እዚ ሰለስተ መፅሓፍቲ ናበይ ከተብልዎ ደልዮም? ንምንታይ እቲ ረቢ ደውረዶ ኪታብ ክትነፅግዎ ትኽእሉ ትደልዩ? ኣይትንፀግዎ። እቲ ክርስትያን ከዓኒ ክነፅግ እዩ። እንድሕር ንሶም ትነፅጉ ኮንኩም ንሶም ከዓ ክነፅጉኹም እዮም። ባዕልኹም ተደይ ኣቕሪብኩሞም ንሶም ከዓ ክርሕቁኹም እዮም። ንምንታይ? ክርስትያን እኮኒ ተፈጢሩ ካብ ረቢ እምበር ተፈጢሩ ናይ በይኑ ኣይወፀን። ተረዲእካኒ? ንሕና ከዓ ኤርትራውያን ካኒ ክርስትያንና ኣስላምና ሓደ ኢና። ዝፈላለየና ይብልና። እሱ እዩ ከዓ ንዓና ስጋብ ሕጂ ኤርትራውያን ኣቢሉ። ተረዲእካኒ ወዲ ሓጂ? እወ። እዚ ናትካ ምቅዋም ናትካ መሰልካ እዩ ክትቃወም። ግን ሃይማኖት ኩሉ ግዜ ኣይትመርኮሱ። ሃይማኖት እኮ ናይ ግሊ እዩ፣ ሃገርካ ናይ ሓባር። እዚ ክትፈልጡ ኣለኩም። ኣነ መብዛሕትኡ ይሰምዖም እየ ወዲ ሓጂ ኣብዚ ናትካ ማራ እዮም፣ ኣብዚ ናይ እስልምና፣ በቃ ክርስትያን ክርስትያን። እቲ ክርስትያን ኣብቲ ቁርኣን የለን ድዩ? ቁርኣን ፅቡቅ ጌርካ ኣንብቦ በሎ ነቲ ሙስሊም ድሕር ንክርስትያን ዝፀርፍ ኮይኑ። ፅቡቅ ጌርካ ኣብቲ ቁርኣን ሲ ኣህሊ ኪታብ ድብል ኣሎ ድዩ? የለን በሎ። ተረዲእካኒ? ክምልሰልኪ ሕጂ ኣነ ኣብ እቲ ኩሉ ዝበልክዮ፣ እየ መልሰኒ። ተማም። ኣይ፣ ምሳይ ፅንሒ። ሓፍትና ሳና ካብዚ ዝሰማዕኩማ፣ ኣነ ሕጂ ከም ወዲ ሓጂ እየ ክምልሰልኪ፣ ንኩሉ ኣይውክልን እየ መጀመርታ። እየ፣ ደሓን መልስ እወ። ንስኻ። ሕጂ እንታይ ኣሎ መሲሉኪ ሳና ሓፍትና፣ ኣነ ብጣዕሚ መጀመርታ የመስግነኪ። ምክንያቱ፣ እዚ ኤርትራውያን ካብ ኮና፣ ደጋፋይ ይኹን ተቃዋሚ ይኹን መሰሉ ክህብ ጽቡቅ እዩ። ክቅበሎ ኣለካ ኸዓ። እወ። ሕጂ እንታይ ክብለኪ፣ ናይ ተስፋጽዮን ፈሊጥናዮ ኢና፣ ግን ተስፋጽዮን ኤርትራዊ እዩ፣ ኤርትራዊ እዩ። ግን እንታይ እዩ ዝብል ዘሎ? ትግራዋይ እየ ክብል ከሎ ተስፋጽዮን፣ ኣነ ኢሉ ተስፋጽዮን፣ ኣነ መንነተይ ትግራዋይ እዩ፣ ግን ዜግነተይ ኤርትራዊ እዩ እዩ ዝብል። ዜግነትን መንነትን ፈላልይዎ እዩ ዝብል። ከምዚ ህዝባዊ ግንባርን ህግደፍን ማለት እዩ። ሕጂ ተስፋጽዮን ኤርትራዊ እዩ፣ ተጋዲሉ እዩ፣ ከዓ ተጋዳላይ እዩ፣ ኤርትራዊ እዩ፣ ኣጻሪናዮ ማለት እዩ። ኤርትራዊ እዩ፣ ግን ዝበዝሕ ሰብ 96 ሚእታዊት፣ ልኡኽ ናይ ኢሳያስ ኣፈወርቂ እዩ እዩ ዝበሃል። ሕጂ እቲ ዝበሃል እዩ፣ እቲ ሓቂ ማለት እዩ። ሕጂ ተስፋጽዮን፣ ዝበሃል። እወ፣ ተስፋጽዮን ሕጂ ኣብዚ መደበይ፣ ኣብዚ መደብና ዝገለጽናዮ ወይ ከዓ ዘበልናዮ ከም ኣብነት ኢና ኣምጺናዮ እምበር፣ ተስፋጽዮን ፈሊጥናዮ ኣለና እንታይ ከም ዝኾነ ዕላምኡ። ንሰብ ከናቁት፣ ንሰብ ሰላም ከስእን እዩ እቲ ቀንዲ ዝሰርሓሉ ዘሎ። ግን ንሕና ከ፣ ንሕና እውን ጉጅለ ንገብር ኣለና። ንሕና እውን ጉጅለ እንድሕር ጌርና፣ እቲ ንባዕሉ እቲ ክርስትያን እንድሕር እዚኣ ጉጅለ ናይ ኣስላም ጥራይ እያ፣ ኪድ እስኻ የለኻን እንድሕር ንብሎ ኮይና ንሕና፣ ንሱ ናብ መን ክኸይድ እዩ? ንሱ ወይ ናብ ተስፋጽዮን ክኸይድ እዩ፣ ወይ ካብ ናብ ስመር ፍትሒ ክኸይድ እዩ፣ ወይ ከዓ ናብ ገለ ገለ ማእለያ ዘይብለን። ሕጂ ኣነ በዚ ኣጋጣሚ ንዓኺ ከማን፣ ኣብታ እንታ ሽሙኺ፣ ያዕኒ ንስኹም ትሕሹ ትድግፉ ዘለኹም ካብዚ ረኣያ ናይ ወዲ ሓጂ እየ ዝብለኪ። ንስኹም ትሕሹ፣ ምክንያቱ ንስኹም ሓደ ጉጅለ ህግደፍ ንዑ ኢኹም ትማጎቱ ዘለኹም። እዚ ኣብዚ ዘሎ መንእሰይ ግን ጠፊእዎ ኣሎ። ንመን እዩ ክቃወም፣ ምስ መን እዩ ክኸውን፣ ኣንፈቱ ስሒቱ ኣሎ። ኣከለጉዛይ ድዩ ክኣቱ ዋላ ሰራየ? ሰራየ ድዩ ገዲፉ ድዩ ናብ ሰንሒት ክኣቱ? ሰንሒት ገዲፉ ናብ ደንካልያ ርእሱ ተበጽቢጽዎ። ሕጂ ከዓ ጉጅለታት እንዳበዝሓ እምበር እናጸበባ ንመጽእ የለን። እዚ ከዓኒ ንሕና ንሱ ይኹኑ ወይ ድማ ንህግደፍ እቲ ቀንዲ መሳርሒ ናቱ እዚ እዩ። ሕጂ ናብ ኢሳያስ እንድሕር መጺና፣ ትግራዋይ እየ ክብል ከሎ ትግራዋይ ክኸውን ይኽእል እዩ መንነቱ። ንባዕሉ ኢሳያስ ኣፈወርቂ፣ ንባዕሉ መስፍን፣ እዚ መን ዝብሎ ሓጎስ ዲሻ፣ ንባዕሉ እዚኦም፣ ንባዕሎም እዚኦም ካባይ ውሰድያ፣ ወላሂ ዘይፈልጥ ሰብ ይፈልጦም እዩ። ምክንያቱ እሶም ንባዕሎም ተጋሩ እዮም። ኣነ ሕጂ ሳና ሓፍተይ ሊንክ ክሰደልኪ ሓሶት ኣይፈቱን እየ። ወደሙኡ ጀማይካ ዝተዛረበ ኣሎ። ሓንሳብ እሞ፣ ሓንሳብ ወዲ ሓጂ፣ እወ። እዚ ተስፋጽዮን ርኢኻዮ? ሓንቲ መዓልቲ ኣብ እስራኤል ከይዱ ኣኼባ ገይሩሎም እዞም መንእሰያት ርኢኻዮ ዶ ዋላ ኣይረኣኻዮን? እወ። ንምንታይ ከምኡ ገይሩ ትፈልጥ? ገንዘብ እዚ ኣነ ናይ ኣጋኣዝያን፣ ንሕና ኣጋኣዝያን ኢና፣ ትግርኛ ናትና ክብል ኣለዎ፣ ክርስትያን ናትና ክብል ኣለዎ እንዳበለ ካብዞም መንእሰያት ገንዘብ እዩ ዝሰርቕ ነይሩ። ተረዲካኒ? ኣብቲ ሓደ ዓዲ ከይዱ ከምኡ ገንዘብ ይምልጥጥ። እዚ ናይ ነብሱ ጥቕሚ እዩ ዘለዎ እምበሪ ንኤርትራ ድውክል ዋላ ንእስያስ ድውክል ኣይኮነን። ሕራይ፣ ኣነ ተረዲካኒ? ብዛዕባ እስያስ፣ ብዛዕባ እስያስ ስማ፣ ስምዓኒ፣ እስያስ ተቓላሳይ ተጋዳላይ ዋላ ትግራዋይ ይኹን ዋላ መንደፍ ይኹን ንሕና ንኣምነሉ ኢና። ንኤርትራና ስጋብ እዛ ሕጂ እዚኣ ክብረትና ሓልዩልና ደሎ። ብምንታይ ግን ትድግፍዮ ሳና ሓፍተይ? ሳና ሓፍተይ ንምንታይ? ስምዓኒ ስምዓኒ ወዲ ሓጂ ኣወዳኣኒ እሞ ኣወዳኣኒ ኣወዲኤካ ምሽ ናትካ ዘረባ ኣወዳኣኒ። ሕጂ እዚ ናይ ውልቂ እንድዩ ኣነ ደጋፊተይ እሳ ናትካ ክትቃወም ናትካ መሰል ኣሎ እዩ። ኦኬ እዞም ኣብዚ ዘሎ ደስ ምበለኒ ንምንታይ ትቃወም ኣለኻ ክትብልኒ ደስ ምበለኒ። መሰልካ ኢኹ ትቃወም። ኖ ኖ ንምንታይ ትቃወም ኣለኻ ኢልኪ ክትሓተኒ ይምልሰልኪ ኣነ። ንስኺ ግን ትምልስለይ ንምንታይ ትድግፍ ኣለኺ ተኢለኪ። ኣነ ኣስለን ድድግፍ መንግስተይ ድድገፍ ኣይኮን ይድግፈኒ እምበር ኣይድግፎን እዩ። ተረዲካኒ? ይግደፍ ይድግፍ እምበር ኣይድገፍን። ብምንታይ ይድግፍ ይግደፍ? እስኹም ኢኹም ትድግፍዎ ዘሎ። ኖ ኖ ኖ ኖ ኖ ኖ ንሱ እዩ ድድግፈና። ወላሂ ብኣኩም ጠጠው ኢሉ ከም ዘሎ ከዓነ ከበስረኪ ደሊ ብሳና ሳሚ። እዚ ናትካ ኣተሓሳስባ እዩ ወዲ ሓጂ፣ እዚ ናትካ ኣተሓሳስባ እዩ። ይግደፍ ይድግፍ እምበር ኣይድገፍን እዩ። እዚ ፈቲኻ ጸሊእካ እዚ ክትፈልጦ ኣለካ። እቲ ተቃዋማይ ድብሎ ደለኹ ኣነ ተቃዋማይ እዚ መንእሰያትና ኣነ ኤርትራዊ ኢኻ ስኻ ሓወይ ኢኻ ወላ ተቃወም ጽባሕ ንግሆ ንስኻ ተልዕለኒ ኣነ የልዕለካ። ሓደ ጓና መጺኡ ኣየልዕለካን እዩ። ወላ ተቃወም ሓወይ ወዲ ዓደይ ኢኻ። ተረዲእካኒ? ኩሉ ግዜ ኤርትራዊ ነንሕድሑ ወላ ተቃዋማይ ይኹን ኣነ ሓወይ ምዃንካ ኣይርስዐካን እዩ። እሞ ኣሕዋተይ እናመቱ ኣሕዋተይ እናመቱ ሳና ሳሚ ትስዕስዕ እንድኺ ዘለኺ ምስ ሄለን መለስ ምስ ወዲ ትኹል ኣሕዋተይ ኣብ ባሕሪ እናመቱ። ይስዕስዕ ናተይ ወይለከ ኣብ ባሕሪ መይቶም ንጥቕሞም ኢሎም እዮም መይቶም። እሞ ኣሕዋትኪ ዘይኮኑን ሳና ሳሚ ኣሕዋትኪ ዘይኮኑን። ስማዕ ወዲ ሓጂ እስኻ ምሽ ሙስሊም ኢኻ? ኣልሓምዱሊላህ። ሙስሊም ዲኻ ወላ ኣይ ሙስሊም? ኣልሓምዱሊላህ። ሙስሊም ኢኻ ምሽ? ሙስሊም እየ፣ ሱኒ ሙስሊም ኣልሓምዱሊላህ። እታ ዕምርኻ እታ ጽማዕ እታ ዕድሜኻ ኣብ ከብዲ ኣዴኻ ከሎ ጽሒፍዋ ሕየትካን ሞትካን ኣብዛ ዱንያ እንታይ ከም ተጓንፈካ ምሽ ረብል ዓለሚን ጽሒፎ ናትካ? ኣነ ከኣ ምስለ በታ ናትኪ ክመጸኪ እንተ ዘይትደፍዕኒ ነርኪ ሳና ሳሚ መን ምቀተለኒ? Listen to me, listen, listen ወዲ ሓጂ ሞትካ ረብል ዓለሚን ጽሒፍዋ እዩ። ንሶም ከኣ ረቢ ጽሒፉሎም ከኣኒ ኣብታ ባሕሪ ድዮም ክሞቱ፣ ኣብ ሰህራ ድዮም ክሞቱ፣ ኣብ ዓዶም ድዮም ክሞቱ? ይኣምናላ እየ። እዚኣ ጽሕፍቲ ናይ ረቢ እያ። ኣዛርብኒ። ኣስተቕፍሩላ በል። ብራቮ፣ ኣስተቕፍሩላ፣ ኣስተቕፍሩላ ኢለ ኣለኹ። ኣስተቕፍሩላ። ናይ ረቢ ዝጸሓፎ ኣብ ባሕሪ መይቶም የሕዋትና ኣይትበል። ጽንሒ ኣባን ካላ ሳና ሳና ሓፍተይ ምሽ ሕጂ ኣዛሪበኪ ኣነ ከኣ ክሓተኪ ሕተትኒ ጽቡቕ እዩ ከምዚ ክንለዋወጥ። ሕጂ ሳና ሓፍተይ መን እዩ እቲ ቀንዲ ንዓይ ካብታ ሃገረይ ገዲዱ ዘውፅኣኒ መን እዩ? ኣብዚኣ መለስክለይ ዶ? ብድልየትካ። ብድልየተይ ዘይኮንኩ ብድልየት ህግደፍ እየ ወፅየ። ብድልየት ህግደፍ። ካብ ቀዳማይ ዙርያ ጀሚሮም ኣሕዋትና ክሳብ ለይቲ ሎሚ ብዘይ ገንዘብ ዝነብሩ ዘለዉ ብዘይ ዝኾነ ነገር ወንሕና ከማን ምስኡ ከማን መራሕቲ ሃይማኖትና ደፊኑና ዘሎ። ንምንታይ መራሕቲ ሃይማኖት ኣብ ቤት እስኺ ትዛረቢ ጸኒሕኪ መራሒ ሃይማኖት ሕማቕ ይምህር ወላ ጽቡቕ? መራሕቲ ሃይማኖታት ኣብ ፌስቡክ ይወፁ ኣለዉ። ሸጣን ተወኪሎም ደድሕሪ ሸጣን ይውከሉ ኣለዉ። ሓንሳብ ሓንሳብ እዚኣ ሸጣን ዝበልክያ ኣነ ይቅበላን። ስማዕ መራሕቲ ሃይማኖት ናይ ሃይማኖት ክገብሩ ኣለዉ እምበር ናይ ፖለቲካ ክገብሩ የብሎምን። ንሳቶም ግን እሞ ናትኪ እንድዮም እሶም ከምኡ ዝገብሩ ዘለዉ ናይ ፖለቲካ ናትኪ እዮም ኣብ ላይቭ ወፂኦም ዝዛረቡ ዘለዉ ቅሽሽቲ እኮ እዮም። ይተኣሰሩ ይተኣሰሩ። እንታይ ገበሩ ይተኣሰሩ? መሰሎም እንድዩ። ምእንቲ ሃገር ክዛረቡ ምእንቲ ህዝቢ ክዛረቡ እዚ ስማዕ እቲ መፅሓፍ ደሃቦም ረብን እግዚኣብሄርን ከይዶም ኣንቢቦም ንሰብ ፅቡቕ ክምህሩ ኣለዎ እምበር ፖለቲካ ክምህሩ ኢሉ ረቢ ኣይሰደዶም። መን እዮም እቲኦም? ኣነ ብዛዕባ ናተይ ይዛረበኪ ዘለኹ። እዚኦም ኣቕሽሽቲ ሕጂ ኣብ ላይቭ ዝወፁ ይኮኑን። እዚኦም ናተይ ኣነ መራሕቲ ሃይማኖተይ ካብ 91 ተኣሲሮም ዘለዉ እንታይ ስለ ዝገበሩ እዮም ኣብ ቤት ፍርዲ ዘይቀርቡ? ወዲ ሓጂ ወዲ ሓጂ እዚ ፖለቲካዊ እንድዩ ኣነ ንስኻ ንፈልጦ ኣይኮናን። እዚ ክትፈልጥዮ ኣለካ። ኣነ ግን ይፈልጦ እየ። ሃይማኖት ኣነ ይፈልጦ እየ። ስማዕ እቲ መራሕ ሃይማኖት እቲ መርሓ ኩሉ ግዜ ንዓ ክነግረካ ወዲ ሓጂ እቶም መራሕቲ ሃይማኖታት ኩሉ ግዜ ትኽክል ይገብሩ ኣብቲ መርሕነት ሃይማኖት ዋላ ሸኽ ይኹን ዋላ ቀሺ ይኹን ትኽክል ይገብሩ። ንዓይ ሕተትን ኣነ ንባዕለይ ናይ ሽኽነት ተማሂረ እየ። ንዓይ ሕተትን ናብኦም ኣይትምፂ። ዓለሚን እዩ ትኽክል ዝገብር ኩሎም ሓሰውቲ እዮም። ሓንሳብ ሓንሳብ ኣይፈቕደልክን እየ። ሳና ሳና ሓንሳብ ሓሰውቲ ክትብሊ ንዓይ ሓሳዊ በለኒ ወዲ ሓጂ ግን ንዖም ሓሰውቲ ክትብልዮም ኣይፈቕደልክን እየ ሓሰውቲ ስለ ዘይኮኑ። ኣነ መማህራና እዮም። ንምንታይ ተኣሲሮም? ኣነ ንኩሎም እየ ዝብሎም ዘለኹ ንሸኽን ንቐሺ እየ لا لا፣ ንቀሺኺ ድላይ ክበል፣ ንሼኸይ ግን ሓናኖ ሳና፣ ንቀሺኺ ድላይ ክበል እዩ። ኣማ ሼኸይ ኣይሕልፈሉን እየ። ምኽንያቱ ይፈልጦም እየ ጽቡቕ ገይረ። እዚኦም ሰባት እዚኦም ንዓይ ብጽቡቕ እንታይ ሽሙ እዮም ምሂሮም። ንትግርኛ ንምሃር ነይርና፣ ትፈልጢ ቋንቋ ትግርኛ ይምህሩና ነይሮም። ቋንቋ ትግርኛ ይምህሩና ነይሮም። ምእንቲ ናትኩም ክንዛረበኩም፣ ኣሕዋት ኢኹም፣ ኣብ ሃገር ናይ ሃገር ሰባት ኢኹም፣ ኣይትጽልእዎም፣ ኣይተብልዎም ስለ ዝብሉና፣ ንሕና ከኣኒ ምስኦም ኢድን ጓንትን ነይራ ንጻወት ኩዕሾ ነብል። ግን ማእሰሪኦም ኣነ ክነግረኪ፣ እስኺ እንታይ ሽሙ ኣይፈለጥክዮን ትኾኒ ትኽእሊ፣ ግን ኣነ ማእሰሪኦም ንምንታይ ጽቡቕ ምሂርኩም፣ ንምንታይ ሃይማኖቶም ምሂርኩም፣ እታ ዓዲ ናይ ጠላዕን ናይ ስኽራንን ናይ ዕብዳንን ናይ ባራትን ክንገብራ ስለ ዝደለና፣ ከምኡ ነዚኦም መንእሰያት ክነቕሑ የብሎምን፣ ክነጥፍኦም ኣለና። መንእሰያት ብመሃይምነት ክነንብሮም ኣለና። ኩሉ ግዜ ዲክታቶር ብመሃይምነት ጥራይ ዘንብረካ። ሳና ሓፍተይ፣ እስኺ ከማን ዕድል ስለ ዝረኸብካ ኣሜሪካ ከይድኪ እምበር፣ ኣብ ኤርትራ ዘይትምለሲ፣ ኣብ ኤርትራ ከይድኪ ዘይትድግፊ ደኣ። ኣብ ኤርትራ ኮይንኪ ምሳኻ ኣለኹ ዘይትብልዮ፣ ንምንታይ ኣብ ኣሜሪካ ኮፍ ኢልኪ ንሕና ንሱ ትብሊ ኣለኺ? ኣሕዋትና ብሰንኪ ወዲ ሓጂ፣ ወዲ ሓጂ፣ ስማዕ፣ ኣነ መዓስ ወፅየ ፈሊጥካን ሕጂ ብድሕሬኻ ድወፀኹ መሲልካ? ኖ፣ እስኺ 20 ዓመት ኣለኪ። ኣሃ፣ 20 ዓመት። ኣሃ፣ ክንደይ ተስዓን ክንደይ ንወፀ? ቀደም እዚ ኣነ እኮ እዎ፣ ኣነ ብድሌተይ፣ ኣነ ብኣየር እየ ወፅየ ካብ ኤርትራ፣ ከማኻትኩም ሃዲመ ኣይኮንኩን። ኖ፣ ንሕና ንሱ እኮ ብኣየር እዮም ዝመፁ ቀፃሊ። ከመይ ገይሮም ከምዚ ናትና ብባሕሪ ክመፁ? ንሕና ንሱ እኮ ክሰርሑሉ ምእንቲ ብኣየር እዩ ዘፋንዎም። እየ ማለተይ። ኖ፣ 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 ከማኻትኩም ሰይሃደንኩን፣ ትኺለ እየ ወፅየ ካብ ኤርትራ። እወ፣ ንዓና ደኣ ክንሃድም ኢና እምበር ከመይ ገይሩ ከውፃና? ቀትለና እንድዩ። ወይ ወዲ ሓጂ። ወላሂ ይብለኪ ኣለኹ ሳና፣ ኣነ እንታይ ድየ ክብለካ? ሳና፣ ኣነ ክነግረኪ፣ ሳና፣ ሳና ሳሚ፣ ሳና ሳሚ፣ ጓል ሃይለ ሳሙኤል ኢኺ፣ ጓል ጀነራል ሃይለ ሳሙኤል፣ ጓል ጀነራል ኢኺ፣ ፈልጥ እየ፣ ጓል ጀነራል፣ ጓል ክንዩኔር ዓበይቲ ገዛውቲ ኣለኪ ኣብ ኣስመራ። እወ፣ ገዛውቲ ኣለኪ ኣብ ኣስመራ። ገዛውትኺ ዘይትነብርዮ ትድግፍሉ ኣለኺ። ኣታ ወዲ ሓጂ፣ ኣነ ሎሚ ሓንቲ ደሐጎሰትኒ ናትካ፣ ሓንቲ ደሐጎሰትኒ ንምንታይ ደውለለይ ኢለካ፣ ኣስላምን ክርስትያንን ክንፈላለይ የብልናን። እሞ እስያስ እቲ ዓቢ መራሒኩም እስኹም ትድግፍዎ ዘለኹም እሱ እንድዩ ዘምጽኦ ዘሎ። ስማዕ፣ ስምዓኒ፣ ኩሉ ግዜ ትፈላሊ ነርካ ኣስላምን ክርስትያንን። ሎማዓንቲ ግን ጽቡቕ ዘረባ ስለ ዝተዛረብካ፣ ኣነ ኸኣ ናብ ልብኻ ክትምለስ ኣነ ከኣ ናይ ልብኪ ተመሊስኪ ምስ ህዝብኺ ክተገልግሊ እየ ዝደልየኪ። ልብኻ ተመሊስካስ፣ ስማዕ፣ ልብኻ ንርእየኩም እኮ ኣለና። እቲ ሓደ ስመር ይብል፣ እቲ ሓደ ደላይት ፍትሒ ይብል፣ ነንሕድሕድኩም ትበኣሱ። ኣነ እንተኾይነ እየ ምሳኻትኩም ዝኸውን። ኣነ ምስ ይግደፈይ ምሳና ኣይኮንክን እኮ ሳና ሓፍተይ፣ ምስ ህዝብኺ ክትኾኒ። ምሳና ዘይኮንክ ምስ ህዝብኺ። ንሕና እኮ ምስ ህዝብና ኢና ጠጠው ኢና ዘለና። ህዝቢ ኤርትራ ይበልዕ ኣይሰቲ ዘሎ። ሃና ንስኺ ማሻኣላ ወላህላ ትብሊ ኣለኺ። ትብሉ ዳኒ፣ እንታይ ምስ ህዝብኹም? ወዲ ሓጂ፣ ንስኻትኩም እኮ ምስ ህዝብኹም ጠጠው ኢልኩም ኣይኮንኩምን ዘለኹም። ኩላትኩም ነናትኩም፣ ስማዕ፣ ስምዓኒ፣ ነናትኩም፣ ኣነ ከምዚ ክኸውን ገንዘብ ክፈል ተኢሎምኹም ትሃድሙ፣ ንዕመ ከምዝላ ሓንሳብ ጽቡቕ ዘረባ ኣምጺኺ። ጽቡቕ ዘረባ ኣምጺኺ። ስማዕ ወዲ ሓጂ፣ ስማዕ ወዲ ሓጂ፣ ንዓ ሎማዓንቲ እዚኣላ ዳውን ዳውን ትብል እንድሕር ኢሎም፣ እቲ ሓደ ክልተ ገጽ ዘለዎ፣ እቲ ምስ ግደፍን ምሳኹም ዝኸውን ይሃድም። ከምኡ ኢኹም ዘለኹም። ኩላትኩም ነንሕድሕድኩም ንርእየኩም ኣለና። እረ ዕድል ትብኒ ሳና። ሳና፣ እስኺ ከኣ ናይ እስያስ ወሲድኪ ሸንኮለል ከይተብልኒ፣ ጽንሒ ክዛረበኪ ሓንቲ ዕድል ሃብኒ። ኣነይ ሳና፣ ኣነይ ሳና ሕጂ ንዓኸይ፣ ሳና ሳሚ፣ እንድሕር ካብ ገዛኺ ወጺኺ፣ ገዛ ናይ ኣቦኺ ካብኣ ወጺኺ፣ ተዛወሪ ነይርኪ ምስ መሓዛኺ፣ ክትምለሲ ንገዛኺ ደልኪ፣ ኣብቲ ኣፍ ደገ ናይ ገዛኹም ጸኒሐ፣ 2% ክፈል ገዛኺ ክትኣትዊ ክብለኪ ይኽእል ዶ? ኣብ ገዛ ገዛኺ። ኣነ እንተኾይነ፣ ኣነ ብድሌተይ ድሌተይ ድገብር። ክኣቱ ተደልየ ኖ፣ ኖ፣ ንዓይ ኣይትፈልጥንን ኢኺ ሳና። ሳና፣ ሳና፣ ንዓይ ኣነሲ ጠጠው ኢለ ኣለኹ ኣብቲ ኣፍ ደገ ናይ ገዛኹም። ወጺኺ ርእየኪ፣ ክትምለሲ ይጽበየኪ ኣለኹ። ክትምለሲ ከለኺ ድማ ይብለኪ፣ ሳና፣ ገዛኺ እንዲኺ ክትኣትዊ ደሊኺ? እወ። እሞ 2% ክፈልኒ ተኢለኪ ትኸፍልኒ? ወይ 2 ቅርሺ ሃብኒ፣ 5 ቅርሺ ሃብኒ ተኢለኪ? ይኸፍለካን ፈረቓን። እዋ፣ ይኸፍል ንሃገረይ ተኾይኑ። ሃገርኪ ኣይኮነን። ሃገረይ ተኾይኑ ክልተ ኣቲ ጁባ ናይ ኢሳያስ እንዲ ዝኣቱ ዘሎ፣ በይ ሃገርኪ፣ ንመን ሃገርኪ ብጥሜት ይሞቱ ኣለዉ ስድራ ቤትኪ ትዛረቢ ዘለኺ። ደሓን፣ ንሕና፣ እስኻትኩም ናይ ትደለይ ፍትሒ ኢኹም ትፈልጡ። ንሕና ኸኣ ናይ ህግደፍ ናትና ኸኣ ንፈልጥ ኢና። ናበይ ከም ድኸይድ እቲ ገንዘብ፣ ናበይ ከም ድኣቱ፣ ንሕና ባዕልና ኣለናዮ። እስኻትኩም ናትኩም ናይ ደለይቲ ፍትሒ ዲኹም፣ ናይ ደለይቲ መስማር ዲኹም? ናታትኩም ግበሩ። እስኻትኩም እቲ ገንዘብ ናበይ ከም ድኣቱ ቅድም ፍለጡ። ሕራይ፣ እዚኦም 15፣ እዚኦም 15 ከለዉ እንዲኺ ወፂኺ፣ 15 ከመይ ትርእዮም? ጠላማት ድዮም ተጠሊሞም? መን እዮም እዚኦም? እዚኦም 15 ክቡራት ሰባት ንምንቲ ሃገር ዝጋደሉ ዝነበሩ ብሰንኪ ምንታይ ተኣሲሮም ገለ ኣፍልጦ ኣለኪ ዶ? ኣፍልጦ ኣለኒ፣ ግን ኣብኡ ኣትየ ከዓኒ ኣነ ከፍልጠኪ ኣፍልጦ የብልክን ሃና ሓፍተይ። ሃና ሓፍተይ ንዓይ ዝምልከት ኣይኮነን። ሃገራዊት እንድኺ፣ ጓል ኤርትራ እንድኺ ሃና፣ ግድን ክምልከተኪ ኣለዎ። ጓል ሃገር ስለ ዝኾንኪ። ኣይምልከትኒ እዚ ንዓይ። ኣነ ሃገረይን ህዝበይን፣ ሃገረይን ህዝበይን ቀዳምነት ሃገረይ እያ ንዓይ ተገድሰኒ። እሞ ሃገርኩም ካልኣይ ከኣ እቲ ህዝበይ። ጽንሕኒ። ተረዲካኒ? ሃና። ብደይ መሬት ክብረት ከም ዘየለ ክትፈልጦ ኣለካ። እዚ ብራቮ፣ ብራቮ። መሬት እዩ እዚ ካብ ኩሉ ዘረባታትኪ ኣርባዕተ ነጥቢ ዝገበርኩላ ጽብቕቲ ዘረባ፣ ብዘይ ሃገር ክብረት የለን። እዚኣ ብጣዕሚ ምሳኺ ኣለኹ። ኣማ ካልእ ኩሉ ዘረባ ኢሳያስ፣ ምስ ኢሳያስ ዝዛረብ ዘለኹ ኮይኑ ተሰሚዑኒ። ሕጂ ክነግረኪ ሃና፣ 15 ምንታይ ተኣሲሮም ክነግረኪ፣ ወምንታይ ይቃወም ኣለኹ ኣነ ክነግረኪ፣ እስኺ ከኣ ክትነግርኒ ምንታይ ትድግፍ ኣለኺ። ኣነ ዝቃወሞ ዘለኹ ኢሳያስ 26 ዓመት ወዲ ሓጂ፣ ወዲ ሓጂ፣ ወዲ ሓጂ፣ እዚ ኣነ ንስኻ እንሻኣላ፣ እንሻኣላ ክብለካ፣ ሓንቲ መዓልቲ ናብ ልብኻ ተመሊስካ ምስ ሃገርካን ምስ ህዝብኻን ክትከውን ይብል። እዚኦም ምስ ሃገረይን ህዝበይን እንድየ ዘለኹ ትሳና ሓፍተይ። ምስ ሃገረይን ህዝበይን። ኣታ ኖ፣ ኖ፣ ምስ ሃገርካን ህዝብኻን እንዲኻ ደለኻ። እወ። እቲ ሓንቲ ሽግር ደላትካ ምስዞም ደለይቲ መስማር ድዮም ዋላ ደለይቲ ፍትሒ፣ እንታዎት ምዃኖም ዘይፈለጥናዮም ፍትሒ ስለ ዝሰኣና ፍትሒ ንብል ኣለና። ትሳና ሓፍትና፣ ጓል ኣቦይ ሳሚ፣ ጓል ክቡራት። ፍትሒ እንታይ ፍትሒ? እንታይ እቲ ፍትሒ? እቲ ፍትሒ እስከ ንገረኒ። ብራቮ፣ ሓንሳብ። ብራቮ፣ ብራቮ። ጽናሕ። ፍትሒ እንዳበሉ ክፈትሑኹም እዮም ኣብኡ ከለዉ። ሃና፣ ኮካ ትደሊ ኣለኪ፣ ኮካ ክትሰትዪ ኣለኪ። ወይ ከኣኒ ሃና፣ ጥዕና ሓሚምኪ ኣለኺ፣ ማይ ጸሎት ከሕጽበኪ እየ ባዕለይ ብገንዘበይ። እዋይ፣ እዋይ፣ ናይ ነብስኻ ግበር ወዲ ሓጂ መዓረይ። ንስኻ ኢኻ ደሊኻ ድጋም እቲ ማይ ባምሆይ ማይ ዘምዘም ድበልካዮ ድቐራእካሉ እንትወዲ ንነብስኻ ቁርኣሉ እሞ ንነብስኻ ተሓጸቦ ቅድም። ብራቮ፣ ጽቡቕ። የኽብረኪ፣ የኽብረኪ ወጽቡቕ። እዚኣ ሕጂ ዝሓተትክኒ እንታይ ማለት እዩ ፍትሒ ዝበልክኒ፣ እሳ ክምልሰልኪ ቁሩብ ዕድል እባ ሃብኒ ሳና፣ ጓል ክቡራት፣ ጓል ኣቦይ ሳሚ። ኦኬ፣ ኦኬ። ኧረ፣ ፍትሒ ማለት እቲ ተወፂዑ ዘሎ ህዝብና፣ እቲ ተወፂዖም ዘለዉ መራሕቲ ሃይማኖትና ትሕቲ መሬት ሰፊሮም ዘለዉ፣ እቲ ህዝቢ ኤርትራ ተወፂዑ ዘሎ ን26 ዓመት መዓልቲ ናጽነት ዘይኮነ፣ 26 ዓመት መዓልቲ ባርነት፣ ንዕኡ ፍትሒ ንደሊ ኣለና ንሕና፣ ፍትሒ ስለ ዝሰኣና ኣብ ኤርትራ። ዘዝተዛረበ ብዛዕባ ሃገሩ ኣምጺኻ ምእታው፣ ዘዝተዛረበ ሓሒዝካ ምቑጻይ፣ 30 ዓመት ዝተጋደሉ ሰባት ትሕቲ መሬት ምስፋር፣ ከም በዓል ቢተውደድ ንኣብነት ተምጺና። ብዙሓት ሰባት ዘይንፈልጦም ከኣ ኣብ ሰውራ ሓቂቕዎም እዩ፣ ከም በዓል እብራሂም ዓፋ፣ ከም በዓል በርሀ ጻዕዳ፣ ከም በዓል ወዲ ፍላንሳ ማእለያ ዘይብሎም። ሕጂ እዚኦም ሰባት እዚኦም እንታይ ስለ ዝገበሩ እዮም? ፍትሒ ስለ ዝደለዩ እዮም። ንሕና ከኣ ፍትሒ ኣብ ሃገርና ስለ ዝሰኣና ኣብዚ መጺና ኣለና። ምኽንያቱ ፍትሒ ተዝህልዎ ኢሳያስ ድሕሪ 4 ዓመት ወይ ከኣ ቅዋም ምገበረ፣ ቅዋም ዘይብላ ሃገር ንዓ ትምጉሲ ዘለኺ፣ ናጽነት ምሃበ ንህዝቢ፣ ናጽነት ዘይብሉ ህዝቢ ንዑ እንዳቀተልኩም። ሳና ወላሂ ልዓዚም እብለኪ ኣለኹ። ኣብ ኤርትራ ተትኸዲ፣ ትኸዲ ኢኺ፣ ግን ኣብኡ ገዛውቲ ኣለኪ፣ ማሻኣላ ማእለያ ዘይብሉ ካምፓኒታት ኣለኪ። እወ፣ ጽንሒ፣ ጽንሒ ዳ፣ ጽንሒ ዳ ሳና፣ ክነግረኪ። ኩሉ ኣለኪ ሳና ሓፍተይ። ኩሉ ኣለኪ። ኣነ ከኣኒ ኣይሕስደክን እየ። እንሻላ፣ እንሻላ የብለልኩም። ክትሕስደኒ ዳ፣ ቪላ ኣለኒ እምበር፣ ወዲ ኣፈወርቂ ተሰሪሕለይ። እወ፣ ብራቮ። ወዲ ኣፈወርቂ ንዓኹም ጥራይ ጠጠው ከብለኩም ወይ ድማ ንዓኹም እዩ ፕረዚደንትኹም እምበር፣ ንዓይ ኢሳያስ ኣፈወርቂ ቀታሊ፣ ቀታሊ ህዝበይ፣ ቀታሊ ሙሉእ መንእሰያተይ ኣብ ባሕሪ ዝሞቱ ዘለዉ ኣሕዋተይ፣ ቀታሊ ቀርዳፊ ሓንቲ ኣይገደፈልናን። ኣንቲ ሳና ቁሩብ ደም የብልኩምን ኣንቱም ንሕና ንሱ። ከመይ ጌርኩም ንሕና ንሱ ትብሉ? ነፍስኻ ጥራይ ኢኻ ትውክል፣ ኣነ ጥራይ ኢኻ ትብል እምበር ንሱ ኣይትብልን ኢኻ። ኣነ ናት ኣምላክ ጽባሕ ንግሆ ብኣነ እዩ ዝሓተክ እምበር ብንሱ ኣይኮነን። ኣስተግፍሩላ በል፣ ኣስተግፍሩላ በል። أستغفر الله العلي العظيم من الشيطان الرجيم. ናይቶም ኣብ ባሕሪ፣ ናብቶም ባሕሪ ድሞቱ ኣይትበል፣ ኣይትበል። እዚኣ ረቢ ንዓኻ ክሓተካ እዩ ጽባሕ ንግሆ። ረቢ ልዓለሚን ነናትና ዓመልና፣ ነናትና ኢና ተሓቲትና፣ ኣብታ ጀና ዲና ክንኣቱ ዋላ ኣብታ ጀሃነም። እዚ ክትፈልጦ ኣለካ። ናትካ ዓመል እያ፣ እታ ናይ ልብኻ ናትካ ዓመል እዩ ረቢ ልዓለሚን ዝሓተካ። ንሕና ንሱ ጀና ክኣትዉ እዮም ትብል ወይ ከኣ መንግስተ ሰማይ ክኣትዉ እዮም? እዞም ዝሞቱ፣ ስማዕ፣ እዞም ዝሞቱ ረቢ ጽሒፉሎም እዮም መይቶም እምበር ወዲ ኣፈወርቂ ጽሒፉሎም ኣይኮነን። ኣርባዕተ ነጥቢ፣ ምሳኺ ኣለኹ። ክትፈልጦ ኣለካ። ኣብዚኣ ምሳኺ ኣለኹ፣ ረቢ ስለ ዝጸሓፈ መይቶም። ግን መን እዩ፣ መን ስኻ ተትደፍኣኒ፣ መን መቕዘፈኒ እንድያ እታ ቀንዲ? ስማዕ፣ ወዲ ሓጂ፣ ወዲ ሓጂ ኩሉ ግዜ እዞም ሰብ ኢማን ደይብሎም ድዮም ኮይኖም ዋላ ዘይብሎም ኩሉ ግዜ ኣብ ባሕሪ ዶ ሞተ እሞ ሞቱ ረቢ እዩ ፅሒፉሉ እምበር ስያስ ኣይኮነን ፅሒፉሉ። ኣብ ድኾነ ዋላ ደቂሱ ክመውት ይኽእል እዩ። ኣብ ድኾነ ዋላ መኪና ተጋጭ ክመውት ይኽእል እዩ። እዚ ተፃሓፈ ክትብልዎ ኣይትኽእሉን ኢኹም። ብራቮ። እዚ ኣነ ኩሉ ግዜ ምስ ሰብ ድበኣስ፣ ኣነ ኩሉ ግዜ ምዛ ኣብ እዚኣ ወይ ሎሚ ምስ ሰብሲ ወይ ከምዚ መይቱ ዋ እተ ፃሒፋቶ እያ ክመውት። ኣነ ሎማዓንቲ ምሳኻ ዛረባ ኣለኹ፣ ፅንሒ ኢለ ከማን ክመውት ክእል እየ። ረቢ ፅሒፍለይ እዩ ዝመውት ኣነ። ብራቮ። እዚኣ ምሳኽ ናይ ረቢ ሕጂ ብዙሕ ኣይትእትውልና። ናይ ረቢ ንፈልጦ ኣለና፣ ኩሉ ሰብ ይፈልጦ እዩ። ግን ክሓተኪ ሳና ሓፍተይ፣ ሳና ሳና ጓል ኣቦይ ሳሚ፣ ጓል ጀርናል ሳሚ፣ ፅንሕኒ እዚኣ ክሓተኪ ሳና፣ እዚ ምስላ ናይ ትግርኛ ናይዞም ክቡራት ሰባት ተኣምንሉ ዲኺ? እንታይ እየ ደኣምነሉ? ምስላ ሕጂ ንኣብነት ከም ሰብ ዝደሊ ከም ሳእኒ በሊ ዝበሃል ገለ ተኣምንሉ ዲኺ? ይፈልጥዋ። ብራዋ። እንድሕር ከምኣ ተኣምንሉ ኮይንኪ፣ እስኻ እንተዘይትደፍኣኒ መን መፅደፈኒ ዝብል ምተርጎምክለይ ቁሩብ እንታይ ማለት እያ? ሕጂ ሲ ወዲ ኣፈወርቂ ተደይደፍኦም ነይሩ ሲ ኣብ ኣይምኣተውን ነይሮም። ኤግዛክትሊ። ሙሉእ መልሲ ተዓወት ተዓወት ተዓወት፣ እዚኣ እያ እታ መልሲ። ሕጂ ሲ ወዲ ኣፈወርቅስ ደፊኡ ደፊኡስ ውፁ ካብ ኤርትራ ኢልዎም። ብራቮ። እሳ እያ። ካብቲ ኣነ የሕዋተይ ስማዕ፣ ኣሕዋተይ ኣነ ካብ ኣገልግሎት ሃዲሞም ወፂኦም። ብራቮ። ባዕሎም ሃዲሞም ወፂኦም። ወዲ ኣፈወርቂ ደፍኦምን። እሱ እምበር ደፊኡና። ኣነ ካብ ሃገረይ ክወፅእ ኣይደልን እየ። ስማዕ ኣይ ወዲ ሓጂ ስምዓኒ፣ ክልተ የሕዋተይ እተው ኢሎም ኣብታ ሳዋ ሓንቲ ተዓሊም ከይተዓለሙ ወፂኦም። ተዓሊም ከይተዓለሙ፣ ሓደ ከዓኒ እንዳተዓለመ ከሎ ኣብ ፍርቂ ወፂኡ፣ ሓንቲ ነገር ከይገበረላ እንታ ኤርትራ ማለት። መብዛሕትኦም መንእሰያትና ከይገበሩ ከየገልገሉ እዮም ዝወፁ ዘለዉ። እዚ ክትፈልጦ ኣለካ። እዚ እንድሕር ሓሳው ትበለኒ፣ እንድሕር ኣነ እዚ ዘረባ እዚ ሓሶት ዝዛረቡ ሃለይ፣ ብዙሓት ኣነ ዝፈልጦም ሓንቲ ነገር ማይ ከየልዓሉላ ነታ ሳዋ እዮም ዝሃቡ። ብራቮ ሳና፣ ሕጂ ብራቮ፣ ኣሕዋትካ ሃዲሞም ምሽ? ኢሳያስ ከዓኒ ኣይደፍኦምን። እዚ ክትፈልጦ ኣለካ። እዋ ሕጂ መንገዲ ውሒጅ፣ መንገዲ ውሒጅ ኣነ ኮፍ ተዘይ ኢለያ ውሒጅ ባዕሉ ድዩ በዓል እንተዘይመጻእክዎ እቲ ውሒጅ ይወስደኒ ድዩ ዋላ ከመይ? ኣታ ወዲ ሓጂ፣ ኣታ ወዲ ሓጂ መዓረይ፣ ኣታ ሓቅስ ኣንቲ ሳና ሳሚ ኣብ ልብኹም ለስክንታ ሓፍተይ መዓረይ ንዕባ ግደፊ። ሓቂ ተዛሪብካ መገዲ ባቡር ደቂ ኣይድቅስን እየ። ዋ ክትቀትለኒ ዶ ዘለኺ? ክትቀትለኒ ዘለኺ ዋላ እንታይ? ኣይድቅስን እየ። ክቀትለኒ ሓቂ ተዛሪብካ ኢለ ሓፂን ወዲ መፂን ክቅርድደኒ ዶ ዘለኺ? እቲ ሳና ከመይ ገይርኪ መገዲ ባቡር ድቅስ? ንማ እሞ እዋ ስማዕ እንዶ ኩሉ ግዜ ሓሶት እንዳተዛረብኩም ኮንኩም። ሓሶት ጸላኢና ይዛረባ። ኤርትራ ጥሜት ኣለዋ ዶ የብላን? ኣብዚኣ ክነስምራላ ሕጂ። ጥሜት ጥሜት ኣብ ኩሉ ዓለም እዩ ጥሜት ዘሎ። ኖ፣ ኣብዚ ጥሜት የብለይን። እዚ ኮካይ ንዕኒ ቀደም በሊ ዝሰትየለይ ስኢነ እየ። ጥሜት የለን፣ ንሪኣ የለና ንሕና ኣብዚ። እዋ ጥሜት ዘየለ ኣብዚ። ወዲ ሓጂ። ሳና ስኺ ደኣ ጥሜት ተትጠሚ ነርኪ እኮ ንህግደፍ ኣንጻሩ ተበገስኪ ነርኪ። ኣብ ኢሮጳ፣ ኣብ ኢሮጳ ስማዕ፣ ኢሮጳ ደኣ እሞ ጉርጉስም ክትሕጸቡ ክትብሉ ኢኹም በቲ ትድግፉ ዘለኹም። ስማዕኒ፣ ኢሮጳ እኮ ሰሪቖም ማዕድናት ናይ ኣፍሪቃ፣ ናይ ብሙሉእ ኣፍሪቃ ሰሪቖም እኮ እዮም ሃፍቲሞም። እዋ ካብ እስያስ ከኣ ይስረቕ ከኣ፣ ካብ እስያስ ሰራቂ ዓብስ ይስረቕ። ዋይ ካባና እሞ ከይሰርቁን እዮም፣ ካብ እስያስ እሞ ይሰርቁን እዮም። እስያስ ሕጂ ንእስያስ ድኺ ትፈትዊ? ሳና ንእስያስ ድኺ ትፈትዊ? እስያስ እሞ ሳንቲም ስሪኻ ስማዕ፣ እስያስ ሳንቲም ቀይሕ ኣየስርቆም እዩ ዓይኑ። ንዑ ባስ ይሰርቕ እሱ ሓጎስ ኪሻን ጥራይ ይሰርቁ። ማንኪ ከኣ ሶርኖው ሰይሮሞ ደሃዩ ኣለኪ ዶ? ደሓን መን ይሰረቐስ ንፈልጥ ኢና። ኣንቲ ብእንስሳ እኮ ኢና ንሕሎ ዘለና፣ ብማንኪ ብርእሲ ምራኽ ብርእሲ በጊዕ እኮ ኢና ንምራሕ ዘለና። ካብ እስያስ ዝመርሓኒ ሲ ሳና ክትመርሐኒ፣ ካብ ፎዝያ ሃሽም ትመርሓኒ ሲ ሳና ክትመርሐኒ ይሓይሽ ወላ ኣጽድፍና። ኣነ ተትመርሐኩም ነይረ ወዲ ሓጂ፣ ኣነ መራሒት ሓንቲ መዓልቲ ተትገብር ነይሩ ወዲ ኣፈወርቂ ከምዚ ሂትለር ዝገበረ ነዞም እስራኤላውያን ናብዚ ሓዊ ደእትዎም ዝጠበሶም ከምኡ ምጠበስኩኹም። እዋ እስያስ ከምኡ እንድዩ ገይሩና፣ ንስኻ ከ እንታይ ክትደግምና? ደቁ እንታይ ክትደግሙና? ወይ ከ እንታይ ጉድ ክንብለኩም? እስያስ ከምኡ እንድዩ ገይሩና፣ ባሕሪ እንድዩ ጠቢስዎም ኣሕዋትና፣ ብሓዊ ኣይቃጸሎምን ግን። እስያስ ኣታ እስያስ ሃገራዊ ኣገልግሎት፣ ዓራት ኣብ ዓራት ትድቅሱ፣ ባኒ ትበልዑ። እዋ ኣነ ዝበላዕክዎ ብልዒ ሱቕ በሊ፣ ሽሮ ወዲ ሽሮ እንድዩ ዘብልዓኒ ነይሩ ኣብ ዊዓ ቀቲሉና። እዋ እንታይ ትዛረቢ ኣለኺ? ስማዕ ሽሮ። ማይ ሺሮ፣ ሺሮ ኣይኮነን ከማን፣ ሺሮ ሽሙ ይተስፍዮ። ማይ ሺሮ እየ ዝብለኪ። ሺሮ ጠረቕ ክብል ኢና ንፈልጦ። እዚ ግን ማይ ዝነጥር ነይሩ። ጠረግ፣ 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 ጠረግ ማይ፣ ማይ ብትንፋስና ውፂና፣ ውፅኣት ንውፅኣት፣ ዝሞተ መይቱ፣ ዝወፅእ እግሪ ውፅኒ ወፂኡ። ሳና ኣገልግሎት ኣይካትክን። ጓ ጀርናል ዶ ከመይ ጌርክ ክትከዲ? እስኻትኩም ኣገልግሎት ኣየገልገልኩምን። እንታይ ደኣ ጌርና? ትዛወር ኢኹም ኬድኩም ነርኩም። ክንዛወር? ትዛወሩ። ሳዋ፣ ሳዋ ተፃዊትኩም፣ ተዓሊምኩም፣ ቀበጥበጥ ኣቢልኩም ወዲ ኣፈወርቂ፣ ደቀይ ክዓብዩለይ፣ ደቀይ ክምልምሉለይ ኢሉ፣ እስኹም ከዓ በዚ ሽንኩዕ ኢልኩም ከዓ ተሃድሙ ነርኩም። እዚ እዩ ስራሕኩም ነይሩ። ካልእ ሓንቲ ስራሕ ኣይነበረኩምን። እቲ ተጋዳላይ መዋሉ ርሂፁ፣ ርሂፁ ዘምፃ ነታ ሃገር ከዓኒ፣ ሕጂ፣ ቦራዕራዕራዕራዕ ትብሉ ኣለኹም። ደላይት ፍትሒ ኢና፣ ደላይት መስማር ኢና፣ ደላይት ገለ ኢኹም፣ 70ን ገለን በፂሕኩም ኣለኹም ስጋብ ሕጂ። ገና 100 ክንበፅሕ ኢና፣ እስያስ ክሳብ ዘይከደ ደኣ። ሕጂ ሳና ሓነ ክሓተኪ፣ እስያስ እንድሕር ሞይቱ ከም ሳና ድኺ ክተጣቅዒ ወላ እንታይ? ከመይ እቲ ናይ መጻኢ ህይወትኪ? ወዲ ኣፈወርቂ መይቱ፣ ካልኦት ልክዕ ንደቂ ወዲ ኣፈወርቂ ዝመስሉ ኣለውና። ዋ፣ ንሕና ከይንመጽእ እንዲና፣ ንሕና 26 ዓመት መሪሑና እዩ። ሕጂ ከኣ ንሕና ክንመርሕ እንደሊ ኣለና። ትሳኑ ቁሩብ ከኣ ደም የብልኩምን ድዩ? እስኻትኩም ተመሪሕኩማ ንዓዲ ትሸጥዋ፣ ብዶላር ትሸጥዋ። ምእንቲ ህዝበይ ደኣ ትሸየጥ፣ ምእንቲ ህዝበይ ትሸየጥ ይንዓል ኣቡዋ። እንታይ ደኣ ዶላር ንህዝብና ጥራይ ይሕሾ እምበር ትሸየጥ። ንመሬትና ከዓ ኣይንሸይጥን ኢና። እዋ፣ እስያስ ገዛዝዩ፣ ገዛዝዩ ንኢማራት ሸይጥዎ ዘሎ፣ ገዛዝዩ ንቀጠር ሸይጥዎ ዘሎ። እዚ ኸ እንታይ ድዩ ብጉዚ ጉዚ መቃቂልዎ ዘሎ ሃገርሲ እናሸጠ፣ እዚ ኸ እንታይ ክበሃል እዩ ጓለይ? ንሕና ንቀጠር ዲና ሸይጥናዮ፣ ንጉዚ ዲና ሸይጥናዮ፣ ንፈልጥ ኢና ንመን ንሕና ነእቱ፣ ንመን ነውፅእ። ክንደይ በፂሑኪ ሳና እቲ ገንዘብ ናይ ወርቂ? ከክንደይኩም በፂሑኩም? 50,000 በፂሕና። ልዕሊኡ። ተሓጒስካ ዶ? ገዛውቲ ሰሪሕልኩም ኣብ ከረን፣ ኣብ ኣስመራ ገዛውቲ ሰምበል ሓድሽ ገዛውቲ ሰሪሕልኩም። ንሕና ንሱ ኣነ ይብለኪ ኣለኹ ሳና። ወላሂ ልዓዚም 200,000 ሚልዮን ክበካየ ደግፍ ተዝብለኒ ብ200,000 ሒዘ ንዑ ምቐተልክዎ ነይረ። ትቀተለኑ ህዝበይ እናጥፈአለይ ዓደይ ኣኮታተይ እኮ ጥፊኡለይ፣ ኣኮታተይ በሊዑለይ፣ በዓል ኢብራሂም ዓፋ እኮ በሊዑ። እዚ ሰብዚ ኣረሜነ ዝኾነ ሰብ ንሕናን ዕላማናን መፅሓፍ ናቱ ፅቡቅ ጌርና ኢና ንፈልጣ። እወ ወዲ ሓጂ፣ ኣላ የህዲክ እየ ክብለካ። ኣሚን። ንዓኺ መጀመርታ ክህዲኺ ኣለዎ። ምኽንያቱ ወላሂ እስኺ ኣብ ዘይመስመርኪ ረጊፅኪ ኣለኺ ሳና። ኣለኹ ንኣላህሲ፣ ንኣላህሲ። እስያስ ኣረጊት እንታይ ዘፍቱ ኣለዎ? ኩለክን ተን ኣንስቲ ገለ ገለ ገይሩልክን ኣሎ ትፈትዎ። እንታይ እዩ ገይሩልክን እዚ ሰብኣይ፣ ዝርጉም ሰብኣይ? ክሳዱ ጠልጠል ኢሉ ዘሎ፣ ገፁ ከዓ ዘይተሳረረ ከሚቻ ኮይኑ ዘሎስ። መዓል ንሕና መንእሰያት ከለናክን ናብኡ ትኸዳ። ኣቶ እንታይ መዓት እዩ ወዲ እወ። ወሪዱና። እሱ ቆልዑት ንኣሽቱ ጥራይ እዩ ዝደሊ፣ ጓል 13 ዓመት። ዘለኻ ዘረባ። ዋ፣ እፈልጦ እንደ እስያስ፣ ኣነ እኮ ኢዱ ሰላም ኢላ ሓርፋፍ ኢድ ኣለዎ፣ ገፁ ትርሓቅ፣ ደም ደም ኣለዎ ኢዱ። ወዲ ሓጂ። ወዲ ትኹል ከ ከመይ ተርእዮ ካብዚኦም ደረፍቲ? ወዲ ትኹል ርእሱ ዝተኸል እምበር። ዋ፣ ወዲ ትኹል እንተኾይኑ፣ ወዲ ትኹል ደኣ ንፉዕ ደራፋይ። ማራ እየ ዝፈትዎ ንወዲ ትኹል ከማን። ብራቮ። ምስ ሊንጎ ከትዝክርዮን እስያስ ብጥራይ እግሩ ዝሰደድዎ ትፈልጥያ ዶ እዚኣ ወላ ያ ረጊፅክያ ኢኺ? ብጥራይ እግሩ እኮ እዮም ሰዲዶሞ። መን? ወዲ ትኹል፣ ሊንጎ፣ እዚኦም ብዙሓት ሰባት ብእግሩ ጥራይ ዝሰደድዎ ትዝክርዮ ዶ? ኣይገበረን ከይትብልኒ። ይዝክሮም ፈርዖን። እወ፣ እስያ ንምንታይ ሕጂ ይድግፎም ኣሎ? ንምንታይ ይድግፎም ኣሎ? ወዲ ሓጂ፣ እስኻ ፖለቲካዊ ሰብ ኣይኮንካን። ብራቮ። ፖለቲካ ወመን ኢሉኪ ኣነ ፖለቲካዊ እየ? ወመን ኢሉኪ ኣነ ፖለቲካዊ እየ? መን ኢሉኪ? ኣነ ኢለኪ? ፖለቲካዊ ተትኸውን ኔርካ፣ ወዲ ሓጂ፣ ፖለቲካዊ ተትኸውን ኔርካ። ፖለቲካ ይሽከምዎ ዶ? ፖለቲካ ከመይ እዩ እስኪ? ስማ። እስኪ ንገርና ፖለቲካ። ስማ እንዶ፣ እዞም ደለይቲ ፍትሒ፣ ፖለቲካ ንሕና ንሱ ጥራይ ክትብል ኣለካ። ንዓ እንዶ፣ ፖለቲካ ብርቱዕ ነገር እዩ። ንሕና ኣብዚ ዘለናዮ፣ ኣነ፣ ንስኻ፣ እቶም ካልኦት ስቕ ኢሎም ዘይቀሰምና ፖለቲካ፣ ስቕ ኢልና ሓፍ ኮፍ፣ ሓፍ ኮፍ ንብል ኣለና። እስያስ ከ ፖለቲከኛ ድዩ? ግደፍዮ። ፖለቲካ ብራቮ፣ ጽቡቅ ኣለኻ፣ ትምህርቲ ይደሊ። ኣነ ከኣ ናቱ ይመሃር ኣለኹ። ናይ ፖለቲካ ምስቲኦም ጂነስ ሰባት ይመሃር ኣለኹ። ፖለቲካዊ ዝተማሃረ ኣባኹም ከኣ ይላመድ ኣለኹ። ትሬኒንግ። ወዲ ሓጂ። ትሬኒንግ ግበር፣ ዋላ ጌርካ ከማን ክትቀስሞ ይትኽእልን ኢኻ። እንታይ ኮይኑ? ፖለቲካ ብርቱዕ እዩ። እዚኦም ብርቱዕ እናበልኩም ሰብ ትህድምሉ ደሊኹም እምበር። ኖ፣ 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 ኖ። ፖለቲካ እኮኒ እዚ ዝተቐሰመ ፖለቲካ ከምዚ ንስኹም ትገብርዎ ኣይገብርን። ሕራይ፣ ፖለቲከኛ፣ እስያስ ከ ፖለቲከኛ ድዩ? ናይ ምንታይ ናይ ኩሉ እዋ? ንሕና ኩሉ ከዓ ቀይርኩማ ሕጂ ካብ ንሕና ንሱ። ንሕና ኩሉ ቀይርኩማ ካብ ንሕና ንሱ ሕጂ። ሓዳሽ እያ እዚኣ ከዓ። ሽም ሓዳሽ። ወዲ ኣፈወርቂ፣ ወዲ ኣፈወርቂ ርኢኻዮ? ፋርቅ እዩ፣ ፋርቅ። ጥዕናን ይሃቦ እምበረይ። ዕድመን ጥዕናን እባ ይሃቦ። ዕድመን ጥዕናን ይሃቦ እምበረይ። ንሱ ንኤርትራ ኣስላማን ክርስትያን ከምዚኣ ገይሩ ሒዝዋ። እዋይ፣ ዋይ፣ ዋይ፣ ቦግ በሉ። ጽጋበኛታት፣ ኤርትራውያን ጽጋበኛታት ኢኹም ኩላትኩም። ዋላ ኣስላምኩም፣ ዋላ ክርስትያንኩም፣ በራዕራዕራዕራዕ ስቕ ኢልኩም ትብሉ። ኣብ ጥራሕ ከማ ዳፍ ዘይኹ። ኤርትራውያን ኣብ ስማ፣ ንሕና ኤርትራውያን ኣብ ሽግር ኢና ነንሕድሕድና ንተሓቋቆፍ እምበር ኣብ ራህዋ ከማና ጸይቅታት የለን። ኣበይ ራህዋ ርእዩ እሞ ንራህዋ ርእዩ ኢልና ጽጋበኛታት ክንብሎ? ኣበይ ራህዋ ርእዩ ህዝቢ ኤርትራ? ከም መግዛእቲ ቱርኪ ካብ በዓል ግብፂ እናተገዝአ፣ እናተገዝአ፣ ሕጂ ከዓ ብቋንቁ ዝግዛእ ዘሎ ብደቁ እንታይ ክበሃል? ደቁ ዘማን ኣይኮነን። ኣብቲ ትግራይ ከይዱ ኣብ ደቁ ይግበር እምበር፣ እስያስ ኣይንፈልጦ ኣይንጥይቆ፣ ንዓኹም ሒዙኩም ይኸይድ። ሓንቲ ዶ ክነግረካ ወዲ ሓጂ ሓወይ? ንቀደም በል። ሪኢኻዮ ሳዳም? ኣነ ማራ እየ ዝፈትዎ። ንመን? ማራ እየ ዝፈትዎ ንሳዳም። ንሳዳም? ንሳዳም። በይንኺ ኣይኮነን፣ ኩሉ ዓለም እያ ትፈትዎ። ማራ እየ ዝፈትዎ። ስማ፣ ንሳዳም ማራ ዝፈትዎ ንምንታይ በለኒ? ንምንታይ? ንምንታይ ኢልናኩም? ናይ ዓዱ፣ ስማ፣ እዚ ኩሉ ሰብ ዲክታቶር ይብሎ ንሳዳም። ዲክታቶር እንዲ ሕጅስ። ዕልዋ መንግስቲ ዝገበረ ኩሉ ግዜ ዲክታቶር እዩ፣ ከም ኢሳያስ ኣፈወርቂ። ኣወዳእኒ፣ ኣወዳእኒ፣ ኣወዳእኒ። ሳዳም ዲክታቶር ኣይኮነን። ሳዳም ክብሪ ናይ ዓዱ፣ እዘን ኤውሮጳውያን ንዓዱ ከይገዝእዋ፣ እዞም ዓረብ ንዓዱ ከይገዝእዋ ዝከላኸል ሰብ እዩ ነይሩ። ንህዝቡ፣ ክብሪ ናይ ህዝቡ ሒዙ ነይሩ። ሓተ ንእስራኤል ቁምቡላ ሰዲድላ ንዓዳ ንኽፈልጥ መን እዩ ሳዳም። ተረዲካኒ? ሳዳም ከምኡ ጅግና ሰብኣይ ኣይነበረን። ባዕሉ ፈለ ጅግና ኮይኑ ንሃገሩ ኮይኑ፣ ንሕና ከዓ ጅግና ንደሊ ኣለና። ንኢሳያስ ቀንፂና ጅግና ኮፍ ክነብላ ንደሊ ኣለና። ሕጂ ኣነ ክሓተኪ ደልየ ዘለኹ፣ ክንደይ እስሪ ቤት ኣሎ ብኤርትራ? ክንደይ ከዓ ቤት ዩኒቨርሲቲ ኣሎ ብኤርትራ? ዩኒቨርሲቲ ኣሎ ፈረቓን። ኣበይ ዘሎ ዩኒቨርሲቲ? ኣታ ወዲ ሓጂ፣ ሓቂ እስከ ተዛረብ፣ ሓቂ ተዛረብ። ወላሂ ይመውት ኣብ ሓቂ ኣነ። ወላሂ ይመውት ኣብ ሓቂ። ኖ፣ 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 ኖ። ሓቂ እቲ ክፉእን እቲ ጽቡቕን ፈላልይዎ። እቲ ጸጽቡቑ ገዲፍኩም ሕማቕ ጥራሕ ኢኹም ትምህሩ ንሰብ ስኻትኩም። ሕራይ፣ ህግደፍ ኣብ ጽቡቕ ኣሎ ዋላ ኣብ ሕማቕ? ኣብ ጽቡቕ ኣሎ። እዚኣ ተኾይና ጽቡቕ ትኹምሲ። ወይ ኣነ ኡይ ዶ ክብለልኪ፣ ኣይ ዶ ክብል? ይሰርሕ ኣሎ። እስኻትኩም ኢኹም ሓንቲ ዘይትገብሩ ዘለኹም። ብጀካ ኢሳያስ ዳን ዳን፣ ኢሳያስ ኢሳያስ ክጠፍእ፣ ክቀተል ኣይደልዮን እየ ከማን። ኣብ ፍርዲ ክነቕርቦ ኢና፣ ቀተልቲ ሰብ ኣይኮነን። ነንሕድሕድኩም ትዋዳዱ። ንርእየኩም ኣለና። ሓንቲ ፋይዳ የብልኩምን። ብከመይ? ኢሳያስ እንድዮም መንጎና እንዳኣተወ እቲ ሳና እግርኻን ኢድካን እባ ኣክብ በልዮ ክንሰማማዕ። ንሕና ንምንታይ ድመሲልካ ዕሱባት እንዲኹም ኮንኩም ዘለኹም ዕሱባት። ኣነ ኩሉ ግዜ ነቶም ተቃወምቲ ዕሱባት እየ። ንሕናስ ሃገር ትሸጡ ትብልና። ኣበይ ሸይጥናይ ሃገር? ኢሳያስ ጎዛዝዩ ንዓሰብ ሸይጡ፣ ንዳህለክ ሸይጡ። ምስ ትግራይ ኮንኩም ትሸጥዋ ደሊኹም ንዓዱ። That's all። ወላ ሕቶታት መሊሰልኪ፣ በጀካ እንታይ ረኺበልኪ ሳና ትፈልጢ? ምርዳእ ኣቢኹምና ኣለኹም። ምርዳእ ንስኹም ኣቢኹምና ዘለኹም ንስኹም ኢኹም። ኣነ እንታይ ረኺበልኪ? ኣብ ኩሉ ዘረባታትኪ፣ እታ ሓቀኛ ዘረባኺ ዝረኸብክዋ፣ ኣምላኽ ኣብ ዘለኻዮ ቦታ፣ ኣብ ድላይካ መዓልትኻ ኣኺላ እንተ ኢሉካ ዝቐትለካ ኣምላኽ። ኣብዚኣ ኣርባዕተ ነጥቢ ኣብዚኣ ይሰማማዕ እየ። ኣማ ኩሉ ዝበልክዮ ዝተፈብረከ ምስ ኢሳያስ ኣፈወርቂ ወይ ከዓ ምስ ጓል ኢሳያስ ኣፈወርቂ ኤልሳ ዝዕልል ኮይኑ ተሰሚዑኒ። ንስኺ እውን ካብኣ ዘይትፍለዪ ስለ ዝኾንኪ። ወዲ ሓጂ፣ anyway, thank you ነዚ ዕድል ዝሃብካኒ ናብ ልብኻ። ኣነ ከማን ብጣዕሚ እየ ዘመስግነኪ ስለቲ ጽቡቕ ኣረኣእያኺ። ሓወይ እንዲኻ፣ ኩሉ ግዜ ሓወይ እንዲኻ። ከምዚኣ እንዲኹም ክትቀትሉና ጽባሕ ንግሆ እውን ኢሳያስ ተመይቱ ኣሕዋት ኢና ክትብሉና እኮ ኢልኩም። ደሓነይ፣ ንሕዋት ኢና። ንሕና ኤርትራውያን። እሞ ኣሕዋት ተኾይና ናይ ኣሕዋት ዘይሰርሑ ንምንታይ ኣሕዋትና ሞቱ ኣለዉ? ንምንታይ ህዝብና ብሕማቕ ይነብር ኣሎ? ኢሳያስ ከማን መሪጽዎ። ቅዋም ዘይብላ ሃገር ትምርሓኩም ዘላሲ። እስኻትኩም ትርእይዎ ካልእ ኢኹም፣ ንሕና ንሪኦ ካልእ። ቅዋም ኣሎ ዶ ሳና? ኣብዚኣ ክሓተኪ። ቅዋም ኣሎ ብኤርትራ? ወንኢሳያስ መን መሪጽዎ? ዓይኒ ካልእ ይርኢ ኣለኹ። ቅዋም ኣሎ፣ ወንኢሳያስ መን መሪጽዎ? ኣታ ቅዋም ትፈልጦ ዲኻ? ቅዋም ሕጊ ማለት እዩ ቅዋም። ኢሳያስ ብዘይ ሕጊ ዝመርሓ ዘሎ ውልቂ መላኺ። እዚ ንዓንዶ ቅዋም ኣይትበለኒ፣ ቅዋም ኣይትደልዩን ኢኹም ንስኹም ኤርትራውያን። ስምዓኒ፣ ንቅዋም ዲና ንቃለስ ዘለና። ኢሳያስ ንምንታይ፣ ስማዕ፣ ስማዕ፣ ንምንታይ እስያስ ይመርሓ ኣሎ እስካብ ሕጂ? ብዘይ ቅዋም። ናፅነት ተረኺባ ኣላ ካብ ትግራይ? ብዘይ ቅዋም ሰብ እናቀተለ፣ ንወዲ ዓሊ እናቀተለ፣ ክግምጥልዎ ዝደለዩ እናቀተለ። ኣታ ወዲ ዓሊ ትበል ኩሉ ግዜ ንስኻ ዘረባኻ ወዲ ሓጂ፣ ወዲ ዓሊ፣ ወዲ በሽር፣ ወዲ ገለ። እቶም ካልኦት ትግርኛ ድሞቱ ዘለዉ ኸ ኣብ ግምት ደይተእትዎም? ብራቮ፣ ጽቡቕ እዩ። ወይ ንስኻ ነቶም ኣስላም ጥራሕ ተልዕል፣ ነቶም ክርስትያን ደይተልዕል? ላ፣ ኣነ እብራሂም ዓፋ ክዝክር ከለኹ፣ እብራሂም ዓፋ ክዝክር ከለኹ ምስኡ ኩሉ ግዜ በርሀ ጻዕዳን ወዲ ፍላንሳን ኣለዉ። እወ። ደሓን ወደይ፣ እዚ ሲ ንሪኦም ኣለና። እዞም ዝከታተሉኻ ዘለዉ ኩሉ ግዜ ይሰምዖም እንዴ፣ ክፈላልዩ ነታ ኤርትራ ሲ ኣስላምን ክርስትያንን እንዲዮም። ባንዴራ ኣላትና፣ ሓቆም እዮም። ናይ ባንዴራ ሽግር እዩ። ባንዴራ ኣላትና። እዚኣ ናይ ዛርቲ ትመስል ቀይሕ መይሕ ባንዴራ ናይ እስያስ ኣይንደልያን ኢና። ናትና ኣላትና። ዓዋተ ምእንታ ዝወፀ ባንዴራ ኣላትና፣ ሰማያዊት ባንዴራ። ጸላኢና ቀይሕ መይሕ ይግበር፣ ደም ገለ መለ። ዓዋተ ወፂ ንህዝቢ ኤርትራ፣ ንኩሉ ህዝቢ ኤርትራ ኢሉ ወፂ፣ ንዓኻ ኢሉ ይኮነ። ብራቮ። እዚኣ ከዓ ሕጂ ጽቡቕ ዘረባ ተዛሪብኪ። ቀጽሊ። እዋ። ኣታ ሓወይ፣ እዚ እኮ ናተይ ሓመድ እድሪስ ዓወተ እኮ ኣቦይ እዩ ንዓይ። እዚ ክትፈልጦ ኣለካ። ሰበከ። ንዓና ንህዝብና ንኤርትራ፣ ንሓንቲ ኤርትራ ኢሉ ከም ዝወፀ ንፈልጥ ኢና። ፈቲኻ ጸሊእካ። ኦኬ? ንኤርትራ፣ ንሓንቲ ኤርትራ ካብ ባዕዳውያን ንኸውፃ ኢሉ ዝወፀ ሓመድ እድሪስ ዓወተ፣ ራሕመት፣ ረቢ ይርሓሞ፣ ንዓና ንህዝቢ ኤርትራ ኢሉ እዩ ወፂኡ፣ ናፅነታ ንኸምፀላ። እዚ ክትፈልጦ ኣለካ። ሳበ ይኹን እስያስ ከ? ኩሎም እዚኣቶም። እስያስ ከ? እስያስ ንኤርትራ ኢሉ እንዲ ወፂኡ። ጥይት ተኩሱ ዘይፈልጥ ኣብ ዓሬሪብ ኣብ ትሕቲ መሬት ሰፊሩ ዝነበረ ምስታ ድምፂ ሓፋሽ ምስ ማና። ስማ፣ ስማ፣ እስኻትኩም ስማዕ እንዶ። እዚ ዓሻን እስያስ ክርስትያን ስለ ዝኾነ እንዲኹም ስኢልኩም ሃተፍ ኣይኮነን፣ ኣይኮነን፣ ኣይትጋገይ፣ ኣይትጋገይ። ክርስትያን ክገዝአና የብሉን ኢልኩም እንዲኹም ስኢልኩም፣ ዘረባ ውሕዱን ናይ ሓደ ክልተ ሰባት፣ ናይ ሓደ ክልተ ሰባት ኣረኣእያ ብኡ ትኸይዲ። ዓፈር እዮም ከምኡ ኢሎምኺ። ዓፈር እዮም ከምኡ ኢሎምኺ። እስያስ ኣይመርሓናን ኢሉ ነጅስ ዳ ኢሎምኺ። ዓፈር ክሳብ ሎይቲ ሎሚ እጎጉማ ዝበሃሉ ይጋደሉ ኣለዉ። ኣማ ካልእ ሰብ ተጸሚሙ 26 ዓመት፣ 26 ዓመት ሰንበት ንዓኺ ገይሩ ክኸሎ ኣይተዛረበን። ንዓና ዓርቢ ከይገበረልና ስቕ ኢልና ንጽመም ዝነበርና። ሕጂ ወላ እቲ ክስታናይ ጸሊእዎ ኣሎ። ወዲ ሓጂ፣ ኣታ ወዲ ሓጂ፣ እወ። ንዓንዱ ክነግረካ፣ ስፔሻሊ ኣብ ሱዳን ኮካ ስተይ ንቀደም ኮካ በይነይ ኣይሰትን ያነ። ኮካ ከስትየኪ። ወዲ ሓጂ፣ ወላ ዊስኪ ኢኹም ትሰትዩ ስምዓኒ፣ ኣብ ሱዳን ዝዓበኹም፣ ኣታ ስምዓኒ ዶ፣ ኣብ ስደት ዝዓበኹም፣ ኣብ ተወለድኩም ኣብ ሱዳን ዲኹም ኣብ ገለ ዲኹም፣ መብዛሕትኹም ከምኡ ኢኹም ትብሉ። መን እዩ ኣብ ሱዳን ተወሊደ ኣበይ ዓብየ ኣነ? እወ፣ ኣነ ኣኮታተይ ትፈልጥዮምን ኢኺ። ኣኮታተይ ቀንዲ ካብቶም መስረቲ ናይ ህዝባዊ ግንባር ሓርነት ኤርትራ ኣኮታተይ እዮም። እወ፣ ይኾኑ። መንሱር ኣሺባኒ ዝበሃል ምስ እብራሂም ዓፋ ዝወሰደ ክትፈልጥዮ ኣለኪ። ልዕሊ ኣቦኺ ማለት እዩ። ሃይለ ሳሙኤል ርኢኽዮ ኣለኺ ተጻዊጡ ዘሎ። ሓንቲ ኣፍልጦ ዘይብሉ መሃይም ሰብኣይ። ኣብ ዓል ንዖም ኣይነበሩን ዝኣቱ ኣብ ትግራይ ይጎዩ ነይሮም። ወይ ፈላሊ፣ ኣታ ኣይትፈላሊ፣ ኣታ ወዲ ሓጂ። ንሓንቲ ኤርትራ ንክርስትያና ንሙስሊማ ኣይትፈላሊ። ኣይፈላሊን፣ ኣነ ሓድነት ክልቲኡ ይሰርሕ። ኣንተ ወይ የሐጒስካኒ ነርካ፣ ሕጂ ኸዓ ቀስ እንዳበልካ፣ ሰላሕ እንዳበልካ ስራሕካ ትሰርሕ። እንታይ ገይረ? ኣይትፈላሊ። ክኸውን እዩ፣ ከመይ ዘይከውን? ደርፊ ዶ ከጋብዘልኪ? ሃና። ስማዕ፣ ኣስላምን ክርስትያንን ነዛ ኤርትራ ናጽነት ከም ደውጽዋ ክትፈልጥ ኣለካ። ኣስላምን ክርስትያንን ከዓ ኣብ ውትድርና ከም ዝተመራዓዓዉ ክትፈልጥ ኣለካ። Yes. ኣብ ሓንቲ ቀብሪ ከም ዝቕበሩ ዝነበሩ ክትፈልጥ ኣለካ። ራይት፣ ኣርባዕተ ምጽእ ከለኻ፣ ራይት። ኣለካ። ከባቢ 41 ደቂቕ ተዛሪበ ምጽእካ ኣርባዕተ ራይት ጥራይ ኣምጽእ። እዚ ኩሉ ተዛረብኮስ ራይት የብሉን። ኣበይ ራይት ክህልወኩም ህግደፍ? ኣርባዕተ ራይት ረኺብኪ ኣለኺ ካብ 100። ወይ ወዲ ሓጂ ኸዓ እስኻ ኸዓ ሓንቲ ራይት ኣይረኸብኩልካን። ከምኡ እንዲኹም ትብሉ፣ ኣነ ግን ራይት ሂበኪ እየ። እቲ ሓቂ ዝተዛረብክዮ ሓቂ እዩ። እስያስ ቅዋም ስለምንታይ ዘይገብር? እስያስ ዘይወርድ፣ ካልኦት ዘይኮኑ፣ ወላ ገረንክኤል ዘይከውን፣ እንታይ እዩ ጸገም? ኣይወርድን እዩ። ኣይወርድን። እሞ ክመርሕ ኣይክእልን እዩ። እስያስ ሓንጎሉ ተበላሽዩ እዩ፣ ተመዛቢሉ እዩ። ኖ፣ ኖ፣ ንሕና ኣይነውርዶን ኢና። ንሕና ናይ ህግደፍ ናትኩም በይና ድያ ኤርትራ እሞ? ንሕና ንሱ ናትኩም ጥራይ ድያ? ንሕና ከ ኤርትራውያን ኣይኮና? እሞ እስኹም ደኣኒ ደለይቲ ፍትሒ እንዲኹም። እሞ ፍትሒ ዝጸልኣ ኣሎ ድዩ? እዋ፣ ዘረባ። ደለይቲ ፍትሒ እኮ ካባና ወፂኹም ኢኹም ዘለኹም። ካብ ኤርትራውያን ኣይኮና፣ ዓጋመ ኢና ምሽ? ኖ፣ ኖ፣ ኖ። ኤርትራውያን ኢኹም፣ ኤርትራውያን። ኤርትራውያን ኢኹም፣ ግን በዚ ናይ ትግራይ ዕሱባት፣ ዕሱባት ናይ ትግራይ። ኣበይ ንፈልጦም? ትግራይ ኣብ ሓዊ ይተዉ። ብገንዘብ ገዚኦምኹም። ገንዘብ ወዲ ሓጂ መስኪን በጀካ እዚኣ ከስቱመ እንታይ ይውንን? በጀካ እዚኣ ኮካስ እንታይ ይውንን? ንስኹም ግን ገዛውቲ ጌርኩም ኣብ ኣስመራ። እስያስ ሂቡኩም ገዛውቲ፣ 2% ብእንታሽሙ ዝኽፈል፣ ብኣከፋፋል ዝኽፈል። ገንዘብ ህዝቢ ኤርትራ ትበልዑ ዘለኹም። ትግራይ ከዓኒ ስማዕ እንዶ ወዲ ሓጂ፣ እንታይ ዲኻ ትብሎም? ነቶም ትግራይ እንታይ ዲኻ ትብሎም? ያ ገንዘብ ክትከፍሉኒ ኣለኩም ጽቡቕ፣ ምሳኻትኩም ክዕሰብ ትብሎም። ኣነ ሓንቲ ጸሎት ክትገብርለይ ትቀበልኒ ድኺ? ጸሎት ክትገብርለይ ደሊ ኣብ ቤተክርስትያን ከይድኪ። ምሽ ሓወይ ኢኻ ትብልኒ ነርኪ፣ ከም ሓዉ መጠን ማለት እዩ። እዋ። ሕራይ መጀመርታ ክንረዳዳእ ኣለና። ሕራይ ወይ ኖኖ? ጸሎት ደልየ ኣለኹ። ኖ፣ ብናይ ግደፍ ተመጺኻኒ፣ ብናይ ምግደፍ ተመጺኻኒ፣ ጸሎት ኣይገብረልካ። እስያስ ክንቀትል ዶ ሳና ሳሚ ተንብል መን ምበልኪ? ኣነ ንዓይ ቅተለኒ። እዋይ ቦጎግ። ቀዳመይቲ። እዋይ ቦጎግ። ኣዴና ከማን ርኢኺ ኣዴና መልኣከ ሞት ምስ መጻ እቲ ኢለኩም ኣብቲ ኣሎ እቲ ሕሙም ኢላቶም። ንዓኺ ክወስድ ደልየ ምስ በላ። ኣነ ህይወተይ የሕልፍ ቅድሚ እስያስ። ንዓይ ክቐትለኪ ዋላ ንእስያስ ተትብሉኒ ንዓይ ቅተሉኒ። እሞ ግንባር ዘይትወርዲ ውግእ ናይ ወያነ ንምንታይ ኣሕሊፍክዮ? ንምንታይ ዘይወረድኪ ሽዑ? ኣታ ወሪደ፣ ወሪደ እንዴ፣ መን ርኢኻኒ ዲኻ? ወሪደ ተቓሊሰ መጽኤስ ርኢኻኒ ዲኻ? ደቂ ጀነራላት ከኣ ትወርዱ ዲኹም ኣብ ውግእ? ስማዕ፣ እዚ ቴድሮስ ኣብ ላይቭ ዝዛረብ ዘሎ ወዲ ጋንታይ ወዲ በልጠሌን እዩ ነይሩ። ናይ በሎም እሶም እንታይ ታሪክ ኣለዎም? ማሕዮ ዝነበሩ፣ ማሕዮ ዝበሃል ነይሩ ኣብ መንሽሙ። ኣነ እውን ሕስበልኪ፣ ኣነ እውን መጀመርታ ኣብ ውያ 19 ዙርያ ማሕዮ ነይረ። ማሕዮ ትፈልጢ? ማሕዮ ናይ ጀማል ነይረ፣ ናይቲ ዓቢ ሓላፊ። ማሕዮ ዝበሃል ኣሎ። እንታይ ማለት እዩ ማሕዮ? ሓሳዊ ማለት እዩ። ሓሳዊ ወይ ማለት እዩ። ኣነስ ኖ፣ ኖ፣ ኣነ ወዲ ሓጂ ሓሳዊት ኣይኮንኩን። ሓቂ ዘረባ ተጋዲለ። ከማኻ ኣይኮንኩን ኣገልግሎት ድሃብ። ተጋዲልካ ኣበይ ግንባር? ተቓሊሰላ። ደቂ ጀነራላት ትጋደሉ። ወላ ኣብ ፍቀዶኡ መካይን ሒዝኩም ትዛወሩ ብኣስመራ። ኣታ ወዲ ሓጂ፣ እዚ እባ ጌጋ ኣይትዛረብ፣ ትኾንካ ኢኻ ወደይ። ሳና ሰብ ኣስመራ ዝነበርካ ወላህላህ፣ ሕጂ እውን ወላህላህ ትብልላ ኣላ። ሕጂ እውን ወላህላህ ትብልላ ከም ኣስመራ። እወ፣ ዊስኪ ትሰቲ ነርኪ ኣብ ኣስመራ፣ ሕጂ እውን ትሰቲ ኣለኺ። ሰብ ኣብ ናይ ማይ ክሰቲ ይከኣለ፣ ንስኺ ዊስኪ ትሰቲ ነርኪ። ናይ ብሓቂ? እዋ፣ ደቂ ጀነራላት ደኣ ከምጻልኪ ጓልቲ ዘመድኪ ከኣ እቲ ዓርከቦኺ መን እዩ ዝብልዎ፣ እቲ መን፣ ፊሊጶስ ዝብልዎ፣ እቲ ስቕ ኢሉ ዘረባ ዘይፈልጥ ሃለውለው ዝብል ጀነራል ትገብር በዓል እዚኦም ሓንቲ ኣፍልጦ ዘይብሎም፣ ሃገር መሪሖም ዘይክእሉ፣ ወተሃደራት ዘይብሎም። ቀደም ንሕና ከላና ጋንታ 20 ሰባት ነይሮም። ሕጂ ብርጌድ ምውላ 20 ሰባት ኣይትረኽበላን ኢኻ። ከመይ ተጠላቒኹም ከም ዘለኹም። ብላ ዓሌክ ኣስመሮምሲ እንታይ ይፈልጥ? ኣስመሮምሲ፣ ኣስመሮም ተስፋማርያም ብጀካ ጋዜጠኛት እንታይ ይፈልጥ? መራሒ ወይ ከዓ ፕሬዚደንት ናይ ፌደሬሽን ኩዕሶ እግሩ ከልዕል ዘይከኣለስ ፌደሬሽን ትገብሮ፣ ብዛዕባ ኩዕሶ ዘይፈልጥ፣ ብዛዕባ ሳሕል ዝዛረብ። እዚኦም እኮ ካብ ሳሕል ዝወፁ ክወርዱ ጥራይ እዮም ዘለዎም። ክመርሑ ይክእሉ። ንእስያስ ምሽ ክትመርሖ፣ ምሽ ክመርሓካ፣ ክትመርሖ ዛቶ ጋዶ እዩ ንእስያስ። ወይ ወዲ ሓጂ፣ ንዓኻ ድመርሐካ ትደሊ ንስኻ። ኣነ ንስኻ ሓንጎልካ በስቢሱ ዘሎ እምበር፣ እስያስ ገና እቲ ናይ ሓንጎል ናይ እስያስ ገና ንእሽተይ እዩ ዘሎ። ንዓለም ኣንቲ ሰው ባልግ ጉድ ናቱ ከይነውፅእ። እስያስ ዘይኮነን ብግዓት ማሼላ ክሳብ ጀርመን መፅአ ብፃባ ናተይ ይሓተኒ 60 ሳንቲም እናበለ ብዛዕባ ፃባ ከም ቆልዓ ንእሽተይ ብእቸቶ ዝዛረብ፣ እቸቶ ያቤላ ዝብል። እስያስ ዘይኮነን ብግዓት ማሼላ ዝዛረብ፣ እስያስ ዘይኮነን ብጅርበ ማይ ዝዛረብ፣ እስያስ ዘይኮነን ብሃጠው ቀጠውጠው ኣዕፅሪፉና ዘሎ። ኣታ ወዲ ሓጂ ንህዝቢ ኢሉ ዋላ ብፃባ ክዛረብ እዩ፣ ዋላ ብጃልባ ክዛረብ እዩ፣ ዋላ ብመሸላ ክዛረብ እዩ። ንህዝቢ ከይጠሚ ኢሉ ኩሉ ክዛረብ እዩ። እዚ ህዝቢ ጠመየን እኮ። እታ ኤርትራ ሃብታም እያ እኮ። እስያስ እዩ እቲ ንባዕሉ ጥሜት ዘምፅእ ዘሎ እኮ። ደሓን፣ ደሓን፣ ንሕናሲ እሱ ጥሜት ኣየምፀልናን እዩ ብጀካኻ። እስኺ ኣበይ ክትጠሚ? ኣነ ንስኽን እኮ የለናን ኣብታ ሃገር። ኣብታ ሃገር የለናን ኣነ ንስኽን። ኣበይ ክንጠሚ? ወዲ ሓጂ፣ ወዲ ሓጂ፣ ብሰንኩኹም ዓድና ተኣጊዳ፣ ብሰንኩኹም ሽግር ኢትዮጵያ ስጋብ ሕጂ ትብለና ኣላ፣ ኣብዛ ካብ ዓድና ምውፃእ ኣብያ ኣላ፣ ኩሉ ብሰንኩኹም እዩ። ሕጂ ከማን ኢንተርፖል ነጊርና ኣለና፣ ንእስያስ ኣብ ዝተረኽባ ክምንጠል እዩ። ኢንተርፖል ነጊርናዮም ኣለና። ደሓነይ፣ እስኹም ዲኹም ክትምንጠሉ፣ ዋላ እዚ ወያነ ዲ ክምንጠል፣ እዚ ቆንዳፍ ዓጋመ ሽዑ የራኽበና። ማን ዓጋመ ግደፍዮም፣ ኣይትመጅልዎም። ዓጋመ ኣይትወንጅልዎም፣ ክቡራት ሰባት እዮም፣ ግደፍ እዮም። ንሕና ብሃገርና ንዛረብ ኣለና። ኩሉ ግዜ ተኾነ እቲ ክሳዱ ጠልጠል ኢላ ዘላ ሳሙኤል ከኣኒ ካብ ሳሕል እናሓሰወ ክሳብ ለይቲ ሎሚ ቤተክርስትያን ከይዱ ዘይፈልጥ ብሓሶት ዝነብር ሰብ። ስማዕ ወዲ ሓጂ፣ ንሕና እኮ የሕዋት ተባሂልና ኢና እምበረይ፣ ሕጂ እንታይ ድዩ መሲልካ፣ ኣነ እዞም ዕሱባት ናይ ወያኔ፣ ኤርትራውያን ተባሂሎም ዕሱባት ናይ ወያኔ ኩሉ ግዜ ዕሱባት እዮም። ስጋዕ እታ ናብ ልቦም ዝምለሱ ማለት እዩ። ኣንቲ ንዓኹም ኢና ክንመልሰኩም። ሰብ ጠፊኣትኒ ብለኩም ኣሎ እቲ መን ሽሙ። እስኺ ጠፊእክና ኣለኺ። ንዒ፣ ንዒ፣ ንዒ ኣብ ህዝብኺ ተመለሲ በጃኺ ሳና ጓል ጀርናል ሳሙኤል። ስራሕ ስኢነ ኣነ ናብ እንታይ ይበሃል ዘይብልኩም፣ እንታይ እሞ ዝበሃል እዚ ጠሪግ ብዓረብ እንታይ ይብልዎ መሲልካ? መዓንዱ ጠሪግ። እዋይ እስኹም ነቲ ህዝቢ ኤርትራ ቋንቋ ዓረብ ከሊእኩሞ ንባዕልኹም ትመሃርዎ ኣብ ገዛኹም። እዋይ እስኹም ሲ ደቂ ህግደፍ፣ ደቂ ዓበይቲ ሓለፍቲ። أنا بتكلم، اسمع، أحسن منك بتكلم عربي. ምህርኩም እንዲ ንዓና ጥፊኡና ብቋንቋ ትግርኛ ክንዛረብ፣ ንዓኹም ከኣ ኣብ ገዛ ቋንቋ ዓረብ ይምህረኩም ነይሩ ኣቦኹም። እዋ ዘየለ። ቋንቋ ዓረቢ ቋንቋ እዩ። ተረዲእካኒ? ሳና፣ እስኺ ንዓይ ክትምርዓውኒ ኣለኪ። ሳና፣ ካብዚ ሕማም ዘለኽዮ ክትወፅኢ፣ ኣነ ንስኺ ንዓይ ክትምርዓውኒ ኣለኪ። ካብቲ ዘለኽዮ ብኣኻ ኣምሲለ ነቲ ኣቦኺ ክሕዝን ድየ ደልዮ ዘለኹ። እስኻ ስማዕ፣ ካብቲ ዘለኻዮ ሕማም ንኽትወፅእ ንዓይ ክትምርዓው ኣለካ። ይግደፍ ክትከውን። በቃ ጽብቕቲ። ሕጂ ኣነ ንስኽን ቃል ኪዳንና ክንኣስር ኢና። ወይ ንስኺ ክተውፅለይ እቲ ቡዳ ሒዙኒ ዘሎ፣ ወይ ከኣ እቲ ቡዳ ናይ ኢሳያስ ሒዙኪ ዘሎ ኣነ ከውፅኣልኪ። ቡዳ ሒዙኪ ኣሎ ናይ ኢሳያስ ብሓቂ። ናተይስ ኣይወፅን እዩ። ናተይ ኣይወፅን እዩ። ናተይ ሞት እዩ። ስጋዕታ ደርዓንቶ ኣላ፣ ደርዓንቶ ተኣብዩ፣ ደርዓንቶ ተኣብዩ ቀይሕ ኮር ኣላ፣ ቀይሕ ኮር ተኣብዩ ቀሺ ኣሎ፣ ቀሺ ተኣብዩ ቁርኣን ኣሎ። ካብዚኦም ኩሎም ሓዲኦም ክወፅእ እዩ። ኣታ ብቁርኣን ኣይወፅእ ዋላ ብደርዓንቶ ይወፅእ። ዋ፣ እሞ ኪዲ ካባና ነውድረይ፣ ካብዚ እንተዘይወፅእ ኮይኑ፣ ዋ። ምሳይ ደቀይ ክትልክምለይ። ስማዕ፣ እስኻ ሕጂ ኢማንካ ቢላ ካብ ልብኻ ድዩ ዋላ ካብ ኣፍካ እዩ? ካብ ልበይ እምበር። ኻላስ፣ ኣነ ከኣኒ ኢማነይ ሃገረይ ከኣ ካብ ልበይ እዩ። ሃገር በይና እያ፣ ፍቕሪ ናይ ኣምላኽ በይኑ እዩ፣ ፍቕሪ ናይ ሃገር በይኑ እዩ። ፍቕሪ ናይ ሃገር ክንሓጽበልኪ ኢና፣ ርእስኺ ልብኺ ሓጺብና፣ ኣብ ኣሜሪካ እንዲኺ ዘለኺ ተሓጻጺብኪ። ከመይ ወጺኺ እስኺ ብሌጋል ካብ ኣስመራ ሜዛ ሮማ ትኽ ኢልኪ ናብ ዋሽንግተን ዲሲ ጥብ። ወዲ ሓጂ ከኣ ክንደይ ከርተት ርእየ፣ 13 ዓመት ሓንቲ መዓልቲ ደቂሰ ይፈልጥን፣ ከርተት እናበልኩ ብእግረይ መጽየ ኣብዚ። 13 ዓመት ወሲዱለይ፣ ንዓኺ ግን 13 ደቂቕ ወሲዱልኪ ክሳብ ኣሜሪካ ክትኣትዊ። ወይ ጉድ! ወዲ ሓጂ፣ ስማዕ፣ ወዲ ሓጂ፣ እስኻ ደኣ ዋላ ምርኩስ ስጋዕ ትሕዝ ከማን ከርተት ክትብል ኢኻ ከምዚ ዝርእየካ ዘለኹ። ኣፍኪ ከልቡ ይሽነሉ። መድረኽ የብልካን። ምስ መን ምዃንካ ስጋብ ሕጂ ይፈለጥካን ኣለኻ። እዚ ርእስኻ ይወሽወሽ እዩ ዘሎ። موشوش انت وين انا بدي امشي. ሕጂ ወሽወሽ ምስ ኣዘከርክ፣ ወሽወሽ ምስ በልክ ሕጂ ውሽውሽ ሻሂ ዝብሎ ነይሩ ናይ ኢትዮጵያ ጥዑም ሻሂ። እሲኣስ መፀ ገፁ ትርሓቅ ኣጥፊኡና፣ እቲ ውሽውሽ ሻሂ ከማን ኣጥፊኡና ገፁ ትርሓቅ። ኣላ ወዲ ሓጂ፣ እስኻሲ ኮሜዲ ክትከውን ነይርካ። እዚ ላይፍ ንዓኻ ኣይምልከተካን። ካሊ ኮሜዲ፣ ድራማ ስራሕ፣ ከምዚ ምሻሎ ፊልም ስራሕ እምበረይ። ህግደፋዊት ተድልየኒ ኣላ ከምዚ ከማኺ፣ ሓንቲ ናይ ህግደፍ ኣላትኒ እንድያ። ህግደፍ ወይ ሞት ትብል ንዓኺ ከስርሓኪ። በቃ ጽብቕቲ። ናይ ብሓቂ እንድያ ክትመስል፣ ናይ ብሓቂ እየ ዝደልያ ዘለኹ እታ ፊልሚ። ኣብ ኣውስትራልያ፣ ኣብ ኣሜሪካ ኣይኮንኩን ዘለኹ፣ ኣብ ኣውስትራልያ እየ ዘለኹ። ኣብ ድላይኩም ትኸዱ ህግደፍ። እዋ፣ ሎሚ ኣብ ኣሜሪካ ሓዲርኪ ቁርስኺ ኣብ ኣውስትራልያ ከውን፣ ኣውስትራልያ ቆሪስኪ ካናዳ ትቆርሱ ሰባት ኢኩም እኮ። እስኹም እኮ ዘለኹሞ። እዋይ፣ ብከምዚ እንዲኹም ሕራይ ንሕና ዝበልካና፣ ዞባ ሕራይ ዝበሃሉ እኮ ኣለዉ፣ ትፈልጥዮም ዶ? ከምዚ ከማኺ ሕራይ ዝብሉ ንእስያስ። ኣላ ወዳ ሓጂ፣ ኣላ የህዲክ እየ ክብለካ። ወከመይ ኣላ ጓል እስያስ መሓዛኺ? ጽቡቕ ኣላ። ብሓንሳብ ክኣስረክን እየ ክልቴኽን። ቡዳኽን ብሓንሳብ ከውፅኦ እየ። ንመንን? ኣቦኽን ባዕሉ በሊዑክን ኣሎ። ንሕናስ ኣቦኡ ዝበልዖ ይረኣናን ቡዳ ንኻልእ ሰብ ይበልዕ እምበር ብደቁ ጅምር ቡዳ ርኢና ኣይንፈልጥን፣ ግን ኣባኹም ንሪኣ ኣለና። ወይ ጉድ! ኣይ፣ ወዲ ሓጂ፣ ሓንቲ መዓልቲ ኣላ ትኣምነላ። ወይ ኣትሰና ሓፍተይ፣ ሓቅኺ እንዲኺ። ኣነ ስቕ ኢለ ግዜ የጥፍእ ነይረ፣ ምስዞም ስመር መስማር ይእተዎም፣ ንዞም ደለይቲ ፍትሒ ገለ ደኣ ርእሶም ትፍትሓዮም ኢልካ፣ ውይ ሓቂ ክንዲ ክትሰና ሓፍተይ ስኢሎም ነውራማት ድኾኑ ግዜና ኣጥፊኦምልና ከም ትብለና። ኣንቲ ሰና ፅንሒ እንዶ ንበዓል ኣቦኺ ክርኢ ኣነ ንበዓል ኣቦኺ ንእስያስ ኣፈወርቂ ኣብ ፈንቅል ባፅዕ ቅድሚ ሰብ ይኸይድ ነይረ እዚኣ ትዕሰንሎ ሕጂ ብጣዕሳ ይትምለስኒ። ስማ ስማ ሓቢቢ ወዲ ሓጂ ብኣመይ እኳ ኢልካ ኢኻ እንታይ ኢልካ ትፈልጥ እንድሕር ዘረባ ተዛረብካዮ ትዝክሮ ኮንካ ኢልካ እዞም ጀብሃሲ ስጋብ ዛ ሕጂ ሰዓት እዚኣስ ኣይነጅሑን ኢልካ። ኣይነጅሑን። ንዓና ግዜና ኣጥፊኦምልና ኢልካ። እወ እወ። ኢልካያ ዶ ይበልካያ? ሓቂ ስለ ዝኾነት ክብላ እየ፣ ከማኹም ኣይሕሱን እየ። ሓቂ ክብላ እየ። እዋ ዘየለ። እሞ ስማ ስማ ወዲ ሓጂ፣ ሕጂ ከዓኒ እዛ ዘረባ እዚኣ ቱፍ በለለይ ኣብዛ ገፀይ። ፅባሕ ንጎ ከዓ ንዓል ኣቦም እዚኦም ደለይቲ ፍትሒ ደለይቲ መስማር፣ ፅባሕ ንጎ ከዓኒ ቱፍ በለለይ እዚኣ ዘረባ እዚኣ ከዓኒ፣ ኣነ ተቐሺሸ ኣነ ያኒ ቀሹኒ ውኪዳ ብትጉል እንሻኣላ እንሻኣላ፣ ኣነ 100% ብኩል እኖ ብትርጃዕ ለበለጠ። ካብ ነባኹም ዝመልሰኒ ሞተይ ከቀላጥፈለይ ይመርጽ ወላሂ። ገና ሸባብ ኢኻ። ሸባብ እንታይ እንታይ ካብ ትምለስ ኣብቲ ዘለኻዮ እንታይ መሽሙ ጀርመን፣ እዞም ጀርመናውያን ደይ ኮፍ ደይ ትብል እንታይ ገድሽካ? ኖ ኮፍ ዘየብል እንዲ ሒዙና መሬትና መሬትና ኣቦታትና መሻይኽ ናተይ ተኣሲሮም ኣለዉ። መሻይኸይ እንድሕር ከፊቱለይ ንቁሩብ ግዜ ሰላም ክህቦ እየ ክሳብ እሶም ኣብ ሱዳን ነምፅኦም ማለት እዩ። መሻይኽ ናትካ ስማዕ፣ መሻይኽ ናትካ እቲ ረብል ዓለሚን ዶ ደውፆም ብሓቅነቶም እምበር ስኻ ኣይኮንካን ተውፅኦም። ሕራይ እዚ ናትካ ጥራሕ ግበር ስኻ። እታ ፍትሒ ካብ ረቢ እምበር ካባኻ ኣይኮነትን፣ ክትፈልጥ ኣለካ። እዚ ሕጂ ኣነ መሻይኸይ ኣሲሮምለይ፣ መሻይኸይ ኣቢሎምለይ። በቃ ናብ ናቱ ነቲ ጳጳስ ኣሲርዎ ዝነበረ ኣይ ብኢዱ ኣይ ብእግሩ ጳጳስ መስኪናይ ብፅቡቕ ዝምህር ጳጳስ ንምንታይ ኣሲርዎ? መን ኢልካ እቲ ጳጳስ ጥዑይ? መን ኢልካ እቲ ጳጳስ ሓሳዊ? ኩሎም ግደፊ ግደፊ። ላላ ኣይፈቕደልክን እየ፣ ኣይፈቕደልክን እየ። ንመራሒ ሃይማኖት ሓሳዊ ክትብሊ ኣይፈቕደልክን እየ። ኣይትፍቀድ ኣይትፍቀድ። ኣነ ሓደ ረብል ዓለሚን እየ ዝኣምን እምበር ንዞም ጳጳሳት ኣይኣምነሎም ዋላ ንዞም መንደፋት ኣይኣምነሎም። ንሕና ንኣምነሎም ኢና ንመሻይኽና ንጳጳሳት ክርስትያን ይኣምነሉ እዩ ንሕና ከዓ ንኣምነሉ እዩ። ናትካ ኣይግድሸንን እዩ፣ እመነሎም ንስኻ። ኣነ ንቲ ረቢ ንቲ ድኸለገኒ ኸለግኒ ኣና ረብል ዓለሚን። መን ኣፍሊጡኪ ረቢ ከም ዘሎ እሞ? በዚኦም ሰባት እኮ ኢኺ ፈሊጥክዮ። እምነተይ ንረቢ እምበረይ ንቐሺ ኮነ ዋላ ንዝፍጢ ኮነ ንሸኽ ኣይኮነ። ኖ ኖ ኖ፣ ኣነ ብኦም እየ ዝኣምን። ሕጂ ነቶም ክርስትና ከማን ክትዝልፍለይ ኣይደልን እየ። ፅባሕ ንጎ ከዓ ረቢ ፅባሕ ከዓኒ ረቢ ንዓኻ ይድሓተካ። ንዓይ ዘይኣመንካሲ ነቶም ትሕተይ ኣነ ድፈጥሮ ብመን ክኣምኖ እዩ ረቢ? ኣነ ሳና ክነግረኪ፣ ኣነ ውልድ ውልድ ኢለ ኣነ ሃይማኖት መን እዩ ዝምህረኒ ንዓይ? መራሕቲ ሃይማኖት እዮም ዝምህሩኒ። ረቢ መፂኡ ኮነን ዝምህረኒ። እቲ ረቢ ኮኒ እቲ ረቢ ፅቡቕ መሃሩ ኢልዎ እምበር ጌጋ መሃሩ ይበሎ። ፅቡቕ እዮም ዝምህሩ ነይሮም፣ ኣይትጋገዩ። ፖለቲካዊ ወይ ምስ ርእሲ እስያስ እየ ዝዛረብ ዘለኹ፣ ረሲዐ እኮ ያኒ። ዋላ ምስ ርእሲ እስያስ ኢና ንዛረብ ዘለና። እስኺ ናፃ ኮንኪ ተዛረቢ፣ ግዝእቲ ናይ እስያስ ኣይትኹኒ። ናፃ ኩኒ ናፃ፣ ትጭነቂ ኣለኺ። ኣነ ናይ ነብሰይ ዝዛረብ ዘለኹ። እስያስ ናይ ነብሱ ይውክል፣ ኣነ ከዓ ናይ ሰና እየ ዝውክል ዘለኹ። ላላ እስያስ ንዓኹም እውክለኩም እዩ። ሓደ ኖ ኖ ኖ ኖ፣ ሓደ ረቢ። ዘይትሓፍሩ ከዓ ስእሉ ኣብዚ ጌርኩሞ ትኸዱ። ነቶም ሸኽን ነቶም ቀሽን ትብሎም ዘለኻ ትሕቲ ረቢ እዮም። ህዎም ዓብድላ፣ ንሕና ኩልና ዓብድላ፣ ንሕና ነዕብድ ኣላህ። ርእሰይ ተናዊፀ እኮ ኣናዊፅክኒ። ሓቂ ዋላ ሓሴ? ሓሲኹም በ። ንሕና ነዕብድ ኣላህ ዋላ ማም ነዕብድ ኣላህ? ንሕና ነዕብድ ኣላህ፣ ላኪን መን ኣፍሊጡና እቲ ኣላህ? እቲ ጳጳስን እቲ ሼኽን ማም ኣፍሊጦምና። ነዕብድ ሃይዶል ሼኽ ትጉሎ ዋላ ነዕብድ ቀሺ ትብሎ? ኣንቲ እንታይ ትዛረብ ኣለኻ? ምዕባድን ምምሃርን ፍለጢ። ምምሃር በይኑ እዩ፣ ምዕባድ ከዓ በይኑ እዩ። ምዕባድ ማለት ንኣምላኽ እዩ፣ ምምሃር ከዓ ብኦም ኢና ንምሃር በዚኦም መሻይኽ። እቲ ቀሺ ተኾነ ዋላ እቲ ሸኽ እንታይ እዩ ድምህረኒ? ቁርኣን እዩ ክምህረኒ። እቲ ቀሺ ከዓኒ መፅሓፍ ቅዱስ እዩ ክምህረኒ። እስኪ ኣነ ተጠራጢረ ኣለኹ፣ እስኺ ቤንጠ ከይትኾኒ። በስመ ኣብ እስኪ በሊ፣ በስመ ኣብ ወልደ መንፈስ ቅዱስ ተዋህዶ ኣምላኽ እስኪ በሊ። እወይ እወይ፣ እሞ ኣለኻ እስኻ እኳ ኢኻ ክርስትያን። ና እዚ ማለት ብስሚላሂ ራሕማን ራሒም ከምኡ ማለት እዩ። በስመ ኣብ ማለት ብስም ኣምላኽ ማለት እዩ። ብስሚላህ ማለት እዩ። ወዲ ሓጂ፣ ኣነ እዚ ናይ ሃይማኖት እንታይ ድዩ መሲልካ? ሃይማኖት የብልክን። ተረዲእካኒ? ሃይማኖት ኣለኒ ድየብለይን ሓደ ረብል ዓለሚን። ንእስያስ ዝድግፍ ሃይማኖት የብሉን። ንእስያስ ዝድግፍ ሃይማኖት ዝበሃል የብሉን። እሳኻ መን ይፈልጠካ ሃይማኖት? ረቢ ፈልጠኒ። መን እዩ ዝፈልጠኒ? ረቢ ፈልጠኒ። ኣነ ኸ ረቢ እዩ ዝፈልጠኒ። እስያስ ንፈልጦ ኢና ግን እስያስ ሃይማኖት ከም ዘይብሉ ብኣፉ ተዛሪቡ እዩ። ህዝባዊ ግንባር ከም ዝበለ። ደሓነይ እሱ ኣለዎ ድዩ የብሉን ድዩ ሓደ ረብል ዓለሚን እዩ ዝፈልጦ። እሞ እሱ ባዕሉ ተይሉካ እኮ ፈልጥ። ናይ ኣምላኽ ሰብ ተዝኸውን እሱ እምነት ናይ ተዋህዶ ተትህልዎ ንመራሒ ተዋህዶ ጳጳስ ዓብዪ ማእሰሬ፣ መሻይኸይ ማእሰሬ፣ ገለይ ማእሰሬ ብሰላም መንበረና ነይሩ። ስማዕ፣ ልዕሊ ኩሉ ሃገር እዩ። እቲ ሼኽ ኣይኮነን። ንዒ ኣነ ብገንዘበይ ከምፅኣኪ ገዛ ናይ እስያስ ኣፈወርቂ ኣብ ሮማ ዘላ ከርእየኪ፣ ናይ ገዛ ናይ ንጉስ ትመስል ከርእየኪ፣ ኣብታ ዓዲ ዘላ እንታይ ክገብራ ብዕንጨይቲ ወዲ ዕንጨይቲ ኣካቢባ ዘሎ ኣብታ ጸሎት ንፈልጣ ኢና። ንዒ ግን ኣብዚ ምጽሞ ብገንዘብ ናተይ ትኬት ክሰደልኪ ኣብዚ ምጺ ብናተይ ወጻኢታት ኢጣልያ ከይድና ኣብ ሮማ ከርእየኪ ገዝኡ። ስለደለይ ገንዘብ፣ ገንዘብ የብለይን ክርእዮ ክኸይድ። እዋይ ገንዘብ የብልክን እስኺ። እቲ ገዛኺ ኣቦኺ እቲ ዓቢ መራሒ ከ እንታይ ድዩ ዝገብር ዘሎ የነጻጽፈልኪ እኮ ኣሎ። ንዓና እዩ እቲ ጸገም። መን ሕራይ ኢሉካ ተነጻጽፍ ንዓያ ኮይናትኒ ዘላ እምበር ናትኪ ደኣ ንጹፍ እዩ ዝሓፍተይ። ደሓር ግን ወዲ ሓጂ ክወስዶ ምዃኑ ጥራይ ፍለጢ። ኣፍካ ይስዓር እዩ ዝበሃል፣ ኣፍካ ይስዓር። እዚ ገዛውትኩም ዳሕራይ ወሲድና ንህዝቢ ኤርትራ ክንህቦ ኢና። ህዝቢ ኤርትራ ድላዩ ይግበሮ፣ ተደልዩ የጥሕኖ፣ ተደልዩ ይጨፍልቆ፣ ንዑ ይምልከት። እቲ ገዛውትኩም ክንወስዶ ኢና ኩሉ። ኣብኡ ከይበጻሕኩም ክትጡስጡሱ ኢኹም ማዕረይ። ኣብኡ ከይበጻሕኩም፣ ኣብዚ ናይ ኣረግቶት ዓንተይ እኮ ኢልካ ክትገዝእ ዲኻ ድበልካ? እንዳ ኣረግቶት ክኣቱ እያ ናይ ህይወት። ክኣቱ እያ እንዳ ኣረግቶት። ምኽንያቱ ምስምማዕ ምስ ብዙሓት ሰባት ፋሕ ኢላትና ስለ ዘላ። ውይ፣ እዚ እኮ ወዲ ሓጂ ዝነበረ እዩ፣ ብላይፍ ዝዛረብ ነበረ እዩ ዳበልና ከነብልዐካ ተራእዩኒ። ከምኡ ተኢልኩምኒ ደኣ፣ ከምኡ ተኢልኩምኒ ህግደፍ ደኣ ክፈትወኩም እንድየ። ምኽንያቱ እቲ ሓቂ ርእሲ ርእስኹም ሂበኩም ነይረ። ክኮርዕ እንድየ። ኣበይ ትብልዋ? ኣላ ወዲ ሓጂ፣ ኣላ ኣስሒቕካና መቸም። መስሓቕ እኮ መራ እኮ። ወላሂ ኣነ ኣስሒቐኪ። ሳሚ፣ ኣነ ኣስሒቐኪ። ግን እስኺ መራ ሕዚንክኒ። መራ ሕዚንክኒ እስኺ። ወላሂ ልዓዚም። ኣነ ኣስሒቐኪ ጸገም የለን። እስኺ ግን ሕዚንክኒ። ይሕዚነካ ደ? ሕጂ እኮ ብልብኻ እኮ ተሓጒስካ ኣለኻ። ብልብኻ? ሓሪረ እባ ኣለኹ፣ ውሽጢ ሕሩር ኮይነ ኣለኹ። ናና፣ ሕጉስ ኢኻ፣ ኣነ ይረኣየኒ። ጓል ዓቢ ሓላፊ ናይ ኤርትራ ሲ መራሒ ሲ ከምዚ ሃጠው ቀጠው ክትብል ዘይጠቅም ዘረባ ክትዛረብ ሲ ገሪሙኒ በቃ። ምስ ክብረት የክብረኪ እየ ግን እቲ ዘረባኺ ሲ ብዙሕ ኣይተዋሓጠለይን። ምኽንያቱ ሲ ልክዕ ርእሲ እስያስ ኮይና፣ ርእሲ እስያስ። ክወሓጠልካ እዩ፣ ክወሓጠልካ እዩ። ቀስ እንዳበለ፣ ውይ፣ ኣነሲ እዚ ናይ ሰናእ ዘረባስ ሕጂ ምሉእ ለይቲ እኮ ምስ ደቀስካ፣ ክብል እዩ፣ እቲ ርእስኻ ክብል እዩ፣ ክሓተካ እዩ። ኣነስ እዛ ሰናእ ተዛረበቶ ዘረባሲ ሓቃ እኳ። እዞም ደለይቲ ምስማር፣ እዞም ደለይቲ ፍትሕሲ ከም ጨው እንታይ ባሕቆ። ፋይዳ፣ እንታይ ርእየሎም ኣነ? እንታይ ርእየሎም? እስኺ ደኣ ስድራካ ሕጂ ተሓጒሶምልኪ ኣለዉ። እዚኦም ነይሮም ህግደፍካ። ስማዕ፣ ወዲ ሓጂ፣ ብኣምሆይሲ ሓንሳብ ማይ ክንሰቲ እባ። ኣብቲ ወዲ ሓጂ፣ ኣብቲ ድኸድኩሞ ዳውን ዳውን ክትብሉ ትዝክር? ሓደ ሲ፣ ኣብዛ ፀሓይ እዚኣ ሲ ማይ ከዓ ከየምፁልና ገፆም ዝርሓቅ። ካባኻትኩም እኮ እዮም። ስዒርዎ ይመስለኒ፣ ሞሊቕዎ እዩ እቲ ዘረባ። ዳውን ዳውን ክንብል መፂናስ ብሃሩርን ብደይ ማይ ከዓ ኣብዚ ኮፍ ኣቢሎምና ኢሉ ሓሪቑ ተኻኺሉ ኮፍ ኢሉ ነይሩ። ሕጂ ሲ ማይ ደልዩ። ወይ ኣነ መዓት ትስሕቅ ኣለካ ኣሕዋትና መይቶም። ንምንታይ ኢኺ ምስ ሄለን መለስ ትዘሊ ምስ ወዲ ትኹል? ፍቆድኡ እንዳ ጥምቀት እናመፀ፣ ፍቆድኡ ገዛ ገዛ እናኣተወ ዝዘልል ዘሎ ወዲ ትኹል፣ ሕማም ናይ ወዲ ትኹል ሒዙኩም ዘሎ። እንታይ ጸገምኩም ንስኹም ሰባት? እናሓመምና ንሕና ተኮርሚና እናሓደርና ንስኹም ትስሕቁ ትዘሉ ዘለኹም ሲ ረቢ ትፈርሁን ቁሩብ ኣምላኽ ኣይትፈርህን? ድሕሪ ሕጂ ስማዕ ወዲ ሓጂ፣ ድሕሪ ሕጂ ዳውን ዳውን ክትብሉ ከለኹም ማይ ተማልኡ ወይ ኮካ ተማልኡ። ሰብ የፈድሐኩም ኣሎ። ባዕልኹም ቪድዮ እንዳወላዕኩም ትፍድሑ ኣለኹም። ምሳኹም ተፈጢርና። ወይ ኣነ ግዲ። እቲ ከዓ ሰንሰለት ዝብል ዘሎ ሰብኣይ ብሰንሰለት ክእሰር እዩ። መን እዩ ሽሙ? ሰንሰለት፣ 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 ቦ፣ ቦ፣ ቦ ዝብል ዘሎ። እስኻትኩም ኢኹም ብሰንሰለት ከይደ። ንሕና ደኣ ውሒዱና ሰንሰለት ተኣሲርና ናይ ኢሳያስ ሓንቲ ገደፍኩምልናን እኮ። እወ፣ እዚ ሓንጎል ኢኹም ሒዝኩም ከዓ ሃገር ትመርሑ ዘለኹም። ራዛ ናይ ኣቡኣ ሓዛ ዝበሃል እኮ እዚ እዩ። ደሓነይ፣ ንሕና ዲና ክንመርሕ፣ ንስኹም ዲኹም ክትመርሑ? ጽባሕ ንጎ ንራኸብ። እስኹም 26 ዓመት መሪሕኩም ሃገር ኣጥፊእኩማ፣ ኣባዲምኩማ፣ ምስ ወያነ ተባኢስኩም፣ ምስ ሱዳን ተባኢስኩም፣ ምስ የመን ተባኢስኩም፣ ምስ ጅቡቲ ተባኢስኩም። ኢሳያስ ስጋዕ ዘሎ 100 ሳና ዓመት ርእሰይ በጥቢጥክኒ። ቧ። ቻው በቃ። ቻው ቻው። ዋ፣ እዚ ሓንጎል እዚ ፎርጌት ጌርክኒ እኮ። ህዝቢ ኤርትራ ከምኡ ኣዚርኩሞ። ወዲ ሓጂ ኣብዚ መጺኹም ተዝርዎ ደሓን ኣምሲ ጓለይ። ህዝቢ ኤርትራ ኣዚርኩሞ፣ ወዲ ሓጂ ተዝርዎ ርእሰይ ዓለውነው ኢሉኒ ዘሎ። ሓንሳብ እስኪ ወዲና። የቐንየልና ሳና ሳሙኤል፣ ጓል ክቡራት፣ ጓልቶም መራሕቲ ሃገር ኤርትራ፣ ብጣዕሚ ኢና ነመስግነኩም። በዚ ርእሲ ናትኩም ትምራሕ ዘላ ሃገር ብጣዕሚ ደስ እናበለና እዩ። ምኽንያቱ ከምዚ ከማኹም ምሁራት ብጣዕሚ እዮም የድልዩና። ነታ ሃገር ክመርሕዋ ድማ ቀጻሊ ከማን ክመርሕዋ ደስ እዩ ዝብለና። ምስ ርእሲ ምራኽ፣ ርእሲ ዓካት፣ ምስ ርእሲ ባባዮ፣ ወዲ ባባዮ ገለመለ ንምራሕ ዘለና ሃገር ዕድለኛታት ኢና። ምስ ርእሲ ምራኽ፣ ምስ ማንኪ፣ ምስ ኪሻ፣ ምስ ዕንጨይቲ፣ ምስ ገረብ ንመርሑና ዘለዉ ብጣዕሚ ኢና ነመስግነኩም። የቐንየልና። ጓልቲ ክቡር ሰብኣይ፣ ጓልቲ ተጋዳላይ ገዲም፣ ኢዱ ኣብ ደም ዘይተጸየቐት ብሰላም ዝነብር ዘሎ ኣብ ሃገሩ ብጣዕሚ የመስግነኪ። ዓወት ንሓፋሽ ዲኹም ትብሉ? ኣነ ከኣ ዓወት ንደላይ ፍትሒ እየ ዝብለኪ። ኣዎ፣ ደሓነይ ገለ ፍታሕኩም ደኣ። ቻው። ቻው ቻው። መሰልኪ ድላይኪ ክትብሊ። ዘረባኺ ብጣዕሚ መሃርን ስለ ነበረ። በዚ ንምራሕ ኣለና። እዚኦም እዮም እቶም ደቆም ናይቶም ክቡራት ሰባት ክነረድኦም ፈቲና ኣቢልና፣ ግን በቃ ከምዚኣ ትረኢኹማ እዩ። በዓል ሳና ሳሙኤል መራሕቲ ኣቦታተን ኣብ ሃገር ኤረትራ፣ ሃገር ኤረትራ እናውፁ ኣለዉ። ንዓይ ከዓ እናዊፃ ሓንቲ ገደፈትለይን። ሓንሳብ ዝክ ክብል እየ፣ ሙዚቃ ክሰምዕ እየ። ርእሰይ ተናዊፁኒ ኣሎ። ሃ ርእሰይ በግበግ ኢሉኒ እያ ዞር። እዋ ዘየለ ሃና ከምኡ ደኣ ግበሩኺ፣ ርእሰይ ኣናዊፅክኒ ኸይድኪ። እዚ ከዓ ሊሎ ብለና ኣሎ። እስኻ ከዓ ሳና ዝገበረትና እስኻ ከዓ ሊሎ እንዳባልካ እንታይ ክትገድፈልና? ኣበላኻ ዲስ ሓመድ ዓሊ ወይ ከዓ ኣብርሃም ፈወርቂ። እዋይ ርእሰይ ርእሰይ ከኒና ክወስድ እምበር እዚ ይሕለፍን እዩ። ኣና ክትድውል ዘለኻ ሓንሳብ ሙዚቃ ክሰምዕ ብላዕሊ ክሰምዓካ ኣይኮንኩን ክሓተካ ተኾይነ እውን። እዋ ወይ ሳና ኣንበሳ። ሓንሳብ ምስ ኣብርሃም ንኸብል። እዋ ርእሰይ ተበጢጠ። ኣታ ግደፈና ሓንሳብ። ክነውፅኣላ ደሊና ግን ደቂ ህግደፍ ዘየውፁ ብዛዕባ ዓካት ገለ እንዳተዛረቡ። እወ ከምኡ ግበሩ። ጥዕና ከማክ ስኢኑ ኣሎ ሳና ንዓኺ እያ። እዋ ሕጂ ተፈዊሰ እምበር በዚኣ ሙዚቃ ከይዳትኒ ነይራ። እዋ ሰብ ኤረትራ ጸሊልኩም ሕጂ ኣብዚ ላይፍ መጺኹም ተጸልሉኒ። እዋ Yeah, it's right. That's, yeah, for me. Yeah, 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 enough. እዛ ሕማቕ እዋን ሓልፋ። ሕጂ ከስቀባል መን ይድውል ነይሩ? እንሪኣ። ንግዜኡ ተናወጥክኒ ግን ሳና ከምኡ ገርዋ ናውፅኒ። ነቲ ሕማቕ ዝበኣስ ዘለዎ። ኣብዚ ወዲእና ኢና። ክነደውል ከኣ እንደለና ሰብ። Scheiße. ኣለና ሕጂ ክትድውል ዘላ ኣባዳማይ ርእይቶኻ ክትበና ትኽእል። ኣባዳማይ፣ ባዳማይ፣ እቲኣ ምኽንያቱ ቻርጂ ማፊ። እንዲያሞ ድውል ዝነበርካ ኣብ ኣይመን ዓብዱ፣ ኣባዳማይ፣ ባዳማይ፣ ስእሊ ናይ ሰብ ኣለዋ። ኣብኣ ደውል እስኪ ርእይቶኻ ንሰምዕ። ጓል ሳሙኤል ኣጥፊእኽልና፣ ኩሉ ፕሮግራምና ፋሕ ኢትኽልና። ንፋሕ እምበር ንሰላም እኮ ኣይትመፁን ኢኹም። ግን ከዛርበኩም እየ። ሓንቲ መዓልቲ ውሽጥኹም ከውፅኣኩም እየ፣ ውሽጥኹም። መን እዩ? ኣብዚኣ ኣባዳማይ ዝደወለ ጥራይ እየ ዝድውለሉ። መን እዩ እዚ? ከሊፋ? ከሊፋ ክድውለሉ እየ። ብዙሕ ደዊሉ ነይሩ። 27 ደቂቕ ጌርካ ኣለኻ ትወፅእ። ሕጂ ወላ ሓንቲ ይሰምዐን፣ ግን እንታይ ክብል እዮም ሰምዖ ኢና። እዋይ ሽግር። የለን እዚ የለን። ኣባዳማይ ባዳማይ ደውል ዝኾነ ሰብ። ደጋፊ፣ ዘይደጋፊ፣ እዚኦም፣ እዚ ናይዚ ጉጅለታት ዝግበር ዘሎ ገለ ዝኾነ። በስ። እዚኣ ንኹሉ ኤርትራዊ እያ። ደጋፊ ሕጂ ጓል ሓላፊ ዓቢ፣ ጓል ዓቢ ሓላፊ ኢና ክነዛርባ ጸኒሕና። ጓል ዓቢ ሓላፊ ንኤርትራ ዝመርሕ ዘሎ ማለት እዩ። ንኤርትራ ብትምህርቱ ዘይኮነ ዝመርሓ ዘሎ፣ በቲ መሃይም ርእሱ ሰብ ኣጥፊኡ። ሙኒር ሳልሕ፣ ፈርትክ ጊስ ተሽዩካ ጊስ። ኣና ሙናፍቅ ደጃል ኣና። ኣና ደጃል ኣና፣ ትመምኮ። بس حتى كر صارت إن شاء الله. مرات منافق. ምን ይብሉ ኣለዉ ዛት ኣዳም እሊ? ምስልኩም ያነ ያሊ ወዲን። እንቱም ሰብ ቀባይል ምስልኩም ይሌኮን ኣነ። ኣነ ምስላ መሲሕይን ወሙስሊሚን ለድብሉ ናቶም ለልሓዙ ምስዮም ይሌኮ። ንሳምኝ የለ። እቤን ፍቴን ንወስካ ተኣምር። ኣነ እንታይ ዝብል ዘለኹ? ምስ ኣስላማይ ኣለኹ፣ ምስ ክርስትያን ኣለኹ፣ ምስ ክልቲኦም እየ ዘለኹ። ምእንቲ ሓድነት ህዝቢ ኤርትራ ዝሰርሕ ክርስትያንን ኣስላምን ብሓንሳብ ኮይኑ ዝሰርሕ ሰብ ምስኡ እየ ዝኸውን። ምስ ክርስትያን ኣይጥርነፍ፣ ምስ እስላማይ ኣይጥርነፍን እየ። ኣይጥርነፍን እየ። ወዲ ኣለኹ። ኣበይ ኣሎ እቲ ክድውለለይ ዝወዓለ? ክቡር ሰብ ነይሩ ኣብዚ፣ ኣኸ፣ ጠፊኡና ሕጂ። ከላም፣ ከላም፣ ኣይዋ፣ ኣብዚ ኣሎ። ኣይዋ፣ ኣብዚ ኣሎ። ኣይዋ፣ ኣብዚ ረኺበ ኣለኹ። መስኪን ብዙሕ ደዊሉ እዩ። ብሱል ዘረባ ክንሰምዕ ኢና ሕጂ። كلام ناس لا يقدم، لا يقدم. ከላምና ስለይጋድም። መርሓባ ዓቢ ሰብ። መርሓባ፣ ማዕሌሽ ያ፣ እዚ ኩሉ ጽሕፈለይ ነርካ፣ ግን ኣብ ካልእ ኣቢለ ነይረ። ሶሪ መጀመርታ። ወከመይ ኣምሲኻ ሓቢብና ኬላም? ትፈደል። ንቀደም በሉ። ኦኬ፣ ኦኬ፣ ደሓን፣ ጸገም የለን፣ ጸገም የለን። እዚኣ ጓል ሃይለ ሳሙኤል ሰምዓ ጸኒሓ፣ ጓልቲ ብርጌደር ጀነራል ወላ ጀነራል መራሒ ሃገር። ደሓን፣ ደሓን፣ ጸገም የለን። እንታይ ድመሲልካ? ሰምዓ፣ ትተሓላለፉ ኣለኻ? እወ፣ እወ፣ ኣለኻ፣ ኣብ ላይቭ ኣለኻ። ኦኬ፣ ኣነ መጀመርታ ሰላማት ንኩሎም ኣብኡ ዘለዉ፣ ኣስላማይ ይኹን ክርስትያን ይኹን ኩላቶም ደቂ ኤርትራ፣ ደቂ ኤርትራ። ሰላም፣ ሰላም። ኩላቶም ሰላማት፣ ሰላማት፣ ንኩሉ ሰላማት መጀመርታ። ቀዳማይ ነገር እዛ ሓፍትና ክትዛረቦ ዝጸንሐት፣ ቀዳማይ ነገር ፖለቲካ ኣይኮነትን ትዛረብ ነይራ። እዚስ ሓደ ሎመዓልቲ ካብ ኤርትራ ዝምጽኣ ቆልዓ ወዲ 3 ዓመት ዘይዛረብ ቆልዓ፣ ኣነስ ዕድሚኣ ሲ ልዕሊ 40 ዓመት ገለ እያ ትኸውን፣ ተረዲእካ ዶ? ቆልዓ ንእሽተይ ቆልዓ ዘይዛረብ ፖለቲካ ትዛረብ ነይራ። ወይ ትላገጽ እያ ነይራ፣ ወይ ኮላይ ትሕጭ እያ ነይራ እምበረ ፖለቲካ ኣይኮነትን ትዛረብ ነይራ። ፖለቲካ ኣይኮነን እዚ። ኦኬ፣ ዝዛረብ ነይሩ ፖለቲካ ኣይኮነን። ፖለቲካ ዘይኮነ ሕጂ ህሉው ኩነታት ናይ ኤርትራ ኢና ክንዛረብ ኢልና። ቀዳማይ ነገር ኣነ ወዲ ሓጂ ምሳይ اختلفت وافقت معي። ኣብ ኤርትራ ቀዳማይ ነገር ሃገራዊ ቃልሲ ኣይነበረን። ኣብ ኤርትራ ቃልሲ ኣይነበረን። ብራቮ። እዚኦም ብሓደ 1991 ዝኣተዉ ምልሻ ዕጡቓት ተጓዮም ኣብ ቤት ጽሕፈታት ዝኣተዉ ንሃገር ኣይተቓለሱን፣ ንጅቦም እዮም ተቓሊሶም። ግን ኣብ ሓንቲ ነገር ነጥቢ ክምለሰካ እያ። እወ። ኣብ ሓንቲ ነጥቢ ክምለሰካ እያ። ኣብታ ናይ ተስፋጽዮን ተዛረብካያ። ኣነ ናይ ተስፋጽዮን ሊንክ ክሰደልካ እየ። ብ2015 ኣብ ኤርትራ ነይሩ ማለት እዩ። ብራቮ። ኣብቲ ከባቢ ናትኩም ማለት እዩ፣ ኣብቲ በዓል ነፋሲት ገለመታት ኣብ በዓል ክስታይ ኣብኡ ኮርስ ወሲዱ እዩ መጺኡ። ብራቮ። ኮርስ ወሲዱ መጺኡ። ኣነ ክነግር እምባትካላ፣ እምባትካላ ትበሃል እታ ቦታ፣ እምባትካላ እያ ትበሃል። እምባትካላ ኮርስ ወሲዱ መጺኡ። እወ። ኣብኡ እዚ ቀሊል ነገር ኣይኮነን። በዓል ተስፋጽዮን ሲ ብቀሊል ነገር ዝሕለፍ ነገር ኣይኮነን። ብራቮ። ቀሊል ነገር ግን ከምዚ ሙሩር ኪራም ኣይኮነን። ተረዲእካ ዶ? ተስፋጽዮን ኣብ ኤርትራ ኮርስ ወሲዱ መጺኡ። ኣብኡ ከም ስርዓት ዕጡቕ ወታደራት ተገይርሎም እዩ። ዕጡቓት ወታደራት ኣለዉ። ፍርቀት ሞት ትበሃል ማለት እያ። ፍርቀት ሞት ትበሃል እንታይ ማለት እዩ? ትግርኛ እንታይ እዩ? እወ። ትጨዊ ማለት ኣብ ዜጋታት ብህግደፍ ዝተለዓለ እዩ። እዚ ናይ በዓል ተስፋጽዮን ትብሎ ገለ ትብሎ ናይ ህግደፍ ኣብዚ ሕጂ እዋን ህግደፍ ዝጻረፍ ህግደፍ ኣነ ህግደፍ እየ ዝብለካ የለን። ኩሎም እቶም ህግደፍ ዝነበሩ ኩላቶም ተስፋጽዮን ኣጋኣዝያን ገምታት ገለ እዮም ዝብሉ ዘለዉ። ሕጂ እቲ ናይ ኣጋኣዝያን ማለት ህግደፍ ማለት እዩ። ሓንቲ ፍሉጥ እዩ። ኣብ ዩቱብ ኣሎ ክትሪኦ ትኽእል ኢኻ። ኣብ ኤርትራ 2015 ኮርስ፣ ወታደራዊ ኮርስ፣ ፖለቲካዊ ኮርስ ወሲዱ ብኣማኢት ኣሽሓት ገንዘብ እዩ ዝወፀሎም በዓል ተስፋጽዮን፣ ተረዲእካ? ኣማኢት ኣሽሓት ገንዘብ። በዓል እቲ ሓደ ኣብ ኣሜሪካ ዘሎ እቲ ናይ ልዋይጫ ዝገብር መን እዩ ዝበሃል ትፈልጦ ዲኻ? እቲ ጨጉሪ ሕብሪ ዝገብረሉ ሰምዐ ማርያም? እወ። ሰምዐ ትፈልጥ ኢኻ? መን? እቲ ቀይሕ ጨጉሪ ሕብሪ ዝገብሮ ከም ሰበይቲ ገለ ናይ እቲ ዑመር ዝብሎ ወዲ ሰበይታ እዩ ሱቕ ኢሉ በቃ ተውተው ዝብል። ንሱ በዓል ተስፋ ሓንቲ ኣብ ሓንቲ እዮም እዚኣቶም፣ ተረዲእካ ዶ? እዚኣቶም ኣብ ሓንቲ እዮም። መዓት ገንዘባት ናይ ህዝቢ ኤርትራ ጉድ ክወፅእ ንዖም እዩ ዝሽረፈሎም እቲ ገንዘብ፣ ተረዲእካ ዶ? ንምንታይ? ነቲ ህዝቢ ክፈላልይዎ መታን ነቲ ህዝቢ ክሳይ ከብሎ ማለት እዩ። ኣብ ኤርትራ ቀዳማይ ነገር መንግስቲ የለን ኣብ ኤርትራ። የለን። መንግስቲ ኣብ ኤርትራ መንግስቲ የለን። እዚኣቶም ምልሻ ዕጡቓት ብ1991 ዝኣተዉ ደም ህዝቢ ኤርትራ ዝኸውን ዘለዉ እዮም። ክንዛረብ ንሕና ኣብ ኤርትራ ኣብዚ ሕጂ እዋን ብቐዳማይ ዛሪበ ነይረ። ብቐዳማይ ኣብ ኤርትራ ኣብዚ ሕጂ እዋን ጥሜት እዩ ዘሎ ኣብ ኤርትራ። ጥሜት ኣሎ። ኢሳያስ ኣብዚ ሕጂ እዋን እንታይ ይገብር ኣሎ እስኪ? ሓደ መራሒ ናይ ሃገር ሲ ዓመት ሙሉእ ኣይረኣይን። ንምንታይ ደኣ መራሒ ናይ ሃገር ኮይኑ? ደሓን ዲክታተር ከሎ ኢሳያስ ኣብዚ ሕጂ እዋን እንታይ ይገብር? ቴሌቪዥን ኣልጀዚራ፣ ኣልዓረቢያ ክርኢ ዝውዕል። እንታይ ተንኮል ተባሂላ? ኮፍ ኢሉ ዝውዕል። ተረዲእካ? ካብ ገዛ ወፂኡ ይኾን። ጭንቀት ኣለዎ። ተፀሊሉ ኢሳያስ ጭንቀት ኣለዎ። ዊስኪን ገብዛዝ ሓሪር ዊስኪን ገብዛዝ ቴሌቪዥን ኣልጀዚራን ኣልዓረቢያን ክርኢ ዝውዕል። ምስቶም ልቑማጻት በዓል ረመዳን ኣለዋ፣ በዓልቲ ኣላሚን መሓመድ ስዒድ ኣለኻ። እሶም ድማ ቴሌቪዥን ክሰኽሩን ቴሌቪዥን ኣልጀዚራን ኣልዓረቢያን ክርእዩን ዝውዕሉ። ሃገር የለን፣ ህዝቢ የለን። ኣብ ኤርትራ ጥሜት ዘሎ። ውጻእ ኣብ ኤርትራ፣ ውጽእ ኢልካ ርኦ ሰብርያ። ኣብዚ ሕጂ እዋን ትፈልጥ ዲኻ ኣብ ኤርትራዊ 450 ሽሕ ኤርትራዊ ካንሰር ኣለዎ። ኣብ ሱዳን ኣሎ ማለት እዩ፣ ሰረጣን ማለት እዩ። ጽቡቕ ኣለኻ። 450 ሽሕ ማለት ካብ 3 ሚልዮን፣ 4 ሚልዮን ህዝቢ፣ 450 ሽሕ ፈሊጦም ነቲ ህዝቢ ቫይረስ ዝቐትሎ ነቲ ህዝቢ እዮም ዘለዉ። ተረዲእካ? ኣብ ኤርትራ ሲ ክገርመካ ሲ ኣነ ብናይ ብዓቢ ነገር ክመጸካ ኣብ ውሽጢ ኣስመራ ሲ 1 ሚልዮን ተቐማጣይ ዘለዋ ሓንቲ ሸርሙጣ ሓንቲ ተጋዳሊት ሸርሙጣ ኢላ ማለት ሓንቲ ተጋዳሊት ማለት እያ ሓንቲ ተጋዳሊት ተውልድ ማለት እያ ኣስመራ ሓንቲ ተጋዳሊት ሓንቲ ተጋዳሊት ን1 ሚልዮን ህዝቢ ሲ ሓንቲ ናይ ምውልዳል ማለት እዩ ምውልዳል ደውልዳት ሓንቲ ኣላ ማለት እያ። ክዕለኻ ከሎ ኣነ ከም ጸርጋ ዝዛረብ ክዕለኻ እየ። እንዳጸረበት እያ፣ ኣንቲ ሸራሙጥ ገለ እንዳበለት እንዳጸረበት እያ ተውልዳ። መን ኣዴኽን ኢልክን ኣንቲ ሸራሙጥ ገለ ሄለን፣ ሄለን ከም ድላየ እያ እሳ። ጽቡቕ ኣላ። ናነ ኮነት፣ ናነ ኮነት፣ ኣብ ኤርትራ ይብለካ ኣለኹ። ኣብ ኤርትራ። ኣብ ኤርትራ። ሄለን ከም ድላየ ተቃዋሚት እያ፣ ሓብቲ እያ፣ ተቃዋሚት እያ፣ በጃኻ ግደፋ፣ ተቃዋሚት እያ። እወ። ተቃዋሚት እንድያ። ኮሚክ በል፣ ኮሚክ ኣይበልኩን፣ ተረዲእካ? ኖ፣ ኖ፣ እሳ ከማን ነተን ህግደፍ ትጸርፈን እያ ብላካ። ትማሊ እውን ጸርፈን ነይራ። ንህግደፍ እያ እምበር እንታ ሽሙ ይኮነ። ኖ፣ ኖ፣ እሳ ተቃዋሚት እያ፣ ተቃዋሚት እያ፣ ተረዲእካ ዶ? እዋ። ተቃዋሚት እያ፣ ኣንበሳ ሓፍትና እያ፣ ተቃዋሚት እያ፣ ተረዲእካ ዶ? ጅግና ተቃዋሚት እያ፣ ተቃላሲት እያ። ኩለን ከምኣ፣ ኩለን ተን ኣሕዋትና ዝተን፣ ወላ እስላም ኣሕዋትና ብለን ከምኣ ተትኾና። ብራቮ፣ ብራቮ፣ ጽቡቕ ኣለኻ። ኩለን ተን፣ ኣነ እስላማይ፣ ሕጂ እንተ እስላማይ ከምኣ ግን ዘረባ ይባን፣ ተረዲእካ ዶ? የለዋ፣ ወላ እስላም የለዋ፣ ከምቲ ዓንተ ስኻ ዝበልካ ሲ፣ ንዓና ክነግረካ፣ ኣነ እስላማይ እንደ፣ ኣስላም ንዓና፣ ንስኻ እስላምና፣ ንዓና ቀዳማይ ነገር ኣስላም ንዓና ካብ ሬሲዝም ክንወጻልና፣ ሬሲዝም ኢና ንዓና። ኣብ ውሽጥና ንሕድና ሬሲዝም ኢና፣ ተረዲእካ ዶ? ዕንሱርያ ኣባና ዘሎ ሬሲዝም ኣብ ዓለም ሙሉእ የለን። ንዓና ንጓል ጓል መርዓዋ፣ ከም ክርስትያን ካዛረብ ዘለኻ፣ ክርስትያን ካዛረብ ዘለኻ፣ ዋላ ከምኦም ትውዕል ኮይና፣ ዋላ ጓል ኩለንታይ ትኹን፣ ዋላ ሓማሴን ትኹን፣ ጓል ሰራይ ትኹን፣ ይምርዓዋ እዩ። ኣባና ግን ኣብቲ ቀሊል ነገር ከማን ኣስላመይቲ ተኾይና ሲ፣ ዓሌታን ዘርኣን ዓጽማን ፍትሽዋ። ንኽመርዓዋ ኣብ ከምዚ ዝሓስብ ሕብረተሰብ ሲ፣ ከመይ ገይሩ ሃገር ክመርሕ ኢልካ ትሓስብ? ጽቡቕ ኣለኻ። ከመይ ኢልካ ትሓስብ? ሬሲዝም ክንገድፎ ኣለና። ንሕና ከም ምስልምና ሬሲዝም ንሕና ናይ ቀቢላ ሙሽክላ ኣለና። ንሕና መጀመርታ ናይ ቀቢላ መሽክላ ዝሕማም እዩ፣ ተረዲእካ? ናይ ቀቢላ ኣለና። ኣሜሪካን ኣውስትራልያን፣ ኣብ በዓል ኣሜሪካን ኣውስትራልያን እዚ ናይ ቀቢላ ዝበሃል ከም ካንሰር ኣጥፊኦሞ እዮም። ጠፋ ኣለዎ። ወላ ሲያሱን ኣብዚኣ ቁሩብ ሰሪሑ እዩ። ኣብ ኔው ኣጥፊእዎ እዩ ሰውራ። የለን፣ ኤርትራ ሓንቲ እያ፣ ተረዲእካ ዶ? ኣስላማይ ክርስትያን ኣሎ ማለት እዩ። ሕጂ ኣብቲ ቀንዲ ጉዳይ ክመለስ ማለት እዩ። እዋ። ኣብ ኤርትራ ኣብዚ ሕጂ እዋን ሲ እንታይ ኩነታት ኣሎ ኢልካ ትሓስብ ኣለ? ኣብ ኤርትራ ኣብዚ ሕጂ እዋን ጥሜት እዩ ዘሎ። ጽጋብ ኣሎ ኢላትና ሓፍትና ጓል ጀረናል። ኖ፣ ኖ፣ ግደፋ፣ ነቲ ላገጸ ነይረ፣ ሓን ከምዚ ዓይነት ፖለቲካ እዚ ቆልዑት ንቆልዑት ሽጣረ፣ ናይቶም ሽጣረ ካብ ንፈልጥ ኢና ንሓተ። ስዓት ኣስሓቅ እንዳ ሓቂ ትዛዘበልካ ነይራ። ንዓና ኣነ ፈልጣ እያ፣ እዛ ጓል ፈልጣ እያ፣ ፓልቶክ ትኣትያ። ድምፀይ ንዓይ ትፈልጠኒ፣ ሕጂ ትሰምዐኒ ኣላ፣ ድምፀይ ትፈልጠኒ እያ ንዓይ፣ ተረዲእካ ዶ? ፈልጠኒ፣ ኣጸቢቓ ትፈልጠኒ እያ፣ ንፋለጥ ኢና፣ ትሰምዐኒ ኣላ። ሕጂ ማይክ ሒዛ ከማን ትዛሪበልካ፣ ክትነግረካ እያ ሽመይ ከማን። ትፈልጦም እየ፣ ጸቢቐ ፈልጦም እየ። እንታይ ጥቕሚ ኣለዎም፣ እንታይ ከምታት ኣነ ፈልጦም እየ። እዞም ንድግፍ ኢና ዝብሉ ዘለዉ ሲ ንፈልጦም ኢና። መን እዮም ዝድግፉ ዘለዉ? ዝድግፉ ዘለዉ ሲ እቲ ውጹዕ ኤርትራ ኣይኮነን ዝድግፍ ዘሎ። እዚኣቶም ጸገም ዘይብሎም ኣብ ኤርትራ፣ ትፈልጥ ኣብ ግዜ ደርግ ሲ መዓት ኣንስቲ ወታደራት እየን ነይረን ኣብ ኤርትራ። መዓት ካብ ወታደራት ዝወለዳ፣ ካብ መዓት ገምታት እየን ዝወለዳ። ሕጂ እንታይ ንብሎም? ደቀን ሒዘን እየን ወፂአን። ኣብ 91 ደቂ ወፂአን። ሕጂ እንታይ ንብሎም? እዚኣቶም ደቂ ሻዕብያ እዮም፣ ንዓና ኢኹም ብለና። ደቂ ሻዕብያ ኣቦኹም ስለ ተቐተለ፣ ኪዱ ደግፉ እዮም ንብሎም። ኪዱ ጽረፎም፣ ኪዱ ናትና ሕማቕ ጥራሕ እዮም ትምነዩ። ናይ ኣስላም ይኹን ክርስትያን ይኹን ሕማቕ ትምኒት ጥራሕ እዮም ትምነዩ። እዞም ደገፍቲ ዝበሃሉ ሓደ ውጽዕ ኤርትራዊ የብሎምን። ሓደ ተወጽዐ ኤርትራዊ የለን። ማ ኢላትካ እሳ እውን እኮ ኣግሂዳ፣ ኣነ ብኣየር ካብ ኣስመራ ትኽ ኢለ ካብ ገዛይ ብመኪና ንኣየርፖርት ከይደ፣ ካብኡ ድማ ኣብ ናታ ኣይዛረብን እየ። ሕጂ ኣብ ናታ ክዛረብ ተኾይነ ኣብቲ ናታ ወሪደ ኣለኹ ማለት እዩ። ተረዲእካ ዶ? እወ። ህሉው ኩነታት ናይ ኤርትራ ኢና ክንዛረብ ሕጂ። ኣብዚ ሕጂ እዋን ብኸመይ ትመሓደር ኣላ ኤርትራ? ኤርትራ መንግስቲ ትበሃል የለን ኣብ ኤርትራ። ኤርትራ ብTPLF እያ ትመሓደር ዘላ። TPLF ትሕሱ ኢሳያስ ኮላይ ኣልዓረብያ ቴሌቪዥን ክርኢ ውዕል ኣብ ውሽጢ ገብታት ግጫት ውዕሉ ማለት እዮም። እቶም ኮሎኔላት ኣብ ኤርትራ ዘለዉ ኩሎም ኮሎኔላት ትፈልጦም ኢኹም። ካበይ መቸም ባክግራውንድ ናቶም ትፈልጦ ኢኹም። ኩላቶም ኣብ ገዝኦም ሲ ድብላዕ ሓንቲ ድንሽ ኣይነበረትን ኣብ ገዝኦም። ሓንቲ ትብላዕ ኣይነበረትን። ኣብዚ ሕጂ እዋን ሓደ ኮሎኔል ኣብ ኤርትራ ልዕሊ 500 ሚልዮን ሕዝ ኣብ ኤርትራ ማለት እዩ። 500 ሚልዮን ዶላር ሕዝ ማለት እዩ። ሓደ ኮሎኔል ንሓደ ሰብ ከውፅእ ሓደ ኮሎኔል ኣብ ኤርትራ 7,000 ዶላር እዩ ዝወስድ። ትፈልጦ ኢኹም ባዕሎም። እወ፣ እወ፣ ጽቡቕ ኣሎ። ህዝቢ ኤርትራ ባዕሎም እዮም ዘውፅኦ ዘለዉ። ኣዎ፣ ብከርቱም ይኣትዉ ኣለዉ። ብመኪና ናቶም ተሰቒሎም እኮ ብኣሽሓት ዶላራት። ክነግረካ ኣብ ዩቱብ ወፂኡ ኣሎ፣ ትተሓዙ ኣሎ፣ ኮሎኔላት ኣሎ፣ እዚ ወዲ መን እዮም ዝብልዎ? ወዲ ዓዲ ንፋስ ድዩ? ወዲ በዚ ኸርነሽ ዓዱ ኣብዚ ዩቱብ ሒዞም ኣለዉ ሕጂ። ተታሒዙ ወፂኡ ኣሎ፣ ኣብዚ ስዊዘርላንድ ተታሒዙ ወፂኡ ኣሎ፣ ክትሪኦ ኣብ ዩቱብ ወፂኡ ኣሎ። ካበይ ኣምፅኦ እዚ? ኣብ ዓዱ ሲ ግራት ኣይነበረን ኣብ ዓዱ። 200 ሚልዮን ተታሒዝዎ ማለት እዩ። ካበይ ኣምፅዎ? 200 ሚልዮን ሲ ካበይ ኣምፅዎ? ሓደ ኣብ ዓድና ካበይ ኣምፅዎ? ተታሒዙ በዝማዱ ዘተወ ገንዘብ እዩ፣ ተረዲእካ? ተታሒዙ ማለት እዩ። እዚ እቲ ጸገም ዘሎ፣ ኣብ ኤርትራ ጸገም ዘሎ እዚ እዩ። ኦኬ፣ ክንዛረብ ድሕሪ ኮይንና ሕጂ ኣብ ኤርትራ ኣስላማይ ክርስትያን ጸገም የለን ኣብ ኤርትራ። ኣብ ኤርትራ ግን በውራጃውነት ዝድግፉ ኣለዉ ዶ? ድሕሪ ኢልካ ንኢሳያስ በውራጃውነት ዝድግፉ ኣለዉ። ብትሕንትሕን እዩ በስ። ኢሳያስ ሓውና እዩ፣ ኢሳያስ ሓውና እዩ፣ ወዲ ውራጃና እንዳበሉ ዝድግፉ ኣለዉ ዶ? ኣለዉ። ግን እታ ውራጃ ኩሉ ኣይኮነን። ኩሉ እቲ ውራጃ ኣይኮነን። እወ። እዚኣቶም ኣብቲ ዓዶም ከሎ ኣብዚ 70፣ ኣብዚ ሻዕብያ ክትምስረት ከላ እቶም ኣሕዋቶም ድዮም ኣንስቶም ደቆም ሰብኦም ሻዕብያ ሓንጎሎም ሓጺብዎ እዩ። ተረዲእካ ዶ? እወ፣ ብኡ ከም ዝሰርሑ ገይርዎም በስ። ብኡ ከም ዝሰርሑ እዮም ገይሩ። ተረዲእካ ዶ? ሕጂ እንታይ ንብሎ ከምስኻ እንታይ ንብሎ መሲልካ? ምሳኻ ከም ጥዑያት ሰባት ከም ይኸዱ ግን ሬሳታት እዮም። ምሳኻ ከም ጥዑያት ሰባት ከም ሬሳታት ተረዲእካ ዶ? እንታይ ንብሎም? ኢሳያስ ተኸይዱ ሲ እዞም ኣኮሎግዛይ ክሓርድኹም እዮም። ኢሳያስ ተኸይዱ ሲ እዞም ሰራየ ክሓርድኹም እዮም። ኢሳያስ ተኸይዱ እዞም ሓማሴን ክሓርዱ፣ እዞም ክሳይ ክሓርድኹም፣ እዞም ሓማሴን እንዳበለ፣ እዞም ሓማሴን ክሓርድኹም እንዳበለ ነታ ሰብ ሓዊ ትወላ ማለት። ብኸምዚ ኮነ እዚኣቶም ፈርሑ ተረዲእካ? ሓውና ተኸይዱ ጽባሕ ንጎ እዚኦም ድርግቡ ዘሎ የብለካ ኣሎ። ሓውና ተኸይዱ ጽባሕ ንጎ እዚኦም መቸም ክሓርዱና እዮም ዝብሉ ተረዲእካ? እወ። ሓውና ተኸይዱ። ማ ኣስጊሩ ኣሎ፣ ፈልጦ እዮም። ጸገም ዘሎ ኣብ ኤርትራ ሲ ቀንዲ ግዳያት ንሳቶም እዮም። ፈልጦ እዮም። ኣብ ኤርትራ ጸገም ዘሎ ኣብ ኤርትራ ፈልጦ እዮም። ኣብዚ ክለ ኣታ ሕሰብ ዶ ኣብ ሓደ ኣብዛ ዘለኹ ዓዲ ሲ ክንዲ ኣብ ኤርትራ ዘሎ ሕማም ናይ ካንሰር የለን ኣብ ኤርትራ። ኣብ ኤርትራ 450,000 ናይ ካንሰር ዘለዎም ኣለዉ። ኣብ በዓል ሱዳን ኤርትራን ብኤርትራን ዕርቕርቕ እያ ዘላ ሱዳን። ሕክምና የለን ኣብ ኤርትራ። ኩሉ እንዳ ሕክምና ተዓጽዩ፣ ሕክምና እንዳ ዓጽዩ፣ እንዳ መስተ እንዳ ደቅን እዮም ገይሮሞ። ተረዲእካ ዶ? እንዳ መስተ እንዳ ደቅን ገይሮሞ ማለት እዩ። ኣብዚ መጺ መን ይድግፎ? ኣብዚ መጺ ድድግፍ ድሕር ኮይኑስ ኣብ ዓዱ ከይዱ ይድግፎ። ኦኬ። ኦኬ፣ ኣብዚኣ ንዕጽዋ። ወያነ ገለ እዩ ዝጻረፍ ማለት እዮም። ክነግረካ፣ ወያነ ኣብ ዓዶም 23 ዩኒቨርሲቲ ኣለዎም ኣብ ዓዶም። ኣብ ትግራይ 23 ዩኒቨርሲቲ ኣሎ። በጀካ ኮሌጅ ገዲፍካ 23 ዩኒቨርሲቲ ኣሎ። ኣብ ኤርትራ እንታይ ኣሎ? በጀካ ትምባኾ ዝገበረ ወታደር፣ ሳፋ ዝገበረ ወታደር፣ ቆቢዑ ተውፂኡ ኣብ በራሕ። እንታይ ኣሎ ብኤርትራ? እንታይ ኣሎ ኤርትራ እስኪ ንገረኒ። ትማሊ ትማሊ ርኢኹም ኣብ ዩቱብ ወፂኡ ዘሎ ትሪኢኹም። ትማሊ ትማሊ ርኢኹም ኣብ ዩቱብ ወፂኡ ዘሎ ትሪኢኹም። ህዝቢ ኤርትራ ዶብ ስለ ዘይሕሉ ኢሎም ካብ በዓል ዶብ፣ ካብ ኬንያ ኣዛብእ ኣምፅኦም ማለት እዮም። ኣዛብእ ኣምፅኦም ዶብ ክሕልዉ መታሲ ህዝቢ ኤርትራ ዶብ ኣዛብእ ፈንዮሞ። ኣዛብእ መፅኦም። ሕሰቦሞ ማዕረ ክንድዚ እኳ ዝብሎ። ካልኣይ ነገር፣ እታ ሓፍትና እንታይ ትብል ነይራ? ደሓን ኣብ ናታ ንእሽተይ ክዛረበ። ኣብ ናታ ንእሽተይ ክዛረበ። እወ፣ ትፈደል። ባድመ ገለ ኢላ ትዛረብ ነይራ። ቀዳማይ ነገር ንህዝቢ ኤርትራ ንኩሉ ኣነ ክበረሉ። ገለ ተሓላልፎ ኣለካ። እዛ ዝዛረባ ዘለኹ ወዲ ሓጂ ሓወይ ተሓላልፎ፣ ንኩላ ተሓላልፎ። እወ፣ ይሓልፍ ኣሎ፣ ይሓልፍ፣ ሰምዑኻ ኣለዉ። ተሓላልፎ ኣለካ፣ ሪኮርድ ጌርካ ባድመ፣ ሓንቲ ሕቶ ክሓተሉ ህዝቢ ኤርትራ። ባድመ ሲ 93 ኣብ ኢድ መን ነይራ? 93 ኣብ ኢድ መን ነይራ? ኣብ ኢድ ወያነ ነይራ። ኣብ ኢድ ወያነ ነይራ። ስለምንታይ ኣብ ኢድ ወያነ ከላ ሪፈረንደም ተገይሩ? በቃ። ስለምንታይ ኣብ ኢድ ወያነ ከላ ሪፈረንደም ተገይሩ? መስኪን። ትፈልጥ ዲኻ? 98 ኲናት ክጅመር ከሎ ትፈልጥ ዲኻ? ኲናት ክጅመር ከሎ 98 ናይ ብሓቂ ኢትዮጵያውያን ነተን ታንኪ በታቲኖም ማሕረሻ እዮም ዝሰርሕዎ ነይሮም እቲ ታንኪ። እወ። በታቲኖም ነተን ታንኪ በታቲኖም ሲ ማሕረሻ ዝሰርሕዎ ነይሮም። ግን ከምቲ ኣብ ሊብያ ዝገበርዎ መሲልዎም፣ ኣቦ ሓጎታትን በዓል ኢሳያስ ወላ ኣብ ግምታት ከምቲ ኣብ ሊብያ ዝገበርዎ ደቂ ኣንስትዮ ምግዛትን ግርምታትን ብምሉኦም እቶም መጀመርታ ህጁም ዝገበሩ ማለት እዮም። ብምሉኦም ተፈቲሾም ተማሪኾም እዮም ተታሒዞም። ኢትዮጵያ ዝሓዘቶም ማለት እዮም። ብምሉኦም ቪያግራ ኣብ ጅቦም ተታሒዙ ማለት ቪያግራ። እንታይ እዮም ተባሂሎም? ኣጆኹም ንደቂ ኣንስትዮ ኣብ ውሽጢ ኢትዮጵያ ኣቲኹም ደቂ ኣንስትዮ ይጋሰስወን ኢለትኩም ግበሩ ተባሂሎም። ክወፁ ከለዉ እንታይ ገይሮም ትፈልጡ ዲኻ? ኣብ በዓለ ባድመ፣ ባድመ ዚንጎ ትበሃል ኣይገደፉላን። ተረዲእካ? ዚንጎ ትበሃል ነታ ዓዲ ዚንጎ ቀጢጠሞ፣ ቀንጠሞ ኩሉ እንድሕር ጌርካ ውሽጢ በስመራ፣ በዚ ከባቢ ኣስመራ ኩሉ ተቐንጢጡ፣ ዚንጎታት ተቐንጢጡ ናይ በዓል ባድመ ከይዱ ማለት። ወዲ ሊያ ኮላይ ሰሚዕካ፣ ኣነ ይኮንኩን ሕጂ፣ ወዲ ሊያ ኣብኡ ዝነበረ ሰሚዕካ። እቲ መቃብር ስውኣት ባዕሎም ኣፍሪሶሞ፣ መቃብር ስውኣት ኣብ በዓል ናይ ባረንቱ። እዚ ናይ መንሽሙ፣ እዚ ናይ ዓዲ መን እዩ? ሻምቢቆ ገለመለ እቲ ዝወፀ ሬሳታት ናይ ስውኣትና ባዕሎም እዮም ኣውፂኦሞ። ባዕሎም ገይሮሞ። ባዕሎም ገይሮሞ። ስለምንታይ መሲልካ? ቅድም 81 እንታይ እዮም ገይሮም መሲልካ? ህዝቢ ክስሕቡ እንታይ እዮም ገይሮም መሲልካ? ቅድም እንታይ እዮም ገይሮም? ንጀብሃ ተዋሉ ቅድሚ ጀብሃ ሰብ ክስሕቡ እንታይ ይገብሩ ነይሮም መሲልካ? ባዕሎም ከይዶም ሰብ ሓርዱ ማለት እዩ። ብራቮ፣ ብራቮ፣ እዚኣ ፋልጣ ጽቡቕ ኣሎ። ካብ ኣውቶቡስ ኣውፂኦም ሓርዶም ማለት እዩ። ብራቮ። ሓርዶም እንታይ ይብሉ ሽዑ መሲልካ? እዞም ኣስላም ጀብሃ እኳ እዮም ሓሪዶሞም። ብራቮ። ጀብሃ ግን ኣብቲ ግዜ እቲ 70 ፐርሰንት ክርስትያን እዮም ነይሮም ጀብሃ፣ ተረዲእካ? ኣብ ጀብሃ እዚ 70 ፐርሰንት ክርስትያን እዮም። ወላ ካብቲ 50,000 ሰራዊት ልዕሊ 35,000 ተጋዳላይ ናይ ጀብሃ ክርስትያን እዮም፣ ተረዲእካ? ሕጂ መታን ስምዒት ናይ ሰብ ደባቢኦም ስምዒት ክሰሓሕቡ ማለት እዮም። ይሓርዶም ሽዑ እንታይ ይብሉ? ጀብሃ ቀቲላቶም። ድሕሪ እታ መንእሰይ እንታይ ይብል መሲልካ? ጀብሃ ተሓርድና ኢሉኒ ይጋደል ማለት። ብኸምኡ እዮም ተጋዲሎም። ብራቮ። ክነግረካ ሓንቲ ነገር ክነግረካ ሲ፣ እዚ ናይ በዓል ባጽዕ ኲናት ገምታት ገለ ሲ፣ በዓል ሻዕብያ ዝመርሖ ነይሩ መሲልካ? በዓል ወዲ ኹርመይ ወላ በዓል ፊልጶስ ገለ ዝመርሖ ነይሩ? በዓል ጀነራል ሳሞራ እዮም ዝመርሖ ነይሮም። ናይ ኲናት ባጽዕ በዓል ጀነራል ሳሞራ እዩ። ተረዲ? ሳሞራ ናይ ኢትዮጵያ ዲኻ ኣለኻ? እወ። በዓል ሳሞራ እዮም ዝመርሖ ነይሮም። በዓል ኢሳያስ ሕጂ ሰብኡት ኮይኖም ናጽነት ገምታት ገለሉ ነይሮም። ተረዲእካ? ኣሳሰን ከማን እቲ ቃልሲ ከማን ሃገራዊ ቃልሲ ኣይኮነን ነይሩ። ንጅቦም እዮም ተቓሊሶም። ንኽጥዕሞም ንጅቦም እዮም ተቓሊሶም። ንኽጥዕሞም። እዚ ኣብ ሪያሊቲ ንሪኦ ዘለና፣ እዚ ንኽጥዕሞም እዮም ተቓሊሶም። ንሃገር ኢሎም ኣይተቓለሱን። ንሃገር ኢሎም ተቓሊሶም ሃገር ድግፍ የድሊ እንተኾይኑ፣ ኣብታ ሃገሩ ከይዱ ድግፍ። ኢሚግሬሽን ኣብዚ ከይዱ፣ ሓደ ኣብዚ ኢሚግሬሽን ሓትት፣ ተጋጭቶም ንገምታት ገለ ሓትት፣ ኣብዚ ወላ ለውጢ ዝሓትት፣ ደሓር ኣብዚ መፂኡ ድግፍ ማለት እዩ። መንግስቲ ኣይገለብን ማለት እዩ። ስለምንታይ ንመንግስትካ ናፀልምካ ኣብዚ መፂኻ ድወጀኮ ከምሳል ድወጆ ከሆነ በዚያ ንሃገሩ ይደሊ፣ በዚያ ከዓ እቲ ፋይሉ እንተሪኢኻዮ ኩሎም ኣብዚ ዝወፁ ዘለዉ መንግስቲ ናይ ህግደፍ እዩ። በለፅ፣ በለፅ መራይ። በለፅ እዩ። በለፅ መራይ። ከምዚ ጸሊም ገንዘብ እንዳሃበቶም ጸሊም ዝሰርሑ ከምኡ ማለት እዩ። ግን ሓንቲ ክበስረካ፣ ሓንቲ ነገር ክበስረካ፣ ኢሳያስ ምውዳቑ ኣይተርፎን እዩ። ኢሳያስ ክወድቕ እወ፣ ክወድቕ እዩ፣ ናይቶም ዓበይቲ በዓል ግን ክነግረካ ኣለዎ። ክወድቕ እንተኾይኑ ወላሂ፣ እዚ ኩሉ ኣብ ኤርትራ 27 ዓመት ሙሉእ ተግበር ዋጋ ክኽፈሎ ምዃኑ ኩሉ ህዝቢ ኤርትራ ክፈልጥ ኣለዎ። 27 ዓመት ሙሉእ ተገብረ ኣብ ህዝቢ ኤርትራ ዋጋ ክኽፈሎ እዩ። ወዚኦም ንሕና ንሱ ከመይ ክኾኑ እዮም? ኣሕዋትና እዮም ኢልና ሰላም ክንህቦም ኢና? ከምኡ ዝበሃል ነገር የለን። ገበን ተጌርካ ወዲ መን እሞ? ሓውኻ፣ ኪድ በዚ በዓል ክነግረካ ደሓን ናይ ዘርነት ገለ ጌርካ ኣይትበኒ። ኪድ በዚ በዓል ኣብ ኩሉ ግዜ እንድሕር ጌርካ ሲ፣ ከም ዓድታት ሰብ ዝበሃል የብለን። ኣጽኒቶመን። በዓል እዚ ጃነ፣ በዓል እዚ ውጩ፣ በዓል እዚ ውጩ ካብ መይቲ ሕጂ ጸጽሓ ኮይኑ መይቲ። በዓል እዚ ውጩ ገምታት፣ በዓል እዚ መን እዮም ዝበሃሉ ኣጽኒቶመን። በዚ ኩሉ ግዜ እንድሕር ጌርካ ዓዲ ከበባ ዓዲ ሰብ ዝበሃል የብለን። ሰብ መንእሰይ ዝበሃል የለን። ኣጽኒቶሞ። ብጥይት እንዳገበሩ፣ ብስም እንዳገበሩ፣ ብገለ እንዳገበሩ ነቲ መንእሰይ ኣጽኒቶሞ። ዓዲ መናኽል ዓዲ በጀካ ኣርብቶት ዕዉራት ኣንስቲ ገለመታት ወላ ሓደ ሰብ ኣይትርእን ኢኻ ማለት እዩ። ተረዲእካ? እዚኣ እዛ ኤርትራ፣ እታ ሓቀኛ ኤርትራ እዚኣ። ካልእ ኤርትራ እንድሕር ክምጽኡ እንድሕር ኮይኖም ክልተ ኤርትራ የለውን፣ ሓንቲ ኤርትራ እያ። ኣብ ኤርትራ ኪድ በዚ በዓል ሽዕብ ካብ ኣስመራ 10 ኪሎ ሜትር፣ ካብ ኣስመራ በዓል ሽዕብ ኬድካ፣ በዓል ኪድ በዚ በዓል ባርካ እንድሕር ኬድካ ጥሜት፣ ጥሜት እዩ ዘሎ። ቆልዑት ህጻናት ብውጻት እዮም ዝሞቱ ዘሎ። ብውጻት ህጻናት ምውጻእ። ኮሪደራት ናይ ኢሳያስ፣ ኮሪደራት እቶም ኮና፣ እቶም ገምታ ጀነራላት ከ ብውሽጢ እዮም ክጻወቱ ሓድሩ። መሬት ከኣ ንዕኦም ጥራይ ዝምልከቶም፣ ነዚኦም ንሕና ንሱ ተቃዋሚ ተኾንካ መሬት ኣይግባእካን። ሓቂ ክዛረብ፣ ሓቂ እዚ ሓቂ እንታይ ዝብሉኻ ንሳቶም ሃገር ክነግረካ፣ ንሕና ንቃለስ ዘለና፣ ንሕና ነዚ ዲክታቶርያዊ ስርዓት ክንቃለስ ዝኾነ ክወድቕ ኮይኑ ክነግረካ፣ ዋጋ ክፈሎ ምዃኑ ኣነ ኣምን እየ። ኣነ ደጋፊ ናይ ህግደፍ ዝኾነ መጽሓፍ ሙሉእ ኣለኒ። እቶም ደገፍቲ ዝበሃሉ ኩሎም ኣብ ኣበይ ጽሒፍ እዮም። ምስ ሙሉእ ዶክመንት እንዳጸሓፍኩ ይርአ። ኢጋይ ሙሉእ ሓሳብ ግለብ እንዳመዝገብኩ ይርአ። ተረዲእካ? ጽባሕ ንግሆ ኣብታ መጻኢት ኤርትራ፣ መጻኢት ኤርትራ ክትከውን ከላ፣ እታ መጽሓፍ ነታ ሕጊ ዝመጽእ ኣብ ኤርትራ ክቆም ከላ፣ እታ መጽሓፍ ኣስማቶም ገንታትን ከረክብ ጥራሕ እዩ ስራሕ ኢና። ብሕጊ ኮነ ይተሓዙ። ወዲ መን ቀቲልካ ደኣ? ወዲ መን ተቐቲሉ ደኣ? ቀሲንካ ህዝቢ ኤርትራ ደኣ ወዲ መን? ወዲ ህዝቢ ኣጽኒትኩም፣ ብኣማኢት ኣሽሓት ኣጽኒትኩም። ከላመና እስኪ ሓተካ ደልየ፣ እንታይ እዩ ግን ኩሉ ግዜ ኣሕዋትና ኣብ ባሕሪ ክሞቱ፣ 400፣ 300 ክሞቱ፣ ወዲ ትኹልን ሄለን መለስን ኣብ ኣሜሪካ ኮይኖም ምስቶም ንሕና ንሱ ዝጻወቱ ዝስዕስዑ ኣብታ ሞት መዓልቲ እንታይ እዩ እቲ ምስጢሩ? ቀዳማይ ነገር፣ ሓንቲ ነገር ክነግረካ፣ መብዛሕተን ዘን ኣብ ባሕሪ ጠለቓ መራኽብ፣ ኣነ ንዓይ ወላ ክሳይ ትመነኒ፣ ባዕሉ እቲ ሻዕብያ ገለ ብኣርበጂ ታረማ መራኽብ ኣለዋ። ትፈልጥ ኢኻ? እወ። ብኣርበጂ ታረማ፣ ታረማ ባዕሉ ይጥፎም ዘሎ፣ ባዕሉ ካዩ ነቶም ኣብ ሊብያ ሲ ዝኾነ ነገር ክትገብር ትኽእል ኢኻ። ንሓደ ሊብያ ዝፈልጦም ኢኻ፣ ዓሻታት። እወ፣ እወ። ሊብያ ዓሻታት። ብደዊንን ብሊብያውያን ዓሻሹ እዮም። ከይዱ ኢሳያስ ገንዘብ ሕውለሎም፣ ሊብያን ገንዘብ ሕውለሎም ማለት እዩ። ከምዛ ግበር ተኢሎም ክገብሩ ማለት እዮም። ተረዲእካ? መርከብ ጽዒና ከላ፣ ኩሎም ኤርትራ ጽዒና ከላ፣ ንሓደ ሊብያዊ፣ ንሓደ ሊብያ ቀላል ነገር እያ። ተረዲእካ? 2000፣ 3000 ዶላር ተሂብዎ፣ ነታ መርከብ ኣርበጂ ጌና ሃርማ ኸዲ። ተረዲእካ? ኩሎም ብኸምዚ እዮም ሞይቶም። ተረዲእካ? ኩሎም ብኸምዚ እዮም ሞይቶም። እዞም መንእሰያት ብኸምዚ እዮም ሞይቶም። ተረዲእካ? እዚ ኮላ ጭብጥታት ኣሎ፣ ኣሎ፣ ወፂ ኣብ ዩቱብ ኣሎ፣ ኣብቲ መደብ ተዛረብ፣ ኩሉ ነገር ወፂ ኣሎ። መደብ ተዛረብ፣ በዓል ወዲ ኣፍሮ ተዛረብዎ። ኣብ ዩቱብ እንድሕር ትከታተል ኮንካ፣ ተኸታተሎ፣ እቲ ናይ መደብ ተዛረብ ናይ ፓልቶክ ተኸታተሎ፣ ወፂ ኣሎ፣ ኩሉ ነገር ወፂ። ባዕሉ እቲ ቅዋም ዝጸሓፈ ሰብኣይ፣ እቲ ምሁር ዶክተር፣ ባዕሉ ተዛሪቡ እዩ፣ እሱ ከማን ተዛሪቡ እዩ፣ እቲ ምስጢር ኣውፂእዎ እኮ እዩ። ሕጂ ሼር ክገብራ ንዓ ከውርደሎም እየ፣ ቁሩብ ተተረድኦም እዚኦም ህግደፋውያን። ባዕሉ ዝጸሓፎ ሰብኣይ፣ እቲ ምሁር ሰብ ዝበሃል ዝጸሓፎ ነቲ ቅዋም፣ ኢሳያስ ከኣ ወሲዱ ኣብ ጓሓፍ ዘእተዎ፣ ወንዑ ከኣ ዓዲ ግደፍ ወይ ከእትወካ እዩ ዝበሎ። እዚ ሰብኣይ ብህይወት ኣሎ ክሳብ ለይቲ ሎሚ። ኣሎ ኣብ ዓዲ እንግሊዝ ድዩ ኣብ ኣሜሪካ ኣሎ? ክነግረካ ኣለዋ። ኢሳያስ ሓያል ከለምታት ገለ ኣይኮነን። ኢሳያስ ቀዳማይ ነገር ኢሳያስ ብቕዓት ናይ ፖለቲካ የብሉ፣ ኩሉ ነገር የብሉ። ግን ብድሕሪኡ ሰባት እኮ ኣለዉ ኢሳያስ። ብድሕሪ ኢሳያስ እኳ ከምዚ ግበር ስለተባሃለ እኳ ኣይኮነን። ብድሕሪ ሰባት እኳ ኤርትራውያን ኮይኖም ብድሕሪኦም ክንዘሚትና ንሕና ስኻ ከላይ ዝመት ብሎ ኣለዉ እኳ፣ ተረዲእካ? ኣነ ክንዘሚትና እሞ ንሕና ዝመት ብሎ ኣለዉ እኳ፣ ተረዲእካ? እዚ እኳ ተሓቁ እኳ እዚ። ክንዘምት ኢና ዝበድሉ ኣለዉ። ተረዲእካ? ኤርትራውያን ኮይኖም ኩሎም ኮሎኔላት እኳ ቤተሰብ ኣለዎም እኳ። ኩሎም ኮሎኔላት ያ ካብኡ መራሒ ጋንታ ዝኾነ ይጽደፍ፣ እዚ ዝመውት ዘሎ ይሙት፣ ይድግፍ ኣብዚ መጺኡ ይገርመና። ኣብኡ መራሒ ጋንታ ድሕሪ ቁሩብ ከኣኒ ንሕና ብትግረ ንብላ ሺመት ሓሺል ተና ኢሳያስ ንብል። ድሕሪ ቁሩብ እኮ መንዝዑ እዩ ዝእትዎም እኮ። ፈሊጥካ ኣላ ሓደ ኣሎ ኣሜሪካ ሕጂ ኣቦ 13 ዓመት ትሕቲ መሬት ኣሎ ማዕበል ባዕበል ዝብልዎ ሰብኣይ ወዲ ብለካ ኢሳያስ እናበለ እዩ ዝዛረብ። ይገርሙኻ እዮም በዓል እዚኦም ንባዕሎም። ከም በዓል ሓፍትና ሳና ሳሚ ከኣኒ ከምዚ ዝሰማዕካዮ ዘረኣየኦምን ዘረብኦም ኢሳያስ ጽቡቕ ኣሎ፣ ኢሳያስ ድሕሪ ኢሳያስ ክመርሕ ሰብ ዝኽእል የለን እናበሉ ይውጭጩ። ኣብ ክሳብ ጥምቀት እናኸዱ ብኢሳያስ እዮም ዝዛረቡ። ክሳብ ኣብ ተስካር እየ ዝብለካ ብኢሳያስ ይዛረቡ። ኣብ ተስካር እየ ዝብለካ። ወግን ክነግረካ ኣሎ፣ ሓደ እንድሕር ሃገረይ ጽቡቕ ኣላ ዝብል እንድሕር ኣሎ ኮይኑ እኳ ኣብ ዓዱ ከይዱ ሃገሩ ጽቡቕ ደስተማቕር። እሳ እያ፣ እወ። እሳ እያ። ስደት ጽቡቕ እኳ ኣይኮነን። ስደት ንነብሮ ዘለና ሲ ጽቡቕ ኣይኮነን ስደት። ሃገረይ ጽቡቕ ኣላ እንድሕር ዝብል ኮይኑ ግን ኣብ ኤርትራ እንታይ ክንገብር ንሕና? ንሕና ስለ ዝሓመቕና ኢና። ሓንቲ ነገር ኣብታ ናይ ፈለማ ዘረባ ይዛረበካ፣ ንሕና ኤክሰፕት ኣስላም ዝኾንና ንሕና ኣብ ነንሕድና እዚ ዕንሱርያን ሬሲዝምን ክንገድፎ ኣለና። ሳምሐኒ፣ እዚኣ ዑንስርያ ኣባና ዘሎ ዑንስርያ ኣብ ሙሉእ ዓለም የለን። ንዓና ዑንስርያ ወላ ሕጂ ኣብኣ ከለኹ ክሓተካ ደልየ ከላም ሓቢብና፣ እዚኣ ሓድነት ኣነ ምፍላጣ ስኢነ። ኩሉ ሰብ እናተፈላለዩ እናተጨፈና እንዳ ነናቱ ባርታት እናውፀ ይነብር ኣሎ። እዛ ሓድነት ሲ ቁሩብ እንታይ ኣነ ጠፊኣትኒ ምፍላጣ ስኢነ። ሓድነት ዝፈልጣ ኣነ ብሓንሳብ ኮይንካ ተቃሊስካ ተምፅእ ሃገር ምሽ ጭንግራሕ ኣቲኻ። ሕጂ እቲ ባርታት እናበዝሐ እምበር እናጎደለ ይመፃና የለን። ብዛዕባ እዚኦም ከገለ እንታይ ምበልካ? ፀገሞም እንታይ ድመሲልካ ወዲ ሓጂ ዓርከይ? እዞም ኣነ ፀቢቐ ስለ ዝከታተል ናቶም ፖለቲካ ተረዲእካ፣ ንዓና ውድባት ኣለዋ። እዘን ውድባት ዝበሃላ ተረዲእካ ዶ? ገሊአን እኳ ናይ ቤተሰብ ውድባት እየን። እዘን 30 በፂሐን ገለ ኣለዋ። እተን ኣፃሪኻ ኣፃሪኻስ ክልተ ሓንቲ ይመፃ እየን። ተረዲእካ? እተን ገለ ናይ ቤተሰብ እየን። ምስን ደቁን ደቂ ሓቡን ገለምታት ኣርባዕተ 10 ኾኑ ገለምታት ገለ እዚኣ ውድብ ይበሃላ። ምሰን ሕዋሳ ሽዑ መማቕርቲ ኾና። ሕጂ ብኸመይ ኣነ ኣፀቢቐ ዝፈልጦም ወዲ ሓጂ ዓወት። ናይ ፖለቲካ፣ ናይ ፖለቲካ ኤርትራ ኣፀቢቐ ዝከታተሎ ተረዲእካ? ውድባት ተፃሪን ተፃሪን ክልተ ሰለስተ ይመፃ። ክልተ ሰለስተ፣ እዚኣተን ክልተ ሰለስተ ኮላይ ተረዲእካ ዶ? እዚኣቶም ዓይኖም ዓሚሶም ዝኸዱ እዮም። ኣብቲ ናይ ኢትዮጵያ ሲ መደብ ቻነል ጌራትሎም። ቻነል ቴሌቪዥን ጌራትሎም ተረዲእካ? ያ ሓደ መንእሰይ ብደሙ መንእሰይ የምፅያ። ሓደ ብጀብሃ እንድሕር ስዒቡ ኣብ ጀብሃ እንድሕር ኣሎ የዕርፍ ይግደፎ እያ። ሓደ ምፅእ እሞ ኢንተርቪው ትገብረሉ እታ ጓል ደቂሱ ኣብ ኢንተርቪው ደቂሱ። ያ ሓደ መንእሰይ ኣብ ጭምቲ ተቐምጡ ኮይኖም መንእሰይ የምፅኡ፣ መንእሰይ ክሰርሕ ዝኽእል ተረዲእካ? ተዓቡ ከለ ካብኡ ምኽሪ ቅበሉ ማለት እዮም። ከምዚኦም ተቃውሞ ናትና ተረዲእካ? ኣብ ስልጣን እቶም ተቃውሞ ኣብ ጀብሃ ዝነበረ ሓላፊ ቅድሚ 50 ዓመት ሓላፊ ዝነበረ ስጋ ሕጂ ሓላፊ እዩ። ናይ ጀብሃ ሓላፊ እዩ። ልክዕ ከም ናይ ኢሳያስ ማለት እዩ። ከምኡ ኢሎም ሓለፍቲ ወዲ ድሕሪ ምስ ሞቱ ንመን ውርሶ ክትብል ዲኻ? ንወዱ። ኣብ ጀብሃ ሓላፊ ነይሩ፣ እሱ ምስ ሞተስ ንወዱ ውርሶ። ንግስነት እያ ማለት እያ። ንግስነት እያ ኮይና። ከምኡ ከምኡ እዮም ዘለውና ተረዲእካ ዶ? እዚ ማለት ንሕና ንቃወም ኣለና ማለት እዩ። ተቃውሞ ፅቡቅ፣ እተን ውድባት ፅቡቅ ኣለዋ ማለት ኣይኮነን። ውድባት ናትና ብጣዕሚ ድኹማት፣ ሕምቀት ስለ ዘለወን ንዓ ክጥርንፎ ስለ ዘይከኣላ ነዚ ህዝቢ ኤርትራ፣ ኤን ኣብዚ ኩሉ ደረጃ እምበር ኢሳያስ ሞይቱ፣ ኢሳያስ እኳ ሞይቱ እኳ እዩ። ሓደ ዝሞተ መዓስ እዩ ኢሳያስ፣ ኢሳያስ መዓስ ሞይቱ? 94 ስንኩላን በቲ ንሶም ዘምፅኦ ብረት ብኡ ምስ ቀተሎም ሽዑ ሞይቱ እኳ ኢሳያስ። ተረዲእካ? ስንኩላን በቲ ንሶም ዘምፅኦ ብረት ማለት እዩ። ተረዲእካ? እንታይ ሽሙ? ወምስኡ ድማ ብብዙሓት ሰባት ዝዝረብ ሲ እንታይ ይበሃል? እዚኦም ዓበይቲ ጉጅለታት ፓርትታት ወፂአን ዘለዋ፣ ያኒ መንግስቲ ኣብ ድሕሪአን ትምውለን፣ እቲ ቀንዲ ድማ መዋልአን ኢሳያስ ኣፈወርቂ ምእንቲ ነቲ ሰብ ሸንኮለል ከብልዎ፣ ኩዳዓረዛ ከፃውትዎ ምእንቲ፣ ያኒ ገንዘብ እናኸፈለ ተቃውሞ እናበሉ ገለ እናበሉ ይሰርሑ ሰባት ከማን ኣለዋ ፓርትታት ኢሎመን። ብዛዕባ እዚ ገለ ቁሩብ እንታይ እዩ? ከምኡ እንድዓ ከምኡ እስከ በፃሕኩና። ግን ኣነ ዝመስለኒ እሳቶም ክሰርሑ ስለ ዘይከኣሉ ነቲ ህዝቢ ሸንኮለል ኣብሎ። እምበር ቀላል መንገዲ እያ ነይራ። ንህዝቢ ኤርትራ ባይቶ ተገይሩ፣ ንህዝቢ ኤርትራ ወላ መንግስቲ ኣብ ደገ ከማን መንግስቲ ጌርካ ነዚ ስርዓት እዚ ኣብ ሓፂር ግዜ ክእለ ምተኻእለ። ማጆሪቲ ህዝቢ ኤርትራ ተቃዋማይ ዘሎ ኣብዚ ሕጂ እዋን። ማጆሪቲ ህዝቢ ኤርትራ ተቃዋማይ ዘሎ። ኤክሰፕት ኣይትበለኒ ንስኻ ክርስትያን እዮም ክርስትያን ድግፎ ኣሎ፣ እስላማይ ኣይትበለኒ። እቲ ሪያሊቲ ብሓቂ ዘሎ ግን ካብ ኩሉ እዮም ዝግፎ ዘሎ። ብራቮ። ኣነ ሳምሐኒ ወዲ ክሳዕ ወዲ ሓጂ ሓወይ፣ ኣብ በዓል ናቕፋ፣ ኣነ ናቕፋ ነይረ፣ ተረዲእካ ዶ? ኣነ ኣስመራ ዓብየ ተወሊደ፣ ተረዲእካ? እወ። ኣስመራ ዓብየ ተወሊደ። እቲ ህዝቢ እዚ ግን ከምቲ ኣስመራ ተወለደ ዘለዎ ንቕሓት የብሉን፣ እቶም ናቕፋ ዘሎ። የብሉን፣ መስኪን፣ ቴሌቪዥን የብሉ፣ ማይ የብሉ፣ ኤሌክትሪክ የብሉ፣ ትምህርቲ የብሉ፣ እንታይ ይገብር? ንቕሓት የብሉን፣ ንቕሓት ዘይኮነሲ፣ እቲ ህዝቢ እቲ በቃ ሻዕብያ ህዝቢ ሓንጎል ሓፂቡ። ተሓፂቡ ሓንጎል፣ ተረዲእካ ዶ? ኣብቲ ንሕና ዝነበርናሉ ግዜ፣ 95፣ 96 ዝነበርናሉ ግዜ፣ እቲ ህዝቢ እቲ ከምዚኣ ግበሩ ተኢሎም፣ ተጋዳላይ ዝመፅእ ከምዚኣ ግበሩ ተኢሎም፣ መንገዲ ከማን ኣይሓልፉኻን እያ። ብራቮ። መንገዲ ሃዲምካ ካብ መንገዲ ኣይሓልፉኻን። ሕጂ ኣዘኪርካኒ ዛቱ፣ ኣዘኪርካኒ። ተረዲእካ ዶ? ወላ ኣማን ኣልካዮም፣ ኣሕሊፍካዮም፣ ኣብ ቆላን ኣሕሊፍካዮም፣ 5 ደቂቕ ስኻ ምስ ትንቀሳቐስ ተጋዳላይ ሒዞም ኢልካ መፁ። ብራቮ፣ ሕጂ ኣዘኪርካኒ። ከመይ ጌርካ ነዚ ክርስትያን ሕጂ ዝድግፋ ዘሎ? ኣዘኪርካኒ ሕጂ ሓንቲ ዕላል ኣላ፣ ሓቀኛ ዕላል እያ ኣዘኪርካኒ። ወዲ ሞይ ክሳብ ሕጂ ኣብኡ ኣሎ፣ ሓላፊ እዩ ከማን። ምስኡ ዝነበረ ሰብ እዩ፣ ኣብቲ ቦታ ዝነበርዎ ተጋጥም እያ ማለት እዩ። እስያስ መፂኡ ነይሩ ኣብቲ ከባቢ። ሕጂ ኣብቲ ከባቢ ምስ መፀ ነቲ ሓላፊኻ ክሪኦ ደልዩ። ነቲ ሓላፊ ኣብኣ ዘሎ እንታይ ይሰርሕ ኣሎ ክሪኦ ኣብቲ ቦትኦም እትው ምስ በለ፣ ኣብዚ ከባቢ ኣስመራ እዩ። ምፅእ ምስ በለ እቲ ዋርድያ፣ ሓውና ካብዚኦም በንዓምር ሓውና እዩ። ሕጂ ጠጠው ኢሉ ነይሩ። ኣብኣ ጠጠው ኢሉ ነይሩ፣ እስያስ ይመፅእ። እስያስ ምስ መፀ፣ ክኣቱ ደልዩ። ሕጂ እቲ ሓላፊኡ ቅድሚኡ ኢልዎ ነይሩ፣ ሰተት ሓደ ሰብ ከይተብል እዩ ዝብሎ፣ ቀፃሊ ሓደ ሰብ ከይትሕልፍ እዩ ዝብሎ። እሱ ከዓ መስኪና ከላስ ከምታ ዝበልካዮ ሓንቲ ፅንፅያ ከማን ከይሓልፍ ኢልዎ፣ ወላ ፅንፅያ በዝን በዝን ክከይድ ከምዚ ከምዚ ኢሉ እዩ ዝብሎ፣ ትፈልጥ ኣላ። ሕጂ እስያስ ምስ መፀ፣ ክኣቱ ደልዩ እስያስ፣ ክኣቱ ሓንሳብ ኢልዎ፣ ወረቐት ኢልዎ፣ ወረቐት። ቧ፣ ከመይ ጌርካ ወረቐት? እቲ ጋርዲ መፂኡ ይብሎ፣ ከመይ ጌርካ ከምዚ ትሓቶ? ነዚ ፕረዚደንት ሃገር ኤርትራ እዩ። ኣይፈልጥ፣ ፕረዚደንት ኣይፈልጥ፣ ገለ ኣይፈልጥ። ኣነ እቲ ሓላፊ ሓንቲ ኣይትሓልፈ ኢሉኒ፣ ኣይሓልፍን ኢልዎ። ማሕላፍ የለን፣ ሓላፊ ክድውል ኣለዎ። ካላስ እሞ ደውለልና። በቃ እሶም ደዊሎም ነቲ ሓላፊ ከምዚ ከምዚ ሰብኣይ ከሊኡና ኣሎ። ሓላፊ ብላካ ደቂሱ ነይሩ፣ ብካስትሙኡን ብከነቴሩን ደቂሱ ዝነበረ ከይተረድኦ ኢሳያስ ኣብቲ ኣፍ ደገ ሰብኣይ መንገዲ ከሊእዎ ምስ በልዎ፣ ሳእኑ ከይተኸደነ ብጥራይ ነፍሱ ብላካ ብኢሳያስ መፂኡ ሰንቢዱ። ኢሳያስ እንታይ ኮንካ ኢልዎ፣ ኖ ሰንቢዱ በቃ ልቡ ጠፊእዎ እትይዎ። ድሕሪኡ ኢሳያስ እንታይ ይብሎ ነዚ ሰብዚ እዚ ኢልዎ፣ እዚ ካብዚኦም ናይ በነዓምር እዩ፣ ኣንበሳ እዩ እዚ ኢልዎ፣ 111 እዚ በስ ናባይ ክትሰዶ ኣለካ ኣብ ከምዚኣ ግዜ እዚኣ ኢልዎ። ኣልሞም ሰዲድዎ። እቲ 111 ከዓ ክነግረኩም እየ፣ እቲ ዝለዓለ ሓላፊ ናይቶም ስለያ ኮይኑ ዘገልግል ዘሎ ሕጂ። ድሕሪኡ ወሲዱ ኢሳያስ ኣብ ቻይና ምሂሩ፣ ኣብ ገለ መሃሂሩ ኣምፂእዎ እቲ ሰብ። ኣብ እንተሪኢኩሞ ትኾኑ ባሩድ 77 ኣብኣ ከም ኩባያ ይሃርሞ ነቲ ኣምሓራይ ኣብ ከምኣ ሰሪሑ ነይሩ። ኣሎ። በቃ እዚኣ እታ ዕላል፣ እቲ ወዲ ክሳብ ሕጂ ዓቢ ሓላፊ ኮይኑ የገልግል ኣሎ ምስ ኢሳያስ ጋርዲ ማለት እዩ። እቲ ካብቶም ኣሕዋትና ማለት እዩ። መቸም ነገር ነይረ፣ መቸም፣ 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 መቸም። ኣይዋ። ከላመን። ካላስ ኮይ። ኣሎ። ኣይዋ፣ ሰምዓካ ኣለኹ፣ ትፈደል። ኦኬ። ሕጂ እንታይ ክብለካ እዩ ዘመስል፣ ቴሌፎን ደረብኒ ጸኒሐ፣ ማለሽ፣ ሓደ ብጻይ። ጸገም የለን። ሕጂ ኣብ ከምኡ ከምዚ ዝበልካ እየ፣ ተረዲእካ ዶ? እወ። ንሕና እንታይ ክህሉ ኣሎ መሲልካ? ክትቃለስ ተኾንካ መጀመርታ ኣብ ለውጢ ክመጽእ ተኾይኑ መጀመርታ ንሕና ኤርትራ ሓንቲ ነገር ቅሬታ ግበረልና። ንሕና ኤርትራውያን ንዓና ዝመስል ሰብ ኣብ ዓለም የለን። ንዓና ዝመስሉ ሰባት ውሑዳት እዮም። ሱዳናውያን፣ ሶማላውያን፣ ኢትዮጵያን እዮም ንዓና ዝመስሉ። እወ። ንዓና ዝመስሉ እዚኣቶም እዮም፣ ተረዲእካ ዶ? ንዓና ዝመስሉ እዚኣቶም ሓደ ክንከውን ንኽእል ማለት ኢና። ኣነ ግን ኣብ ኩርዲስታን ዘሎ ዓረብ ኣነ ሓደ ኣይኮናን። ኣብ ኩርዲስታን ዘሎ ዓረብ ሲ ሓደ ኣይኮናን። ወላ ኣብ ዓረብ ንዛረብ፣ ኣነ ንስኻን ዓረብ ንዛረብ፣ ዓረብ ክትከውንን ዓረብ ክዛረብ ነንበይኑ እዩ። اللغة العربية ክዛረባ ጽቡቅ እዩ። ኣብ ዓድና ሉቃ ክኸውን ቋንቋ ናይ ኤርትራ ትግርኛን ዓረብ ክኸውን ጽቡቅ እዩ። ግን ዓረብ ኣብ ዓረብ ምእታው ማለት፣ ሃገራት ዓረብ ምእታው ማለት ተረዲእካ፣ ኣብ ናተን ሊግ ምእታው ማለት ነብስኻ ምሕሳር ማለት። ምዘን ድወል ዓረብያ ዝበሃላ ነብስኻ ምሕሳር ማለት። ትሪኣ ነንሕዶም ከመይ ይጋበሩ ኣለዉ ትሪኦም ኣለኻ። ዳሕራ ክነግረካ ሓንቲ ነገር ክትፈልጣ ደላትካ፣ መጀመርታ ዓረብ ክትፈልጦም ኣለካ። ዓረብ መን እዩ? ዓረብ እኳ ቢላል እንታይ ነይሩ? ሕቶ ክሓተካ፣ ቢላል እንታይ ነይሩ? ቢላል ኣልሓበሺ እዩ። እንታይ ነይሩ እሞ ቢላል? ሙኣዝን ናይ ረሱል ነይሩ። እንታይ ነይሩ? ካብ ቅድሚኡ እንታይ ነይሩ? ዓብድ ነይሩ። በቃ። እዚኣ ትርዳእ ኣለካ፣ ተረዲእካ? ዓረብ ኣይኣምኑልካን እዮም ዓረብ፣ ተረዲእካ? ዓረብ ንዓኻ ኣቢሎም ኣቢሎም፣ ናይ መወዳእታ ምሳኻ ወለ በሊዖም ሰትዮም ኣቢሎም ኩሉ ነገር ገይሮም፣ ኣብ መወዳእታ ንዓኻ ኣብላ ንስኻ ዓብድ ምዃንካ ትሕቲኦም ምዃንካ እዮም ጥራሕ። በታ ሕብርኻ ጥራሕ፣ በታ ረበና ስብሓነ ወተዓላ ዝኸለቐካ ዓብድ ይገብሩ። ከምኡ እቶም ኣይሁድ ማለት እዮም። ኣይሁድ፣ ያሁድ ከላ ኣልዓን እዮም፣ ተረዲእካ? ኣልዓን እቶም ኣጋዝያን ናና ያሁድና ግንታ ዝብሉ ዘለዉ፣ ንሳቶም ከላ ጸሊም ቆርበት ኣይኮነን። እሳት ዓረብን ያሁድን እዮም ንግዲ ናይ ደቂ ሰባት፣ ዝረኸ ብሎ ዓረብን ያሁድን እዮም ደቂ ሰባት ንኣሜሪካ ሸጦም ነይሮም። እዋ። ሕጂ ንዕቑኻ ሰባት፣ ንብሉኻ ሰባት፣ ንሕና ሓደ ኢና ምስኦም ክትብል ኣይኮና። ንሕና ኣብ ሓደ ኩርዲስታን ዘሎ ወይ ኣብ ሓደ ኒው ርሑቕ ዘሎ ኣብ ኩታ፣ ኣብ ዒራቕ ጫፍ ዘሎ ዒራቕን፣ ኣነ ኣይቲ ምሳይ ዘሎ እቲ ክርስትያን ይኹን ገለ ይኹን፣ እሱ ሓወይ ንዓይ። ኣነ እስላማይ ተኾይነ፣ እሱ ሓወይ ንዓይ። እሱ ሓወይ፣ እቲ ኣብ ዓደይ ዘሎ ንዓይ እሱ ሓወይ፣ እሱ ይቐብረኒ። እወ፣ ሕጂ እቲ ናይ ዓረብ ከላመናስ ሓቢቢ፣ እቲ ናይ ዓረብ ንሕና ኣይኮና ንውስኖ፣ እቲ ኣቀማምጣ ናይ ኤርትራ፣ ከም ዓረባዊት ሃገር እያ ዘብላ። ሕጂ ንሕና ናቶም ጠባይ ክንወስድ ወይ ድማ ናቶም፣ እንታይ ሽሙ እዚ ዓዳት ናቶም፣ ኖ፣ ኖ፣ ኣነ ትግሬ ዓዳት ናተይ ኣለኒ፣ ትግሬ ጀበር ናቶም ዓዳት ኣለዎም። ንሕና እቲ ትግረ እንድሕር ኮንካ፣ ትግረ እንድሕር ኮንካ ሲ፣ ትግረ ሲ 35%፣ 35% ናይ ህዝቢ ኤርትራ ብዙሕ እያ። 40% እዮም ከማን ዝበሃል። ተረዲእካ? እዎ። 40% እዩ። ተረዲእካ? ቋንቋ ትግረ፣ ምሽ ትግረ ቋንቋ ኣለካ? ቋንቋ ትግረ ቋንቋ እንታይ እዩ? ምንሽሽኪ፣ ምንሽሽኪ እያ እቲ ቋንቋ ትግረ። እዎ፣ እቲ ቋንቋ ቦትኡ ኮይኑ ናይ ኣደ ቋንቋ ኮይኑ፣ ግን እቲ ዓረብ ከተማዕብሎ ከማን ኣይከኣልካን። ንስኻ በሊሕ ነርካ ትኸውን፣ ካልእ በሊሕ ነርካ ትኸውን፣ ከተማዕብሎ ምኸኣልካ። ቋንቋኦም ገዲፎም እዮም ትግርኛ ዝዛረቡ። ኣብ በዓል እንድሕር ኬድካ፣ ኣብ በዓል ናቕፋ፣ ኣብ ዓብ እንድሕር ኬድካ፣ ቋንቋኦም ገዲፎም ረሲዖሞ እቲ ቋንቋኦም፣ ቋንቋ ትግርኛ እዮም ዝዛረቡ። ተረዲእካ ዶ? እዚ ሻዕብያ ዝገበሮ እዩ። ሻዕብያ። ናይ ኮ ዝኽልክለካ ሰብ የለን። ኣብዚ ሕጂ፣ ኣብዚ ኤውሮፓ ደቅኻ ቋንቋ ትግርኛ ክትምህሮም ዝኽልክለካ ሰብ ኣሎ ዶ? ቋንቋ ደርጊ፣ ኣብ ግዜ ደርጊ ትግርኛ ክንዛረብ ንዓና ዝኸልከለና ሰብ የለን። ቋንቋ ኣምሓርኛ ነይሩ። ኣብ ቤት ትምህርቲ ቋንቋ ኣምሓርኛ ነይሩ። ብኩሉ ቋንቋ ኣምሓርኛ ነይሩ። ብራቮ። ትግርኛ ክዛረቡ ኢሉ ዝኸልከለና ሰብ የለን። ወላ ምግዛእ ይኹን፣ ወላ ነዞም ያሁድሲ ኣልዓን ያሁድ ኣሎ ድዩ? ያሁድ ኣልዓን ነዞም ፍልስጤማውያን ዓረብ ከጥፍኡሎም ክኢሎም? ከጥፍኡሎም ክኢሎም? ነዚኣ ሓተካ። ኣይከኣሉን። ኣይከኣሉን። ንስኻ ኮላይ ድሌት ስለ ክትሰርሕ ስለ ዘይከኣልካ፣ ክትገብር ስለ ኣብ ምንታይ ኣሎ እስካ ክነግረካ፣ ተኣኪብካ ተኻሲ፣ ምስ ደቂ ዓዳ ተኣኪብካ ሲ፣ ሰሙን ሙሉእ እስኪ ናይ ዓድኻ ክዳን ተኸዲንካ። ኣብዛ ዘለኻ ዓዲ፣ ሰሙን ሙሉእ ናይ ዓድኻ ዓዳትካ ተኸዲንካ እስኪ። ዓመታት ተኸዲነ ይኸይድ፣ ዋላ ሓደ ዝዛረበኒ የለን። ንሳ ክብለካ ኣለኹ። እቶም ካልኦት ሰባት ከምኡ ዝገብር ሰብ ኣሎ ዶ? ንሳቶም ናይ ኣቦኦም ወላ እቶም ኣመንቲ ክርስትና ናይ ኣቦኦም ስለ ዝኾነ ካብ ክሳዱ መስቀል ኣየውፅኣን እዩ። ኣየውፅኣን እዩ። በቃ፣ ንስኻ ወላ ከምታ ናይ ኣቦኻ ትገብር ኮላ፣ ተረዲእካ? ናይ ኣቦኻ ባዕልኻ ደኺበልካስ ሰብ ከኽብረልካ ትደሊ? ሰብ ከኽብረልካ። ካልኣይ ነገር፣ ክትቃወም ኣብ ምቋም፣ ኣብዛ ናይ መወዳእታ ክዛረበካ፣ ክትቃወም ተኾንካ፣ ኣስላማይ ኩን ክርስትያን ከይጸላእኻ ክትቃወም ትኽእል ኢኻ። ሕጂ መጺኡና ዘሎ፣ ካዳም ናስ፣ ሕጂ መጺኡና ዘሎ ኣስላም በይኑ፣ ክርስትያን በይኑ፣ ኣጋዝያን በይኑ፣ ኣከለጉዛይ በይኑ፣ ሓማሴን በይኑ፣ ቆላ ዳጋ በይኑ፣ ኩሉ ፋሕፋሕ ኢሉ ኣሎ። እዚኦም ሲ ሓድነት እናበሉ ንምንታይ እዮም ፋሕፋሕ ዝብሉ ዘለዉ? ንምንታይ ኣብ ሓደ ዘይጥርነፉ? ኣብ ሓደ ዘይጥርነፉ እንታይ ጸገሞም? እዋ፣ ሕጂ ኣነ እዚኣ ክነግረካ ኣለኹ። እዛ ናይ ጸቢቐ ኣነ ኣፍልጦ ጸቢቐ የብለይን ማለት እዩ። ግን እንታይ እሞ ክትብላ፣ እቲ ናይ ፖለቲካ ናይ ዓድና ከምኡ እዩ ዝኸይድ ዘሎ፣ ተረዲእካ? ከምኡ እዩ ዝኸይድ ዘሎ። እንታይ ክትገብሮ ትኽእል ነገር የለን፣ ተረዲእካ? ከምኡ እዩ ዝኸይድ ዘሎ ፖለቲካ ናይ ዓድና፣ ከምኡ እዩ ዝኸይድ ዘሎ። ዝቕየር ነገር የለን። እንታይ እሞ፣ እቲ ድኽመት እኮ እዩ። ድኽመት ስለ ዝኾንና፣ ክንሰርሕ ስለ ዘይከኣልና፣ ኣብ ከምኡ ኣብ ጸቢብ ነገር ትወርድ ማለት እዩ። እስያስ ከ ኣብ ከምዚ ከም ዝነብር ትፈልጥ ዶ? በቃ እሞ፣ ንሕና ሓደ ሰብ ዘይሰርሕ፣ ተረዲእካ ዶ? ክሰርሕ ዘይከኣለ፣ ፖለቲካ ክሰርሕ ዘይከኣለ እንታይ ዝነብር መሲልካ? ኣብ ታሕቲ ወሪዱ እዩ፣ ተረዲእካ ዶ? ኣብታ ሓደ ሰኽራም እንታይ ይገብር? ሰኽራም እንታይ ይገብር መሲልካ? በለማ ክሰቲ ከሎ ባድላ እንድሕር ተኸዲኑ ኣሎ፣ ተረዲእካ ዶ? ድሓር ምስ ሰኸረ እንታይ ይገብር? ይድርብያ። ጃኬት ይድርቢ፣ ባድሉ ይድርቢ፣ ከምታ ኣብ መሬት ፎፎ ይብል ማለት፣ ተረዲእካ ዶ? ንሕና ኮላይ ከምኡ ኢና፣ ተረዲእካ ዶ? እቲ ዝነበረና ባህልን ረሲዕና፣ ኩሉ ነገር ረሲዕና፣ ወሪድና ታሕቲ ፎፎ፣ ኣብ ታሕቲ ፎፎ ንብል ኣለና። ኣብ ኤርትራ ህግደፍ ነው። ሕጂ እንታይ ኮይኑ ዘሎ? ኩሉ ቦታ ኣሎ። ኣብ ኤርትራ ቅዋም፣ ኣብ ኤርትራ ኮንስቲቱሽን ደስቱር ይበሃል ብዓረብ ኮላይ ማለት እዩ። ኣብ ኤርትራ ቅዋም እዩ ዘመሓድረና። ቅዋም እንተሎ ኮላይ ናትካ ደኽሪ፣ እንታይ ቅዋም ሲ በትሪ ድኹማት ይበሃል ማለት። በትሪ ናይ ድኻታትን ናይ ሃብታማትን ብሓደ ዓይኒ ዝርኢ ስለ ዝኾነ ብጣዕሚ ጽቡቕ እዩ። በቃ በትሪ ድኻታት ተረዲእካ ዶ? ቅዋም ተረዲእካ ዶ? ቅዋም ኣብ ኤርትራ ተተገይሩ ኩሉ መሰላት ክመጽእ እዩ። ንቅዋም ኮላይ ንሕና ኮላይ ክንሰርሕ ክንቃለስ እዩ ዘለና። ያ፣ ከዚ፣ እዚ ኩሉ ሰብ ኣብ ቅዋም የለ፣ ኣብ ሕጊ የለ፣ ኣብ ሓላፍነት ከመይ ገይረ ሓላፍነት ይሕዝ፣ ነዚ ሰብ እዚ ጨፍሊቀ፣ ጨፋሊቀ፣ ሰርዲን ሰሪሐ፣ ከመይ ገይረ ሓላፍነት ተሰይድያ ኮፍ ይብላ እዩ። ከምዚ ናይ እስያስ ኣረኣእያ ዘለዎ ሰብ እዩ ኩሉ ኮይኑ ዘሎ። ኣብዚ ተቃዋሚ ዘሎ ኩሉ ከምኡ የረኣእያ፣ ከም ናይ እስያስ ዘይሓይሽ ጨፋሊቁ፣ ጨፋሊቁ ባዕሉ ኮፍ ክብላ። እዚኣ ክፈልጥዋ ዘለዎም ዝኾነ ተቃዋማይ፣ ዝኾነ ንሃገር ዝሰርሕ ኣለኹ ዝብል ዘሎ፣ እዚ ሰብ እዚ መጀመርታ እታ ስልጣን ምስ መጸ፣ ህግደፍ ምስ ወደቀ፣ ብዝኾንካ ዋላ ተዋጋእ እስኻ፣ ዋላ ኣብል፣ እታ ኣብ ስልጣን ኣብ ህዝቢ እያ ትቕመጥ። ህዝቢ ተደልዩ ንኣጋዝያን ኮፍ ከብላላ እዩ፣ ተደልዩ ንኣከለጉዛይ ኮፍ ከብላላ፣ ህዝቢ ዝገብራ ትከውን ስለ ዝኾነት፣ ኣብዚ ዘባእስ የለን። ግን እሶም ዝሰርሑ ዘለዉ፣ ሰሪሐ እየ እሞ፣ ተጋዲለ እየ ፌስቡክ እሞ፣ ኣብ ላይቭ ወፂአ ከምዚ ሃተውተው ኢለ እየ እሞ፣ ይጋደል ነይረ፣ ሕጂ እውን ኣብታ ቦታ ሴድያ ኣለኒ ዝብል ሰብ ማእለያ የብሉን። ከምኡ ነይሩ ተትኸውን ሲ ክነግረካ እንዶ። ኣነ ወዲ ሸኽ ዓርከይ ክነግረካ እንታይ ይመስልካ? ኣብዚ ፓልቶክ ሲ ፈለማ ንሕና ካብቶም ናይ ፓልቶክ ክጅመር ከሎ፣ ካብቶም ፈለማ ናይ ምቅዋም ኢና ናይ ፓልቶክ፣ ካብቶም ፈለማ ክብለካ ሲ ቅድሚና ጀመሩ ሰባት እዮም፣ ካብቶም ፈለማ ኢና ንሕና። ተረዲእካ ዶ? እዋ። ከምኡ እዩ፣ ተረዲእካ? ከምኡ እንድሕር ሰሪሐ ኢልካ እንድሕር ተብል ኮንካ ፓልቶክ እዚ እኳ መቃለሲ ቦታ ኣይኮነን፣ ሓሳብ መቀያየሪ ቦታ እዩ። ኣነ ሚስጥር ኣኻ እንታይ ከም ዝሰርሕ ኣነ ኣብ ቃልሲ እንታይ ከም ዝሰርሕ እንተ ኢሳያስ እንታይ ከም ዝገብሮ ኣብዚ መፂአ ንሓፋሽ ኣይዛረበሉን እየ። ኣብዚ ግን ሓሳብ መቀያየሪ፣ እዚ ሓሳብ መቀያየሪ ልክዕ ኮላይ ካልእ ሚድያታት ኮላይ ሓሳብ መቀያየሪ። ሕጂ ገለ ገለ ሰባት እንታይ ዝሓስቡ ኣለዉ? ፓልቶክ ሚድያ፣ ፌስቡክ ወላ ማሰንጀር መቃለሲ ገይሮም ዝሓስቡ ኣለዉ። መቃለሲ ኣይኮነን። ፍቕሪ ሃገር እዩ። ሓሳብ መቀያየሪ፣ ሓሳብ መቀያየሪ፣ ሓሳብ ምስ ተቀያየር ኮላይ ብኣካል ፊት ንፊት ትራኸብ ማይትኻ ፊት ንፊት ተራኺብካ ኮላይ ፕላን ኣውፂኻ ትቃለሰሉ መንገዲ። ከምኡ እዮም ገይሩ ልብናናውያን ነቲ ሱርያ ኣብ ዓዶም ከላ ኣብ 2000 ኣብ ዓዶም ከላ ሱርያ ማለት እያ። ልብናናውያን ከምኡ ገይሮም ኣብ ፓልቶክ ተወዲቦም ማለት እዮም። ድሓር ፊት ንፊት ገፅ ገፅ ተራኺቦም ማለት እዮም። ነቲ ኣብ ሱርያ ዝነበረ ሰራዊት ኣውፂኦሞ ብ2000። ሊብያ እንኮላይ ኣብ ክስታይ ተወዲቦም፣ ኣብ ፓልቶክ እዮም ተወዲቦም። ድሓር ኣብ ፓልቶክ ተወዲቦም ኣብ ደገ ኣውፂኦም ምትኻዝ። ቱኒዛውያን ከምኡ እዮም፣ ተረዲእካ? ቱኒዛውያን እቲ ቤን ዓሊ ኣብ መሪሕነት ከሎ እቲ ወዲ ነብሱ መሰንደደ ኣብ ውሽጢ ሰሙን ተወዲቦም ኣብ ፓልቶክ ከፊቶም ማለት እዮም። ብደይ ሓደ ምፍልላይ ከፊቶም ኣብኡ ዘኹላ ሰብ ወዲቦም ማለት። እንታይ ከም ዝገብሩ ግን ወላ ሓንቲ ኣይተናገሩን። ነዛ ሰብ ወዲቦማ ፖለቲካዊ ገይሮም ነዛ ሰብ ንኹላ ዓብዮማ መሊኦማ፣ ተረዲእካ? ድሕሪኡ ኣብ ደገ ወፂኦም ተቃሊሶም። ከምኡ ኢላካ ላይ ከምኡ ይኸውን ዝግብኦ። ኣነ ሕጂ ዘይትርድኣኒ ነራ፣ ዘይትርድኣኒ ኣላ ከላመናስ ሓቢብና። እንታይ ኣሎ መሲሉካ? ንሕና ተኾንና ሙስሊም፣ ክርስትያን ተኾኑ፣ ክርስትያን በይኑ ተጋዲሉ እታ ሃገር ክሕዛ ማለት ድዩ? ዘበት እዩ እዚ። ምስላማይ ከማን በይኑ ኮይኑ ነታ ሃገር ተጋዲሉ ክሕዛ ዘበት እዩ። ምኽንያቱ ክልቲኦም ደቂ ሃገር ካብ ኮኑ ክልቲኦም እዮም ክጋደሉላ ዘለዎም። ንምንታይ እቲ ክርስትያን በይኑ ይኸውን ኣሎ? ወቲ ኣስላማይ ንምንታይ በይኑ ይጥርነፍ ኣሎ? እታ ሃገር ናይ መን እያ? ጽባሕ ንግሆ እቲ ኣስላማይ ክከልኦ እዩ፣ እታ ሃገር ኣስላማይ ተሒዝዋ። ክርስትያን ተሒዝዋ ከኣ ኪድ ዓድኻ ክብሎ እዩ። ንምንታይ? ተጋዲለላ እየ ኣነ ንሃገር ክብል እዩ። ንሃገር ኣነ የምጽያ ኣነ ኮፍ ዝብላ። እቲ ከኣ ኣነ ክጋደል ኣሎ። እሱ እውን ተምጽኡ ኣነ የምጽያ። ካብ ከምዚ እስኻ ኣምጺኻያ ኣየምጻኻያን ዝበሃል የለን። ኣነ ዝብል ዘለኹ እዚኣ እውን ልክዕ ካብ ናይ እስያስ ካልኣይ ታሪክ ክትድገም እያ ማለት እዩ። ከምዚ ዝኸይድ እንተሎ እንታይ ክገብር ኣለዎ? ንምንታይ ይቃለስ ኣሎ? ንህዝቢ፣ ንህዝቢ ናጻ ምስ ኣውጻእካ እታ ስልጣን ንህዝቢ ትህባ። ንህዝቢ ምስ ሃብካያ ተቃዋሚ ኩሉ ይወርድ ኣብ ኤርትራ። ምስ ወረደ ህዝቢ ባዕሉ እዩ ዝመርጽ። ኣነ ዝደልዮ ሕጂ ጎስጓስ ይገብረሉ፣ እስኻ ትደልዮ ጎስጓስ ትገብረሉ። ሽዑ እቲ ህዝቢ ባዕሉ ኣረኣእያ ኣለዎ፣ እሱ ይመርጽ። ኣብዚኣ እያ ክትከውን ኣለዋ እምበር፣ ሕጂ ገና ከይተበገሱ ከለዉ ሓላፊኦም መሪጾም፣ ፕረዚደንት መን ክኸውን እዩ፣ ኤምባሲ ናይ ጀርመን መን ክኸውን እዩ፣ ኤምባሲ ናይ ሽዌደን፣ ገና ኣብ ባዞ እናሸነ ከሎ ኣምባሳደራቱ ገይሮም ኣለዉ። በዓል ኣብ ሽዌድ ዘለዉ፣ በዓል ተኬ እውን ናቶም ገይሮም ኣለዉ። እቲኦም ተኾኑ እውን ናቶም ገይሮም። ኣብ ሰማይ ዘሎ ደበና ይክፈት ዶ ኸውን ዋላ ገለ ዝበላ ደርፊ ናይ የማነ ባርያ ከምኡ ኮይኑ ኣሎ። በስ ኣብ ከምዚ ንነብር ኣለና። ብዝኾነ እንታይ ክብለካ ደልየ ወዲ ሸኽ ሓወይ? እወ። ብዝኾነ እንታይ ክብለካ መወዳእታ ክዛዝማ ወዲ ሸኽ ሓወይ፣ ቴሌፎን ባትሪ ትውደድ እንዳ ትውደድ እንድያ። እወ። ብዝኾነ ንስኻ ኣብቲ ናይ ንኣና እዋን ነዊሕ ኣዛሪበ ኣለኹ ማለት እየ። ኣብቲ ፖለቲካ ርእይቶ ክህቡ ከለዉ ሰባት ኣይተንዋሕዮም፣ ሕፅር ኣብሎ። ንዓይ ከማን ኣንዊሕካ ኣለና፣ ሕፅር። ሰባት ብዙሓት ክድውሉ ክዛረቡ ደልዩ ስለ ዘለዉ ሕፅር ሕፅር ኣብሎ ኢኻ፣ ተረዲእካ? ከምኡ እዩ፣ እወ፣ ጽቡቕ ኣላ። ሕጽር፣ እዛ ሕጽር። ጓል ሓፍትና ሕጂ ጽንሐ ትረዲእካ ዶ? እዚ ፖለቲካ ኣብ ዓለም ሙሉእ ቀዳማይ ክብል ወድኻ ንእሽተይ ቆልዓ ተለካ ወዲ ዓመት ተዘራሪብክያ ከማንሲ ወላሂ ከምዚ ኣይዛረብን እዩ። ዛረብ ነበሩ ታክ ናይ ፖለቲካ ኣይኮነን። ፖለቲካ፣ እዚ ፖለቲካ ኣይኮነን። እሶም ዳ ንዓና ክሕርቁ እንድዮም ዝዛረቡ ኩሉ ግዜ። ንዓና ክሕርቁ። እዚ ዘለኻ ዓዲ ሲ፣ ዘለኻ ዓዲ፣ ዓዲ ሂትለር እዩ፣ ትፈልጥ ኢኻ፣ ዓዲ ሂትለር፣ ዓዲ ናይ ሂትለር እዩ። እወ። ሂትለር ሲ፣ ኣትዮም ከለዉ ኣብቲ ዓዲ ኣትዮም፣ ኣነ ብጀበል ጀሚረ ነው። ኣትዮም ከለዉ ኣብቲ ዓዲ፣ እቶም ሰራዊት ናይ ኣሜሪካ ኣትዮም ከለዉ፣ ኢንካር ዝበሃል ነገር ኣሎ። ይንክር ነይሩ፣ ተረዲእካ? እወ። ጽቡቕ፣ ንሕና ሓፍላ ገብሩ ነይሮም። ሓፍላ ኣብ ውሽጢ በዓል ሃምበርግ ገምታት ግለሲ፣ ሃምበርግ ድያ ትበሃል፣ ሓደ ሃምበርግ ወላ ገምታት እወ፣ ሃምበርግ እታ ዝዓበየት ሚና ወይ ከዓ ወደብ ማለት እዩ። ኣብኡ ድምፂ ናይ ጥይት ኣይስማዕን እዩ፣ ተረዲእካ? ኣብኡ ሓፍላ ገብሩ፣ ስዕስዑ፣ ሰኽሩ፣ ኖርማል በቃ፣ ተረዲእካ? ኖርማል። ልክዕ ኣብ ኤርትራ ከላ ከምኡ እዩ ዘሎ። ኣብ ኤርትራ ሕጂ ኣብታ ከምሽታቶም እንታይ ምገበሩ መሲልካ፣ እቲ ስርዓት ዘሎ ኣብ ኤርትራ፣ ብቲቪ ኤርትራ፣ ብቲቪ ኤረ እንዳትመሓደር ዘላ ሕጂ። ኢሳያስ፣ እቶም በዓል ኩሉ ምስ ደሎ፣ በዓል ኣላሚን ሳይድ፣ በዓል ረመዳን ገምታት ገለ፣ ገሊኦም በዓል እቲ ረመዳን ትምባኾ ክብብሉ፣ ገሊኦም ኮላ እቶም በዓል እቲ ክስታይ ሳክት። ረመዳንን እቲኦም ኩሎም እቲኦም ኣብኡ ዝመርሑ ዘለዉ እቲኦም ዓበይቲ ሓለፍቲ ላሕመ ፊ ጀንቢል እዮም፣ ትፈልጥ? ላሕመ ፊ ዘንቢል እዮም፣ ዋላ ሓንቲ ዋጋ የብሎምን። እዚኦም ሰባት እዚኦም ኢሳያስ ዝበሎም እሳቶም ምስ ኮይኑ ይሰኽሩ፣ ኣብቲ ክስታይ ይሰኽሩ ማለት እዮም። ኣልጀዚራ ቴሌቪዥን ክሪኦም ዶ? በስ ወረቐት ኣጽንዕዋ ይብሎም፣ ሸምድድዋ ይብሎም፣ ይሽምድድዋ፣ ይዛረቡላ፣ ኢሳያስ ዝጸሓፈሎም። ላ፣ በቃ እሳቶም እቶም፣ በቃ ኢሳያስ እኮ ኮይኑ፣ እሞ ተረዲእካ፣ ኣልኮሊዛቶ ኮይኑ፣ ተረዲእካ፣ ብመስተሲ ኣልኮሊዛቶ። ኢሳያስ እንድሕር ኣብ ደገ፣ ኢሳያስ ንሕጂ ኣብ ደገ እንድሕር ወፂሲ፣ መስተ ይጨኑ፣ ፀሓይ እንድሕር ፀሓይ ወፂ ንደገ፣ ተረዲእካ? እወ፣ ብኹቱር መስተሲ፣ ብኹቱር መስተ፣ ዊስኪ መስተ ደገ እንድሕር ወፂ ፀሓይ እንድሕር ኣሪሞ፣ ኣብ ደገ እንድሕር ገቢ መስተ ሰክር እዩ። ኢሳያስ ሰክር፣ መስተ ፀሓይ እንድሕር ኣሪሞ ሰክር እዩ። መስተ፣ ነብሱ መስተ ይጨኑ። እወ፣ እንታይ ከኣ ይገብር ኢሎምኻ? እንድሕር ንሓደ ካብኦም ክሃርሞ እንድሕር ደልዩ እንታይ እዩ ዝገብር? መስተ ተማም፣ ሎሚ ዓዲመካ ኣለኹ ኢሉ ኣብኣ ኮፍ የብሎ እሞ መስተ ተማም ምስ ሰተየ ጥርሙዝ ሒዙ ኣብ ርእሶም እዩ ዝሰብረሎም እቲ ጥርሙዝ። ሽዑ ሰኪረ ነይረ እዩ ዝብል። ነቲ ሰብኣይ በጥ የብሎ ኣብ ዓራት ንክንደይ መዓልታት የደቅሶ፣ ስርሑ ይሰርሕ እሱ፣ ሰኪረ ነይረ፣ ድሕሪኡ ይቕረታ ብሎ፣ ካብቲያ ባንኪ ከኣ ገለ ይጻፍዖ፣ እታ ሽሙ እዚኣ እንታይ ይብልዋ፣ ጋር ነፍሲ ድያ ገለ ናይታ ዝሰበሮ ማለት እዩ። ምስ ከምዚኦም ሰባት ንነብር ኣለና። እዚ እስያስ ዋላ ሓንቲ ጥዕና ዝበሃል ሰብኣይ የብሉን። ሓንሳብ ብግዓት ማሸላ ይዛረብ፣ ሓንሳብ ብጻባ ናይ ጀርመን ይዛረብ። የለን፣ ክገብር ወላ ሓንቲ ክገብር ኣይክእልን እዩ። ተረዲእካ? እሱ መስተ እዩ ዝውዕል ዘሎ፣ መስተ ክሰቲ ውዕል። እታ ቲቪ ኤር ኮላይ ተመሓላልፎ፣ ቲቪ ኤር ኤርትራ ተመሓድር ኣላ። ብዝኾነ እቶም ሓለፍቲ ምስ ደሎ ኩሎም ኢልካ ካብቲ ኩሎም ተረዲእካ ዶ? ንሳቶም ኩሎም ምስኡ መስተ፣ ገሊኦም ትምባኾ የኽብብሉ፣ ገሊኦም ምስኡ ሰኽሩ፣ ገምታት ገለ ይድቅስ። ኩላቶም ኣልኮሊዛቶ ብመስተን ገምታት ኩሎም። እቶም ኮሬላት ኮላይ ነገረካ፣ ሓንቲ ኮሬላ፣ ሓደ ኮሬላ ኣብ ኤርትራ ሲ፣ ትሪኡ ሓደ ሲ 50 ሚልዮን ኣሎ ማለት። 50 ሚልዮን ዶላር፣ ትሪኡ ሓደ ኮሬላ ኣብ ኤርትራ 50 ሚልዮን ኣሎ ማለት። እወ፣ እወ። ንኤርትራዊ ዜጋ፣ ንኤርትራዊ እሳቶም እዮም። እዚ ኩሉ ዝግበር ዘሎ ኣብ ኤርትራ ኮሬላ ትሪኣ ኣላ፣ እዚ ኩሊቱ ገለመታት ገለ ዝበሃል ዘሎ፣ ኩላቶም ኮሬላ ዝገብሩ። ያ፣ ኣነ ኣብዚ ኣሎ ወዲ ሓላፊ ዝፈልጦ፣ ኣቦኡ ብሪጌደር ጀነራል እዩ፣ ኣብዚ ኣሎ፣ ኣቦኡ ኣብዚ ኣሎ ስራሕ የብሉን ገለ፣ ኣቦኡ ካብ ኣስመራ ኢሮ ይሰደሉ፣ ኢሮ ትፈልጥ፣ ማልያ ዘይብሉ ኢሮ ካብ ኣስመራ ይሰደሉ። ይገርም፣ ይገርም። ኢሮ ዝሰደሉ ብኡ እብለካ ኣለኹ። እንታይ ደኣ ህዝቢ ኮላይ ጠምዩ፣ ጥሜት ኣሎ ኣብ ኤርትራ፣ ሕክምና የለ፣ እንዳ ክሳይ፣ እንዳ ፋርማሲ፣ እንዳ ክሳይ ገይሮሞ፣ እንዳ መስተ ገይሮሞ ማለት እዮም። ኤርትራ ትበሃል ሕጂ ኣብታ ከተማ ኮምቦልቻ ጥራሕ። ወንታ ሽሙ ኮይኖም ኣለዉ፣ ፈሊጥካ ኣለኻ? እንታ ሽሙ እቶም ገንዘብ ዝሕውሉ ብፍላይ ኣብዚ ዘለዉ እዚኦም ደቂ ጀነራላት እዮም። ገንዘብ ይወስደልካ፣ ኣቦኦም ከኣ ካብ ኔው መሳርሕቲ ኣለዎ፣ እቲኦም ኣገልግሎት፣ ክንደይ ክህቦ ይብሎ ንወዱ፣ 20,000 ተይልዎ፣ 20,000 ሂቦ፣ ወዱ ከኣ እዚ እቲ ገንዘብ ኢሮ ተቐቢሉ፣ እቲ ኢሮ ከኣኒ ብናይ ኣቑሑት ናይ ጀርመን ዓዲጉ ብናጻ እዩ ዝኣቱ ኔው፣ ጅምሩክ ኣይከፍልን እዩ። ኣቦኡ ነቦኡ ይሰደሉ። ሸቃጦ ኮይኖም ኣለዉ። እቶም ቀንዲ፣ እቶም ቅያር ናይ ገንዘብ ዝሰርሑ ዘለዉ ወይ ሕዋላ ዝሰርሑ ዘለዉ ህግደፍ፣ እቶም ዓበይቲ ናይ ህግደፍ እዮም። እዚኦም ከኣ ንምንታይ ኢሳያስ ከምኡ ገይርዎም ዘሎ? ንምንታይ ከምኡ ይሰርሑ ኣለዉ? ኢሳያስ ዕድላት ከፊትሎም ምእንቲ እታ ሴዲኡ ክሕግዝዎ። ንኢሳያስ ገለ ገለ ዝሓሰበ ምእንቲ ክሕስዉ በዚኣ ገይሮም ከጥፍዎም ከምታ ናይ ወዲ ዓሊ ማለት እዩ። እቲ ሓሳብ እዚኣ እያ። ብዝኾነ ወዲ ሸኽ ሓወይ እንታይ ድሌት ኣነ ፕሮሚስ ክኣትወልካ ሕጂ ኣነ ብናተይ ክሳይ ክኸፍተልካ እዛ ላይፍ ፓስ ክሳይ ንክትኣቱ ዘለኻ ፌስቡክ ኣነ ብናተይ ፕሮሚስ ትፈልጣ ዲኻ? ዩቱብ ላይፍ ትኸፍት ትኽእል ዲኻ? እወ፣ እወ። ላይፍ ትኽእል ዲኻ እንዶ? እወ፣ እወ፣ ኣላትኒ እያ፣ ግን ወላ ሓንቲ ክሳብ ሕጂ ኣይዘርጋሕኩላን ዘለኹ። ናይ ገንዘብ እዩ ኮይኑ። ኣነ ክዝርግሓ ኣለና፣ ብነጻ እዩ፣ ነጻ እዩ። ላ፣ ላ፣ ኣነ ኣላትኒ ውፅእ ኣለኹ ቻነል፣ ግን ኣብኡ ንዝኾነ ናተይ ኣብኡ ኣይዘርጋሕኩም። ምእንቲ ናይ ገንዘብ እዩ፣ ንገንዘብ ዝሰርሕ ኣሎ፣ ከም ዩቱብ ክበልዕ ዶ ገለ ዶ፣ ነቲ ዘረባ ጸሊእና ንግዜኡ እኮ ገዲፍና ኣለና። ተሓበረካ ኣብቲ ናይ ኤዲቲንግ ምግባር ድዩ ገለ መታት ገለ ተሓበረካ ቻነል ስራሕ ንዛረቦ ዘለና እቲ ገበናት ኣብ ኤርትራ ዝግበር ዘሎ ንሕና ጥራሕ ኢና ንሰምዖ ዘለና። እወ፣ ኣብቲ ናይ ህግደፍ ክትእትዎ ኣለካ፣ ኣብቲ ናይ ህግደፍ። ኣብ ላይፍ እንድሕር ኮይኑ፣ ፌስቡክ ላይፍ እንድሕር ኮይኑ፣ ዩቱብ ላይፍ እንድሕር ኮይኑ ግን ኣብ ኤርትራ ዘሎ ህዝቢ ክከታተሎ ይኽእል ማለት እዩ። ብራቮ። ኩሉ ብሓንሳእ ከተተሓላልፎ ትኽእል ኢኻ። እወ፣ እወ። ፌስቡክ፣ ኢንስታግራም፣ ዩቱብ፣ ኩሉ፣ ትዊተር፣ ኩሉ ኣብ ሓንቲ ግዜ ፌስቡክ እንዳዛረብካ ኩሉ ብሓንቲ ግዜ ከተተሓላልፎ ትኽእል። ጠዋል ሓቢቢ፣ ጸገም የለን፣ ኣብሽር። ነቲ ህዝቢ ኣብ ኤርትራ ተሸፊኑ ዘሎ መታን ክፈልጥ። ህዝቢ ኮላይ ብሱራን ብክሳይ ብስእሊ ይኣምን። እወ። ብስእልን ብክሳይ ይኣምን። ተረዲካ? ብደረቕ እዚ ናይ ቀደም ክሳይ ኣቢሉ፣ ተረዲካ? ብደረቕ እዚ ብጽሕፈት ገለምታት፣ ብቢሮ ብጸሓፍ ገለምታት ገለ ተሪፉ እዩ። ሞዳ ቀዲማ፣ ቀዲማ እዩ። ወላ ቪድዮ ተሪፉ እዩ። ቪድዮ ከማን ርኢካ ዋጋ ዝበሃል የብሉን። ቪድዮ ስቕ ኢልካ ቪድዮ ትገብር እሞ ኣጽኒዕካዮ ወረቐት ተንብባ እሞ እዚ ፋይዳ ኣብዚኣ ግልጺ ክትዛረብ ኣለካ። ርእይቶ ናይ ዝኾነ ሰብ ትቕበል እሞ ከምዚኣ ናይ ንሕና ንሱ በሸንኮለል ከይተብለና ርእስና ተቐንዝወና እምበር ካልእሲ ደሓን ነይሩ። ኦኬ፣ በቃ፣ مع السلامة وخلاص. مرحبا حبيبي، مع السلامة، شكرا لك حبيبنا، شكرا. عفوا، عفوا، عفوا. تسلم حبيبي، مع السلامة. يا جماعة، ሓደ እንድሕር ዘይኮንኩም፣ ሓንቲ እንድሕር ዘይኮንኩም ወዲእኩም ኣለኹም። ህግደፍ እናተጻወተ ከምዚ ርእሰይ ኣናዊጹኒ ዝወዓለ፣ እቲ ኣጓሎም ኣናዊጻትኒ። እሶም ከ ከመይ ክገብሩኻ ምዃኖም ክትፈልጥ ኣለኻ። የናውጹኻ እዩ ዘለዉ ዓለም። ንስኻ እናተናቆትካ፣ እቲ ናቱ እንዳገበረ፣ እስኻ ናትካ እናገበርካ፣ ወዲ ሓጂ ናቱ ፓርቲ እናኸፈተ፣ ተኬ ተወልደ ዶ ገለ ዶ፣ ኩለና ናታ ፓርቲ እንድሕር ከፊታ። ህልም ክንብል፣ እንዳረክቶት ዲኹም ክትወስዱና ዘለኹም፣ እንዳረክቶት ኣብቲ። ማይ ኣጽሚእኩምኒ፣ ማይ ኣጽሚእኩምኒ። ብዙሓት ኣለዉ፣ ወዲ ሓጂ ሓላፍነት ደልዩ፣ ጽባሕ ንግሆ ሓላፍነት ክወስድ፣ ኢንዓል ኣቡ ሓላፍነት። መን እዩ ይምናይ ሓላፍነት በጀካ ኢሳያስ? ጽባሕ ንግሆ ኣምላክ ክሓተካ እዩ ናይዚ ሰብ እዚ። ኣታ ናይ ነፍስና ሓላፍነት ነፍስና ሸጊሩና ኣሎ፣ ምሽ ሓላፍነት ናይ ሰብ ክንስከም። ሓዳር ንሃድም ካብኣ ዘለና ሓላፍነት እዩ ሓዳር። ንሃድም ካብኣ ኣለና። ገና ክሳብ ማዕሪኣ ንኸውን። ምሽ ሓላፍነት ናይ ሙሉእ እንታይ ሽሙ እንታይ ገደሰኒ። ኣነ ኣብታ ኣግነተይ ርኢኻ ኣለኻ፣ ግመለይ እናወጠጥኩ ክነብር ብሰላም ኣብ ዓደይ ይደሊ ኣለኹ በስ። ንክልቲኡ ሃይማኖታት የማንን ጸጋምን ኢሉ ብሓደ ዓይኒ ዝሪኦም ንደሊ ኣለና በስ። ከምዚ ናይዚ ኮፍ ኣቢልካ ነቲ ደድሱዕካ ምእታው ነቲ ገለ ነቲ ገለ። ሕጂ ንመቓቐል ኣለና ክትፈልጡ፣ እዚ ኸዓ መፍቶ ናይ ኢሳያስ ኣፈወርቂ እዩ። ወዲ ሓጂ ጽባሕ ንግሆ ኣርባዕተ እዩ ፊደላ ምሽ ኤርትራ፣ እተን ክልተ ብዓረብ ክጽሕፈልካ እየ፣ እተን ክልተ ብትግርኛ። ንክልቴኩም ሒዘኩም ኣለኹ፣ ኤርትራ ሓዳሽ ፓርቲ ወጺና ኣለና፣ ጽባሕ ንግሆ ንወርድ ኣለና። ቦ፣ ቦ፣ ቦ። ቁምቡላ ጌርና ክነጥፍኦ ኢና ንኢሳያስ። ኣቲና ዶ፣ ጅቡቲ ጌርና ዶ፣ በል ክነብሎ ኢና ንብል ዘለና። ከላም ፋዲ። መጀመርታ ኣብኡ ትወርድ። ኣብኡ ወሪድካ ኣብቲ ሳሕል ላይፍ ተመሓላልፍ። ኣብ ሳሕል ኣለና። ከላሽን ኣብዚ ተሓንጊጥካ ሳሕል ኣለና። ሕጂ ከኣ ውግእ ዝነካይዳ ከለና ክነርእየኩም ኢና እናበልካ ትሰርሕ። ውግእ እናተኻየደ ከሎ ተርኢ። ሽዑ እዩ ኣብ ዝኣምናካ ሰብ። ምሽ ከማይ ኣብዚኣ ኮፍ ኢልካ፣ ባርድ ኣብሎ። ኣብዚ ባርድ እናሰተኻ ከምዚ። ካብ ላይፍ ምስ ወጣኻ ባዕሎም ይፈልጡ እናበልካ ዝስራሕ የለን። ማፊ። ክትዘናጋዕ ዲኻ ኣብ ላይፍ ወጺኻ ትዛረብ? ብሃገር ኣምሲልካ ብርር ተፈላጥነት ክትረክብ ዲኻ ከምኡ ትገብር? እንታይ ክትገብር ኢኻ ትመጽእ? እንታይ መልእክትኻ ተመሓላልፍ ኢኻ? ንክልቲኡ ዘናቑት ድዩ ንክልቲኡ ዘተኣካክብ? እዚ ክፍለጥ ኣለዎ። ይኣኽለና ንብል ኣለና። ኣብዚ ክርስትያን ንበይኑ ከይድ፣ ኣስላማይ ንበይኑ ከይድ፣ ከምኣ ንቅፅል ኣለና። ኣነ መዓስ እየ ዝረኽቦም? ዳውን ዳውን ኣላ ክብሉኒ ከለዉ፣ እዚኣ ወሳብ ኣላትና ግሩፕ። ዳውን ዳውን ፅባሕ ኣሎ ብሉኒ፣ ካላስ። ኣበይ ቦታ እዩ? ከምዚ፣ ኣበይ ስትራስ እዩ? ከምዚ፣ ከምዚ፣ ከምዚ ቦታ። ብGPS ስደደለይ፣ ይሰደለይ። ጠዋሊ ገንዘበይ ከፊለ ትኬተይ ብላይን ካብ ዓራተይ ትኬተይ ገዚኤ ይኸይድ። ኣብኣ ዳውን ዳውን፣ ከመይ ደሓን ዶ? ከመይ፣ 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 ኣታ፣ ኣታ፣ ጣፈሪና፣ ንብል ኣብኣ። ብሓደ ከተማ ከለና ኣይንረአን ኢና። በስ ከመይ ኣለኻ ደሓን ዶ? ንብል ምሽ? ድሕሪ ዳውን ዳውን ምስ ወዲኣ 5 ሰዓት እዮም ዝቡኻ። ሰዓት ፋዱስ፣ 1፣ 2፣ 3፣ 4 ወዲእካ ኣለኻ። ካብኡ ኣታ እሞ ደሓን እሞ ቻው እሞ ቻው እሞ፣ ኣብዚ መፅአ የራኽበና። ኣይርእዮን እየ ድሕሪኡ። ኣብ ወሳብ ኣይድውለሉ፣ ኣይድውለለይ። ምስ መን ይኸይድ? ምስቲኦም ኣስላመይ ይኸይድ። ሓቂ ዘሎ ሓቂ ይውሰዶ። እሱ ከኣ ምስቶም ክርስትያን ይኸይድ። ኣብ ኣጋጣሚ ኣብ ባኖፍ ገለ ዝበሃል ቦታ ኣሎ። ኣብኡ ተራኺብና፣ ኣታ፣ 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 ተጣፊና እንዲና። ኣይትድውልን ኢኻ? ባ፣ እስኻ ከ እንታይ ኾንካ ዘይትድውል? ከምዚኣ እንዳተባሃልና ዕድሜና ነጥፍእ። ኣብ ዘይጠቅም። ኣብ ዘይጠቅም። ተጠርነፍ ኣብ ድላይካ፣ በስ ከምዚ ላንጋ ላንጋ ይትኹን። ተጠርነፍ፣ ጥርነፍ ዳዳ፣ ተጠርነፍ። ተጠርነፍ፣ ባዕሉ ኣምላክ ክጥርንፈካ እዩ፣ ዛቱ ናይ መጠረሻ። ኣምላክ ባዕሉ ናቱ ክገብረካ እዩ፣ ክጥርንፈካ እዩ፣ መዓልትኻ ተኣኺላ። ላንጋ ላንጋ እንዳበልካ ክትጠፍእ ኢኻ። ፍርቃ ከኣ ስራሕ ኣለኒ እንዳበለት ባዕሉ ፈልጥ ዳውን ዳውን ትብለካ። ክንዛ መዋእልና ዳውን ዳውን ክንብል። እቲ 10 ዓመት ዝብለኩም ዳውን ዳውን ዝበለ መዋእልና ዳውን ዳውን ኢልና ዘምፅኦ ለውጢ የለን ክብለካ ከሎ ሕቆኻ ስብር። ከምዚኣ ቃዕ እያ ትብል። ከንደ ዘተባብዓካ እዚ እንታይ ኮይኑ ኣሎ ሕጂ? ገለ ህግደፍ ገለ ነገር ኢሎሞ ኣለዉ ማለት እዩ። ገለ ክንባካ ውፃኢ ንዓል ኣብ ኣቡክ ዳኒ ጃኒ ዝብሉኻ፣ ዳኒ ቻኒ ዝብል ኤርትራዊ የብልናን። ዳኒ ቻኒ፣ ዳኒ ቻኒ፣ እዚ ኪድ ኣብቲ ቻኒ ቻኒ፣ ኣብቲ ኣምሓራኻ ኪድ። ቻኒ ማኒ፣ ቻኒ ማኒ፣ እዚ ቋንቋና ኣይኮነን። እንታይ ቻኒ ማኒ ኢልካ? ዳኒ ቻኒ፣ ፋኒ ቃኒ። እንታይ ኢኹም? ኣጋዝያን መጋዝያን። እንታይ እዩ እቲ ቋንቋ ናትኩም? ሕጂ ዳኒ ቺና፣ ዳኒ ቻኑ፣ ወዲ ሃይለ ቺና ዲኻ ንስኻ ኸኣ በየን መጻኻኒ? ሓፍትኻ ደሲቓ ገዲፋትኒ፣ ንስኻ ኸኣ በየን መጻኻኒ? ክትሕምሙኒ ዲኹም ደሊኹም? በዚኣ ተዛረብ ንስኻ፣ እዚኣ ዝሕልቲ እየ ዝሰታኒ። ደም ተሓለብ። እዋ። ሰላም ዘይትቡና ግን። ሕጂ ተጠርነፉ፣ ተጠርነፉ። ርኢኻ ኣለኻ፣ ፋይዳ ዝበሃል የብሉን። ሱቕ ኢልካ ዕንይ ምንይ፣ ዕንይ ምንይ ትብል ኣለኻ። ኣብ ፈቀደኡ ቦታታት፣ ኣብ ዝጠዓመካ ናብዚ ትኸይድ፣ ኣብ ዘይጠዓመካ ከምዚ። ንስእለኩም ኣለና፣ ስእልኹም ኣሎ ምሳና። እቲ ትገብርዎ ዘለኹም መዓስን መዓልትን ኣበዩ ይጸሓፍ ኣሎ። ከይትርስዖ ምእንቲ ከም ዶኩሜንተሪ ከኣኒ ከም ዶኩሜንት ተቐሚጡ ኣሎ። ስእልኹም ርኢኻ ንስእለኩም ብተሊፎን ከይድና ዓዲ ምዕቡል እዩ፣ ከይድና እዚኣ ስእሊ ኣውፃልና እባ። ጠግ ይወፅእ ስእሊ ይቕመጥ። ምስታ መዓልቲ ዝገበርካ ሰዓት ክንደይ ይፀሓፍ። ምስ መን ነርካ ይፀሓፍ። ኣብቲ ትሕቲ ስእልኻ ይፀሓፍ ኩሉ ታሪክ ናትካ። ንሕና ንስኹን፣ ክፍረሽ እየ መፅአ እናበልካ ብታሕቲ ታሕቲ ዝሰርሕ ምስ ንሕና ንሱ ኣይጠፋእናን። ያዞል፣ ንስኻ ወዲ ሹቕ ኢኻ፣ ንሕና ከዓ ሹቕ ብዓባይ ኢና። ክዘናጋዕ እንደ ስትረስ፣ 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 ስትረስ። እምበር ነዚኦም መን ፈትዎም? መን እዚኦም? ቡዋ! ብሰንኮም እኮ እየ መፅአ። እንታይ ግን ቁሩብ ምሽ ኣለካ? ፍሬሽ ክኸውን እየ መፅአ። ገለ ዶ ገለ እናበልካ ንመን ክተዕሹ? ፍሬሽ ክትከውን ደሊኻ? ኣብ ኤውሮጳ ዘሎ መዓት ቦታ ናይ ፍሬሽ ናብዚ ጭንቀትን መከራን ህግደፍ ዘኽይድ እንታይ ኣለካ? ኩዕሾ ተፃወት ብጥራዩ እዩ። ኩዕሾ መጃን እዩ፣ ጫማ መጃን እዩ፣ መፃወቲ መጃን እዩ። ዝኾነ ነገር ብናፃ እዩ። ካርድ ኣላትካ እንድያ ናይ ስደተኛ ብናፃ ትኣቱ ብድላይካ። ሱቕ ኢልካ ቦሮቆሮቅ ኣይተብለና። መዘናግዒ ስኢንካ ኣብ ናይ መሶብ ወላ ሱቕ ኢልካ ናይ እግሪ ናይ ኣዴታት ኣንስቲ፣ ኣዴታት ህግደፍ ዝዓጀዛ ከምዚ ዝበላ ኣንስቲ ንዓን ክትርኢ ትመጻለይ። መንእሰይ እኮ ዝበሃል የብላን ኩሎም። ኣንቱም ደቀይ ኣብ ኣምላኩም ተመለሱ፣ ምስ ሃገርና በሉ፣ ሃገርና በሉ። ኣንቱም ደቀይ ምስ ሃገርካ ይጥዑም፣ ምስ ወያነ ከምኩም ከምዚ ትገብሩ። ኣንታ ወደይ፣ ንስኻ ወዲ ሓጂ ዝብሉኻ ዓለም ስቕ ኢልካ ሓንቲ ዘይብልካ ኣቦታትካ ሂብካ ኣዴታትካ ሂብካ ኣጥፊእካ ከምኡ ትገብር ኣለኻ። ሕጂ ምስ ጸላእትኻ ኮይንካ ትምጉስ። ኣንታ ወደይ፣ እዝጊ ሕራይ ይበልካ፣ ሕራይ፣ ሕራይ ትበልካ ማርያም፣ ናብ ሃገርካ ንህዝብኻ ኣገልግል እንዳበልክን እንዲኽን ትብጽብጻና ዘለኽን። ሕራይ፣ ሕራይ፣ ጸገም የለና፣ ጸገም የለ፣ ሽግር እሞ ስራሕ ኣላትኒ ንእሽተይ። ዕርብ ንብል ኣለና፣ ሕማቕ ዘረባ ከይንዛረበክን፣ ኣረግቶት ኢኽን። እግርኺ ከምዚ እናስሓብክያ እንዳበልክ ትኸዲ ኣለኺ፣ ክትሞቲ ኢኺ ድሕሪ ጽባሕ። ወዲኺ ኢኺ፣ ምስ ኢሳያስ ክትከዲ ኢኺ። ገዛእክን እኒአው ሰሪሕክያ እምበር ኣይኣተኽላን እኮ። ትውልውሊ ከምዚ፣ ከምዚ ትውልውሊ፣ እዚ፣ በዚ ሒዝክን እዮም ትውልውላ። ከምዚ ትውልውላ። ከምዚ፣ ከምዚ እንዳተደፍኣክን ትውልውላ። ሽቃቅ ናይ እንዳማትክን ብኡ ዘጥረኽንኦ ገንዘብ ንዑ እናኸፈልክንኦ ሰላም ዘይትባና። ዓባይና ትኸውን ሰበይቲ ሲ ከምዚ እንዳተደፍአት ሳንጣ ገይራ ከምዚ ሳንጣ ከምዚ እንዳሰደዳ ከሎ እንታይ ሽሙ ትገብር እዚ መፀባበቂ ናይ ገፅ። እምባ፣ ኣንታ ኣብ ምንታይ ዓለም በፂሕና? ዘይትቋርባ ግዳ፣ ዘይትቋርባ። መዋእልክን ወልዊልክን ገዛውቲ ሓንቲ ገደፍክንን ኣኽላባት ሓፂብክን እዚ ኢድክን ብቁሪ ዝኣክል ብእንታይ ሽሙ ዝኣክል ዘኣፅፋርክን ንውሽጢ ኣትዩ። ቀይሕ መይሕ ዶ ትለኻኸያ ኣይትሓፍራን? ክንዲ ዓባየ ዝብለኩም ትብል ገርመካ እዩ በስ። ፏ! ረመዳን ዳውድ ይብልዎ ኣሎ። እስኪ ደዊሉ ኣሎ። እስኪ ንስምዓዮ። ሄሎ። ሄሎ፣ ሰላም ዓለይኩም። ዓለይኩም ሰላም ወረሕመቱላህ። ተሃጊ፣ ኣና 2 ደቂቃ ግልምጻካ። ተሃገ፣ እንተ ዋስል፣ ዋስል። مساء الخير ود مايت، كمان مساعدة كفل كيف؟ ጉሩም፣ ጉሩም ይባ ዋስል፣ ኣና ግልምጻካ ደቂቃ በስ ዋስል። أخبارك؟ والله البرنامج جميل، والصراحة كده حياك الله، يعني سخنت الناس والناس على استعداد، ولكن شيء واحد مطلوب يا محمود. الناس العايشة هنا في البلد دي في أوروبا، لازم يعني كل بلد الناس اللي عايشين فيه في فرنسا ولا في ألمانيا، الناس تكون عندها مسؤول منه واحد، والناس تطلع فلوس عشان تجهز الناس عشان تمشي هناك تحارب يا محمود. ألو؟ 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 واصل حبيبنا. هلو. ሄሎ። ዋስል ቤልኮ ከማሚ። ዋስል ክትተሃገ በቃ ሓቅዋ ንሕና ለይ ወሃብናካ። ሄሎ። محمود، سمعنا لك؟ لا، أنا ما قبلت دقيقة بيلكو على واصل. أيوة، لا، سمعك ولا برنامج يقول لك على كل أوله. لا يسمعك كان والله، معليش بس. أي يعني أنا بيلكو كان برنامجك تماما، لا، والدبلوماسية ماشية كويس، وأنت سخنت الشباب ما شاء الله، والناس كلها على أبواب الاستعداد. فالمطلوب شيء واحد يا محمود، عشان أقول لك، الناس اللي عايشة، قلت لك، في أوروبا، سواء كان في فرنسا ولا في ألمانيا ولا في إيطاليا، لازم يكون منا من جميع الناس دي مسؤول واحد، والناس دي تطلع فلوس عشان الناس يجهزوا يعني عساكر، والناس تمشي هناك عشان تحارب اللي هو الحزب الحاكم في أريتريا. وعلى كده، يعني أفضل الحل الوحيد اللي تبلانا. እዚ መሃሎ መስለካ፣ ያኒ፣ እትሓድ ሰኒቱ፣ እትሓድ እንደገባእካ፣ ሰኒቱ፣ ወላ ናይ፣ እዚ እትሓዳት ናይ መሲሕያት በይና፣ ከምሰል ኣጋዝያን ልብልዎ ዶ፣ ኣከለ ጉዛይ ልብልዎ ዶ፣ ግሩምቱ፣ ላኪን በስ፣ ያኒ፣ ምዶል ትሉ ግሩም ለወድዩ ድብዓትካ ዶል ተኣቴቱ፣ እንሰር በይንካ እንደጠርነፍካ፣ እድሕድ ግድሕድ፣ እግልነ ተሃገ እሊ፣ ወእሊ ክን እንደ ቤላ፣ ዕልታን ክን ቤላ፣ ፍላን ክን ቤላ፣ ዲቡን ዓይሻ ኣለና ትብል። እሊ ማስ ሜድያ ግላ ለልኣምር። ኣጋዝያን ለቤልካሆም ይኣመርኮም ወደ ማሕሙድ። ኣነ ኩንተ ረቢ፣ ኣልሓምዱሊላህ ይኣመርካሆም። ኣላ ወለላ መብሩክ፣ ሰናይ ይኣመርካሆም። أنا اتصلت عليك عدة مرات عشان كان عندي كلام يعني، بس ما حبيت مباشر. لا، لا، مباشر تقول له بس، اللي مسؤوليته أنا أتحمل، أنت بس تهاجي. أيوة، زي ما قلت لك، يعني البرنامج ماشي كالعادة كويس يا محمود، ولكن هلا حبيبي قدورة يا أخي. هي حق تهاجي. ها؟ ሑና ኣንሳር ላ ሑና ኣና ብዕዙ ጣልብ ናዩ ዓልኮ፣ ኣና ጣልብ ናዩ ዓልኮ። ልብለና هلا ليش تخلي الريال وتمشي؟ عيب يا محمود ብላ። ባኑ ትምሴካ ለኮ 100%። ፊዮራ ቦግሌ፣ ፊዮሪ፣ ፊዮሪ ግልገዱራ። اتفضل أبو صابري. طيب محمود، يعني أنت قاعد تواصل البرنامج والناس يعني قاعدين يشجعوك، يعني في النهاية في حل، في أي حاجة، في يعني اتحادات، في أي دعم يعني من البرنامج ده؟ برافو. أنا كمحمود أزيد قلت تسأل، أنا كشخص محمود اللي نايت أنا ريال لدعمنا لبوني علو جماعة اتصلوا دي بعدة جماعات ناي هيكدف ክን ግኒ ይደግልካ፣ ክን ግኒ ህባካ፣ ክን ግኒ ይደግልካ፣ ንሕና ንሱ ለቤለውና ሃለው። ኣማ أما بعدام يعني قن وساعدك وكن قن يديك مساعدتهم يحزين، أعوذ بالله منهم. مساعدة لهم بيجات انتهبوا درهولا لسألوا قدام سبتهم يحزيومنا. أنا رب العالمين بيه كل مرة مثل ربح حق وليك ومثل حق حق تبتر رب العالمين قل لنسركاته كيف ما صار. لأن اللي جماعتنا ما قلطه له. إذا أنا مبلك لكم بالصريحة بكلام واضح. أنا حوبية من مسيحيين اللي تولدوا. إلا قدام الحق وبين كانت تقرف ودي وأنا مسك كانت عجبتني مسيكا قبي. فانقح فجر قلنا مسيحيين نزبط. هوتو كفوق اللي قبات النفر لعد حالو نزبط ندرتهم قل يبل يكوني. وعد أبون در الزبط ندير قل رأي يكوني. مقل لي ده بديبو إلا نفسه قل قتل بديبو الشخص اللي. الشخص اللي مودة نفسه اللي تحنك أو ما هي نفسه حرد وميت. بس لنقرد النفر اللي. أنا حاول لو قلي ولاد حالو تاجع عمو تاجع لو من مسيحيات لو ولدو. إلا قدام اللي قل مدن بقوم نقرقروا لنا. لماذا؟ نحن اتحاد اندودينا فو سلام نعيش. شعبية وجبهة التحرير رئيناهم تو. شعبية هذا مسيحهم مسلمين بزحام علو. مسلمين ومسيحيين مسلم ندح علو ودو تمام تصوا. قل ما كفوم تصوا. إلا مسيحي ناي كولا كبسا دقا وين دقا البولو مسعنح ديبهم. إلا قدام له وقسما بالله قلت عوتي كوني. أسك يومتي لثورتنا ناتهم كم ناي فلسطين أسك زقنا وعريت وديبو هلكنا عنا نحن. لكن توم اتفقوا سياسة ود حرام تندر أمر مودا مسيحيات قل مساتوا الأمر على ناس صعبتوا. مسيحيات قل إسلامية هدايا، وإسلامية قل مسيحية هدايا، بل شكل يوم قلك، وراجتات لم تقول على وتأكانهم كما يستا يوم، وناي دين لم تقول على ستا يوم، ولا حرية بل ما تيت أمر لك، أنا كترف نسخات صنح، أنا كحلف نسخات صنح دلو، لحقيقتنا يوم تبل مصوا. هذا السياس لكن لتنفع بولا لد أوروبا، مثل قلنا نتحد إحنا لمسيحيين، مثل لا مسلمين، مثل قلنا يتحدوا، السياس أجازيان لما تسديبك، السياس نا أوراجتات مرد كرديبك، السياس حق وامد بنا عمد ناتنا برسودان وكسلان دقيسة، ابناء قبائل فتن ودقلك عشان يعيش هو بس. اللي انت شغل هلا. طيب محمود، المطلوب من الناس دي التضحية. الناس لو ما ضحت ما في أي تحرير. ما يضحون اللهم بيجات يضحك كان بيجات نسر، قل 50 حبة بيجات كلا يروتا. منن حتى يضحك كان. حتى سبرق الجلاية تقولوا يسبرق كان. أنا قال لك واضح، واضح انت قباب. أيوة. أنا مرة مسر، أنا رأيك 10 أسامات أنا دبل فيسبوك. دبلتوك ب20 أسامات أنا يلأمرونيني. سوتشي سمعهم، كتب قلهم، أو فويس ودو قلهم صوت لا تغير، حاجات برنامج اللي بصوت كلا تغيروا. سوتشي تغير كوت هاجا مسلم. دول مسيحي من دقاكم متصوم، دول مسلم دقاكم متصوم. أسكذا أمرامني هلوني. أسكذا ما نفر الأمرنا لبون، يعني، قل مش هقول لكم أمرونا لبون، سرهم لباس حلبون أنت تسفاسيان قباكا. أنا قل ما نزبط لكم تارجت ناتشا كل مرة أنا بمسيحيين حقوت هاجي، تارجت ناتشا أجازيان توم وليس الإريتريون لتجرينيا. السخوم يكون كومنتهم عندنا تارجت زغبرهم نسوم أجازيان سلوزخون أجازيان يزهرن كل جزء. وتفضل حبيبي، بالله رأيك وبالله سمعوا لها اللي كده بالله روبا قبل هلا ميتو ورأيك هبنا. والله فعلا أول أريتريا طبعا، أريتريا، مسيحيين ومسلمين طبعا شعب شريف وشعب محترم. يعني الكلام اللي قاعدين يقولوه زي الأجازيان اللي تقول لهم لهم أساسا أنت عارف أنا أريتريتهم يبني يعني. هم أنا هجينا أنا يوم السمع وكل مقالاتهم اللي بيقولوا. يعني هدفنا يوم 2012، أنت عارف اجتماع ودو واحد جاهم كده اسمه ما عارف من أمريكا، وعملوا في بريطانيا اجتماع، وبعدين ما هلا مسلكتهم لبيلوا، حتى حاجة اللي احنا دي بقى نتعاوش شعبنا أريتريا نتعاوش قبانا من جبي، ولا عاد قلنا نحتل قبانا من جبي، لابد ناي قبائل وناي مسيحيين وناي مسلمين انت أمسعنا كنا نفرقهم، كنا دبيلو برنامج مسامالو أمر لك. واتفقوا، واحد دعمهم. المهم، واحد عرض على إنسان مسيحي مليناته، طبعا دخل معاهم وأخذ منهم المعلومات، وبعدين شرح لنا اسمه شنو البرنامج بتاعتهم. فطيب، ناس تسفاسين وما يليهم ديل، أساسا ديل ما إريتريين، أساسا هم تجراي. فهم عايزين يفرقوا، انت عارف، عايزين يفتنوا بين المسلمين والمسيحيين. وبعد شوية جابوا لك يعني مثلا، يعني قبائل بلا كساهو وبلين مش عارف وعربي الأمروني وما عارف وهي كده، يعني أشياء أنا كله سامعها لكم. فهيتهم اللهم رئيك، يعني عندهم محاولات لو ما دخلنا يعني على الشعب الإريتري بالطريقة دي مستحيل نتعود التوم، نتعود التوم ينقدر. لكن احنا ناي قبائل وناي قلقلن دامسانا وناي مسلمين دامسانا قلنا فرقوا من قدر ولا عاد قلنا احتلل قدر. وتهبتي أبزي باسعي زل لك على من تسفاسين. فعشان كده حبيبي، الناس لهم أجازيان اللي بيحكموا، لهم أكثرهم لهم اللي تعايروا. هذا نحن قلنا أجازيان كان يتنقبل لنا. طيب. እግል አጋዝያን ለነአብዮ ለሕማም፣ እግል ዐዱና ለነአብዮ ሕማም፣ ሐቆ እግልዬ መጸነ ወድ ሐጂ ኖሸ ሐዝዩ ለሕማም፣ ከፎት አለ። ያኒ አዛ አነ ናየ እግል ኢደሐዝ ዘለኮ ሕዝብ እስላሚ አው ሕዝብ፣ ያኒ السلام عليكم ورحمة الله وبركاته. أيها الأشراف والأحرار. ሕፉን ታ፣ ሕፉን፣ ሕፉን። ኣነ ብኩሉ ውዱሕ ትትሃገ፣ ብኩሉ ውዱሕ፣ ብኩሉ ውዱሕ። عليكم السلام ورحمة الله وبركاته። ዕቁባ ኣብቴስ። ብኩሉ ውዱሕ ክዛረብ እየ ኣነ። ኣነ ወዲ ሓጂ ንዓይ ዝምልከት እዩ፣ ርእይቶ እየ ክህብ ኣነ። ዳሕራይ ግዜ ክህብ እየ፣ ሓደን ክልተን ክንብል ኢና። ብትግርኛ እየ ክዛረብ። ትግርኛ እየ ዝዛረብ። ትግርኛ እየ ክዛረብ። عليكم السلام ورحمة والبركة። የሕዋት፣ ምስልምና ኩን፣ ክርስትና ኩን፣ ቤንጠ ኩን፣ ተዋህዶ ኩን፣ ከኒሻ ኩን፣ ኻትሚ ግባእ፣ ወለ ለገብኣካ ግባእ። ኤርትሪ እንታ ምሽ፣ እብ ኤርትርያ ንተሃገየቱ። እብ ኤርትርያ ንተሃገየቱ። ኣነይ ኣብ ሓድነት ህዝቢ ኤርትራ፣ ኣብ ሓድነት ይኣምን እየ። ግደፎ ህዝቢ ኤርትራ ገለ ከይኣተና። ኣብ ሓድነት ይኣምን እየ። ኣብ ሓድነት ይኣምን እየ። ኣብ ጉጅላዊ ተጠርንፎ፣ ጉጅላዊ ተጠርንፎ ከምዚ ናይ ተስፋጽዮን ወይ ከኣኒ ከምዚ ሕጂ መጺኦሞ ዘለዉ ጉጅለታት ኣይኣምንን እየ። ኣይኣምንን እየ ኣነ። መጻሕፍቲ ኣንቢብና ወዲናዮ፣ በቃ ክትንኮስ ደሊና፣ በስ ክንትኮስ ደሊና። ሻይዘ። ሃገር ናይ መን እያ ኤርትራ? ናይ መን እያ? ትፈልጥ እንዲኻ ናይ መን እያ? ተማም፣ ናይ ክልቲኡ ሃይማኖታት እያ። ጽቡቕ። ይስማዕ ኣለኹ መጀመርታ? ይስማዕ ኣለኹ ዶ? ይስማዕ ተለኹ ትስማዕ ኣለኻ፣ ሓደ ሓደ ጸሓፉለይ። ሃገር ናይ መን እያ ክትፈልጥ ኣለካ መጀመርታ። ቅድሚ ጉዳይ ናይ ሃገር ምስራሕካ፣ ሃገር ናይ መን እያ፣ እንታይ ዓይነት እዩ ዝነብር ኣብኣ ክትፈልጥ ኣለካ። ሽክረን ዕቁባት ኣብቴስ። ሼር ግበርዎ፣ ሼር። ኣባጽሕዎ ኩሉ። ወዲ ሓጂ ሎሚ ዝበላ ጽባሕ ዳግማይ፣ ድሕሪ ጽባሕ ዳግማይ፣ ከምኡ እንዳበልኩ ቅጽል እየ። ሃገር ናይ ክልተ ሃይማኖታት እያ። ጽቡቕ። ያቕ ንሕና ከም ናይ ህንዲ 800 ሃይማኖት ተዝህልዋና እንታይ ምገበርና? እንታይ ምገበርና? 800 ኣይምነበርና ንሓንቲ ሰዓት እውን። ኮፍ ኣይንብልን ኣብታ ሃገር። ንሓንቲ ሰዓት ትኸውን። ንሕና ታሪክ ኣለና። ታሪክ፣ ሕሉፍ ታሪክ ኣሎ። ኣብ ጀብሃ ክወስደኩም እየ ሕጂ። ብዙሕ ከይተዛረብና። ኣብ ጀብሃ ክንከይድ ኢና። ተማም። ጀብሃ መጀመርታ እንታይ ነይሩ? ኣስላም ጥራይ ኣይነበሩን። እዎ፣ ጀመርታ ኣስላም እዮም። ግን መን ነይሩ ምሳ? ክርስትያን ነይሮም። ክርስትያን ነይሮም። ኣቦይ ኣነ ጀብሃ እዩ ነይሩ፣ ጀብሃ። ኣኮታተይ ግን ኣንጻር ናይ ጀብሃ እዮም ነይሮም። ህዝባዊ ግንባር ነይሮም። ሕጂ እውን ከምዚኣ ይቅርቀር ኣለኹ ኣነ እውን። ሕጂ እውን ከምታ ናይ ቀደም መቀርቀሪት መጺኣትኒ ኣላ። በዚ ጉጅለታት ወፂአን ኣለዋ። ኣነ ኣብ ከምዚ ሕብዕብዕ ዝብል ሰብ ኣይኮንኩን። እታ ኤርትራዊ እንዴ? ኤርትራ ንሓደ ናይ ክልተ ወይ ሰለስተ ኣርባዕተ ጉጅለ ኮይንካ ንዓኻ ጥራይ ኣይኮነትን ትምልከት። ኤርትራ ንኩሉ ነፍሲ ኤርትራ፣ ዝኾነ ኤርትራዊ ናቱ እያ። ናቱ እያ። ዝኾነ ኤርትራዊ ናቱ እዩ፣ መሰሉ እዩ ክዛረብ ኣብ ኤርትራ። ኣብ ኤርትራ ድላዩ ክዛረብ መሰሉ እዩ። ጽቡቕ። ንምንታይ ንሕና ኣብ ሃይማኖት ንእትዎ ኣለና? እቲ ጉዳይ ናይ ሃገርሲ ንምንታይ ኣብ ናይ ሃይማኖታት ፍልልያት ንገብር ኣለና? ስለምንታይ እዩ? ንምንታይ ኣድልዮ? እንታይ ዕላሙ? ብዘየገድስ። ተስፋጽዮን። ጽቡቕ። ተስፋጽዮን እንታይ ዕላሙ? ምቅጥቃጥ ምጥፋእ እዩ። ንኣስላማይ ምጥፋእ እዩ። ፈሊጥናዮ ኣለና። ንሰርሓሉ ከ ኣለና። ናይ ኣስላም ኢልካ ትጥርንፍ፣ ኣስላም ጥራይ ክጋደሉላ እታ ሃገር። የለን፣ ከምኡ ዝበሃል የለን። ከምኡ ዝበሃል የለን። ከመይ ገይሩ ክህሉ እሞ? እታ ሃገር ናይ ኣስላምን ክርስትያንን እያ እንዳበልካ፣ ኣስላማይ በይኑ ክጋደል ኣበይ ዓዲ ተራእዩ? ኣነ ከም ርእይቶ ናተይ ይዛረብ ዘለኹ፣ ንዝኾነ ሰብ ኣይውክልን እየ። ንነፍሰይ ጥራይ ዝውክል፣ ንነፍሰይ ኣነ ክውክል እየ። በስ ጽባሕ ንጎ ጉድጓደይ ኣነ በይነይ ጥራይ ዝኣትዋ። ምሳይ እቲኦ፣ ምሳይ ዝኣቱ ሓላፊ የብለይ፣ ምሳይ ዘብል የብለይ። በይነይ ክኣትዋ እየ፣ በይነይ ከዓ ክሕተተላ እየ። ያክ ዋላ እቲ ሃይማኖት ናትና እንታይ ይብል? እቲ ምስልምና እስላማይ ኣነ፣ እወ እስላማይ። እቲ ሃይማኖት ናተይ እንታይ ይብል ኣነ? ኣስላማይ መምራርሓ ኣለዎ ናይ ቁርኣን። ንክርስትያን ቅተል ኣይብልን እዩ። ኣብ ክርስትያን ከማን ንኣስላማይ ቅተል ዝብል እቲ ሰብኣይ ኣምፂኡ በርቂቑ ካብ ወንጌል ካብ ገለ ኣይፈልጣን እየ፣ ሽዑ እየ ፈሊጠ። ሕጂ ብዙሓት ሰባት ተዛሪቦምላ እንዲዮም፣ እዚኣን ጉጅለ ወፂኣን ዘለዋ ብዙሕ ሰብ ተዛሪቡላ። ክርስትና ብፍላይ ማለት እዩ። ንምንታይ ከምዚ ይግበር ኣሎ? ንምንታይ ከምዚ? ጽቡቕ። ኣነ ከም ወዲ ሓጂ ክዛረበላ እንተኾይነ፣ ኣነ ኣብዚኣ ቅድሜኻ ትሪኣኒ ዘለኻ ደቂ ሓወቦይ ደቂ እኮ የለውን ክርስትያን። ኣስላማይ ኣነ፣ እወ ኣስላማይ። ሕራይ ኣነ ኣብተን ናይ ኣስላም ተጠርኒፈ ከም ወዲ ሓጂ። ከምዚ ወፂአን ዘለዋ ተጠርኒፈ ኣለኹ ኣብተን ናይ እስላም። ምሳኻ ተጠርኒፈ እናኸድኩ ከለኹ ንወደኮይ ወይ ንወዲ ሓወቦይ ክትቀትሎም ክትመጽእ ከለኻ ከመይ ክኸውን እየ ኣነ? ንዓኻ ክቅንጽለካ ማለት እዩ። እወ፣ ከምኡ እያ ክትከውን ማለት እዩ። እዋ፣ ምቅታል ማለት እኮ እዩ። ናይ ጀብሃ፣ እቲ ታሪክ ናይ ጀብሃ ካልኣይ ግዜ ክድገም እዩ ማለት እዩ። ከምኡ ዝገበርዎ ማለት፣ ከምኡ ዝሓሳብ ዝነበሮም ማለት እዩ። እምበር ናይ ጀብሃ ኩሎ ነይሩ። ሓንቲ መዓልቲ ግዜ ረኸብኩን ምስዚ እንታይ ሽሙ እምበር ኣደይ ፍረወይኒ ኣላ። ኣደይ ፍረወይኒ ከምፅኣልኩም እየ። ከመይ ከም ዝነበረት ጀብሃ ክርስትያን እስላምን ብሓንሳብ መጀመርታ እሶም ጀሚሮም እወ። ድሕሪኡ ግን ክርስትያን ደቂ ሃገር ምኳኖም ስለ ዝፈልጡ ምስኦም ኣእትዮሞ። ሕጂ ኣነ ዝብላ ዘለኹ በይንኻ ተጠርኒፍካ ኣከለጉዛይ ዶ ሰራየ ዶ ጽቡቕ እዩ፣ ግን ዕላማኻ እንታይ እዩ? ኣከለጉዛይ ሲ ወላ ሰራየ ወላ እዚኦም መፂኦም ዘለዉ ጥርናፋት ናይ እንታይ ሽሙ እንታይ ሽሙ ንምንታይ እዩ? እንታይ እቲ ዕላማ ናትካ? እስኹም ነንባዕልኹም ዲኹም ክትቃተሉ ነንባዕልኹም ትደልዩ ኣለኹም? ወላ እንታይ እዩ? እንታይ እዩ ሽግርኩም? ሽግርኩም እዚኦም ኩሎም ጉጅለታት ትገብሩ ዘለኹም ሲ ኣነ ሕጂ ከምዚኣ ወዲ ሓጂ ጉጅለ ዝበሃል የብለይ። የብለይ። ጉጅለ ኣነ ንዓ ዝምጉስ ጉጅለ ንክልቲኡ ሃይማኖታት ሒዛ ትኸይድ ጉጅለ ጥራይ ንዓ እዩ ምስኣ እዩ ዝኸይድ። ምስኣ እዩ ዝኸይድ። ንክልቲኡ ማዕረ ሪኣ ትኸይድ፣ ምስኣ ትኸይድ። اسكت كذاب ثم كذاب ساكت ما تتكلم. ክትከለም ኣነ ኤርትሪ። ውፃእ፣ ውፃእ ይንዓል ኣብ ኣቡክ። ውፃእ። ፈርትክ። ሻይዘ። ኣነ ኤርትራዊ እየ፣ መሰለይ ክዛረብ እዩ። በስኻ ዝበልካዮ ወላ ካልእ ሰብ ዝበለ ኣይከይድን እየ ኣነ። ኣነ ኣይከይድን እየ። ናተይ ኣለና፣ ኣነ ሓሳብ ናተይ ኣለኒ፣ ናተይ፣ ኣነ ናተይ ሓሳብ ኣለኒ፣ ናተይ ኣረኣእያ ኣለኒ። ሱቕ ኢልና ሕጂ ኣረኣእያ ክቅይር ኣይኮን። ቀደም እወ ታርጌተይ መን እዩ ክትፈልጥ ኣለካ። ትግርኛ ናይ ኤርትራ ዘይኮንካ ታርጌተይ ኣነ ኩሉ ግዜ ሕጂ እውን ኣጋዝያን። ንኣጋዝያን እናቀተልኩ ከለኹ፣ ንኣጋዝያን እናደብደብኩ ከለኹ፣ ሓደ በዚ ክመፀኒ እንከሎ፣ ኣነ እውን ማለት ወገንነት ዝበሃል የብላን። ሃገር ወገንነት ዝበሃል የብላን። የብላን። ወገነይ ወገንካ ዝበሃል ማፊ ኣይሰርሕን እዩ። ወዲ ዓደይ ወዲ ዓድኻ፣ ወዲ ቀቢላይ ዝበሃል ኣይሰርሕን እዩ። ሃገር ናይ ኩሉ እያ። ብምሉእ ልቢ ዝሰርሓላ፣ ዝተቃለሰላ ከዓ እሱ እዩ ዝረኽባ። ኣምላኽ ይሕግዞ እዩ ከማን። ኩላትና መጠረሽኡ ካብ ኣዳም ኢና ተወሊድና። ሱቕ ኢልና ሕጂ እንታይ ሽሙ ኣይንበር። ካብ ኣዳም ተወሊድና፣ ተማም። عندك شنو في إريتريا؟ حنين في القربة قل أفقراكاتو. عندك شنو في إريتريا؟ أنت عندك شنو يا زول؟ أنا دب قدم كدب لا يفقر قل كاليكو وبشؤون وطنية هاجل ليكو كني. كني تهاجل ليكو. መን እዩ ነቲ ሓወይ እስላማይ ዝቀተሎ? መን እዩ ትፈልጥ? ነቲ ሓወይ እስላማይ ዝቀተሎ ህግደፋዊ ስርዓት እዩ። ምስዚኦም ከዓ ዝሕግዝዎ ዘለዉ ማለት እዩ። ተማም። ህግደፍ እናቀተሎ ከሎ፣ ኣነ ሕጂ ኣነ ዝገበርክዎ ነገር ሓወይ ድዩ ዝሕመላ? ኣነ ዝሰበርክዎ ቤትሮ ናይ መኪና ሓወይ ድዩ ዝሕተተሉ? መን እዩ ዝሕተተሉ? መን እዩ ዝሕተተሉ? መን እዩ ዝሕተተሉ? ኣነ ጥራይ ዝሕተተሉ። እዞም ትግርኛ ከዓ ንብሎም ዘለና ኩላና ኣይንጥርንፎምን ኢና። ኣብታ ጉጅለ ህግደፍ ዘለዉ መራሕቲ ሃይማኖትና ቀዚፎምልና። ክስታናይ ካልእ ንብል የለና። መን እዩ ሓሰውቶም ባዕልና ንፈልጦ። መን እዩ ሓሳዊ፣ መን እዩ ኣቢሉ ንሕና ንፈልጥ ኢና፣ ጽቡቅ ጌርና ንፈልጦም ኢና። መን እዩ እቲ ዝሓሰወ? እቲ ሓላፊ ላዕሊ ዘሎ ክርስትያን እዩ። መን እዩ ግን ጅምጭት ዘሎ? መን እዩ መመሪጹ ዝወስድ ዘሎ? ወዝሕብር ዘሎ መን እዩ? እቲ ሓውና ንዓና እዩ ሓውና። በዝን በዝን ንጽባሕ ንጓ ኣነ ይብለኩም እዩ። ባይነይ ክኣቱ እየ ኣብታ ጉድጓድ። በይነይ ክኣቱ እየ፣ በይነይ ከኣ ዘብለላ። ንፈልጥ ኢና መን እዩ ዝሕስወልና ዝነበረ፣ ንመራሕቲ ሃይማኖትና ዝወሰዳልና ንፈልጥ ኢና። ብኡ ኣመሳሚስካ፣ ብኡ ኣመሳሚስካ እንታይ ሽሙ ክትገብር? ንዓይ ክትጸልኡኒ ኢኹም። ፋምካኒ እንሻላ ትገቢ። ትግሬ ልቆት ኣቡየታ ወጀበር ትግርኛ ልቆቼታ ያኒ። وهي الرئيستان عربي ወትግርኛ ተደ رئيسة ኤርትርያ ዓረቢ የናና ታጋያ ላኪን ማ ይብለካን ከምሰል ትግርኛ ግሩም ታጋያ ይብለካን ዓረቢ لأنه እዚ ዲብ ልቆት ገነቴ ኮን እንታ ትፍህም ኤርትር እንታ ዲብ ኤርትርያ ዓልካ ትግርኛ ተኣምር፣ ትግርኛ ተኣምር። በስ ንሳምኛላ ተኣምር ቤልኮ ካለ ከረን እንታ ተኣምር፣ ግንዳዕ እንታ ተኣምር ኣዮ፣ ናፋ ተኣምር። ናፋ ሓትሓተ ብዙሕ ይኮን ላኪን ለኣምሩ ኣክተሮ። ድብ ዓስከርየት ምትዓለምካ ዓሳክር ንሕና ትብሎ ድብ ዓስከርየት ምትዓለምኩም። ዓረቢ ይወድያ ወትግረ ይወድያ ወሳሆ ይወድያ ወዓፈር ይወድያ። أنا حاليا እስክ ሀዚ اليوم ትተሃገ በለሌ ድብ ኤርትርያ እብ ዋቅዕየት ኣነ ተሃገ ትግርኛ ልተሃገ ውሎ ድብ ኤርትርያ ምሽ ድብ መካትብ ምትሃገ ትግርኛ ምነ በርናምጀ ክተፍግሩን ይቀራእኩም ንዜ ትግርኛ ልተሃገ ኣትመምኮል ኣርባዕ ነጥቢ፣ ኣርባዕተ ነጥቢ ወዲና ኣለና። ይቀራእኩም። ሕጂ ድላይኩም ግበሩ፣ ድላይኩም። ናጻ ሰብ ኢኹም፣ ኤርትራውያን ናጻ ኢኹም፣ ኣብ ዓዲ ናጽነት ኣለኹም። ድላይኩም ክትገብሩ መሰልኩም እዩ። 73፣ 74፣ 75፣ 76 እንድየን ዘለዋ፣ 100ን ገለን እንዳተሃንደደ እዩ ዝመጽእ ዘሎ፣ እናተወሰኸ እምበር እናጸበበ እናበለ። እቲአን ሰለስተ ኣብ ሓንቲ ክጥርነፋን ሓስበን ዝነበርና፣ እተን ክልተ ከኣ ኣብ ሓንቲ፣ እተን ኣርባዕተ ሓሙሽተ ኮይነን ዘለዋ ኣብ ሓንቲ፣ ዳሕራይ መጠረሹ ኣብ ሓንቲ። እሱ ነይሩ እቲ ሓሳብ፣ ግን ሕጂ ፋሕ ኢሉ ፋሕ እናበለ እምበር ሓንሳብ ሓንሳብ ትጠራጠር ዛቱ። እዚ ህዝቢ እዚ እስያስ ድዩ ልኢኽዎ? እዚኦም በዚ ናይ ክርስትያን ዝገብሩ ዘለውስ ፈሊጥናዮም። እዚ ናይ ኣጋዝያን ጭርሕኡ ፍሉጥ እዩ። ኣጋዝያን ገብራይና ኢሉ። እዚኦም ግን ከምኡ ይኮኑን ናቶም። እዚኦም ምስኦም ዋላ ሓንቲ ሽግር የብልና። ምስ ትግርኛ፣ ምስ ክርስትና ዋላ ሓንቲ ሽግር የብልና። ከም ቀደምና ክንነብር ኢና። ግን ናይ ኣስላም ሓቂ የዛረበካ ዘለኹ፣ ናይ ኣስላም ክንገብር ኢና ይብሉ ኣለዉ። ገይሮም ከ ኣለዉ። ክልተ ጉጅለታት ወፂአን ኣለዋ፣ ገይሮም ኣለዉ። ናይ ኣስላም ኣስላማይ ተለኻ ከይድካ ኣብኡ ጠዋል ትምዝገብ፣ ኣብኡ ትኣቱ ብናትካ ድሌት ማለት እዩ። ንዓይ ግን ወዲ ሓጂ ኣብ ከምዚኣ ምሳና እቶ ዶ ገለ ዶ ኣይትብለንን ኢኻ። ኣይኣቱ ኣይኣታቱ ኣይኣቱን እየ። ወከማን ንምንታይ ከምኡ ገይሮም ኣይብልን እየ፣ ኣይምልከተንን እዩ። ኩሉ ሓደ ናጻ ኣይድላይ ክገብር። ወዲ ሓጂ ከማን ኣብዚኣ 10 ሰባት ኣምፅእ ጉጅለ ገይረ፣ ጉጅለ ኤረትራ እንድያ ዘላ እታ ኤ ር ብትግርኛ ፅሒፈ ት ራ ከኣኒ ብዓረብ ፅሒፈ ናይ ክልቲኡ ሃይማኖታት ኢለ ከምፅኣልካ እየ፣ ከምፅኣልካ እየ። ብከምዚ ከምፅኣልካ እየ ማለት እዩ። እታ ኤረትራ ሪኢኻ ሸኪለ ሸካኪለ ብዓረብ እተን ኣርባዕተ ፊደላት እተን ክልተ ብትግርኛ ፅሒፈ እተን ክልተ ብዓረብ ፅሒፈ ኣሕዋት ኢና እናበልኩዎን ኣነ ጉጅለ ናተይ ከምፅኣልካ እየ። ايش رأيك? ከምኡ እዩ ዘሎ፣ ከምኡ እዩ ዘሎ እቲ ወረ፣ ከምኡ እዩ ዘሎ እቲ ወረ። ሕጂ እንታይ ይደሊ ኣለኹ ኣነ? ተጠርነፉ። ኣብ ደስ ዝበለካ ኤርትራዊ ኮሎጉዛይ ሰራየ ጽቡቕ እዩ። በስ እስኻ ላንጋ ላንጋ ኣይትኹን። ካብ ኩሉ ኣይትውጻእ። ኣብ ሓዲኡ ክትጥርነፍ ኣለካ። ክትጠርነፍ ኣብ ሓዲኡ። ጽባሕ ንጎ ናይ ኣምላኽ ነገር ተተዓወትካ ኣይፍለጥን እዩ። ሕጂ ተጠርነፍ በስ እስኻ እሞ ደሓን ክንርኢ ኢና። ብምጥርናፋት ብገለ ገለ ገለ ዝመጽእ ናጽነት እንተሎ ብሓንሳብ ኣለና። ኣብዚኣ እዛ ኢደይ በይና ከምዚ ተጣቅዕ እንድሕር ኮይና ክሪኣ እየ ማለት እዩ። እዚኣ የላ ምሳ በዚኣ በይና ተጣቅዕ ተኮይና ኣብ ሓደ መስመር ኣለና ክንሪኦ ኢና ማለት እዩ። ካብ ወዲ ሓጂ ግን ኣነ ኣይድግፎን እየ ኩሉ። ኣጋዝያን ኣወል ሶም ኣፍሊጦም እዮም። እሶም ንጹጋት እዮም፣ ብትግርኛ ይኩን ብክርስትያን ይኩን ብኩሉ ፍንፉናት ሰባት እዮም፣ ውጹኣት እዮም። እሶም ገዲፍናዮም። ሕጂ ኣብዚ ትበዝሑልና ዘለኹም ግን ረቢ ጥራይ እዩ ዝሓግዝኩም። ናጽነት ኣምጽዋ። ኣነ ይምነየልኩም እየ ናፅነት ክትመፅእ፣ ኣነ ታንጥየላ ኣለኹ። ናፅነት ምስ ኣምፃኹማ ከዓ ወይ ከዓ ተሰማሚዕኩም ሓደ ነገር ተገይርኩም ኣነ ከማን ክጥርነፍ ምሳኹም። ተሰማምዑ መጀመርታ፣ ምስምማዕ እዩ ዘድሊ። ከይተሰማማዕካ ዝመፅእ ነገር ወላ ሓንቲ የለን። ትግርኛ ኣይንኣምኖምን ኢና ዶ ገለ ገለ ፀገም የለን። እሶም ከማን ኣይኣምኑኻን እዮም። ከምኡ ክብሉ እዮም፣ ንሕና እውን ኣይንኣምናካን ኢና ክብሉኻ እዮም። ኣብ ከምዚታት ከይተባፅሓና ክልቴካ ኮፍ ኢልካ ዓበይቲ ሓለፍትታት ኮፍ ኢሎም ይዛተዩ። ወረቐት ምስቶም ዓበይቲ ሓለፍትታት ፍሉጣት ኣብ ሃገራት ዘለዉ ወላ እምባስታት ይኹኑ ገለ ፍሉጣት ሰባት ኣብ ወረቐት ይሕተም። እቲ ናትካን ናቶምን ምርድዳእ ይሕተም ያዞ። ማሕተም ይግበረሉ። በዚኣ መሰረት እዚኣ ትጋደል። ሽዑ እስኻ ትደልዮ ክትረክብ ኢኻ፣ እሱ ዝደልዮ ይረክብ። ኣማ እስኻ በይነኻ መታሕት ከይድካ፣ እሱ ከዓ በዚ ከበሳ ከይዱ፣ ገለ ዶ ከይዱ፣ እንታይ እዩ መጠረሹ? ኣይተሰማምዑን ኢኹም። እቲ ናፅነት ከምፅእ ንዓኻ ካጥፋእካ እዩ መጀመርታ። ከምዚኣ ናይ ጀብሃ ማለት እዩ፣ ጀብሃን ህዝባዊ ግንባር። እቲ ናፅነት ከምፅእ እንተደልዩ ነንባዕሎም ክጠፋፍኡ ኣለዎም መጀመርታ። ክጠፋፍኡ ኣለዎም። በስ እዚኣ ካባይ ውሰዳ። ትጠፋፋእ ድሕሪኡ እዩ ሓዲኡ ዝኸውን። መጀመርታ ሕጂ ንጠፋፋእ ንሕና። ኢሳያስ ከዓ ክነብር እዩ። ክሸነልካ ኣብ ርእስኻ ያዞ። ኣብዚ ምጥርናፋት ደስ እዩ ዝብሎ እሱ። ብኣ እዩ ዝነብር። ማለት ትትቀየር። ጀብሃ ተኣሲሳ ሰውራ፣ ካብ ጀብሃ ከዓ መቂሎማ፣ በዓል ወዲ መድህን በራድ መቂሎማ፣ ንዑ ዝኣመነሉ ከማን ኣሚንሉ፣ በዓል ረመዳን፣ በዓል ኣሚን መሓመድ ስዒድ፣ በዓል ገለ፣ በዓል ኩሎም ያዕኒ ካብ ጀብሃ ወፂኦም እዮም ናብኦም ከይዶም። ኣብ መትከሎም ዘለዉ ሓደ ክልተ ከም በዓል ኣብራር ዑስማን ገለ ዝነብሩ ዘለዉ ማለት እዩ። ኣይ ሃገር ኣይረኸቡ ኣይገለ። እሶም ምገበሩ ነይሮም ምጥርናፋት። በዓል ኣብራር ሓያላት ሰባት እዮም። ቀደም ናቶም ምጠርነፉ ነይሮም። ብከምኡ ስለ ዘይኣምኑ እዩ ግን። ብከምኡ ስለ ዘይኣምኑ እዩ እቲ ሓቂ ማለት እዩ። ሕጂ እንታይ ደልየ ዘለኹ? ክልተ ተለፎናት ዕድላት ክህብ እየ። ክልተ ክህብ እየ። ሓደ ዝምጉስ ንጉጅለታት ንሓማሴን፣ ኣከለ ጉዛይ፣ ሰራየ፣ ገለ ወናየ ክርስትያን በይኑ ክኸውን፣ ኣስላማይ በይኑ ክኸውን፣ ተዋህዶ በይኑ ክኸውን ዶ፣ ከኒሻ በይኑ፣ ኮቶሊክ በይኑ ገለ ዝምጉስ ምስኦም ዝኸውን ጽቡቕ ኣለዉ ዝብል ሓደ። ካልኣይ ድማ ንዕኦም እዚ ጽቡቕ የለውን፣ እዚ ሕማቕ ኢሉ ዝብል ሰብ ኣብዚኣ መደብ ክትዕ ንክልቴኩም እየ ዝደልየኩም። ኣብዚኣ ናትኩም ኣረኣእያ ክሰምዕ እየ ኣነ። ሕጂ ናብ መን ክድውል እየ ኣነ? ሓደ ካብዚኦም ደገፍቲ ተትድውለለይ ጽቡቕ ነይሩ። ካብዚ ነዚ ናይ ሓማሴን ዶ እንታ ሽሙ ዶ ገለ ዝምጉስ ማለት እዩ። እዚኣ ከዓ ኩን እንታ ሽሙ ባትሪ ጠፊኡ። ደሓን ጸገም የለን። በብሓደ ዘየዛርበኩም ከ። በብሓደ ከዛርበኩም። ክልቴኹም ብሓንሳብ እንደ ከምጻኩም ደልየ ቻርጅ ከዓ እዚኣ ከይረኣኽዋ ጸኒሐ ቻርጅ ወዲኣ ማለት እዩ። ሕጂ ደሓን ኣብዚኣ ክድውል እንደ፣ ሪጎ እስኪ ክንድውለሉ ኢና። ኣነ ምስ ኩለኹም የለኹን፣ መጀመርታ ክትፈልጦ፣ ወታ ሕጂ ዋላ ሓንቲ ዝበሃል የብሉን። ክሳብ ሓንቲ ካብ ክልቲኡ ሓድነት ናይ ክልቲኡ ትቃለስ ተረኺበ ጥራይ ክኣቱ። ሪጎ ክንድውለሉ እስኪ። ሰና ሳሚ ክድውለልኬ። شنو يا حبيبنا يا أخي؟ مرحبا. يا زعيم. تمام والله، الحمد لله. كيف أخبارك؟ تمام والله. صوت، صوت، صوت. ما قاعد تسمعني؟ سمعني اللي قال؟ هذا تمام هلا، تمام هلا، واصل. حبيبي، أخبار شنو؟ تمام والله. بلوك ودي كان من ديها. لا، لا، دبل بلوك وديكو كان، أنا قفلكوا لمسنجر من كل مسحكوا. عند أتو فقرة عبوني بلي، بو قفلكوا. ወዲ ሓጂ ብሎክ ይወዴኮ ካኒ። ባደማ ደይገባት ምና ወዲ ሓጂ። ወዲ ሓጂ ብሎክ ይወዴኮ ካኒ፣ ለመሰንጀር መሳሕክዎ ኣና ብሎክ መስለካ ኣለግልካ፣ መሳሕቱ መሰንጀር ኣና። ሲሪየስ? ኣይ ወላሂ መሳሕኩ ነፈር ለተስለ ለሙን ምን ይመስሑን እትለ ወየገሰውኒን ብእትሳላቱ፣ በዘ እንተ ረኣይካ ሃብ ድብሊ፣ እንተ ውሕደት ተኣምር ወላ ብተፈሩቀት፣ ብተፈሩቅ? ውሕደት፣ ውሕደት። ኣይወ፣ ከፎቅ ልግባእ ብዲቡ ጠይብ ውሕደት፣ ኣነ መፈሃመ ሳንኮሎ፣ ከፍሙን ይብል፣ ይፍማ ይለ ይኮነን። ማሚ ትመስለካ፣ ሓተ ዘበና ክተጣቃዕ ትቀድር። حنين في القربة. ኣሜሪካ ኣላ? ኣይዋ። ሓተ ዘግል በይና ክተጣቃዕ ትቀድር። ተማም። لازم ካልኣይ ግዜ ትጽንሕ ግዳ يعني ውሕደት ዓኹማ اجتماع እንደጋእካ يعني ጀማዓት እንደጋእካ ዳ መርሓለት ተሓስቦ ሊኻ ክትብጽሖ ትቐድር። ፋህምካ? ተማም። يعني اتحاد تمام، اتحاد ሰበት اتحاد ትብሉ ትግሮ ብለላ ዳም ትሪኦ ሌካ whatever it is, you know. لا ህለው ሲ ተማም ዓሽ ኣሎ ሰባት ማ ተሓደው። ጠይብ ምግኒ ደብዲብና ሪጎ ምግኒ ደብዲብና ሓቆ ውሕደት ነበል ሌና ውሕደት ንሓዝ ዘለና ከፎ ግድ ትግባእ ብድያ ኣሎ ውሕደት። ውሕደት ወላ مش مو يعني ኤሪትሪን ደጋ ኣና ንሕና ኩልና ኣፋሪቃ يعني ዲባ ሕዱድ ለትራኸበና ሱዳን፣ ኢትዮጵያ፣ ጅቡቲ፣ የመን። ላ ዛሞኖ ላ ላ ንሕና ምስል ጸንሓነ ሪጎ ምስል ኢትዮጵያ ወምስል ጅቡቲ እትሓድ ግኒደ ይኮን ግርሕና ንወስና ምትሓድ ሳእና ምለና ንሕና እግል ንሕና እትሓድ ሳእና ምለና እታ ናይላ ዓድና ንትሃገ እታ ናይላ ለይ ንዓረቡን ለይ ቅድረቱ ለብናን እሊ ናይላ ዓድና እትሓድ ከፎ መጺ እስሌማይ ወክስቴናይ ከፎ ምስል እንደ ገብአው ሓቴሁ ወዱ ወላ ንፈረቅ እንተ መሲሕ እንተ ንበል ወእንተ እስሌማይ እንተ ያኒ ክን ንግባእ። እሊ ሚት መስለካ ወዲ ሓጂ እሊ ኣዘ ዘመን ለመጽኦ ለላቱ እምበር ንሕና ዲብ ዓድና ሲ يعني ዳም መሻክል على ብሉ ንፋህም ካን ሌካ እስሌማይ ከማ يعني ዲን ግል ሎሚ መጀመርታ የቅረብኳን እምበር ኣነ መርገጺ ናተይ ክነግረኩም እየ በስ። መርገጺ ናተይ ኣነ ኣብ ክልቲኡ ክርስትያን እንታይ እዩ? ኣበይ ዓዱ እዚኦም ክርስትያን ናይ ኤርትራ ኣበይ ዓዶም? ታሪክ ተመሊስና ብሓንሳብ ኢና መጺና ከምዚኣ ኣይትቀድመኒ ይቀድማካ ብሓንሳብ መጺና ተማም። እንታይ ወቲና ንሕና ኤርትራውያን ኢና። ክንደይ ሃይማኖት ኣለና? ክልተ ሃይማኖት ወዲና ክልቴና ክንቃለስ ኣለና። ክልቴና ክንቃለስ ኣለና። ኣነ እንታይ ሽሙ እየ በስ እታ ትስምዓኒ ከውፅኣ እየ በስ። ንዓኻ ዘብሎ የብለይ። መጀመርታ እንታይ ኢኻ ትገብር? መጀመርታ ገዛኻ ኢኻ ተፅሪ። ገዛኻ ምስ ኣፅረኻ ናይ ካልእ ገዛ ከይድካ ኢኻ ተፅሪ። ዓቕሚ ተለካ ማለት እዩ። ገዛ የፅረኽዋን ኣነ ገዛ የፅረኽዋን ፋሕ ኢላ ኣሎ። ከመይ ገይረ እንዳ ካልእ ከይደ ከፅሪ? መጀመርታ ሰብ ንነፍሱ ኸውን፣ ድሕሪኡ ንስድርኡ ኸውን፣ ድሕሪኡ ንሃገሩ ኸውን። ግድነት ኣይኮነን ንሃገርካ ክትከውን። መጀመርታ ንነፍስኻ ተኽእል፣ ነፍስኻ ተብል። ሕጂ ኣነ እንታይ ዝብል ዘለኹ? ኣነ ምስቲኦም ከም ህዝባዊ ግንባር ንኤርትራ ዘውፅእዋ ከማይ ዝኸይድ። ኣኮታተይ መይቶም እንዲዮም። ንምንታይ መይቶም? በረ ፃዕዳ መይቱ፣ ኩሎም መይቶም። ወዲ ዓፋ መይቱ፣ ገለ መይቱ። እዚኦም ጉጅለታት ተዝህልዎም ነይሩ። እስያስ ኣነ ኩሉ ግዜ ይብለኩም እየ፣ እስያስ ሓንቲ ፅቡቕቲ ዝሰርሓ እዚኣ እያ። እዚኣ እያ ፅቡቕቲ ዝሰርሓ እስያስ። እንታይ ገይሩ እዚኣ? ወዲ ዓደይ ወዲ ዓድኻ ዝብል ዝነበረ ኣብ ኣንኮሎ ኣብሪስዎ። ኣከሎ ግዛይ ሰራይ ሰንሒት ኣምፂኻ ዝነበርካ ኣብኡ ናይ ኣውራጃታት እስያስ ባሕቂቁካ። እዚኣ ከዓ ፅቡቕቲ እያ። ከማይ ትመፅእ ናፅነት ሓደ ኢድ ክትከውን ኣለካ። ንምንታይ እዮም ከምዚ ተተሓሒዞም ዘብሉልካ ኩሉ ግዜ? ሓድነት ኣብ መንጎ ኣስላማይን ክርስትያንን ዝፍጠር እዩ። ንበይኑ ኣስላማይ ወይ ከዓ ንበይኑ ክርስትያን ዝምልከት ኣይኮነን። ኣብ ሃይማኖት፣ ሃይማኖት ናተይ እዩ፣ ንዓይ እዩ፣ ንዓይ እዩ ዝምልከተኒ። እስኻ ኪድ ቤተክርስትያንካ፣ ኣነ ከዓ መስጊደ ይኸይድ። ከምቲ ቀደም ተኸባቢርካ ምኻድ። ተስፋጽዮን እዚ ግደፎ፣ ናይ ተስፋጽዮን ሽግር የለን። ስለዚ ንሕና ንኤርትራ ክንሰርሕ እንድሕር ኮይንና ኩላትና ኢና ክንሰርሓላ ዘለና። ጉጅለታት በዚሖምና፣ ተበጽቢጽና እኮ። በዚ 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 ክትኣቱ ኣይትኽእልን ኢኻ። እዚኣ ናጽነት እብለኩም ኣለኹ፣ ኣነ ብህይወት እንተለኹ ክሪኣ እየ። ተሓሊፈ ብህይወት እዚ ቪድዮ ክጸንሕ ስለ ዝኾነ፣ ክርስትና በይንኻ ተጠርኒፍካ፣ ኣከሎግዛ በይንኻ፣ ሰራየ ሓማሴን ኩለኹም በበይንኹም ተጠርኒፍኩም፣ ጉጅለታት ናይ ሙስሊሚን ናይ ክርስትያን በበይንኹም ተጠርኒፍኩም ትኸዱ ዘለኹም፣ ወላሂ ልዓዚም ኣነ ኣብዚኣ ለይቲ ኣየሕድረኒ። በስ ናጽነት ተመጸት ዘበት ዘበት ትመጽእ ናጽነት። መጀመርታ ንባዕልኹም ክትወዳድኡ ኢኹም። እስያስ ከኣ ኣብ ናትኩም ምውድዳእ እዩ ክነብር ማለት እዩ። ኣብዚ ንሕና ንገብሮ ዘለና ፋሕ ጭንግራሕ፣ እቲ በቲ ናቱ ይብል፣ እቲ ናቱ ኩሉ ንምንታይ ያኒ ክነግረካ እዩ። ኩሉ ዝቃለስ ዘሎ ንስልጣን። ከም ወዲ ሓጂ ጋህ ናይ ልበይ ከፊተ እየ ዝዛረበካ ዘሎ። ኩሉ ዝጎይ ዘሎ ምእንቲ ስልጣን እዩ። ስልጣን ክብሕት። በስ እዚኣ እዩ ዝሰርሕ ዘሎ። ወላ ሓንቲ ስራሕ የብሉን ካልእ። ንስልጣን እዩ በስ። ስልጣን ከኣኒ ንስልጣን ትሰርሕ ዘለኻ ዝኾንካ ኩን፣ ኣስላማይ ኩን፣ ክርስትያን ኩን፣ ኩለጉዛይካ ኩን፣ ደንከልካ ኩን፣ ሰምሃርካ ኩን፣ ዝኾንካ ኩን፣ ንስልጣን ትጓየ ዘለኻ ወላሂ ልዓዚም ስልጣን ኣይትረክብ፣ ስልጣን ኣይትረክብ። ስልጣን ናይ ህዝቢ እያ ዞ ማ ተዕምል ለይ ሓረካት። ስልጣን ናይ ህዝቢ እያ፣ ኣብ ህዝቢ ትቅመጥ ከምዚኣ። ህዝቢ እዩ ዝመርፅ። ንዝተጋደለ ይምረፅ፣ ንዘይተጋደለ ይምረፅ፣ ህዝቢ ባዕሉ ናቱ ኣረኣእያ ኣለዎ። መን እዩ ክመርሓኒ ዝኽእል ኢሉ ህዝቢ ባዕሉ እዩ ዝመርፅ። ወላ ከምዚኣ ናይ ህግደፍ ክትድገም ትደልይዎ ኣለኹም። ማፊ፣ ሕዚ ኩሉ ተማሂርናሉ ኢና ንሰርሓሉ ኣለና። ናይ ቀደም ዲክታቶራት ንዖም እናንበብና ብከመይ ክፈሽል ይኽእል፣ ብከመይ እዩ ምስ ረኣና ከዓ ክፈሽል ዝኽእል ሓድነት ኣብ ክልቲኡ ሃይማኖታት ተጠርኒፍካ ምቅላስ ጥራይ እዩ። ኣነ ኣብዚ ኣብነት ኣለኹልካ፣ ከማይ ከዓ ብዙሓት ኣለዉ። ኣዲኦም ክርስትያን ኣቦኦም ኣስላማይ ማእለያ የብሎምን ኣብ ኤርትራ። እዚ ከዓ እስያስ ዝገበሮ እዩ። እስያስ ዝገበሮ ኣሎ፣ ፍቅሪ ዝገበሮ ኣሎ፣ ካልእ ነገራት ዝገበሮ ኣሎ፣ ናይ ሓደ ክልተ መዓልቲ ጌጋታት ዝተፈጸመ ኣሎ። ኣቦኡ ክርስትያን ኣዲኡ እስላማይ ዝኾነት ንምንታይ ትቅርቅሮ ኣለኻ? ጉጅለታት እናምጻኻ ትፈናጭሎ ዘለኻ እዚ ሰብሲ ብኣይ ዘንብን ቁትለት ይብል ኣብ ቁርኣን ናትና። ኣብ ምንታይ ዝኣበሶ ነገር ስለ ዘለዎ እዩ ሰብዚ ኣብ መንጎ ክልቲኦም ዝቅርቀር ዘሎ? ኣይ ኣብ ኣዲኡ ኣይ ኣቦኡ ዝኸውን ዘሎ። ደቂ ሓወቦኡ በቲ ብጉራደ ክመጽዎ እዮም። ደቂ ኣኮ ከዓኒ ብጉራደ ክመጽዎ እዮም። እዚ ሰብ ኣብ መን ይኺድ? ኣብ መን ይኺድ እዚ ሰብ? ኣብ ኣቦኡ ይኺድ እምበር። ኣብ ኣቦኡ ከይዱ ከመይ ገይሩ ክጻወሮ እዩ ኣኮታቱ ክቕርዘፉ ከለዉ? ኣኮታቱ ክዝበጡ ከለዉ ከመይ ገይሩ ክጻወሮ እዩ? ወይ ድማ እንዳ ኣኮኡ ይኹን ምስ እንዳ ኣዲኡ ይኹን እንዳ ኣቦኡ እንዳተጸርገፉ ከለዉ ከመይ ገይሩ ክሪኦ እዩ? ከመይ ገይሩ ክጻወሮ እዩ ሰብዚ? ኣይክእልን እዩ፣ ፍጹም ከቢድ እዩ። ከቢድ ከብ ኮነ ብሰላም ዘይንነብር ኩላትኩም ኣብ ሓንቲ እንድሕር ዘይመጸኩም ዋን ኔሽን ዶም ዝብልዋ ዋላ ክልተ ኔሽን ኣይፈልጥን፣ ኣብ ሓንቲ እዚኣ ከይተጠርነፍኩም ኣብ ሓንቲ ከይተጠርነፍኩም፣ ኣብ ሓንቲ ከይተጠርነፍኩም ወላሂ ልዓዚም ናጽነት ኣይትመጽእ። ኣብዚኣ ነንባዕልና እንዳተባላዕና፣ ነንባዕልና እንዳተባላዕና ኣብታ እንዳ ኣረግቶት ክነምርሕ ኢና። ኣነ ሕጂ ከላስ ከምኡ ይርኢ ኣለኹ ምሽ? ከላስ ኣብቲ ናይ ኣረግቶት ተመዝጊበ ኣለኹ። ተመዝጊበ እየ ዞ ቦታ ከይሕዙለይ ተመዝጊበ ኣለኹ። ቦታ እሳ ምዃና ስለ ዝፈልጥ። ንሕና ሓቂ ኩሉ ግዜ ይዛረበኩም እየ። ሓቂ እየ ዝዛረበኩም ዘለኹ። ዝረኣኽዎ እየ ዝዛረበኩም ዘለኹ። ኣነ ኣብ መንጎኦም እየ ዝነብር ዘለኹ ኣብዚ። በስ ኣስላማይ ምስ እስላማይ ይከይድ፣ ክርስትያን ምስ ክርስትያን። ወዲ ሓጂ ከዓ ንክልቲኦም ገዲፍዎም። ንክልቲኦም ገዲፈዮም ኣነ። በይነይ ይኸይድ፣ በይነይ ይመጽእ። ወዲኦ ኣለኹ። ክሳብ ሓደ ዘይኮነት በይነይ ይኸይድ፣ ዘራኽበና ግዜያት ኣለና። ዘራኽበና ግዜያት ኣሎ። ኣብቲ ግዜያት ዘራኽበና ኣብኡ እየ ዝራኸብ ምስኦም። መን እዩ ዝድውለለይ ዘሎ? ይቅበለካ። ሕጂ ክትጸልኡኒ ኢኹም፣ ብዙሓት ኣስላም ክትጸልኡኒ ኢኹም። ኣብታ ሓቂ ጽልኣኒ እያ ዞር፣ ጽልኣኒ መረክ። ክትፈትወኒ ኢለ ድየ ኣነ ኣብዚ ዝመጽእ ዘለኹ? ፍቕሪ ናይ ሃገረይ ደሪኹኒ እየ ዝመጽእ ዘለኹ እምበር፣ ፍቕሪ ናትካ ሒዙኒ ኣይኮነ ኣብዚ ዝመጽእ ዘለኹ። ዝረኣኽዋ ከምቲ ሓውኻ ወዲ ሓጂ ዝረኣያ ዝሰምዓ ከስምዓካ እየ መጽየ። እሂን ሚን ክንበሃል ኢና መጽየ። እሂን ሚን ሽግርና ኣብዚኣ ከለና ሓደን ክልተን ኢልና ብዝከኣለና መጠን ክንገብር፣ ተዘይከኣል ኮይኑ ከኣ ኣብ ኣምላኽ እዩ፣ ረብል ዓለሚን ዝበሎ ይኸውን ማለት እዩ። ኣነ እንታይ ዝብለኩም መስልኩም? ሃይማኖት ኣብኡ ብዙሕ ክንኣቱ የብልናን። ንስኻ ክርስትና፣ ኣስላማይ ሽግር ኣለኩም፣ ሽግር። ኣልሓምዱሊላህ፣ ኣነ ምዚ ሽግራት እዚ ኣይዓበኹን። ኣነ ናይ ክልቲኡ ፍቕሪ እናተቐበልኩ እየ ዓብየ፣ ኣልሓምዱሊላህ። ስለዚ ብዙሕ ዘዛርብ የብልናን። ኣብ መንጎ ክልተ ኣቲኻ ዝዛረብ ነገር የለን። እዚ ክርስትያን እዩ ዶ፣ እዚ ሙስለማይ ድዩ፣ እዚ ቆላ ከበሳ ደጋ ወይነ ደጋ፣ እዚ ሓማሴን ንመንሽሙ ይጸሊ፣ ንኣከለጉዛይ ይጸሊ፣ ኣከለጉዛይ ንሰራየ ይጸሊ። ንሕና እውን ከምኡ ኣለና። ወዲ ሓጂ ኣልማዳ እንድሕር ኮይኑ ንኣስፋዳ ጸሊ፣ ኣስፋዳ ንጻውራ ጸሊ። ከምዚ እዩ ዘለና። ትፈልጥዎ እንዲኹም። ኣታዕሙሉና ዝዓይ። ከምዚ እናበልካ እንድሕር ኮይና፣ እታ ናጽነት ካብ ሓንሳብ ስለ ዘለና ክንርኢ ኢና ማለት እዩ። ክንርኢ ኢና ብሓንሳብ ስለ ዘለና ጸገም የለን። ትመቓቐሉ። ዋላ ኣነ ከብዲ ናተይ ከምዚ ኪድ፣ ኣብ ከምዚ ኪድ፣ ኣብ ከምዚ ኣይትኪድ ኣይብልን እየ፣ ኣይናተይን እየ። እስኻ ዝኣመንካሉ እተወሉ። ናይ እስላም ኣሚንካላ ኣለኻ ምሽ? ጠዋል ኣብታ ናይ እስላም ትኸይድ። ሓቢብና ሓኒን ኣብ ቁርኣን እንታይ ይብል ናትና? قل يا أيها الكافرون لا أعبد ما تعبدون أنتم عابدون ما أعبد ولا أنا عابد ما عبدتم لكم دينكم ولي دين። ናትኩም ሃይማኖት ኣለኩም፣ ናትና ሃይማኖት ኣለና። ንስኻ ቤተክርስትያንካ ተኸይድ፣ ኣብ ቤተክርስትያን መፅአ ቤተክርስትያን ኣይትእቶ ኢለ ወዲ ሓጂ ኣብታ ኣፍ ደገ ቤተክርስትያን ፀኒሑ ክፅርግፈካ ኣይኮነን። ሃይማኖት እዚ ክትኣምነሉ ዘለካ፣ እዚ ካብ ሰማይ ዝመፀ ሃይማኖት ክትኣምነሉ እዩ ዘለካ። ፈቲኻ ፀሊእኻ። ናይ ዒሳ እዮም ዝኣምኑ፣ ዒሳ ከማን ንሕና ንኣምነሉ ኢና። ሕጂ ኣብ ሃይማኖት ኣይኣቱን እየ፣ ኣብኡ ትወስዱኒ ኣለኹም። ማፊ ኣይከይድን እየ። ናፃ ኮይነ ክዛረብ እየ በቲ ዝካየድ ዘሎ። ኣነ ኣንፃሮም ኣይከይድን እየ። ወላሂ ሓሽ ኣሕዋተይ እዮም። ኣሕዋተይ እዮም ያዞም። ምጥርናፍ ናቶም ኣይፀላእክዎን ኣይድግፎን እየ ኸ። ኣይድግፎ ኣይፀልኦ። ላንጋ ላንጋ። በስ። ሕጂ ከዓኒ ምስ ክርስትና ክትጥርነፍ ደሊኻ ተጠርነፍ፣ ምስ እስላም ክትጥርነፍ ደሊኻ ተጠርነፍ። ወዲ ሓጂ ግን ምስ ክልቴኹም ክጥርነፍ እዩ። ምስ ክልቴኹም ጉጅለ እንድሕር እስላማውያን ክርስትያንን ብሓንሳብ ኮይኖም ምስኦም ክጥርነፍ እያ። ምስኦም እየ ጥርነፍ፣ ምስኦም ከዓ ንጋደል ኣለና። ኣብዚ ዳውን እዩ ወላ ኣኬባታት ድዩ ምስኦም ኮይና ኢና ንሕልፎ ዘለና። እቶም ኣስላም ውሑዳት እዮም ኣብኡ፣ ብቁፅሮም ውሑዳት እዮም። ንሕና ውሑዳት ኢና። ኣበይ ኣለኹም ኣንቱም ኣስላም እንታይ ደኣ ኢኹም ክብሉኻ ከለዉ ፅፍርኻ ትኣቱ። ሰው ትብል ድሕሪኡ ኣብ ካልእ ሓሰውሰው፣ ገለ ኣብ ካልእ ከም ዝዝንብሉ ትገብሮ። ትግረ ይትሃገየኒ፣ ትግረ ተሃገ ትብለኒ مع احترامي لك ትግረ ይትሃገየኒ፣ إلا لغتنا እንየታ وأنا باقي تهاجيت። تسلم، تسلم، رأيك مقبول. Thank you حبيبي. መርሓባ፣ ኣብሽር። ሳና ሳሚ ናባኻ ክድውል እየ፣ ዳሕራይ ከኣ ናብ ከሊም፣ ከሊሞ መን እዩ? ከሊም ናስ ላይገድም። ናባኻ ከኣ ክድውል እየ፣ ጠዋል። ናብ ክልቴኩም። ሕጂ ሳና ሳሚ ቅድሜካ ነይራ፣ ኣብኣ ክድውለላ እየ። ሳና ሳሚ ኣለኺ ምሳይ ኣብ ባዳማይ ዶ? ክርእየኪ እስኪ። ሳና፣ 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 ሳና። ኣዋልድ ከምዚ የድልየና ኣሎ ዛት። ኣይወ ረኺበኪ ኣለኹ፣ ይድውለልኪ ኣለኹ። ሄሎ ወዲ ሓጂ። መርሓባ ጓል ሳሚ። ከመይ ደሓን ዶ? ሰላም እዩ ሰላም፣ ብኣኹ ወገንከ? ጽቡቅ ጽቡቅ፣ ኣማን እዩ፣ ኩሉ ኣማን እዩ። ስማዕ እንዶ፣ እንታይ ኢኹም እዚ ናይ ኣጋዝያን እዚ ተስፋጽዮን ድዩ ዋላ ገለ ሽሙ? እዚ ተስፋጽዮን ንኩሉ ክርስትና ድዩ ንኩሉ ሃይማኖት ናይ ክርስትናን ሃይማኖት እዚ ቋንቋ ትግርኛን ዝውክል ኣይኮነን። ስፔሻሊ ኣብ ኤርትራ ኩላህና ንቃወሞ፣ ንሕና ኤርትራውያን ኢና። ተረዲካኒ? ሕጂ እዚ ንቲኦም እቶም ኣጋኣዝያን፣ እዚ ናይ ኣጋኣዝያን ዝበሃል ካብ ትግራይ ዝመፀ እዩ። ናይ ትግራይ ወኪሉ ዝመፀ እዩ። እዚ ተስፋጽዮን ትብሎ ዘለኻ እንድሕር ርኢኻዮ ናቱ ቪድዮታታት ይብል፣ ኣነ ኤርትራዊ መን ኢልኩም፣ ኣነ ትግራዋይ እየ እዩ ዝብል። ኦኬ፣ እዚ ክትፈልጥዎ ኣለኩም ቀዳምነት። ንሕና ኸ ኤርትራውያን ከኣኒ፣ ኣነ ተቃዋሚት ኣይኮንኩን፣ ደጋፊት እየ። ግን ኩሉ ግዜ ኣይትመርኮሱ ኣብ ናይ ኣጋእዝያን። ንሕና ኣብ ኤርትራ ኣጋእዝያን ዝበሃል የብልናን። እዚ ክትፈልጥዎ ኣለኩም። ንሕና ኤርትራውያን ኣስላምን ክርስትያንን ትውክል ዓዲ ኣላትና። ኣብ ኤርትራ ሓደ ኮይንና ናጽነትና ኣምጺና፣ ወሓደ ኮይንና ከኣኒ ንነብር ኣብ ኩሉ ሃገር፣ ኣብታ ኤርትራስ ኣብ ኩሉ ዓድታት ማለት እዩ። ሕጂ እዚ ናይ ኣጋእዝያን ብዙሕ ኣይትብልዎ እየ ዝብል ኣነ፣ ብዙሕ ኣይትመርኮስሉ። ለኖ ኣጋእዝያን ናይ ትግራይ እምበር ናይ ኤርትራ ከም ዘይኮነ ክትፈልጡ ኣለኩም። ካልኣይ እቲ ናትኩም ተቃወምቲ ኢለ ኣነ ንምንታይ ትቃወሙ ክብለኩም ኣይክእልኒ። ኣብ ኩሉ ዓለም ተቃዋሚ ኣለዋ ሓንቲ ሃገር፣ ተቃዋሚን ደጋፍን ኣለዋ። እቲ ተቃዋሚ ክቃወም ናቱ መሰል እዩ፣ እቲ ደጋፋይ ከዓ ክድግፍ ከዓ ናቱ መሰል እዩ። ሕጂ ኣነ እቲ ኣስላምን ክርስትያንን ሓደ ሓደ ኣለዉ የሕዋትና ሙስሊሚን፣ ነቲ ክርስትያን ብዙሕ ይምርኮስሉ፣ ክርስትያን ከምዚ፣ ክርስትያን ከምዚ። እዚ እንድሕር ርኢኹሞ፣ እዚ ክርስትያን ኣህሊ ኪታብ እኳ እዩ። ድሕር ብዓረቢ ትፈልጦ ኮንካ ረብል ዓለሚን ደውረዶ፣ እግዚኣብሔር ደውረዶ ባይብል እዩ። ቁርኣን ኣውሪዱ፣ ብሉይ ኪዳን ኣውሪዱ። እዚ ሰለስተ መፅሓፍቲ ናበይ ከተብልዎ ደልዮም? ንምንታይ እቲ ረቢ ደውረዶ ኪታብ ክትነፅግዎ ትኽእሉ ትደልዩ? ኣይትንፀግዎ። እቲ ክርስትያን ከዓኒ ክነፅግ እዩ። እንድሕር ንሶም ትነፅጉ ኮንኩም ንሶም ከዓ ክነፅጉኹም እዮም። ባዕልኹም ተደይ ኣቕሪብኩሞም ንሶም ከዓ ክርሕቁኹም እዮም። ንምንታይ? ክርስትያን እኮኒ ተፈጢሩ ካብ ረቢ እምበር ተፈጢሩ ናይ በይኑ ኣይወፀን። ተረዲእካኒ? ንሕና ከዓ ኤርትራውያን ካኒ ክርስትያንና ኣስላምና ሓደ ኢና። ዝፈላለየና ይብልና። እሱ እዩ ከዓ ንዓና ስጋብ ሕጂ ኤርትራውያን ኣቢሉ። ተረዲእካኒ ወዲ ሓጂ? እወ። እዚ ናትካ ምቅዋም ናትካ መሰልካ እዩ ክትቃወም። ግን ሃይማኖት ኩሉ ግዜ ኣይትመርኮሱ። ሃይማኖት እኮ ናይ ግሊ እዩ፣ ሃገርካ ናይ ሓባር። እዚ ክትፈልጡ ኣለኩም። ኣነ መብዛሕትኡ ይሰምዖም እየ ወዲ ሓጂ ኣብዚ ናትካ ማራ እዮም ኣብዚ ናይ እስልምና በቃ ክርስትያን ክርስትያን። እቲ ክርስትያን ኣብቲ ቁርኣን የለን ድዩ? ቁርኣን ፅቡቅ ጌርካ ኣንብቦ በሎ ነቲ ሙስሊም ድሕር ንክርስትያን ዝፀርፍ ኮይኑ። ፅቡቅ ጌርካ ኣብቲ ቁርኣን ሲ ኣህሊ ኪታብ ድብል ኣሎ ድዩ የለን በሎ። ተረዲእካኒ? ክምልሰልኪ ሕጂ ኣነ ኣብ እቲ ኩሉ ዝበልክዮ እየ መልሰለይ። ተማም። ኣይ ምሳይ ፅንሒ። ሓፍትና ሳና ካብዚ ዝሰማዕኩማ ኣነ ሕጂ ከም ወዲ ሓጂ እየ ክምልሰልኪ፣ ንኩሉ ኣይውክልን እየ መጀመርታ። እየ ደሓን መልስ ንስኻ። ሕጂ እንታይ ኣሎ መሲሉኪ ሳና ሓፍትና፣ ኣነ ብጣዕሚ መጀመርታ የመስግነኪ። ምክንያቱ እዚ ኤርትራውያን ካብ ኮና ደጋፋይ ይኹን ተቃዋሚ ይኹን መሰሉ ክህብ ፅቡቅ እዩ። ክቅበሎ ኣለካ ከዓ። ሕጂ እንታይ ክብለኪ፣ ናይ ተስፋፅየን ፈሊጥናዮ ኢና፣ ግን ተስፋፅየን ኤርትራዊ እዩ፣ ኤርትራዊ እዩ። ግን እንታይ እዩ ዝብል ዘሎ? ትግራዋይ እየ ክብል ከሎ ተስፋፅየን ኣነ ኢሉ ተስፋፅየን ኣነ መንነተይ ትግራዋይ እዩ፣ ግን ዜግነተይ ኤርትራዊ እዩ እዩ ዝብል። ዜግነትን መንነትን ፈላልይዎ እዩ ዝብል። ከምዚ ህዝባዊ ግንባርን ህግደፍን ማለት እዩ። ሕጂ ተስፋፅየን ኤርትራዊ እዩ፣ ተጋዲሉ እዩ፣ ከዓ ተጋዳላይ እዩ፣ ኤርትራዊ እዩ፣ ኣፃሪናዮ ማለት እዩ። ኤርትራዊ እዩ፣ ግን ዝበዝሕ ሰብ 96 ሚእታዊት ልኡኽ ናይ ኢሳያስ ኣፈወርቂ እዩ እዩ ዝበሃል። ሕጂ እቲ ዝበሃል እዩ እቲ ሓቂ ማለት እዩ። ሕጂ ተስፋፅየን እወ ተስፋፅየን ሕጂ ኣብዚ መደበይ ኣብዚ መደብና ዝገለፅናዮ ወይ ከዓ ዘበልናዮ ከም ኣብነት ኢና ኣምፂናዮ እምበር ተስፋፅየን ፈሊጥናዮ ኣለና እንታይ ከም ዝኾነ ዕላምኡ። ንሰብ ከናቁት ንሰብ ሰላም ከስእን እዩ እቲ ቀንዲ ዝሰርሓሉ ዘሎ። ግን ንሕና ከ ንሕና እውን ጉጅለ ንገብር ኣለና። ንሕና እውን ጉጅለ እንድሕር ጌርና እቲ ንባዕሉ እቲ ክርስትያን እንድሕር እዚኣ ጉጅለ ናይ ኣስላም ጥራይ እያ፣ ኪድ እስኻ የለኻን እንድሕር ንብሎ ኮይና ንሕና ንሱ ናብ መን ክኸይድ እዩ? ንሱ ወይ ናብ ተስፋፅየን ክኸይድ እዩ፣ ወይ ካብ ናብ ስመር ፍትሒ ክኸይድ እዩ፣ ወይ ከዓ ናብ ገለ ገለ ማእለያ ዘይብለን። ሕጂ ኣነ በዚ ኣጋጣሚ ንዓኺ ከማን ኣብታ እንታ ሽሙኺ፣ ያኒ ንስኹም ትሕሹ ትድግፉ ዘለኹም ካብዚ ረኣያ ናይ ወዲ ሓጂ እየ ዝብለኪ። ንስኹም ትሕሹ፣ ምክንያቱ ንስኹም ሓደ ጉጅለ ህግደፍ ንዑ ኢኹም ትማጎቱ ዘለኹም። እዚ ኣብዚ ዘሎ መንእሰይ ግን ጠፊእዎ ኣሎ። ንመን እዩ ክቃወም፣ ምስ መን እዩ ክኸውን፣ ኣንፈቱ ስሒቱ ኣሎ። ኣከለጉዛይ ድዩ ክኣቱ ዋላ ሰራየ? ሰራየ ድዩ ገዲፉ ድዩ ናብ ሰንሒት ክኣቱ? ሰንሒት ገዲፉ ናብ ደንካልያ ርእሱ ተበፅቢፅዎ። ሕጂ ከዓ ጉጅለታት እንዳበዝሓ እምበር እናፀበባ ንመፅእ የለን። እዚ ከዓኒ ንሕና ንሱ ይኹኑ ወይ ድማ ንህግደፍ እቲ ቀንዲ መሳርሒ ናቱ እዚ እዩ። ሕጂ ናብ ኢሳያስ እንድሕር መፂና ትግራዋይ ክብል ከሎ ትግራዋይ ክኸውን ይኽእል እዩ መንነቱ። ንባዕሉ ኢሳያስ ኣፈወርቂ፣ ንባዕሉ መስፍን፣ እዚ መን ዝብሎ ሓጎስ ዲሻ፣ ንባዕሉ እዚኦም፣ ንባዕሎም እዚኦም ካባይ ውሰድያ፣ ወላሂ ዘይፈልጥ ሰብ ይፈልጦም እዩ። ምክንያቱ እሶም ንባዕሎም ተጋሩ እዮም። ኣነ ሕጂ ሳና ሓፍተይ ሊንክ ክሰደልኪ ሓሶት ኣይፈቱን እየ። ወደሙኡ ጀማይካ ዝተዛረበ ኣሎ። ሓንሳብ እሞ ሓንሳብ ወዲ ሓጂ፣ እዚ ተስፋፅዮን ርኢኻዮ ሓንቲ መዓልቲ ኣብ እስራኤል ከይዱ ኣኼባ ገይሩሎም እዞም መንእሰያት ርኢኻዮ ዶ ዋላ ኣይረኣኻዮን? እወ። ንምንታይ ከምኡ ገይሩ ትፈልጥ? ገንዘብ እዚ ኣነ ናይ ኣጋኣዝያን፣ ንሕና ኣጋኣዝያን ኢና፣ ትግርኛ ናትና ክብል ኣለዎ፣ ክርስትያን ናትና ክብል ኣለዎ እንዳበለ ካብዞም መንእሰያት ገንዘብ እዩ ዝሰርቕ ነይሩ። ተረዲካኒ? ኣብቲ ሓደ ዓዲ ከይዱ ከምኡ ገንዘብ ይምልጥጥ። እዚ ናይ ነብሱ ጥቕሚ እዩ ዘለዎ እምበሪ ንኤርትራ ድውክል ዋላ ንእስያስ ድውክል ኣይኮነን። ሕራይ ብዛዕባ እስያስ ከዓ ስምዓኒ፣ እስያስ ተቃላሳይ ተጋዳላይ ዋላ ትግራዋይ ይኹን ዋላ መንደፍ ይኹን ንሕና ንኣምነሉ ኢና። ንኤርትራና ስጋብ ዛ ሕጂ እዚኣ ክብረትና ሓልዩልና ደሎ። ብምንታይ ግን ትድግፍዮ ሳና ሓፍተይ? ሳና ሓፍተይ ንምንታይ? ስምዓኒ ስምዓኒ ወዲ ሓጂ ኣወዳእኒ እሞ ኣወዳእኒ ኣወዲኤካ ምሽ ናትካ ዘረባ ኣወዳእኒ። ሕጂ እዚ ናይ ውልቂ እንድዩ። ኣነ ደጋፊተ እሳ ናትካ ክትቃወም ናትካ መሰል ኣሎ ካ እዩ። ኦኬ እዞም ኣብዚ ዘሎ ደስ ምበለኒ። ንምንታይ ትቃወም ኣለኻ ክትብልኒ ደስ ምበለኒ። መሰልካ ኢኹ ትቃወም። ኖ ኖ፣ ንምንታይ ትቃወም ኣለኻ ኢልካ ክትሓተኒ ይምልሰልኪ እያ። ንስኺ ግን ትምልስለይ ንምንታይ ትድግፍ ኣለኺ ተኢለኪ? ኣነ ኣስለን ድድግፍ መንግስተይ ድድገፍ ኣይኮን ይድግፈኒ እምበር ኣይድግፎን እዩ። ተረዲካኒ? ይግደፍ ይድግፍ እምበር ኣይድገፍን። ብምንታይ ይድግፍ ይግደፍ? እስኹም ኢኹም ትድግፍዎ ዘሎ። ኖ ኖ ኖ ኖ ኖ፣ ንሱ እዩ ድድግፈና። ወላሂ ብኣኩም ጠጠው ኢሉ ከም ዘሎ ከዓነ ከበስረኪ ደሊ ብሳና ሳሚ። እዚ ናትካ ኣተሓሳስባ እዩ ወዲ ሓጂ፣ እዚ ናትካ ኣተሓሳስባ እዩ። ይግደፍ ይድግፍ እምበር ኣይድገፍን እዩ። እዚ ፈቲኻ ጸሊእካ እዚ ክትፈልጦ ኣለካ። እቲ ተቃዋማይ ድብሎ ደለኹ ኣነ ተቃዋማይ እዚ መንእሰያትና ኣነ ኤርትራዊ ኢኻ ስኻ ሓወይ ኢኻ ወላ ተቃወም ጽባሕ ንግሆ ንስኻ ተልዕለኒ ኣነ የልዕለካ። ሓደ ጓና መጺኡ ኣየልዕለካን እዩ። ወላ ተቃወም ሓወይ ወዲ ዓደይ ኢኻ። ተረዲካኒ? ኩሉ ግዜ ኤርትራዊ ነንሕድሑ ወላ ተቃዋማይ ይኹን ኣነ ሓወይ ምዃንካ ኣይርስዐካን እዩ። እሞ ኣሕዋተይ እናመቱ ኣሕዋተይ እናመቱ ሳና ሳሚ ትስዕስዕ እንድኺ ዘለኺ ምስ ሄለን መለስ ምስ ወዲ ትኹል ኣሕዋተይ ኣብ ባሕሪ እናመቱ። ይስዕስዕ ናተይ ወይለከ ኣብ ባሕሪ መይቶም ንጥቕሞም ኢሎም እዮም መይቶም። እሞ ኣሕዋትኪ ደይኮኑን ሳና ሳሚ ኣሕዋትኪ ደይኮኑን? ስማዕ ወዲ ሓጂ እስኻ ምሽ ሙስሊም ኢኻ? ኣልሓምዱሊላህ። ሙስሊም ዲኻ ወላ ኣይ ሙስሊም? ኣልሓምዱሊላህ። ሙስሊም ኢኻ ምሽ? ሙስሊም እየ፣ ሱኒ ሙስሊም ኣልሓምዱሊላህ። እታ ዑምርኻ እታ ስማዕ እታ ዕድሜኻ ኣብ ከብዲ ኣዴኻ ከሎ ጽሒፍዋ ሕየትካን ሞትካን ኣብዛ ዱንያ እንታይ ከም ተጓንፈካ ምሽ ረብል ዓለሚን ጽሒፍዋ ናትካ? ኣነ ከኣ ምስለ በታ ናትኪ ክመጸኪ እንቲ ዘይትደፍዕኒ ነርኪ ሳና ሳሚ መን ምቀተለኒ? Listen to me, listen, listen ወዲ ሓጂ ሞት ዲብ ዐድና እንዴ ንሕና ከምሰሉ ሐሳብ ዐለ ዲቡና አይ ነፈር ያኒ ከመ ለህለዩ ዓይሽ ያኒ ሽሎ ነፈር ኣብ ዲቡና ዓይሽ ወሰላም ዓይሽ ዐለ ላኪን ምነ ዐድ በረ በቀት ፈግር ለዳም ገብእ። ከጠይ ተስፋጽዮን ተስፋጽዮን ክንቃትለኩም ትቤሌና ንሕና ከማን ናትና ናይ ሙስሊሚን ደውዴና ንቃትለካቱን ይበሉ እሊ ለእትሓድ ለሀላ ባህለቱ ክኒት ለእትሓድ ለሀላ ወላ ለመሲሒን ማ ሓቆክን ትብሎም ያኒ ምሴው ልጠርነፉ ዲብካት ለአኑ እንተ ሓቆ ናትካ ትወዴ ወአና ናይ ሙስሊሚን ተላ ነፈር ያቴን ጊስ ምኘ ሪም ምኘ ትብሉ أنا بدير መስለና ዐለ ክኒታት ላኪን ማ ምኑ ፋኢደ ርኤካሁ ምን ገቢ እትሓድ ኢለ ወዴካ ነና ምስል ሓውካ ትትቃተልቱ ያኒ ተቃተሉ ተቃተሉ መጽዒተና። ምን ለመስለከ ነፈር ያኒ አባ ሐተ መረት ለሐስበ ወያኒ ሙምክን ተስፋጽዮን መጽእ ንሕና አጋዜናውያን ንሕና ወክኑ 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 ህቱ ሙምክን ያኒ ረአዩ ሀይብጸንሕ ፋህምካኒ ሙምክን ያኒ ከም አንፋር ፈለው ኩሉ ደው ቀድር ፋህምካኒ አኪን ያኒ 90 ምን 100 አዳም ያኒ እለ ሐሳብ እንከበት አቡ ገይስ ማለት ይገባል። ወላ ምስዮ እንደ ገባ ዓይነት ፌስቡክ ድባ ያኻነት ንሕና ምስካ ኣለና ወሊ ልበልዎ እምበር ኣብ ጋሌካ ዲባ ሪያሊቲ እንደመጽእካ ላኪን ሓንቲ ግዜ ደው ይቀድሩ። ንሕና ሙምክን ንብሉካ ያኒ ከም ምን ምእት ትገብኡ ለመሲሕን በትያለኹም ትብሎም ድሌካ 50-50 ንብሉካ ላኪን ሙ 50-50 ገባ ኣብ ጋሌካ 50-50 ወላ ማ እንደተሓደው ወላ ማ እንደጀመዓው ሓንቲ ግዜ ደው ይቀድሩን ላኪን ንሕና ኣብ ራእይና ንዓዳም ሰላም ግልዕሽ ጋር ንገብር ዩናይትድ። እትሓድ እትሓድ ሰኒቱ ላኪን ያኒ ምስል መን ተትሕድ በይንከ ሐቆ ገባካ ለወጠን በይንከ ይኮኒን ለህሌከ ዲበ ህቶማ ሐቅ ብዲቦም እተ ወጠን ምግት ኢደዮም እንተ በይንከ ህቶም ድብ አርድ ጥዑም እንደገሰው እንተ በይንከ እንደ ቃተልከው እንደ ቤልካ ለአርድ አምጼካሃ ንበል እንተ ግትሕከምቱ በይንከ በይንከ ግትሕከምቱ እንተ ከምሰል እስያስ ለወድዩ ለሀላ። በይንከ ደይገብኣሲ። እስያስ ሙፈትሕቱ እስያስ ሙፈትሕቱ ምወዴካ ለሙስሊሚን ቀደም ቀደም አምጽኦም ኩሎም ለበዝሑ ሚኒስተራት ሙስሊሚን ቶም አገሰዮም ላኪን እስያስ ለሸቁ ለሽቁል። Yep, both of them, yeah? أنا أقول عداوتنا يا حاوية لا. ዐዳወት ናይ ሓወይ ለመጸኒ ፈተ ዲባ እግል ለትሕድ ብዲቡ፣ ላኪን ምስል መን ለትሕድ በይኑ ለሙስሊም እጅትማዕ በይኑ ሐቆ ገብአ ለእርትርያ ናይ እስሌማይ በስ ገብእ ሌት፣ አው ለክስቴናይ ሐቆ በይኑ ለትሕድ ለእርትርያ ናይ ክስቴናይ በስ ገብእ ሀሌት። እቶም ንብሉካ ለጉልካ ንጸርግፈካ እቲ ትሸቀቡን። ሐቆቱ ከምሰሉ ቤለቶማ ለመሲሒን ዘብጥዎ ለሙሴና ኢላ ንብሎ ወናይ ልቦም ትብሉኑ ብዙሓም ናይ ልቦም ሓታ ኣነ ናይ ልቤ ረቢ ለኣምሮ ይተኣምረኒ እንተ። ክትረ ላይፍ ተሃጌኮ ናይ ልቤ እንተ ክተኣምሩ ይኮኒ። ናይ ልቤ ናይ ልቤ ምስል ሲቼ ለትመየኮ ዲባ ሲቼ ክንረ ክኒቱ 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 ክልበላካ ተሓዘኒ ላ። እቱ ኻስ ኣባንካት ላኪን ምና መስለካ ወዲ ሓጂ እሊ ንሕና ናይ እስያስ ዲና ለሙን ፋምካ። ያ ዞል ናይ እስያስ ንሸቀለና ንሕና። እስያስ ለመፍተወቱ ቡ ንሸቀለና። ወዲ ሓቢብ ዲና ለሙን እሱ ያኒ ኸላስ እላ ድንያ ገይስ ምና እንደላ ያኒ ምና ስልጣን ከረ ምን ገቡ ኩይኩ ግላ ዱንያ የላ ረይካ። ኣነ ግሊግስ ይሓዝዩኒ ብቀደም ዓመ ብልሌኮ እስያስ ዝብለ ውቃትና ግልሙት ማዳዩ ሌሽ የሙት እግል መይት እግል መን ግለሙት መይት እግልና ግለሙት ተሓቆ ሞታ እግልና ሕድ ግለ ቃትልቱ ምትብል ሌካ እንተ ሓማሴን ግናብ ግሩት ወከለጉዛይ ግን ንጽበጣት ኣሪ ዝብሉ ለው ወሓውየ የኒ ንሕና ግን ንጽበጣት ዝብሉ ለው እሳት ብሕት ወላዓት ይወላዓት። ከልዩ እስያስ ሽውያ ዝግ ልበል ዝግ። ኣዘ ግልሙ ተረቡና ስክ ለተፉግል ኣዳመሊ ከልዩ የቅዑድ ፊ መካን። ምላ መስለካ ሓቢቢ፣ ሓተ ዲብ ስልጣን ለህለ ነፈር፣ ያኒ፣ ዘይ ንዛም ቀዛፊ ርአ ወላ ኣሳድ ርአ፣ ኩሎም ኣይ ሓክም፣ ያኒ፣ ዲክታተር ነፈር በደን ለህለ ርኤካ ሌካ፣ ዓድ እንደላ ከማት ኮይስ። በስ፣ ኣነ ብለካ ኣለኮ ማሚ። ኣነ ብለካ ኣለኮ፣ ሪጎ ስምዓኒ። ኣነ ዋላ ብለካ ኣለኮ፣ ኣይ ዲክታቶር ቁምቡላ ዙርያ ብዲቡ፣ ቁምቡላ ቀባኢልያ ብዲቡ፣ ላ ቁምቡላ ትላ በይና ካርያቱ። ኣምር ሌካ፣ ዶላ ለንትሄል ኣምረ ለነፍሱ፣ ከምሰል ቀዛፊ እንደ ለንትሄ ረኣያ፣ እሊ ናይ ዕራቅ እንደ ሰዳም ሕሴን እንደ ነፍሱ ከም ገርብ ረኣያ እሞ ወደ ለቁምቡለት ተክስዋ ሐቅዋ። ለቁምቡለት ከም ተከሰት የኒ ሐቆሁ ከም ይሰክብ ትወዴካ። እግሉ እንደ ሞታ፣ እግሉ ትዘክር ትወዴካ። እግሉ ከም ዘክር ትወዴካ። ወእግል ተክስዎ ዲብካቱ እስያስ ቀርበት ሌት ናይ ኣላሁ የዕለም። እግል ግረብ ገብአ ምን ገቢ፣ ያኒ፣ ኸላስ እግል ተኩሳቱ ወድብሕት ግንቅነሱ። በስ ማቱ ትላ ኣነ ትላ፣ ኣነ የኒ ምግሪ ዴት መስለካ። ኣነ ሐቆ ድብሕት ቀንጸው የኒ ትላ ኣልማንያይን ደገሴኮ እብል ቪድዮ ናይ ፌስቡካት እንደርእዮም ወእንደ እብሎም ወዓጀት ኣካን ግሩም እንዳምጽኤኮ ኸላስ ተዓዛባ ይገቢ። ቅኒት ግልሚ መይት ለይኮ ብዘይ ነፍዕ ሓጀ ኣክላና ምኑ በዲር። መስለካ እሊ ወላ ግን በለካ ወዲ ሓጂ እሊ በረ ህላ ኩሉ ዲብ ኢሮብ ለላ ዲቡ كلام الناس بتتصل ዲብካ። ይምሰለካን እኪድ ሓጀት ሳደፈት እንደ ቤልካሁ ኤርትርያ እንደ ጌሳ፣ ያኒ፣ እልግል እዩ ፋመይ ካላ። እሊ ነፈር እሊ እሙ ወአቡሁ ወሐዉ ውላዱ እንደ ሓድጋ እንደ ሃርባ ዲብ ኢሮባ ዓይሽላ። ሰላም እንደ ለዓይሽ ድብላስ እኪድ ግል ረግ ላቅብልካ የንቀብሉኒ። ሶሻል ሜድያ ላኪን ኩሉ መረት ሜድያ ትዳም ጠረጴዛት እንደ ገሳ ድልየቱ ግል ተሃገ ንሕና ክን ሊድየት ንሕና ክን ንግባቱ ተስፋጽዮን ትሪኦ እንደሌካ ሙ ግለ ዓረቢ ግለ ህግያ ልትሃገ እንደላ ርኤካ ሌካ ሶፍቲ፣ ያኒ፣ ለሃፈት ግለ ሃፈት ገብእ ኮንፊደንስ ለበደ። ተስፋጽዮን ናይ ጉሩሽ ቱ፣ ተስፋጽዮን ምባልዕ ቱ ተኣምር፣ ተስፋጽዮን ናይ ኢሎም መረድ ናይ ኤርትርዩን ለህለው መረድ ናይ ኤድስ ለብድዮም ጉሩሽ ናዮም ባልዕ ቱ እግሎም ግንንድኦ እንደ ቤለ ምስለ ሙነዘማት ተዓሉ ተሓት በዓል ለጉሩሽ እሉ ባልዓ። እሊ ነፈር እሊ ዘመን ሐዲስ ግለ ተኣምኖም ብለ ሓጀት ለማጽኦም ለው ጉሩሽ፣ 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 ጉሩሽ ተልቡ። ሓቲ ግል ቀይር ይቀድርኒ፣ ግል ትሃገ፣ ከም ሰለዳም እኮ ዓዲ ግል ትሃገ ይቀድርኒ። ትርእዮ ብሓቲ ክሊፕ ቪድዮ ወደ እንተህላስ ግላበት፣ ግላበት፣ ከም መረት ያዕኒ ረእሱ ለሓንስስ ትርእዮ ወሊ ዓዲ ልትሃገል ለሊ ነፈር ሜድያ ቱ፣ ሜድያ ልትሃገል ኣብ ኣካል እንደ ጌሳስ ያዕኒ፣ ጀማዓት ግል ምራሕ ወጀማዓት ነጸብጠ ግልእትን ካን ሓስብ ነፈር ሓስብ ይቀድርኒ። ላኪን ዕንደ ነሃያ ስምዓኒ፣ ይቀድርኒ እንደ ቤና ቱምክን ይበል። ለርሳለት ፊ ነሃያ ለርሳለት ኣብጽሓያ ልነፈር። ለርሳለት ጌሰት ሊ። ያ ሓቢቢ፣ ንሕና ምን ላመስለካ ወዲ ሓጂ ሓተ ያ ዞል ድብ ኣልማንያ ብለካ ኣለኮ፣ ኣጋዝያን ዓደድ ኣለቦም ንብለካ ኣለኮ። ወንሕናማ ኣለዎም ለወድዎ ላለው ሊደው። ላኪን ምስላ መሲሒን ለድብ ኣለዉ ለትሓድ ሊ ተመጹ ግል ተስፋጽዮን እዩ ተቀትሉ። ተስፋጽዮን ኣስሉ ማ ግልክና ቃንስቱ፣ ግልካ በይንካ ስሌማይ ግል ሊደካ ትጠርንፈካ ወመሲሒ በይኑ ግል ልግባ። ክኒ ዝል ሓዘል ሃላቱ። ሓቆ ወላ ወዴና ግሉ የተ ግለ ስተፊቱ። ግለ ስተፊት ተኣምር ሌካ። ኣይ። ኣልማንያ ብለካ ለኮ ጁጆ ማጁጆ ክብትል። ወዲ ሓጂ ሓቢቢ ምላ መስለካ ኣለ ትብል ንሕና፣ ያኒ፣ ኩልና ኣወል ንሕና ለሙስሊሚን ርኢካ ሌካ፣ ያኒ፣ ሓተ ክልመት يعني حتى كلمة تقلنا جمعنا فهمي كلا، حتى كلمة لكلمة لا إله إلا الله محمد رسول الله. شوف دي مكة دي كعبة سديس لسلم هلا استوى استقيم بلو من دل قدام ريكا وسط من حتى مرة. نحن حاجة ديانتنا لتمسك كن قد تمساعد الفار من دل قدام شهادتنا تسقط وتتأكد. ኣዛ ሓተ መረት ሓተ መረት ሓተ መረት ኣነ ክትሃገ ጽንሓኒ ዘ ኣስምዓኒ ዘ ኣነ ብትግርኛ ክዛረብ እየ። ትግርኛ ዘለኹም ክትፈልጡ ትሰምዑ። ተስፋጽዮን እወ ኣለኩም ትዋግእዎ ኣለኩም ከኣኒ ደድሕሪኡ ትኸዱ ማለት እዩ። እቲኦም መሃይም ማለት እዩ፣ ሓንቲ ኣፍልጦ ዘይብሎም በይኖም ዝኸዱ ኣለዉ ማለት እዩ። ግን ፈቲኹም ጸሊእኩም ንሕና ኣስላምን ክርስትያንን ኤርትራ ብክልቲኦም እያ ናጽነታ ናይ ህግደፍ ዝረኸበት። ናጽነት ህዝቢ ኤርትራ ዘይኮነ ናጽነት ህግደፍ ዝረኸበት ብሰንኪ እዚኦም ክልተ ጉጅለታት ክልተ ሃይማኖታት ማለት እዩ። ወሕጂ እዚኦም ዘብሉ ዘለዉ ኣነይ መጀመርታ ቅድሚ ንሃገር ምክልኻለይ ንሓወይ ክከላኸለሉ ዘለኒ። ኣነ ከ ክርስትያን ኣሕዋት ኣለውኒ ኣግሂደ ነግረካ ኣለኹ። ክከላኸለሎም እየ። ኣቦኦም ኣስላማ እዩ ኣዲኦም ክርስትያን እዩ። ጸቡቕ ኣነ ሕጂ እንዳ ናኮታቶም ክቀትለሎም ከለኹ ይቅበሉኒ ዶ ትብል? ይቅበሉኒ ዶ? ኣይቅበሉንን እዮም። ወንዳ እንዳ ኣቦኦም ከይኮኑ ድማ እቶም ኣኮታቶም ክደልዮም እንዳ ኣቦኦም ተኮይኖም ናቦኦም ንምንታይ ይመቃቅሎ እዚ ሰብ እንታይ ገበረ? ብዙሕ ክንዛረበሉ ይኮናን ሕጂ። ዋስል ሪጎ ሪጎ ዋስል። والله كمنا تبلا لك هذا. المهم يعني نفر ولا هتوم يحسبوا حساب يحسبوا. ክድውለልካ ሕጂ ከሊም ከሊሞ መንቱ ሓቆ ወጊያ ብካ አንሳር اتصل دي بلنا لا ኦሮ ብዙሕ ካትባ ግል የላ عشان نتصل فيه. اوكي اوكي طوالي. ሳና ሳሚ ከዓኒ ቅድሜካ ነይራ ንዓ ክድውለላ እየ መጀመርታ። حبيب ብካ ላ ትብሉ። والله انا من لا مثلك حتى قبل بلا قدر كما ولا بيلكو كانت كل مرة انا رأينا يعني دام رأيي في الفهم كان رأينا كل مرة نحن حتى يونيت انا يونايتد انا معياش يعني قلنا بنا فهم كان ليك واللبس نحن مو تقرا لها قطر ولا يعني كله ولا لا عرب نتاجدي ولا اللي ሳኒ ሳሚ ሕጂ ክድውለልከ። نحن حتى لجمعنا يونيت انا فهم كان ليك ኣብ ህይወት ሓንቲ ላይ ያፈላትና ሰብ ሰብ ደብሎ ቅንዕና ኩላትኩም ኣሕዋት። ኣይ في القربة كمان قد تصل دي ብሓንሳብ ኮይና ሓቢርካ ትነብራ ሃገር እያ። ኩላኩም ግላ ፍትሓት ይብኩም ትለ ፍርሳት ሓሙስ ኣዛ ብግልካ ብዙሕ ደቂቃት ሃብኮ ላኪን ምን ኣዘ ልተስል ሰዓት ሸሸለት 5 ደቂቃት ኣው 7 ደቂቃት ግል ሃቦምቱ ኣትመምካ حبيبي ሪጎ። خلاص حبيبي.